ሳፋሪኮም። መርሓባ፣ ኣህለ ወሳህለን፣ ሰላም ሰላም ንኩልኹም። እንኳዕ ብደሓን መጻእኩም። ሎሚ ምሸት ከዓኒ ልክዕ ከምቲ ኩሉ ግዜ ንገብሮ ብምኽንያት ዝኽሪ መበል 64 ዓመት ንምጅማር ብረታዊ ቃልሲ ህዝቢ ኤርትራ ኣመልኪትና ጋሻና ኮይኑ ዘምሲ ምሳና ከዓኒ ዶክተር ነጋሽ ዑስማን ካብ ኤርትራዊ ሃገራዊ ባይቶ ንዲሞክራሲያዊ ለውጢ ክኸውን እንከሎ፣ ምስቲ ንሕና ነዚ በዓል እዚ ከነብዕሎ እንከለና ገምጋም ናይቲ ኩነታት ኣብ ሃገርናን ከባቢናን ዘለዎ እውን ምስኡ ኣተሓሒዙ መግለጺ ክህበና ሎሚ ምሸት ምሳና ከምሲ እዩ። ብሓባር ኮይንና እውን ኣብቲ ዝቐርብ መልእኽቲ ወይ ትሕዝቶ ኣብኡ እውን ክንመያየጥን ክንዘራረብን ኢና ማለት እዩ። ደጊመ ንኩልኹም እንኳዕ ደሓን መጻእኩም። ኣብዚ ኣብ ዙም ዘለኹም ይኹን ወላ እውን እቶም ብፌስቡክ ትከታተሉና፣ ኣህለ ወሳህለን። ያ መርሓብ ቢክ ዶክተር ነጋሽ፣ ኣህለ ወሳህለን። أهلا، أهلا. أوكي، أولا تحية لكم وتحية للغرفة. الإخوة والأخوات الأعزاء. طبعا أنا يسعدني أن أكون ضيف هذا المساء في القلعة الوطنية التي أعتز بها كثيرا، وأشكر إدارة الغرفة على دعوتهم لي لأشارك مع إخوتي ومع زملائي، زملاء النضال، الهموم الوطنية المشتركة. حقيقة إنه في قامات وطنية كبيرة، مناضلين كبار، ناس أفنوا أعمارهم في هذا اليوم. كان الأجدى والأجدر بأن يتحدثوا هم عن هذه، في هذه المناسبة الكريمة، ولكن هي هذه فرصة للتفاكر ولتبادل الآراء، لقراءة كل واحد ما يراه في هذه المناسبة، ماذا الدروس التي ممكن نستلهمها في هذا الموضوع يعني. لذلك فليسمحوا لي هؤلاء المناضلين الكبار الموجودين بيننا، وإن شاء الله أتمنى أن لا أكون ضيفا ثقيلا عليكم جميعا إن شاء الله. هذا اللقاء يعقد عشية انطلاق الكفاح المسلح لشعبنا بقيادة رائدة نضالنا الوطني جبهة التحرير، ونحيي الذكرى 64 لانطلاقة ثورتنا المسلحة العملاقة التي فجرتها جبهة التحرير الإريترية بقيادة الشهيد الرمز حامد إدريس عواتي في ظل ظروف سياسية معقدة يمر بها الشعب الإريتري وما تشهده الدولة الإريترية من وضع ينبئ بأنها بانهيار وشيك وتدهور الأوضاع على كافة المستويات في إريتريا بفعل السياسات المدمرة للنظام الدكتاتوري القائم المتسلط، واضطرار عشرات الآلاف من أبناء شعبنا وخاصة الشباب منهم إلى الفرار بجلدهم من جحيم نظام هجدف بحثا عن ملاذ آمن. إن الشعب الإريتري الذي ضحى بكل غال ونفيس من أجل قضيته العادلة كانت تحدوه آمال عريضة في رؤية وطن ترفرف فيه راية العدالة والديمقراطية والمساواة والحرية، وكان شعبنا يدرك أن معركة البناء وتعويض سنوات الاحتلال التي دمرت الأخضر واليابس في إريتريا ستحتاج إلى جهود كبيرة وتضحيات إضافية، لكنه لم يكن في حسبانه أن بعضا من أبنائه سيخونون مبادئ الأهداف الوطنية النبيلة التي سقط شهداؤنا دونها، وليقيموا دولة بوليسية تذيق صنوفا من القهر والعذاب لم يشهدها حتى في عهود الاحتلالات المتعاقبة على بلادنا. إننا وإذ نحتفل بذكرى ثورتنا المجيدة حري بنا أن نقف طويلا عند معانيها النبيلة وأهدافها السامية لنستخلص منها العبر ونستمد منها القوة والعزيمة لمواصلة النضال حتى تتحقق جميع تلك المعاني والأهداف. ولا شك أن تحرير التراب الوطني الإريتري من الاحتلال الإثيوبي الغاشم كان من أولى أولويات نضالنا الوطني، إلا أن تحرير الإنسان الإريتري لا يقل أهمية بل يفوقه بأي حال من الأحوال عن تحرير الأرض، إذ لا قيمة لوطن يعيش مواطنوه محرومين من أبسط الحقوق الإنسانية. إن إريتريا اليوم بشهادة القاصي والداني تمر بمنعطف خطير، وأن الدولة الإريترية بعد مرور أكثر من ثلاثة عقود من التحرير أضحت مهددة بالتفكك والانهيار. وهذا الوضع الخطير الذي تمر به إريتريا يحتم على كافة الوطنيين الحادبين على حاضر ومستقبل وطنهم والأوفياء لأهداف ثورة سبتمبر المجيدة وشهدائها الأبرار أن يشحذوا الهمم ويشمروا عن السواعد للخلاص مرة وإلى الأبد من النظام الدكتاتوري البغيض وبناء نظام ديمقراطي بديل. وتتحمل الفصائل الوطنية المعارضة مسؤولية كبيرة للارتقاء بالعمل النضالي ضد نظام إسياس الدكتاتوري، وذلك بالابتعاد عن تضييع الوقت والجهد في تنافساتها العقيمة التي برهنت الأيام أنها كانت أحد أهم أسباب استمرار نظام إسياس المتهالك. إن جماهير شعبنا وقواه الحية في الداخل والخارج ونخبه الوطنية مطالبين بتصعيد النضال حتى تتحقق كافة أهداف ثورة الفاتح من سبتمبر المجيدة، وأننا على ثقة تامة بأن الشعب الذي صنع ثورة سبتمبر وحقق معجزة الاستقلال لن يعجزه إسقاط النظام الدكتاتوري وتحقيق التغيير الديمقراطي المنشود. والسلاح الأمضى للتصدي لمهام المرحلة هو توحيد الجهود وتمتين الوحدة الوطنية. فما نراه اليوم، هناك انقسام واضح في مكونات المجتمع الإريتري. هذا الموضوع يجب أن نوليه في أمسيتنا هذا نقاشا عميقا لنستخلص منه الدروس والعبر، ومن ثم كل يعمل من أجل ذلك في الموقع الذي يناضل فيه، إن كان مستقلا أيضا، هناك مواقع كثيرة يستطيع أن يؤدي الأمانة. ثم بعد هذه النقطة سنتحدث عن الوضع الإقليمي، لكن دعونا في البداية، يعني أنهي كلامي بالعربي في موضوع سبتمبر. لكن كيف نقرأ الوضع الإقليمي ولماذا الجهود الدبلوماسية التي قام بها المجلس ولقاؤه في إثيوبيا كان مثار نقاش في هذه الغرفة، وبلغني ما جرى من نقاشات بعد المؤتمر الصحفي الذي عقدناه. سنفتح الأسئلة والأجوبة وسنركز ما هو الحادث الآن في إريتريا وفي المنطقة المجاورة وفي إقليمنا وفي العالم عامة، وبماذا ينعكس ذلك يعني. لذلك أكتفي بهذا القدر كمدخل للنقاش، وإن شاء الله من خلال السؤال والجواب نقدر نعمق هذا الموضوع. ክቡራትን ክቡራን ኣሕዋትን ኣሓትን፣ ኣቐዲመ ኣብ ሃገራዊ ዕርዲ ዝኾነት ገዛ ናይ ሎሚ ምሸት ጋሻ ኮይነ ከቕርብ ኣዝዩ ደስ ይብለኒ። ስለዚ ድማ ንኣመሓደርቲ እዛ ገዛ ምስ ኣሕዋተይን ኣሓተይን ብዛዕባ ሓባራዊ ሃገራዊ ጉዳይና እሂን ምሂን ክንብል ዕድል ዝሃቡኒ ዕዙዝ ምስጋና ይብጽሓዮም። ርክብና ሎሚ ምሸት ድሮ ዝኽሪ እቲ ብመሪሕነት ሃገራዊ ቃልሲ፣ መሪሕ ሃገራዊ ቃልስና ዝኾነ ተጋድሎ ሓርነት ኤርትራ ምጅማር ብረታዊ ቃልሲ ህዝቢ ኤርትራ ምዃኑ እውን ፍሉይ ርክብ ይገብሮ። ኣብዚ ኣጋጣሚ እዚ ብዙሓት ሓርበኛታት፣ ብዙሓት ተቓለስቲ፣ ዕጽፊ፣ ኣዝዩ ተዓጻጻፊ ካብቲ ምናልባት ኣነ በታ ንእሽቶ ዓቕመይ ዘበርከቱ ከም ዘለዎ ኣዝዩ ይርድኣኒ፣ ኣዝዩ ዓቢ ኣኽብሮት ኣለኒ። ከም እዛ ሎም መዓልቲ ዝያዳ ንሳቶም እዮም ምናልባት ኣብኣ ክዛረቡ ነይሮም፣ ግን ደሓን ብሓፈሽኡ እሂን ምሂን ንብለሉ ምሸት ስለ ዝኾነ፣ ኩሉ እቲ ዘጋጥም ዘሎ ንባብና ከመይ ይመስል፣ ንኩነታትና ከመይ ኢና ንሪኦ ክንብል ስለ ዝኾነ፣ ስለዚ ሓደ ዝገልጽን እቲ ሓደ ዝሓትትን ዘይኮነሲ፣ ናይ ኣሕዋትን ናይ ብጾትን ናይ ቃልሲ መስርሕ ብሓንሳብ ኣኪብና ዘሎ መጠን፣ እቶም ከይሰልከኹም ካብ ምናልባት ገለን ካብ 60ታት፣ ገለን ካብ 70ታት ክሳብ ሕጂ ኣብዚ ቃልሲ ተጸሚድኩም ነዚ ቃልሲ ታተ ተብሉ ዘለኹም ዕዙዝ ምስጋናን ኣኽብሮትን ይብጻሕኩም እሞ፣ ስለዚ እታ ናተይ ኣብዚኣ ምህላዋ ኣይተብሉ፣ ኣይተነኣእስዋ። ምናልባት ካባኹም ዝመሃሮ፣ ካባኹም ክፈልጦ ዝግባኣኒ እውን ብዙሕ ስለ ዘሎ ማለት እዩ። ህዝቢ ኤርትራ ኩላትኩም ትፈልጥዎ፣ ኩላትኩም ከም ዝነበርኩሞ ንሎሚ መበል 64 ነቲ ብተሓኤ ብመሪሕነት ጅግና ጀጋኑ፣ ብመሪሕነት ጅግና ኣብነታዊ ተቓላሳይ ስዉእ ሓምድ እድሪስ ዓዋተ ምጅማር ብረታዊ ተጋድልኡ እንዝክረሉ ዕለት፣ ብሰንኪ ኣዕናዊ ተግባራት ስርዓት ህግደፍ ኣብ ኣዝዩ ዝተሓላለኸን ጽንኩርን ኩነታት ኣብ ዝርከበሉ፣ ማለት እዩ፣ ህዝብናን ሃገርናን፣ ሃገረ ኤርትራ ኣብ ደንደስ ሓደጋ ምብትታን፣ ኩሉ መዳያዊ ኩነታት ሃገርና ኣብ ዓሚቕ ምንዋጽ ብምርካቡ ዓሰርተታት ኣሽሓት ካብ ህዝብና፣ ብፍላይ ድማ መንእሰያዊ ሓይሊ፣ ካብ ገሃነም መላኺ ስርዓት ኣምሊጦም ክዕቆብሉ ናብ ዝኽእሉ ሃገራት ክስደዱ ተገዲዶምሉ ኣብ ዘለውሉ ህሞት ኢና ነብዕሎ ዘለና። ህዝቢ ኤርትራ ፍትሓዊ ጉዳዩ ንምዕዋት ሰብ ዘይብል ዋጋ ከፊሉ እዩ። ድሕሪ እዚ ታሪኻዊ ዓወት እዚ ሓርነትን ፍትሕን ዴሞክራሲን ማዕርነትን ዝሰፈና ሃገር ንምህናጽ ህዝቢ ኤርትራ ዓቢ ባህግን ትጽቢትን ነይርዎ። መስርሕ ህንጻ ሃገር እውን ከቢድ ዋጋ ይሓትት ምዃኑ ብምርዳእ፣ ህዝቢ ኤርትራ ኣሰራት መዋእል ሰንሰለታዊ መግዛእቲ ብምምሓውን ሃገር ንምህናጽ ካብኡ ዝጥለብ ንዋታውን ንያታውን ኣስተዋጽኦ ንኽገብር ድሉው ነበረ። እንተኾነ ግን፣ ካብ ከርሱ ዝወጹ ደቁ ነቲ መስዋእቲ ጀጋኑ ዝተኸፍለሉ ዕላማታት ሰውራና ጠሊሞም፣ ኣብ ሃገርና ጨካኒ ስርዓት ብምቋም፣ ኣብ መዋእል መግዛእቲ ርእይዎ ዘይፈልጥ ግፍዕን መከራን ክወርዶ ፈጺሙ ትጽቢት ኣይነበረን። ዝኽሪ ምጅማር ብረታዊ ተጋድሎና ኣብ እነብዕለሉ እዋን፣ ብዛዕባ እቲ ሰውራና ዘማዕድዎ ዝነበረ ልዑል ዕላማታት ተመሊስና ክንርኢን፣ ካብኡ ትምህርቲ ብምቕሳም፣ ክሳብቲ ዝተረፈ ዕላማታት ሰውራና ንምምላእ እነካይዶ ዘለና ቃልሲ ዓቕምና ክብ ኣብ ምባልን ደራኺ ክኾኑ ይግባእ። ልክዕ እዩ፣ እቲ ቀዳማይ ዕላማ ቃልስና መሬት ካብ ኢትዮጵያዊ ጎበጣ ነጻ ብምውጻእ ተረጋጊጹ እዩ። እንተኾነ ግን ካብኡ ካብ ዘይንእስ ዕላማ፣ ማለት ኤርትራዊ ዜጋ ሓርነቱ ክጓናጸፍ ዝግብኦ ገና ከይተረጋገጸ ተሪፉ ኣሎ። ዜጋታት ዛጊት መባእታዊ ኣድማሳዊ መሰላቶም ተሓሪሞም ዝነብሩላ ሃገር ድማ ዋጋ ዘይብላ ሃገር ኮይና ትርከብ። ምልካዊ ስርዓት ህግደፍ መሰላትን ሰብኣዊ ክብርን ህዝብና ቀንጢጡን ንሃገርና ርግኣትን ሰላምን ከሊኡን ዝፍጽሞ ዘሎ ግህሰታት ንኣብ ቀረባን ርሑቕን ዘሎ ሰብ ከም ጸሓይ ቀትሪ ብሩህ እዩ። እዚ ስርዓት እዚ ነቲ ልዕሊ 30 ዓመታት ዘይቁርዒ ምሕደርኡ ሃገርና ኤርትራ ናብ ሓደጋ ምብትታንን ዕኖትን ከም ትሳጣሕ ገይርዋ ይርከብ። ኤርትራ ሃገርና ካብዚ ኩነታት እዚ ንክትላቐቕ ንህልውን መጻእን ህይወት ሃገሩ ዝሓስብን ንዕላማታት ሰውራናን ንለባዊ ስውኣትናን ዘኽብርን ኤርትራዊ ዜጋ ካብዚ ጨካኒ ምልካዊ ስርዓት ንሓዋሩ ንምግልጋል ዴሞክራሲያዊ መተካእታ ንምምጻእ ከይተሓለለ ክቃለስ ይግብኦ። በዚ ኣጋጣሚ ኣንጻር ስርዓት ኢሳያስን ጉጅልኡን ዝካየድ ዘሎ ቃልሲ ናብ ዝለዓለ ብርኪ ንምስግጋር ሃገራውያን ውድባት ግዜኦምን ዓቕሞምን ብጽቡቕ ክግልገሉሉን ኣብ ነንሕድሕዶም ካብ ዘካይድዎ ከንቶ ውድድራት ክርሕቁን ዝለዓለ ሓላፍነት ከም ዝስከሙ ከዘኻኽር እፈቱ። ካብዚ ኩነታት ዛጊት ብዘይምንጋፍና ዕድመ ምልካዊ ስርዓት ኢሳያስ ኣብ ምንዋሕ ዓቢ ተራ ኣሎና ምባል ምግናን ኣይኮነን። ኣብ መደምደምታ፣ ኣብ ውሽጢ ሃገርን ኣብ ወጻእን ዝርከብ ህዝብና፣ ተቓለስቲ ሓይልታቱን፣ ብፍላይ ድማ እዞም ልሂቃን ሃገርና፣ ዕላማታት ሰውራና ባሕቲ መስከረም ብምሉኡ ንምርግጋጽ ቃልስታቶም ንኸኻዕብቱ ንጽውዕ። ሰውርኡ መስሪቱ ናጽነቱ ክምንዝዕ ተኣምራታዊ ስራሕ ዝፈጸመ ህዝብና፣ ሎሚ እውን ንገባቲ ዲክታቶርያዊ ስርዓት ኣልዩ ዴሞክራሲያዊ ለውጢ ኣብ ሃገርና ንኸረጋግጽ ከም ዘይሕርብቶ እምነትና ጽኑዕ እዩ። ኣብዚ ነካይዶ ቃልሲ እቲ ኣዝዩ ኣዝዩ ወሳኒ ዝኾነ ግደ ዘለዎ ኸዓ፣ ማለት ቅድመ ተደላይነት ወይ ከዓ ቅድመ ኩነት እቲ ሓድነትና እዩ። ሓድነት ክብል ከለኹ ጥራሕ እቲ ናይ ፖለቲካዊ ሓይልታት ሓድነት ዘይኮነ፣ ኣብ ሕብረተሰብና ስጥመትን ምትሕልላይን እቲ ዝነበረና ፍቕርን ከም ብሓድሽ ሃኒፅና እንተዘይተበጊስና ዓወት ክንጎናፀፍ ኣዝዩ ኣፀጋሚ ጉዳይ እዩ። ኣብዚ መዳይ እዚ ብዘይ ቀልዓለም ብፍላይ ሎሚ ምሸት ዓሚቕና ክንዛረበሉ ዝግብኣና ኣብ ሕብረተሰብ ኤርትራ ዝረአ ዘሎ፣ ንቃለስ ኣለና እንዳበልካ ነናትካ ኣጀንዳ፣ ነናትካ ኣገባብ፣ ነናትካ ኣተሓሳስባ፣ ከም ስነ ሓሳብ ዘይኮነሲ፣ ንሕና ንስኹምን ዝብል ቋንቋታት እንዳ ዓበየ ኣብ ዝኸደሉ፣ ብዓብዩ እቲ ፖለቲካዊ ውድባትን እቶም ኣብ መዓልታዊ ዝሰርሑ፣ ግን ብሓፈሽኡ ከዓ እቲ ኤሊት ዝበሃል ወይ ልሂቃን ንብሎም፣ እዚኦም ከዓ ናቶም ተራ ኣለዎም ኣብ ምንቕቓሕ፣ ኣብ ክፉት ዝኾነ ናይ መኣዲ ዘተን ናይ እንካን ሃባን። ምኽንያቱ ስርዓት ምውዳቕ ጥራሕ ዘይኮነ ዕላማና፣ ቅስንትን ስጥምትን ሃገር ምህናፅ ስለ ዝኾነ፣ ኣብዚ መዳይ እዚ ሓድነት ናይቲ ኣካላት ሕብረተሰብና፣ ኣካውና ሕብረተሰብና ኣዝዩ ኣገዳሲ እዩ። ሎሚ እቲ ቋንቋ ዳርጋ ብዘይ ሕፍረት፣ ብዘይ ሕንከት ዝበሃል ዝደጋገም ንሪኦ ዘለና ኣዝዩ ኣሰካፊ እዩ። ነቲ ሓደ ህዝቢ ብሓባር ተቓሊሱ፣ ብሓባር ተሰዊኡ፣ ብሓባር ነዛ ሃገር እዚኣ ክውንቲ ዝገበረ ህዝቢ፣ ሎሚ ንሕና ንስኹምን ኢልካ ክትዛረብ ብጣዕሚ ኣሰካፊ ጥራሕ ዘይኮነ፣ ንኤርትራ ህልውና ናይ ኤርትራ እውን ናብ ሓደጋ ዘሳጥሕ እዩ። ስለዚ ንሕና እዛ ኤርትራ ሎሚ ብካርታኣ በቲ ኩሉ ኣህጉራዊ ተፈላጥነት ዘለዋ ሃገር ክንዕቅባ ክንሕልዋ እንተኾይንና ብቐልዓለም ዘይኮነ ነቲ ከምኡ ዝገብሩ እንዳመኸርና እንዳመዓድና እንተ ኣብዮም እውን እንዳነጸልና እቶም ሃገራውያን ተጠራኒፎም ነዛ ሃገር እዚኣ ክሕልዉ ሕድሪ ናይ ስውኣት እዩ እሞ፣ ስለዚ እዚ ከዘኻኸረኩም ፈቱ። ኣብ መጨረሻ ድሕሪ እዚ ቁሩብ እዚ ናይ 1 መስከረም ምናልባት ተዛረብና ብሕቶን መልስን ብዛዕባ እቲ ንሕና እንገብሮ ዑደት፣ ንገብሮ ርኽክባት፣ ከም ኤርትራ ሃገራዊ ባይቶ ኣብዚ ገዛ እዚ እውን ኣካታዒ ከም ዝነበረ፣ ገለ እቲ ኣውድዮ ሰሚዐዮ፣ ገለ እውን በፂሕኒ ማለት እዩ። ስለዚ ሎሚ ብክፉት ልቢ እንታይ እዩ ዝኸይድ፣ እንታይ ኢና ንሕና ዝገበርናዮ፣ ከመይ ኢና ነንብቦ ነቲ ዞናና፣ ኣብ ቀርኒ ኣፍሪቃ ዘሎ፣ ኣብ ኤርትራ ዘሎ፣ ኣብ ኢትዮጵያ ዘሎ ኩነታት፣ ኣብ ሱዳን ዘሎ፣ ኣብ ጅቡትን ሶማልን፣ ኣብዚ ገማግም ቀይሕ ባሕሪ ከ እንታይ ኩነታት ይርከብ፣ እዚ ክንዛረበሉ ኢና። ምናልባት እታ ቀዳመይቲ ፓርት እዚኣ እታ ናይ 1 መስከረም እያ። ዳሕራይ ምናልባት መእተዊ ጌርና ኣብታ ካልኣይቲ ክንኣቱ ዶ፣ እቶም ኣመሓዳሪ ናይዚ ገዛ ናብኦም ገድፎ እያ። ሹክራን፣ ሹክራን ዶክተር ነጋሽ። ፍዕለን ናብ ክልተ ክንመቕሎ ኢና። ንሓንቲ ሰዓት ዝኣክል ሕጂ ዝኾነ ይኹን ነቲ ናይ 1 መስከረም ዝምልከት መግለጺ ወይ ከዓኒ ግጥሚ ሙሻረካ ክገብር ዝደሊ እንተ ደኣ ኣሎ፣ ዕድል ንሓደ ሰዓት ክንጥቀመሉ ኢና ማለት እዩ። ነዚ ናይ ሓደ ሰዓት ጉዕዞ ምስ ከድና፣ ቀጺልና ግን ነቲ ናይ ህሉው ኩነታት ዘሎ ገምጋም፣ ብፍላይ ከዓኒ እቲ ናይ ኤርትራዊ ሃገራዊ ባይቶ ኣብ መጨረሻ ግዜ ናብ ኢትዮጵያ ዝገበሮ ዑደት የዛርብ ነይሩ እዩ። ኣብዚ ገዛ እውን ብዙሕ ይትንከፍ ስለ ዝነበረ፣ ነዚ ከዓኒ ከም መእተዊ ንክትህብ ዕድል ክበካ እየ። ብኡ መሰረት ከዓኒ ኣብኡ ክንማየጥ ኢና። ሕቶታት እንተሎ ናይ ምምላስ ኣብኡ ዝያዳ ከነተኩር ኢና ማለት እዩ። فأبو ناصر اليوم أعتقد ግርማይ ما حيمديه يجي. ግርማይ مسافر، عنده عزا والله. إيه. فإن شاء الله يعني برنامجنا حنقسمه على اثنين، وحيكون البرنامج الأول احنا بمناسبة ذكرى ال64 لانطلاق الثورة الإريترية، فلذلك حنعطي ساعة كامل، كل من عنده مداخلة أو رأي، شعر، أي شيء، حنسمح لكم على أساس تقدموا أي شيء ما يخص لهذا التاريخ. وبعد كده حنستمر في موضوع آخر. عندنا طبعا الدكتور نقاش عثمان، رئيس المجلس الوطني فخاصة يعني اللقاء اللي تم ما بين المجلس وحكومة إثيوبية، فكان هذا الناس كانت تتحدث عنه كثير، وحيكون في بعض أسئلة ولا أي شيء، وحيكون كبرنامجنا الثاني إن شاء الله. بس الساعة الأولى نستفيد منها لموضوع 1 سبتمبر. ففي البداية إن شاء الله بقدم لكم أنا النشيد الوطني لجبهة تحرير إريتريا اللي يخص 1 سبتمبر كمدخل إن شاء الله. ኣቐዲመ ነቲ ናይ 1 መስከረም ዝምልከት መዝሙር ብተጋድሎ ሓርነት ኤርትራ ንነዊሕ ግዜ እውን ኩሉ ግዜ ብተኸታታሊ ነቕርባ። ልክዕ ነቲ ተበግሶ ናይ ሰውራ ኤርትራ ናይ 61 እትገልጽ ስለ ዝኾነት ከም መጀመሪ ናይቲ ፕሮግራምና ንዓ ከቕርበልኩም እየ። ልክዕ እዛ መዝሙር እዚኣሲ ነቲ ቃልሲ ናይ ህዝቢ ኤርትራ ብግቡእ ጌራ ትገልጽ ኮይና እየ ረኺበያ። ምኽንያቱ ከምዚ ክትርእይዎ ዝጸናሕኩም ክሳብ እቲ ታሕሪር ናይ ኩለን ከተማታት ሓደ ድሕሪ ሓደ እቲ ኩሉ እቲ ህይወት ናይ ቃልሲ ናይ ተጋዳላይ እንታይ ይመስል ነይሩ፣ ኣብቲ ዝካየድ ዝነበረ ውግእ ይኹን ኣብ ኩሉ ኮታሲ ንሰውራ ኤርትራ፣ ቃልሲ ህዝቢ ኤርትራ ብግቡእ ጌራ ትገልጽ ከም መእተዊት ክጥቀመላ መሪጸ ማለት እዩ። ካብዚ ቀጺልና እቲ ዕድል ንገዛ ክህብ እየ ኣነ። ብዝተኻእለ ዝኾነ ይኹን ብዛዕባ 1 መስከረም ክትብልዎ ትደልዩ ነገራት እንተ ደኣ ኣሎ ኮይኑ፣ እቲ ዕድል ክፉት ኣሎ። فالمجال مفتوح إذا أي واحد يبغى يقول شيء عن الفاتح من سبتمبر، فالمجال مفتوح، ارفعوا أيديكم إن شاء الله. بعطي أنا من 3 ل5 دقائق يعني بقدر الإمكان، على أساس نعطي الفرص لأكثر واحد ممكن يتحدث في هذا الموضوع. እቲ ዕድል ካብ 3 ደቂቕ ክሳብ 5 ደቂቕ ክህብ እየ። ምናልባት ግጥሚ ዘለዎ ይኹን ወይ ከኣ ብዛዕባ እዚ መዓልቲ እዚ ን1 መስከረም ኣመልኪቱ ዝኾነ መልእኽቲ ከመሓላልፍ ዝደሊ እንተ ደኣ ኣሎ፣ ኣእዳውኩም ሓፍ ኣብሉ። ካብ 3 ክሳብ 5 ደቂቕ ዕድል ንነፍሲ ወከፍ ክንህብ ኢና፣ ንኹሉ መታን ዕድል ክረክብ። ኦኬ፣ ኡስታዝ ባሻይ፣ تفضل. ኦኬ፣ ቴንክ ዩ። ተዋሪ ቀኒልና። ሰማዕቲ ኩልኹም ማሕበረ ሰላም፣ ዶክተር ድማ የቐንየልና ነዚ መዓልቲ እዚ ተዓጢቕካ ምምጻእካ። ከምቲ ዝበልካዮ ሎም መዓልቲ ናይ መልእኽቲ ናይዚ ዕለት እዚ ምውፋይ ኩላህና ተሓባቢርና ስለ ዝኾነ፣ ብኡ መሰረት፣ ከምቲ ጠቐስካዮ ኣነ እውን ንዘለኒ ርእይቶ ብምሉኡ እዚ ኣገባብ ኣካይዳና ቁሩብ ሕልኽልኽ ዝበለ ስለ ዝኾነ፣ ክንገብሮ ንኽእል ጥራይ ክንገብር ከም ዘለና እየ ዝርዳእ። እሞ ነዚ መዓልቲ እዚ ዝኸውን ቀደም ዝተጻሓፈ እኳ እንተኾነ፣ ከም ብመልክዕ ግጥሚ መልእኽተይ ከመሓላልፍ እየ። I'm not sure 2፣ 3፣ 4 ደቂቕ፣ 5 ደቂቕ ክኣኽላን ድየን ኣይኣኽላንን ኣይፈለጥኩን፣ ግን ክፍትን እየ። ኣብ መወዳእታ ከዓ ሓንቲ ሕቶ ክሓትት እየ ማለት እዩ። ተለዓል ህዝቢ እያ ትብል እታ ናተይ። ኣብዚ ዕለት እዚ ከነመሓላልፎ ዝግባኣና ህዝቢ ደቂሱ ስለ ዘሎ ክለዓል ምእንቲ ንሱ ተተላዒሉ ጥራሕ እቲ ቁም ነገር ክግበር ዝከኣል ዝብል ሓሳባት ስለ ዘለኒ እዩ። እዚ ነሃሰ 23 2016 ዝተደርሰ እዩ። ተለዓል ሓረስታይ፣ ተዓጠቕ ሓረስታይ ስላዕ ምልክቱ፣ ታይ ገበረ ብዕራይ ከለዉ ሸፋቱ። ዕስለ ነፋሒቶ ወሪሮማ ሃገር፣ ክንደይ ሳዕ ክድቀስ ሕጅስ ተበራበር። ሓሪስካ ክትበልዕ ጓሲኻ ክትጥቀም፣ ብተኮ ማእለማ ናይ ከዳዓት መልቀም። ኣብ ክንዲ ትኸውን ናይ ባይቶኻ ዋና፣ ኮለል ከብላኻ ደቂ ሕድርትና። መንጢሎም ዝወስዱ ቦኽሪ ሕሳስ ልደ፣ ንብረት ህግደፍ ኮይኑ ኩሉ ዝተወልደ። ኣየጉህየካን ድዩ በይንኻ ክትበሊ? ካበይ ወሪስካዮ እዚ ክንድዚ ዓቕሊ? ካብ ደምበ ኣዳራሽካ ክወስድዎ ተስታይ፣ ኣነ ወዲ ኣይተ ዘይትብል ንምንታይ? መሰታ ስኢንካ ርሒቑካ ዓላ፣ ጥራዩ ተሪፉ ናይ ገዛ፣ ናይ ኣጉባዝ በበላ። ምምንጣል ኣመሎም ገይሮምኻ ድኻ፣ ገንእኻ ወሲዶም ሳርማ ሂቦምኻ፣ ኣይትቖጽሮን ዲኻ ህግደፍ ዝወሰዶ? ብጽጋብ ዓቢኻስ ንጥሜት ትለምዶ? እዚ ኩሉ ወሊድካ ገዛኻ መኺኑ፣ ኣቦይ ዝብል ህጻን ሓደ ተሳኢኑ፣ ደቀይ ጨኒቕዋ ዝወለደት ከብዲ፣ ኣንታ እንስሳ እኳ ሕኒኡ ዝፈዲ። ዘብዘብ ከብሉኻ ኣብ ዘይከውን ጉያ፣ ኣብ ዝወሰዱኻ ትበሊ ከም ማልያ፣ ህዝብኻ ክሽየጥ ተሰሪዑ ሪጋ፣ ሃየንታ ኮለዎ ትንፋስ ዓጽሚ ስጋ። ዓዃይ ኣይትከተል ኣሰር መታለሊ፣ ኣድጊ ሂቦምኻስ ትዕድሎም በቕሊ፣ ኮፍ ኮፈኾፍ ግደፎ ኔው በሎ ሓንከስከስ፣ ኣብ መንገዲ ትብለ ኣፋኒኻ ፈረስ። ብቕኒት ክራርካ ብድምጺ ሻምብቆ፣ እስከ ፈክረለይ ግጠመለይ ሕንቆ፣ ኩዳ ከይጀመሩ ስብራ ዝረኣዮም፣ እናቆበለለይ ናዕ ክብሉ ደርብዮም። ክንዳኻ ዘይኣኽላስ ብኣኻ ወዓላ፣ ማዕጺድካ ዕተሮ መጉንእ ናይ መሸላ፣ እንካስ ግነኒ ድዩ ሕንቅል ሕንቅሊተይ፣ ኣርሓ ከለኻ እምበር መሲልዎም ብተይ። ዕሸል ገይሮምኻ ኩርኩር ዘይዓበየ፣ ገና መሲልዎም ብራሕ ዘይጸዓየ፣ ኮለል ከብሉኻ በዓል ዕሶ ምሶ፣ ሰራውር ዘይብሎም ከም ቃንጥሻ ዓሶ። ዓዃይ ነገርኩኻ ደጊም ይኣኽለኒ፣ ምስ ለባም መኺረ ስኽፍ ነይብለኒ፣ ይፍትሓላ በሎም ህግደፋዊ ምዕዶ፣ እንታይ ክዓብሰልካ ንበርሓት ሚዶ። ተለዓል ሸቃላይ፣ ተለዓል ሸቃላይ፣ ተጽቅጥ ኣይኮንካ፣ ጥዑይ ተሳኢኑስ ጽሉል ክመርሓካ፣ ጻማ ዘይርከቦ ጉልበትካ ዝጠፍአ፣ ተረሳዕካዮ ስምብራትካ ርአ። ፈትሻ ዝባንካ እስከ ሃሰስ በላ፣ ክትረኽበላ ኢኻ ዘይድምሰስ በሰላ። ብየማን መዶሻ ብጸጋም ማርቴሎ፣ ብቑሪ ተንቀብቅብ ብጸሓይ ትልሎ። ስለምንታይ ዲኻ ወትሩ እተንጸርጽር፣ ጽፍርኻ ተማሒሑ ዓው ኢልካ ትጭድር፣ ኣጻብዕካ ቆሪኡ ጥብጥብ ክብል ደምካ፣ ሓኪም ተሳኢኑ ክትመጽዮ ብኢድካ። ክንዲ ዝረሃጽካ ከይትረክብ ጥቕሚ፣ ህግደፍ ፈሪዱካ ስኢንካ ክትጠሚ። እዚ ኩሉ ስቓይ፣ እዚ ኩሉ ጋዶ፣ ሕልሚ መዓስ ኮይኑ ርኡይ እንድዩ ግህዶ። ብጥራዩ ዕዮ ዘይብሉ መሃያ፣ ህዝብኻ ፋሕ ኢሉ ንስኻ ኣብ ጽርግያ። ደርጊ እኮ ነይሩ እዩ ወደል ብወደሉ፣ ኣድጊ እንተጸላእናስ ተኸታሊ ዒሉ። ወዮ ኩሉ ስቓይ ከመይ ኢሉ ይርሳዕ፣ ውሑድ መዓስ ኮይኑ ዝበልካዮ ለፋዕ። ለይቲ ዝወፈርካ ጸሓይ ዕራርቦ፣ ደም ዝረሃጽካሉስ ህግደፍ ይእክቦ። መሶብካ ወሲዶም ሽሻይ ብምልኡ፣ ጭራም ዶ ይሓይሽ ክተኽቡልካ ካብኡ? ደጊም ምርጫ የለን ምቅላስ እያ ሓንቲ፣ ዘቑቕካ ምድርባይ ናይ ናብራ ዓለቕቲ። ዓሻ እንተዘይኮይኑ ወይ ዝተጸለለ፣ መዓንጣ ዶ ብላዕ ገዲፍካ ሓኸለ? ዓዋ እንተዘይኮይኑ ኩሉ ዘይፈለጠ፣ ዓጽሚ ዶ እታድርበ ኣንጉዕ ዘቐመጠ? እዚ ኩሉ ቅልጽም፣ እዚ ኩሉ ዳንጋ፣ ኣብ ህግደፍ ክትበጽሕ ከብዲ ተዘሪጋ። ሸቃላይ ታሪኽና ኣርቂቕካ ፍለጦ፣ ብዋህዮ ዝስንብድ የብልናን ወጠጦ። መርሽ ተምሃራይ፣ ጅግና ተምሃራይ ዝቃለስ ኣግሂዱ፣ ዋላ ተኣሲሩ ኪርኪር ዝልማዱ፣ ሕጂ ብዘይ ምሕረት እንተገፈፉኻ፣ ቀረባ እዩ ጽባሕ ክትስልበጦም ኢኻ። ኣቦኻ ዘይደፍሮ ወጽዕኡ ተለሊ፣ ዘይነጽፍ ውዑይ ደም ኣለኹ በሃሊ፣ ዕምባባ ናይ ሃገር ተለዓሉ ሎሚ፣ መን ደኣ ክዘርኦ ናይ ኣቦታት ሕልሚ? እዝንኻ ሃበኒ ጅግና ተምሃራይ፣ ነዴኻ ዝኣስሩ ኣይትበሎም ሕራይ፣ ታሪኽካ ደምሲሱ ኣውሪዱልካ መዓት፣ ብግርጻን ዝሕይኽ ዝኣረገ ስርዓት። ክንዲ ቤት ትምህርቲ ወረቐተ ብርዒ፣ ጉድ እምበር ረኺብካ ኣብ በረኻ ግፍዒ፣ ክንዲ ተማሂርካ ንጽባሕ ትሓልም፣ ኣብ ህጻንነትካ ጠበንጃ ትለጉም። ርገጽ ብእግርኻ ከተማ ድፈሮ፣ መዝገብ ኣቦታትካ ኣንብብ ተመሃሮ፣ መወዳእታ የብሉን ናይ ቃልሲ ፋብሪካ፣ ኣባና ከይኣክል ንዓኻ ኣርኪቡልካ። ተምሃራይ ወደይ በዓል ጽኑዕ ብርኪ፣ ኣቦኻ ተኾርምዩ ኣዴኻ ትበኪ፣ ኣያታት ፋሕ ኢሎም ኩሉ ተበቲኑ፣ ታኒካ ዘቐብል ሓደ ተሳኢኑ። ኣንታ ስየ ሃገር ኣብ ቅድሚኡ ፊደል፣ ክንዲ መጻሕፍትስ ካላሽን ትዕደል፣ እንድዕልኩም በሎም ናይ ህግደፍ ሸፋቱ፣ ኣምሰያ ትምህርቲ ካርሸሊ ዝኸፍቱ። ኣዴታት እንዳባ እጅገ ሰብስባ። ደጊም ኣስተውዕላ ደቅኽን ረኣያ፣ ማህጸንካ ዘርስዕ ኔው በልኦ ዙርያ። ፈታዊኽን መን እዩ ጸላኢኽን ከመን፣ ሕጂስ ኣለልያ ነኻሲኽን ተመን። ሓረግ ወለዶኽን ጠፊኡ በሪሱ፣ ከመይ ኢሉ ጠፋእክን ዝሰርቕ ዝሕሱ። ንሕና ንሱ ትብላ ወሪሩክን ሽበት፣ ጸሎት ተረሲዑስ ምስ ሰይጣን ቀለቤት። ገለ እምበር ወሊዱ መሬቱ ሰማዩ፣ ኣደ ዶ ትስሕቕ ደቃ እናበኸዩ። ደጊም ይኣኽለክን ምስ ህግደፍ ምሽፋት፣ ከምተን ናይ ቀዳሞት ተዓጠቓ ቅናት። ዘይከውን ገዲፍክን ዝኸውን መኸራ፣ ሕጅስ ፍለጥኦ ናይ ህግደፍ ሽጣራ። ዝስንከት ዘይብልክን ብጓይላ ትሰኽራ፣ ጥራዩ ተሪፉ ናይ ገዛኽን ቦኽራ። ኣዴታት ዕጠቓ እጅገ ሰብስባ፣ ደጊም ይኣኽለክን ምስ ህግደፍ ዘረባ። መትሓዚ ዘይብሉ ቆንጠጠ ፈጋባ፣ ካብ ሰይጣን ረሓቓ ናብ መልኣኽ ቅረባ። ካብቲ ቀይሕ ደምክን ጸባ ትፍልፍላ፣ ካብ ዘየሎ ኣምጺእክን ውሉድ ትዕንግላ። እንታይ ወሪዱክን ደኣ ትጽለላ፣ ወያ ለዋህ ከብዲ ኣበይ ተኸዊላ? እስከ ተለዓላ ኣትን ደቂ ኣውራ፣ ትነብዕያ ዘላ ሃገርክን ኤርትራ። ኣደያ ተዕውት እንድሕሪ ጀሚራ፣ ኣደያ ምልክት፣ ኣደያ ባንደራ እያ ትብል እታ ግጥሚ። እታ ናይ መወዳእታ ሕቶ ግን እንታይ እያ? ከምዚ ዝበልካዮ ደንበ ተቃውሞ ተበላሽዩ ብትንትን ኢሉ በብመገዱ ይኸይድ ስለ ዘሎ፣ እቲ ኩሉ ህዝቢ መትሓዚ ተሳኢንዎ መናህናህ ኢሉ ኣሎ ማለት እዩ። መን እንታይ ገይሩ ክጽብጽብ ኣይደልን እየ፣ ኩላህና ዘዝገበርናዮ ስለ ንፈልጥ ማለት እዩ፣ ወይ ንገብሮ ዘለና ስለ ንፈልጥ። ኣብ መወዳእታ ግን እቲ ናይ ምሕዝነት ሕቶ ጠፊእና ስለ ዘሎ፣ እቲ ኣነ ዝረኣየኒ ናይ ግድን ድዩ ኩላትና ክንሰምር? ኣረኣእያኻ ኣብዚ ጉዳይ እዚ ምስ ዘሎና ኩነታት እንታይ እዩ? መን ምስ መን ክሰምር ኣለዎ ከትብል? ግዴና ድማ ከምዚ ዝበልክዎ ኣተኣሳሲርካ ክትገልጸለይ ክሓተካ ብክብረት እየ እሞ የቐንየለይ ኣቦ ወንበር። Thank you. ክብረት ይሃበልና። በስ ዳሕራይ መጨረሻ ካብ ጽሒፈ ኣለኹ። ኣሚን። ያ፣ እዛ ናይ ባሻይ ኣገዳሲት እንድያ። ኩላህና ክንዛረበላ ስለ ዘለና ኣብ ጽሒፈ ኣብ ዳሕራይ ካልኦት ምስ ኣበሉ ዝያዳ ርእስና ከማን ክትከውን እያ ምስቲ ዳሕራይ ናይ ዑደት ዝበልናዮ ማለት እዩ። ብጣዕሚ ጽቡቕ። ኻላስ። ጽሒፈ ኣለኹ። ኦኬ። ሒዝካያ ጥራይ ክትጸንሕ ኢለ። ላ፣ ላ፣ ሒዘ ኣለኹ ባሻይ። ናትካ ከምዚ መዝሙር ኢና ነጽንሖ። ባሻይ፣ ቴንክ ዩ። ኣዝዩ መሳጢ ግጥሚ፣ ናይ ብሓቂ እዩ ትርጉም ዘለዎ። ኣብ ልብና ኣሕደሮ በስያ። ኦኬ፣ ቴንክ ዩ። ቴንክ ዩ። ምስግና ሓጎስ፣ ገለ ክትብል ደሊኻ ነይርካ መስለኒ። ምስግና ትሰምዓን ዘለኻ? ኣብ መንጎ እናዛረብካ ዓጺካ ምኽንያቱ። ኦኬ፣ እቲ ዕድል ክፉት እዩ ዘሎ። ብግጥሚ ድዩ ወይ ከዓ ነዚ መዓልቲ እዚ ክገልጽ ዝኽእል ዝኾነ ትሕዝቶ እንተ ደኣ ኣለኩም፣ እታ ሓንቲ ሰዓት ኢልናያ ዘለና ክንጥቀመላ ማለት እዩ። المجال مفتوح يا جماعة، أي واحد عنده شيء يخص ال1 سبتمبر، فالمجال ما زال مفتوح. خلونا نستفيد من الساعة اللي حددناها إن شاء الله. ኡስታዝ በርሀ ከማን ጃህዝ እንተ ደኣ ኣለኻ፣ ዝኾነት ግጥሚ ከማነይ ተቕርበልና። ወላ ካብቲ ናይ ቅድሚ ሕጂ ዘቕረብካያ ነዛ መዓልቲ እዚኣ ዝምልከት እንተሎ። ኦኬ፣ ኣእዳው ሓፍ ዝበለ የለን። ነቲ መዓልቲ ኣመልኪተ እውን ካልኣይቲ መዝሙር ብትግረ፣ ኤሪትርያ ሰማዕኩሞ ፋላ ትብል ንዓ ከቕርበልኩም ክሳብ ኣእዳው ሓፍ ዝብል። ኤሪትሪያ፣ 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 ኤሪትሪያ። ኤሪትሪያ፣ ሰማዕኩሞ ፋላ፣ ምድሪ ሰውረት፣ ገንድል ሃላ ኣብጣላ፣ ምድሪ ሑን ሸዒር ጣፍ መሸላ። ምስል እክሉ ወዳሩ ወንዋዩ ወሒዙ ቀበት እሊ ጀራዲን ኣብ ዕለቡ ወሙዙ አባየ ከምዳለኻ እብ ሐርበኑ ወዑዙ አና ግዶም ፈረርኩ እብ ሰውረጀት ሓበርኩ ሆይ እግለኪ ከላሽኑ ካባ ስምየት ዓሊ ወስሕር ፋርሐት ህሌት ልባ። ምድር ምንዲ እትሰጻብ ባልቃይ ምንዲ እከብብ፣ ምድር ምንዲ እትሰጻብ ባልቃይ ምንዲ እከብብ፣ ላሊ ምንዲ እሰርሕ ወምዕል ምንዲ እሰክብ፣ ወዳየ ሳህርቱ ይሓብዖ ይገልግል፣ መማረዮም ለዋሉ ወምን ንባል ይርሃብ፣ አና ግድም ከለልኩ እብ ነውረጀት ሓበርኩ፣ ሆየ እግለኪ ከላሽኑ ካባ ስምየት ዓሊ ወስሕር ፋርሐት ህሌት ልባ። ክሳብ ሕጂ ዝተላዕለ እዳው የለን። እንድዒ ብዙሕ ክበሃል ይከኣል ይመስለኒ ን1 መስከረም ዝምልከት ሲ ወይ ምናልባት ምስ ጋሻና ዶክተር ነጋሽ ተተሓዘ ናብቲ ቀንዲ ኣርእስቲ ናብኡ ክንኣቱ እንተኮይኑ እቲ ሓሳብ ድማ ኣይፅላእን። ኦኬ፣ ኡስታዝ በርሄ ዑቅባዝጊ ፅበይካ እየ ፀኒሐ። ትፈضل። ክፈታ። ኦኬ፣ ሰላም ሰላም ኩልኹም ብሓበራ ደቂ ኤረይ። ቪድዮ ትኸፍታ ኡስታዝ በርሄ? ኣብዚ ሩም። ጥዕመካ ድዩ? ኦኬ፣ ሓራይ ይከኣል እዩ። ኦኬ፣ ወይ። ኦኬ፣ ጽቡቕ ይረአ ኣሎ ዋላ ጸልሚት ኣሎ? እወ፣ ደሓን ቁሩብ ጽልምት ኢሉ ግን ደሓን። መብራህቲ ተጌርካ ዝሓሸ። ኦኬ፣ ደሓን መብራህቲ ክገብር ሓንሳብ። ያ። ኩሉ ግዜ ኣብቲ ሃገራዊ ኣጋጣሚታት፣ ኡስታዝና ባሻይ ከምኡውን ኡስታዝ በርሀ ዑቅባዝጊ፣ ብግጥሚ ተዳልዮም መጺኦም ኩሉ ግዜ ዘቕርቡልና እዮም። ትፈضل ኡስታዝ በርሀ። ኦኬ፣ ማለት ክብርን ሞገስን ንኣዳለውቲ ናይዚ መደብ፣ ከም ወትሩ ንማለት ፕሮግራም ሒዝኩም ዘለኹም ናይ እዚ መደብ፣ ኣልኣሕዋል ሞገስን ማለት መዘና ዘይብሉ ቃልሲ ኢኹም ተካይዱ ዘለኹም፣ ሞገስ ዘይግባኣኩም ኣይኮነን፣ ዋላ ግቡእኩም እኳ እንተኾነ። ስለዚ እዚኣ እንዳበልኩ ነዛ ክብርቲ ዕለት ታሪኻዊት ዝኾነት ማእለያ ዘይብሎም ኣሽሓት ጀጋኑ ዝኸፈልናላ ወትሩ እንዳተዘከረት ክትነብር፣ እቲ ቃልስና ሕድሪ ሰማእታትና ተኸቲልና ንኸይድ ኣለና። ኣምላኽ ኣብ ጎንና ይኹን ረብና። ኣጆኹም ኣጆና፣ ንፋስ ኣይንእቱ እየ ዝብል ኣነ። ንፋስ ኣይንእቱ። እሞ ገይሸ ቀንየ ከምቲ ዝበልኩኻ፣ ሕጂ ዝሓንጠጥኩዋ እየ። ኣነ ኩሉ ሻዕ፣ ኣብቲ ግዜ ግዜ ብኡ እየ ዝኸይድ። ኩሉ ሻዕ ከዓ መፀዋዕታን ለበዋን እዩ ናተይ ማለት እዩ ኩሉ ሻዕ። እሞ ናብታ ግጥመይ ክኣቱ ክፍትን እየ። እሞ እንታይ መፃኒ ኣሎ እዚ? ኦኬ፣ ወልካም። ኦኬ፣ እሞ ሕጂ ናብታ ግጥመይ ክኣቱ እየ ዶ ጤረይ? ብጅግና ስዉእ ሓምድ እድሪስ ዓዋተን ብጾቱን ብታሪኻዊት መስከረም ዝተጀመረ ብረታዊ ቃልሲ ህዝቢ ኤርትራ ወትሩ እንዳተዘከረ ትንበር። ንታሪኻዊት 1 መስከረም መበል 64 ዓመታ ብሽም ጀጋኑ ሰማእታት ብልሳን ውጽዓት መጸዋዕታ፣ ከምቲ ጅግንነት ኣብ ጎቦ ኣዳል ንመግዛእቲ ህግደፍ ሕጂ እውን እምቢ ባርነት ህግደፍ ብሓርነት ክዛዘም ቅሳነት ክረክብ ህዝቢ ኤረና ኣብ ታሪኻዊት መስከረም ሓብር መንገዲ ጅግና ከም ስዉእ ሓምድ እድሪስ ዓዋተ ውለዲ። ጅግና ክንዲ ሽሕ ንህዝቢ ኣወሃሂዱ ዝኣቱ ንዓዲ። ብልኡኽ ኣስራተ ካሳ እሰያስ ሎኽመኛ ስምረት እንዳ ጨራሕና ብውዲት በታቲኑና። ካብ 66 ክሳብ ሎሚ ይነብዕ ኣሎ ህዝብና፣ ደም ይነብዕ ኣሎ ህዝብና። ደቂ ኤረይ ብስኒት ሻማ ሻማ፣ እወታ ሻማ ሻማ፣ ተበራበሩ ደቂ ሔማ ደቂ ስኬማ። ኤረና ብኸም ጅግና ስዉእ ሓምድ እድሪስ ዓዋተ ብክንዲ ሽሕ እዩ ዝፍታሕ ጸገማ። ናይቶም ክብር ህይወቶም ዝሃብዋ ንኤርትራ ሃገርና ምስ ህዝባ ክርህዋ ተጠሊሙ ናይ ጀጋኑን ስዉኣትና ለበዋ። ሕድሪ ሰማእታት ብኣጋ ክነንግሶ፣ ሕድሪ ሰማእታትና ብኣጋ ክነሐድሶ፣ ንጉጅለ ህግደፍ ብስኒት ነፍርሶ፣ ክብርታትና ናብ ንቡር ክንመልሶ። እዚ ኩሉ ደም ዕሸላት ጀጋኑና ፈሲሱ፣ ብህግደፋውያን ሕልና ኣልቦ ንሕና ንሱ፣ ክብርታት ህዝቢ ኤርትራ ሃሲሱ። ከምቲ ናይ 91 ክትውላዕ እታ ሽምዓ፣ ነተግብሮ ጉያ ጉያ ንበል ብሽዓ፣ ኣዴታት ኤርትራ ክሳብ መዓስ እየን ክነብዓ? መናውሒ ዕምሪ ህግደፍ ጉጅለ ጉጅለኻ ንግደፎ፣ ህዝብና ይኣኽሎ ሽግርን መከራ ዝሓለፎ። ኣብ ልዕሊ ህዝብና ጥልመት ዝፈጸመ መን እዩ ክንሕፎ? እወታ መን እዩ ክንሕፎ? ከምቲ ሕማቕ ጓሳ መፍተት ዝብኢ ምስ ኮና ጥሪቱ፣ ጥራይ ኢዱ በትሪ ሒዙ ንዓዲ ዝኣቱ፣ መልሓስ ጥራይ ስለ ዝኾንና ተቓወምቱ፣ ህዝቢ ኤርትራ ብጉጅለ ህግደፍ ተኸላቢቱ። ተቓወምቲ ብኣጋ ቀዳድኩም ለግቡ፣ ውሽጥኹም ፈቲሽኩም ተላዘቡ፣ ህዝቢ ኤርትራ ክረክብ ዓስቡ። ለበዋ ጀጋኑ ኣብ ፈላሚት ገድሊ ኣብ ጎቦ ኣዳል፣ ኣብ ጥራይ ጎልጎል ዓንተር ምዃን ይኣክል። ጸረ ህግደፍ ብውሽጥን ብደገን ክንቀባበል፣ ንዓመታ ንመስከረም ኣብ ዓድና ክነጸንብል። ብሽም ጀጋኑ ስዉኣት ኤርትራ፣ ካብ ራስ ቄሳር ክሳብ ራስ ዲሜራ፣ የእዳው ደለይቲ ፍትሒ ስመራ፣ እወታ ስመራ፣ ህዝብና ካብ ባርነት ህግደፍ ክኸውን ሓራ። ንውዲት ዝኣመሎም በድሓዮም ኢኻ፣ በድሓዮም ኢኻ፣ ናትካ ተመሲሎም ክሳብ መዓስ እዮም ከታልሉኻ? ናትካ ተመሲሎም ክሳብ መዓስ እዮም ከታልሉኻ? ክብሪ ሞገስን ንጀጋኑ ሰማእታትና፣ ዓወት ነቲ ደም ዝነብዕ ዘሎ ህዝቢ ኤርትራ፣ ስዕረት ንጃንዳ ህግደፍን ዓንገልቶምን። ብበርሀ ዑቕባዝጊ፣ ኣባል ተሓኤ፣ ካብ ሃገር ጀርመን። ሰሰናዩ ደቂ ኤረይ፣ ኣጆኹም ኣጆና፣ መኻን ኣይኮነትን ኤርትራ ሃገርና። የቐንየለይ ደቂ ኤረይ፣ ነዚኣ ትመስል መልእኽተይ። Thank you, thank you። የቐንየልና። ከም ወትሩ ናይ ብሓቂ ኣዝያ ትምስጥ ግጥሚ ሒዝካልና መጺእካ ሎሚ እውን። ሽክራን። ኦኬ፣ ኡስታዝ ሓሰን፣ ኣዕተቅድ ኡስታዝ ሓሰን 100። السلام عليكم ورحمة الله تعالى وبركاته. كيفكم يا شباب؟ كل سنة وانتم طيبين. وانت طيب إن شاء الله. صوتي مسموع شوية؟ مسموع. دخلنا في زحمة. لا، خلونا نتصل عشان جوني الضيوف. أنا حرجع وأرفع يدي، ها؟ طيب، طيب، أستاذ حسن. أوكي. شكرا. It's all good. ደቂ ኤረይ እንታይ ገለ እባ ንበል ኣብዛ እቲ ሰብ ታሪኻዊት መዓልቲ። ኣብታ ካልኣይቲ ንእቶ ምናልባት ሽዑ ሓዋዊስና ዋላ ንዛረብ። ያ፣ ዋላ ከምኡ ክንገብር ኢና። ደሓን ኣብ ዝጠዓሞ ዕድል ክቦ እየ። ቅድም እታ መጀመርታ እታ ናይ ባሻይ ዝሓተታ ኣዝያ ኣገዳሲት እሳ እያ ከማን። እንታይ ዝበሃል እቲ ዓንዲ ናይቲ ክንከዶ ዝግባኣና ቃልሲ ማለት ብሩህነት እንተዘይብሉ ጉዳይ ኩሉ ግዜ ከምዚ ሸንኮለል እንዲ ዝኸውን። ሳሱ ዝሓተታስ ናይ ግድን ድዮም ኩሉ ሰብ ኣብ ሓደ ክሰምር? እንታይ እቲ ማለት እቲ መትከላት ወይ ከዓ እቲ ቤዚክ ክንረዳዳሉ ዝግባኣና ብኡ መሰረት ክንሰርሕ ከማ ባሻይ ምሽ ኪዳ ባሻይ ከማ እንዲያታ። እንታይ እቲ ከምቲ ዝበልካዮ እዚ ደንበ ተቃውሞ ማለት ሲ ብውድብ ደረጃ ይኹን ዋላ ብውልቀ ሰብ ኣክቲቪስት ይኹን ኩሉ ነገራቱ ብቲም ገለ ክንሪኦ ከለና ነናቱ መንገዲ ወሲዱ ኣብኡ ደሪቑ እዩ ናተይ እያ ዝሓሸት መንገዲ ኢሉ ዝኸይድ ዘሎ። ምስ ክራኸቦ ዝደሊ ድማ ይራኸብ ማለት እዩ። ሕጂ እዚ ክስቶ ከምዚ ገይሩ ክስቶ ከምዚ ገይሩ ኢሉ ክፅብፅብ ብዙሕ ስለ ዝኾነ በባዕሉ ዘዝምልከተና ይርዳኣና እዩ ማለት እዩ። ዘዝገበርናዮ ከዓ ንፈልጥ ኢና ኩላትና። ሕጂ ከም ትምኒት ፅቡቕ እዩ ኩልኻ ሰሚርካ ክትቃለስ። 50 ዓመት ገይርና ኣለና ብውሕዱ ዳርጋ 50 ዓመት ማለት እዩ ክንሰምር ብሓደ ኮይንና ክንቃለስ ገለ። ግን ብውሽጥን ብግዳምን ዘሎ ሕልኽልኻት ክኾነልና ኣይከኣለን። ወዲ ሰብ ከዓ ኣብ ትምኒት ኣይነብርን እዩ። ነቲ ክገብሮ ዝኽእል እዩ ክገብር ዘለዎ እሞ ካብኡ ተበጊሱ ድማ ድሓር ንላዕሊ ገፁ ይድይብ ማለት እዩ። ሕጂ ኩላትና ክንሰምር በዚ ኣተሃላልዋና ዘይከኣል ኮይኑ ን40 50 ዓመት ካብ ተረኽበ ካልእ ክንህንድሶ ዘለና ነገር ክህሉ ኣለዎ ማለት ሲ መን እዩ ዘመድና ምስ መን ኮይንና ኸ ሓደ ክንገብሮ ንኽእል ነገር ይንኣስ ይዕበ ክንገብር ንኽእል ማለት ሲ እታ ፅምዶ ትበሃል ኣምፂኦማ ዘለዉ ቀደም ናትና ስሙር ግንባር ወይ ገለ ወይ ስምረት ንብላ ነበርና እንድያ። ሕጂ መን እዩ መሓዛና ምስ መን ኮይንና ኢና ኸ ሕጂ ንውሓድ ንብዛሕ ቁም ነገር ክንገብር ንኽእል? መብዛሕትኡ ድማ ከምቲ ኣብቲ ግጥሚ ዝጠቐስክዎ ህዝቢ ንምልዕዓል እቲ ዝዓበየ እጃምና እዩ። ምኽንያቱ እቲ ህዝቢ እንድሕር ዘይተለዓዒሉ ሰራዊት ከዓ ፀላኢኡ እንተዘይፈሊጡ ቁም ነገር ክግበር ኣይከኣልን እዩ። ነዚ ንክንገብር በዚ ዘሎ ምዕባለ ናይ ቴክኖሎጂ ተጠቒምና ናይ ግድን ኣይኮነን ነዚ ብትምኒት እንደልዮ ሓድነት ከነምፅኦ። ስለዚ ኣብዚ ጉዳይ እዚ ኣረኣእያኻ እንታይ እዩ? دكتور نقاش، معلش، حنتعبك معنا. يعني باختصار لو انك تترجم او مع ردك للسؤال. ما في ناس مش يساعدوا يقدروا؟ والله احنا قاعد نحاول نلاقي احد، بس ولا ما في اشكال. الله يسلمك. لا، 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 الأستاذ باشاي قاعد يقول إنه يعني موضوع العمل المشترك أو كمان الوحدة، يعني هل، يعني نحن ظللنا ندعو لهذه المسألة ممكن منذ ما يقرب 50 عاما، وما قدرنا نحقق. يعني إيش الأسس أو إيش الشروط المفروض تتحقق للعمل المشترك؟ مع مين ممكن نتحالف؟ التحالفات تتم كيف يعني؟ يعني مثلا النظام الآن قاعد يقول صمدو، وهي نفس اللي كنا نقول جبهة متحدة وجبهة وطنية ديمقراطية، يعني قريبة منها الكلام ده. لكن عامة يعني هل، يعني إن كانوا في إطار القوى المنظمة أو كمان إطار الأفراد المقاومين لهذا النظام، كيف يكون ممكن حشد الطاقات؟ يعني كل الناس ممكن لازم في بوتقة واحدة تكون، ولا الناس المتقاربة هي المفروض تعمل مع بعض، بالتالي يكون في تغيير؟ هو أصلا الاستفادة من التكنولوجيا الحديثة هذه، الوسائط التواصل أو الاتصالات هذه للوصول إلى شعبنا ولمسألة التعبئة، القيام بالتعبئة داخل، هو لأنه هو الهدف أصلا، تعبئة الجماهير في الداخل ومن ثم إحداث التغيير في إريتريا. هذا هو المطلوب. بالتالي يعني بدل كل هذه الطرق اللي قلنا جربناها، إيش هو في رأيك أنت يعني الوسيلة الناجعة لمسألة توحيد الجهود المعارضة؟ هذه السؤال أعتقد يعني، أو بما معناه يعني. ብመሰረቱ እቲ ጉዳይ ማለትሲ እንታይ ዝበሃል፣ ተሓታቲ ተሓታቲ ዝፈልጦ ነገር እዩ። ግን ይህን ሚህን ክንብል ስለ ዘለና ዓው ኢልና ንሓስብ እሞ ከም ሰባት እውን እንታይ ንሓስብ ኣለና። ዳሕራይ እቲ ቁኑዕ መገዲ ንብሎ ከማን ብሓንሳብ ከማን ክንበፅሖ ንኽእል ኢና በሃላይ ኣነ። ማለተይሲ እስኻ እቲ ብፃይካ እቲ መቃልስኻ እቲ ግዜኡ ኩሉ ቢሉ ካብዚ ማለት እንታይ ዝበሃል ከይሰኣልየ ካብዚ ናይ ቃልሲ መስርሕ በታ ዘላቶ ዓቕሚ ነዚ ህዝቢ ኣብ ምልዓል ግደ ኩላህና ንፃወት ስለ ዘለና ይሕመቕ ይፀብቕ። ምክንያቱ እቲ ኮፍ ኢሉ ዝርኢ ዘሎ ዋላ ዝለዓለ ዓቕሚ ሃለዎ እቲ ትሑት ዓቕሚ ዘበርክት ኣብ ዝተፈላለየ ከምዚ መጋበያታት ድዩ ኣብ ውድባት ድዩ ኣብ ሳይ ተሰሪዑ ድዩ ዋላ በብዘለዎ ኮታ ዘወፊ እሲ እቲ ኣነ ዝያዳ ዘኽብሮ ማለት እዩ። ምክንያቱ ክንደይ ፈላጣት ዋላ ኣብ ግዜ ብረታዊ ቃልስና ኩሉ ህዝቢ ኤርትራ ኮነን ተሳቲፉ። እቶም ዝያዳ ክውፈዩ ትምህርቶም ገዲፎም፣ ስራሖም ገዲፎም፣ ናብራኦም ገዲፎም፣ ገሊኦም ያኸ ናይ ሓንቲ ለይቲ ድራር ዕለት ዘይነበሮም ስድራ ቤታቶም ገዲፎም እዮም ንሜዳ ተሰሊፎም ወፂኦም። ገለ ብሉፃት ደቅና ኣሕዋትና ሰዊኦምና፣ ገለ ከዓ ክሳብ ሕጂ እውን ኣለኹም ማለት ብህይወት ከርተት ትብሉ ብዙሓት እዮም። ኣብዛ ገዛ እዚኣ ጥራሕ ምምክን ልዕሊ ፍርቂ ነይዚ ሎሚ ተሳቲፉ ዘሎ ማለት እዩ። ስለዚ ኣነ እቲ ሓደ ተረድኦና ብዛዕባ እቲ ስምረት ክንብል ከለና ንሕና ቀደም ኣብ ግዜ 67 ምስ እዚ ኣብቲ 66 65 ግዜታት ነበረ። ሜዳ ኤርትራ ብጀካ ሓደ ውድብ፣ ሓደ ሰራዊት፣ ሓደ መሪሕነት ኣይብልን እዩ ዝብል ነይሩ ማለት እዩ። ሓደ ካብቲ ፀገማት ከማን ምስ ኣብ መንጎ ማሕበር ሸውዓተ ወይ ከዓ እዚኦም ምንቅስቃስ ሓርነት ኤርትራን ኣብ መንጎ ተጋድሎ ሓርነት ኤርትራ ዝነበረን ምናልባት በዓል ስዉእ ዑስማን ሳልሕ ሰቤ ሜዳ ኤርትራ ካብ ሓደ መሪሕነት፣ ሓደ ሰራዊት፣ ሓደ ውድብ ካብኡ ንላዕሊ ይፀውርን እዩ ዝብል ስለተደልዮም ሰው ተባሂሎም ማለት እዩ። ስለዚ ናይ ዒላ ፃዕዳ ታሪክ ትፈልጥዎ ኢኹም ማለት እዩ። ኣብ ልዕሊ ናይ ምንቅስቃስ ሓርነት ኤርትራ ወይ ሓረካ ዝተፈፀመ ዝተኻየደ ማለት እዩ። እዚ ከም ታሪክ ኮይኑ ግን ካብኡ ንምሃሮ ብዙሕ ነገር ኣሎ። ሜዳ ኤርትራ ብዙሕ ክፀውር ይኽእል እዩ ነይሩ ማለት እዩ። ግን እንታይ እዩ ኣብቲ ኣገዳሲ ጉዳያት ብሓባር ከመይ ጌርካ ትሰርሕ ከምኡ ባህሊ ኣይነበረናን ማለት ሓደ ነቲ ሓደ መፂኡ የብሎ። ንኣብነት እስኻ ኣብ ሓደ ውድብ ትህሉ ብቁሩብ ትፈላለ ፋሕፋሕ ትብል፣ ሽዑ ክልተ ውድባት ትኸውን፣ ክልተ ውድብ ነበረ፣ ኣርባዕተ ኸውን፣ ኣርባዕተ ነበረ። እዞም ሕጂ 20 ገለን ዶ 30 ገለን ንብሎም ካብ ሓደ ዳርጋ ካብ ሓደ መብዛሕቶም ኩሎም ዋላ ክብል ተዘይደፈርኩ ካብ ሓደ ማህፀን ዝወፁ እዮም። እቲ ዝፈላልዩ ነጥብታት እንታይ እዩ ነይሩ እንተልካ ኣዝዩ ማሲ ብቐሊል ክእለ ዝከኣል ጉዳያት እዩ ነይሩ ማለት እዩ። ግን ነፍሰይ ነፍሲ ማተይ እቲ ብቕዓት ስለ ዘየሎ ናይ እንታይ ዝበሃል ኮንፍሊክት እዚ ከመይ ሶሉሽንስ ዋላ ከመይ ትገብር ጉዳያትካ ከመይ ትፈትሕ እዚ ዓቕሚ እዚ ኣይነበረናን። ክሳብ ሕጂ እውን ከምቲ ዝግባእ እውን ኣለሊና ይብልና። ኣብ ምዕቡል ሃገራት እንዳነበርና ከለና ንእሸይ ነገር ፋሕፋሕ ተብለና፣ ንእሸይ ነገር ከዓ ንሕጎስ። እዚ እቲ ፀገም። ግን ኣብ ዝሓለፈ ዓመታት መሰረታዊ ጉዳያት እውን ናይ ፍልልይ ነጥብታት ተራእዩ። ንሕና ዝያዳ ባሻይ ልዕለይ ትፈልጦ ግን ኣብ ከባቢና ዝኸይድ ፖለቲካ ኣብቲ ጎረባብትና ዝያዳ ብዙሕ ንፅለቡ። ምክንያቱ ንሕና ኣብ ኤርትራ ሓደ ጋኒን ዝኾነ ሓደ ማለት ንኤርትራ ከጥፍእ ኢሉ ብእዋኑ ዝተበገሰ ሓይሊ ኣሎ። እዚ ሓይሊ እዚ ብግቡእ ኣለሊና ክንዲ ንገጥሞ እሱ ማሲ ከይሓፈርና እውን ክንብሎ ዝግብኣና ናይ ደንበታት ናይ ምቅያር ዝምድናታቱ ናይ ምልውዋጥ ዓቕሚ ኣዝዩ ኣዝዩ ዓቢ ዓቕሚ ኣለዎ። ስለዚ ምክንያቱ እሱ መትከል እቲ ሓባራዊ ጥቕሚ ኤርትራን ምስ ካልኦትን ገለ እሱ ይኮነ እቲ መምዘኒ ጉዳይ ናይ ስልጣን ስለ ዝኾነ ኩሉ ግዜ ይቀያየር። ንሕና ከዓ ኣርእስቲ ፈጢርና ኣብቲ ኣርእስትና ከብል ዘይኮንና ነገድዶ፣ እሱ ዝቀየሰልና፣ እሱ ዝገብሮ ኣገባብ ካብ ክንዲ ሰራሕቲ ንኾን ናይ ተጻይ መልሲ ማለት እሱ ሓደ ነገር ገብር ከሎ በንጻሩ ውሳይ ትገብር። ንኣብነት ምስ ሱዳን ዝምድንኡ ጽቡቕ ክህሉ ከሎ ንሕና ካልእ ፈተነታት ነካይድ። ምስ ሱዳን ክበኣስ ከሎ ቁሩብ ሽዑ ምስ ሱዳን ዝምድናታት ትፈጥር። እቲ ዝምድና ከዓ ካብ ናይ ጸጥታዊ ትካላት ገለ ዝሓልፍ ኣይኮነን፣ ኣድማዒ ኣይኮነን። ስለዚ እንዳኸደ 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 ንሕና ኣዚና ርሒቕና ካብ ሃገርናን ካብ ህዝብናን ማለት እዩ። ስለዚ እቲ ኩሉ ዋላ እቲ ፖለቲካዊ ሓይልታት ተጠርኒፉ ዘሎ ይኹን ዋላ እቲ ወፃኢ ዘሎ ዳርጋ እቲ ፍልልይ እቲ ሓደ ስሩዕ እቲ ሓደ ዘይስሩዕ ቃልሲ የካየድ ተዘይኮይኑ ብዙሕ ፍልልይ ዓቢ ዘለዎ ኮይኑ ከማን ኣይስምዓንን ኣነ። ሕጂ ግን ኣብ ኢትዮጵያ ዝኸይድ ኩነታት ብጣዕሚ ይጸልወና። ንሕና ኣብዘን 4-5 ዓመት ናይ መጨረሻ ዋላ ቅድሚኡ ከማን መቸም ብከፊል እዩ፣ ግን ኣብ ዝሓለፈ ንሕና እቲ ደንበ ኣብ ሰለስተ ተመቒሉ፣ እቲ ተቃውሞ ደንበ ዝበሃል ያን። ምናልባት እቲ ትርእይዎ ገለ ክመስል ይኽእል። ገሊኦም ኣነ ይዝከረኒ ኣብ ቅድሚ 4 ዓመት ዝኸውን እቲ ሽግር ናይ ኢትዮጵያ ናይ ትግራይ ክጅምር ከሎ ምስ ዓበይቲ ሓለፍቲ ናይ ህወሓት ኣብ ገዳርፍ ይራኸቡ፣ ሓንሳብ ኣብ ካርቱም ይራኸቡ። ሕጂ እንታይ እቲ ትፅቢት ክንዲ ባዕልኻ ለውጢ ተምፅእ ኣብ ኤርትራ፣ እዚ ውግእ እዚ ከይዱ ከይዱስ ነዚ ስርዓት የውድቐልና ኸውን እሞ ሽዑስ እንታይ ክግበር ይግባእ? ኣቐዲምካ ማለት ዝኾነ እንታይ ሽሙ ዘይብልካ ከለኻ ማለት ዘበርከትካሉ ዋላ ኣብ ስራሕ እንተዘየለኻ ግን ተማቓሊ ክትከውን ትፍትን ማለት እዩ። እቲ ውግእ ተኻይዱ ኣብ መንጎ እቲ ናይ ሰሜን ኢትዮጵያ ተባሪዑ ምስ ኣብ መንጎ ኣቢን ኢሳያስን ዝምድና ተፈጢሩ ዝተኻየደ ውግእ እዚ ንዓና ኣብ ሰለስተ መቒሉና እዩ። ንሕና ከም ኤርትራዊ ሃገራዊ ባይቶ ሰነዳትና፣ መግለጺታትና ጽቡቕ ገይሩ ዝገልጾ ጉዳይ፣ እዚ ጉዳይ እዚ ናይ ውሽጣዊ ናይ ኢትዮጵያ ኩነታት እዩ። እዚ ስርዓት ኣብኡ ኢዱ ጣልቃ ምእታው ንጠቕሚ ህዝቢ ኤርትራን ሳይን ኣይኮነን። ዋላ እቲኦም ንጸላኢኻ ብደላኻ ኸይድካ ተጥቅዖ ዝብል ኣምር ሒዞም ዝዛረቡ ነበሩ። ኣብ ዶባትካ ክትከላኸል ሙሉእ መሰል ኣለካ፣ ዋላ ሕጊ ናይ ዓለም የፍቅደልካ እዩ። ካብኡ ሓሊፉ ግን ኣካል ናይቲ ጸገም ኮይንካ፣ ኣሳዋሪ ኮይንካ ነቲ ጉዳይ ምስ መጸ፣ ንዓና ከም ብግቡእ ክንዲ ነንብቦ፣ ግደፎ እቶም ካልኦት ኣብቲ ኤርትራዊ ሃገራዊ ባይቶ ንርእሱ ናይ ኣረኣእያ ፍልልያት ፈጢሩልና ማለት እዩ። ንሕና ሓደ ካብቲ ጸቕጢ ዝግበረልና ነበረ፣ ኣብ ጎኒ እቲ ናይ ትግራይ ክልል ወይ ከዓ እቲኦም ናይ TPLF ጠጠው ኢልና ነዚ ጉዳይ እዚ፣ ምክንያቱ ጸላኢ ጸላኢና ፈታዊና ስለ ዝኾነ፣ እዚ መርገጺ ክንወስድ ኣለና ዝብል ሓደ ርእይቶ ነይሩ ማለት እዩ። እቲ ካልኣይ ርእይቶ ከዓ፣ እዚ ስርዓት እዚ ንኤርትራ ይከላኸለላ ስለ ዘሎ፣ ንሕና ኣብ ጎኒ እቲ ስርዓት ጠጠው ክንብል ኣለና ዝብል እውን ጥራሕ ብጩ ብጩ ዝብል ዘይኮነ፣ ክሳብ እውን መግለጺታት ናይ ገለ ሓለፍቶም ዝወሃበሉ መድረኽ እውን ርኢና ማለት እዩ። እቲ ዝሰፍሐ ኣካል ክብሎ ብል ወይ ከዓ እቲ መንኮርኮር ናይ ምምራሕ ኣብ ኢዱ ዝነበረ ዋላ እታ ሽሙ እሱ፣ ኖ፣ እዚ ጉዳይ እዚ ንዓና ዳ ብቐረባ ላ ብርሑቕ ኣይምልከተናን እዩ። ንሕና እቲ ስርዓት ጥራሕ እቶም ኤርትራውያን ካብኡ ይውፅኡ፣ ኢትዮጵያውያን ከዓ ሽግሮም ብሰላም ክፈትሑ ይፈትኑ። ምክንያቱ ዝኾነ ውግእ ኣብኡ ዘብል ኣሉታዊ ጽልዋ ባና ኣለዎ ብርግጽ ያኒ። ስለዚ እቲ ግደፎ እቲ ኣብኡ ስደተኛታት ዘለውና ገለገለ ዘይኮነ፣ ምስ ጎረባብትኻ ሲ ኩሉ ግዜ ሰላም ክህሉ ኢኻ ትምነ። ከምዚ ሕጂ ኣብ ሱዳን ንምነዮ ዘለና ማለት እዩ። ግን እዚ ሓደ ጸልዩና። ንዓና ጥራሕ ዘይኮነ ባይቶ ምስቶም ካልኦት እውን እዚ ጉዳይ እዚ ነይሩ። ኩላኩም ትዝክሮ፣ ሕጂ ኣብ ታሪክ ብዙሕ ክምለስ የደሊን፣ ዝወፅእ ነበረ መግለፂታት ንገለ ውድባት እውን ባይዘወይ መቃቂልዎም እዩ። ገሊኦም ወፂኦም ምሽ ጥራሕ መቃቂልዎም ዘይኮነ፣ ንገለ ብክድዓት ከማን ናይ ምክሳስ እያ። ማለት ሲ፣ ህዝቢ ትግራይ እንዳተበለ ከሎ፣ ከምዚ እንዳተገብረ ከሎ፣ ገለገለ ዝብል ብዙሕ ዘረባታት ሰሚዕና። ኣነ ከም ነጋሽ ዑስማን ምሽ ህዝቢ ትግራይ ዋላ ህዝቢ ኒው ኦሮሞ ጎረባብተይ ዘይኮኑ፣ ዋላ ኒው ካብኡ ሰጊርካ እውን ኣብ ኬንያ ዶ ዋላ ኣብ ገለ ዝርከብ ከጋጥም ሕማቅ ይስማዓኒ ከም ሰብ። ያኒ ግን ከዓ ዋናታት ኣለዎ እቲ ጉዳይ። ኣነሲ ኢድ የብለይ፣ ላ ብቐረባ ዋላ ብርሑቕ። ብኡ ነጥቢ እንጥየ ክፈላለ ግን ኣይብልን። እንታይ ተሓቲትና በጋ? ኣነ ሓለፍቲ ናይ ህወሓት ኣብ ዝበሉኒ ንዓይ ግደፎ ናይ ካልኦት እያ። በጃኹም፣ ምኽንያቱ ሽዑ እቲ ባዕዳል ገለ ነይራትና፣ ገለ ጸገማት ነይርና፣ ጠጠው ኢሉ ይቐጸለን፣ ይርድኦም እዩ ወይ በጽሖም ነይሩ፣ ንሕና ናይ ኢኮኖሚ ሽግራት ከም ዘለና። ያኒ ባጋሲ እዚ ኩሉ ስራሕ እንዳበልኩም ከም ባይቶ ዝኣክል ህዝቢ ክስምዕ ገለ መለ ገለ ብጣዕሚ ጽቡቅ የቐንየልና፣ ግን ንስኹም ርእስኹም ኣብ ጸገም ኣለኹም እሞ፣ ረቢ ካብኡ ይኻርጀኩም ገለ ንብል ማለት እዩ። እወ ግን ሓንቲ ሲ እዛ ጀኖሳይድ ትብል ሲ ነጋሽ ክልተ መስመር ተጽሕፍ ሲ እንታይ ዘጸግም ኣሎ? ምኽንያቱ ሲ እዚኣ ሲ፣ እዚ ስርዓት እዚ ሲ ክንንጽሎ ኣለና። ኣነ ጀኖሳይድ ክብል ሲ እቲ ከምኡ ኢሉ ዝዛረበኒ ናይ ምሁር ሰብ እዩ ገለ መለ። ስለዚ፣ ኣብ ሓላፍነት ቦታ ዘሎ እዩ። ስለዚ ኣነ ኢለዮ ኣብ ጥቃይ ሲ ጀርመን ዝበሃል ሃገር ኣሎ እያ። ክሳብ ሕጂ ጀኖሳይድ ተቢሉ ህዝቢ ጀርመን ን40 50 ዓመት ዋጋ ይኸፍል ኣሎ እያ። ሕጂ ኣነ ህዝቢ ኤርትራ ስርዓት ኣይኮነን። ንስኻትኩም ሓንሳብ ብጣሕ ብጣሕ ትብሉ፣ ሓንሳብ ጥባሕ ጥባሕ ትብሉ፣ ትገልጽዎ ኣለኹም። እንታይ ክትብሉ ትደልዩ ከም ዘለኹም ይርድኣኒ ኣነ። ስለዚ እቶም ጥባሕ ጥባሕ ድም ጀኖሳይድ ፈጺሞም ኣብ ትግራይ ኣትዮም እሞ ከምኡ እንተኾይኑ ኸ ኣየናይ መርማሪት ሓንቲ ፍልይቲ ሽማግለ ኣብዚ ጉዳይ እዚ ቆይማ ነዚ ጉዳይ ኣጽኒዓ እዚ ውሳነ እዚ፣ ናይ ብሓቂ ጀኖሳይድ ኣብ ትግራይ ተፈጢሩ እዩ ክትብል። ምኽንያቱ እዚ ክራይም ኦፍ ዎር ዝበሃል ኣሎ፣ ኩሉ ግዜ ኣብ ውግኣት ኣሎ፣ ግዳይ ይኸውን እቲ እንታይ ዝበሃል ሰላማዊ ሰብ፣ እቲ ዘይምልከቶ፣ ዋላ እውን፣ ጭካነ ዝመልኦ ናይ ምግራፍ ምቕታል ገለ ይርከብ እዩ ኣብ ውግኣት ኩሉ ግዜ ኣሎ። ያኒ እዚ ክራይም ኦፍ ዎር ንበሎ፣ ያኒ ዎር እንታይ ሽሙ ክራይም። ግን ከኣ ጀኖሳይድ ዝበሃል ዓሌታዊ ምጽናት ዝበሃል ቃልሲ እዚ እስኹም ኣይትብሉ ዋላ ንሕና ኣይንብሎ። ሓንቲ፣ ኒውትራል ዝኾነ ቦዲ ኢንተርናሽናሊ ኣለዎ፣ ኣገባባት ኣለዎ። ንዑ ተመርሚሩ ይብጻሕ። ንኣብነት ኣብ መንጎ ሁቱን፣ እዞም ቱትሲን እተኻየደ ኣሎ። ኣብ ናይ ፓለስቲና ጉዳይ ከማን ተላዒሉ። ጀኖሳይድ ድዩ ዋላ ፖለቲካዊ ርጽሚ እዩ ዝበሃል ጉዳያት እውን፣ ተላዒሉ እዩ። ስለዚ እተን ቁሩብ ሓገዝ እተን ቲቪ ክፍኑ ምእንትን ክትቡኒ ኢልካ ዋጋ ሸያ ቁሩብ ኣቢላ ገለ ተባሂልና ማለት እዩ። እወ፣ እንታይ እሞ፣ እንታይ እስኹም ስርዓት እዚ ጸላኢኹም እንዲ ኢሉ። ኢሳያስ ሎሚ ኣሎ ጽባሕ ክኸይድ እዩ፣ ግን ህዝቢ ኤርትራ ዝስከሞ ዕዳ ምናልባት ንወለዶታት ዝኸይድ ክኸውን እዩ ማለት እዩ። ስለዚ፣ ኣብ ውሽጥና ከምኡ ክንብል ኣለና ዝብሉና ነይሮምና ማለት እዩ። ኣብ ውሽጢ ባይቶ እዚ ጌጋ እዩ፣ እዚ ክሳይ እዩ ዝበሃል ነይሩ ማለት እዩ። እዚ ሓደ። ወጻኢ ካባና እሞ ሕሉፍ ሓሊፎም፣ ትዝክሩ ኢኹም ኩላትኩም፣ እዚ ትግራይ ትስዕር ዝብል፣ ጭርሖ ዝነበረ። ትግራይ ክስዕሩ ድዮም፣ ኦሮሞ ድዮም ክስዕሩ፣ ኣምሓራ ድዮም ክስዕሩ፣ ስንዖም ይምልከት፣ ያኒ፣ ኦኬ? ንሕና፣ ሰዓርን ተሰዓርን ዘይብሉ ብሰላም ጉዳዮም ክፈትሑ ምንዮትና ብቐጻሊ ንገልጽ ነርና። ካብኡ ሓሊፍና ግን ነቲ ስርዓት እንዳኾነናዮ ኣብ ዘይምልከተካ ኢድካ ኣቲኻ እንዳበልናዮ ሲ ንሕና ከመይ ጌርና ኣብኡ ኢድና ነእቱ ዝብል እዩ ማለት እዩ። የንውሕ እንተለኹ ጠጠው በል በለኒ ኣሚን። ኦኬ፣ ያ፣ ያ፣ ያ። እንተኒሀ፣ ምኽንያቱ እዚ ኣገዳሲ ኣባሻይ ዘለዓላ ነጥቢ ኣብ ምንታይ ተሰረተ እቲ ዝምድና ዝኸውን? ሕጂ እዚ ሕርኽርኻት ፈጢሩልና ባሻይ። ማለት ኣብቲ ዝኸይድ ነበረ መስርሕ ጉዕዞና ኣብ ውሽጢ ባይቶ ይኹን ዋላ ምስ ካልኦት ንራኸብ ኣቢሎም። እቶም ገሊኦም ሕሉፍ ሓሊፍዎም፣ ሓደ ሲ ንኣምላኽ ኣምሲልዎ ይኽሳ። ማለት ካብ ጥሜት ኣድሕነና ከምቲ ጅግና ኣብ ውግእ ዝነበርካዮ ይብሎ ንኢሳያስ ማለት እዩ። ኣብ ውግእ ጅግና ከም ዝነበርካዮ ሕጂ ከኣ ኣብ ሰላም ጅግና ክትኸውን ንደልየካ ኣለና። ሓንቲ ጥቕሲ ናይ ቁርኣን ኣሎ፣ ኣብ ቁርኣን ተጠቕሰት ኣላ ሓንቲ። እንታይ እያ ትብል? ንእግዚኣብሔር ሲ ንፈጣሪ ንረቢ እስኻስ ካብ ጥሜት እንታይ ዝበሃል? ዓንግለና፣ ካብ ፍርሒ ከኣ ሓልወና ትብል ኣላ። لإيلاف قريش إيلافهم رحلة الشتاء والصيف فليعبدوا رب هذا البيت الذي أطعمهم من جوع وآمنهم من خوف። ካብ ጥሜት ዝዓንገሎምን ካብ ፍርሒ፣ ዘድሓኖምን ረቢ የመስግን ማለት እዩ። ሕጂ ሓደ ከይሓፈረ ኣብ ወፂኡ እንታይ ኢሉ? ንእግዚኣብሔር ነዚ ኢሳያስ ከም ጅግና ኣብ ውግእ ነበርካ፣ ሕጂ ካብ ሰላም ጅግና ንደልየካ ኣለና፣ ካብ ጥሜት፣ ዓንገለና፣ ካብ ፍርሒ ኸኣ ኣድሕነና" ኢሉ። መራሒ እዩ ኸኣ እዚ፣ ምሽ ስኢልካ ተራ ኣባል ኣይኮነን እቲ ከምኡ ኢሉ ዝዛረብ ዘሎ። ከምዚኦም ከኣ ኣጋጢሞምና፣ ገሊኦም ከኣ ኢሎምና፣ ኣብ ሕጊ ናይ ውግእሲ ንጸላኢኻ ብደላኻ ኸይድካ ኢኻ ተጥቅዖ። ስለዚ እዚ ኢሳያስ ዝገበሮ ልዑላውነት ክከላኸል ኢሉ ዝገበሮ፣ እዚ ብጣዕሚ ክምጎስ ዘብሎ እዩ። ስለዚ እዚ ሰራዊት እዚ ንህዝብና ባህግን ህሳይን ዝሕሉ ስለ ዝኾነ ኣንጻር ሰራዊትና ኣይነብልን ኢና። እንታይ ይብሉ ሽዑ ከም መመኽነይታ፣ እዚ ባይቶሲ፣ ጸሮና ኣብ ጥቓ ከባቢ ጸሮና እንታይ ዝበሃል እዚ ተወንጫፍ ምስ ተሰደደስ ንምንታይ ኣይከሰሰን? ንምንታይ ኣይኮነነን? ይብሉ ማለት እዩ። ንሕና ምኽንያቱ ኣብ ውሽጢ ኢትዮጵያ ምእታው ኮኒናዮ። ግን ከኣ ልዑላውነት ኤርትራ ጥሒሱ፣ ሓድነት ናይ መሬት ኤርትራ ጥሒሱ ዝኣቱ ሓይሊ ከኣ ክንቃወሞ ኢና፣ ኣይንቕበሎን ኢና ኢልና ከኣ ኣዊጅና ማለት ኢና። ሕጂ፣ እቲ ዝብሎ ዘሎ ከባቢ ዓደይ እዩ ንዓይ ዛቱ ከም ሰብ እያ። ከባቢ ዓደይ እቲ ተወቂዑ ዝብሎ ዘሎ። ስለዚ ሓደ ሰብሲ መጺኻ ኣብ ደጊኡ ፍሪስካ፣ ገዝኡ ፍሪስካ፣ ቤተክርስትያኑ ፍሪስካ፣ ህዝቡ እንዳበስካ፣ ሽዑ ከመይ ገይሩ ሓደ ሰብ እንዳወቕዓካስ ኣይትብከ ዝዓይነቱ እዩ። ኣነ ጸፍዓካ ኣለኹ እባ። እሞ ከመይ ገይረ ደኣ እሞ ንብዓት ጥራሕ ከውፅእ ወንብዓት ጥራሕ ኣውፅእ ኣይትብከ ዓይነት እያ። ሓደ ተወንጫፍ ይኾነ ካሊእ ይሰደልካ እያ፣ ንስኻ ዓዱ መፂኻ እንዳበልካ እያ ከለኻ። ስለዚ ከምዚ ከዓ ተራእዩ ማለት እዩ። ሕጂ እቲ ንኸዶ ነበርና መስርሕ ናይ ውድባት እውን ሓደ ካብቲ ናይ ኣብ መንጎ ፖለቲካዊ ሓይልታትን እዚ ኤርትራዊ ሃገራዊ ባይቶ ነዊሕ ጉዕዞ፣ እንታይ ዝበሃል ሰነዳት ኣቢልና ገለ ኣቢልና ሓደ ካብቲ ሽግር ኣብ ባይቶ ተፈጥረ እዚ ጉዳይ እዚ ምስ ከምዚኦም ዝኣመሰሉ ዘለዎ ምጥርናፍ ከመይ ጌርና ኢና ንሕና ክንሰርሕ ዝብል ከዓ መፂና ማለት እዩ። ሕጂ፣ እንታይ ክብል ኣብ መጨረሻ፣ ናይ ግድን ኣይኮነን ኩላ ካብ ሓደ ትጥርነፍ፣ ናይ ግድን ኣይኮነን። እቶም ትመሳሰል ግን ዝፈላለ ነጥቢ ዘይብልካ ክንስኻ፣ ፋሕ ምባል ንገዛ ርእሱ ጽቡቕ ኣይኮነን። ንሕና ሓደ ካብቲ ውሳኔታት ናይ ካልኣይ ጉባኤ ናይ ባይቶ ዝነበረ ተቐራረበ ፕሮግራም ዘለዎም ኣብ ሓደ ውድብ ይጠርነፉ። ሊኣኑ እዚ ስኢልካ ሓደ ውድብ ነበረ ኣብ ክልተ ይምቀል፣ ጸኒሑ ሰለስተ ይምቀል፣ ዘሴም ኣባላት እዮም፣ ሓደሽቲ ከማን ኣይኸስቡን እዮም፣ እሶም እዮም ዝመቓቐሉ ዘሎ። ስለ ዝኾነ፣ ሕጂ እቶም ተቐራረቡ ሓደ ይኹኑ ዝብሉ ኣለዉ። ወጻኢ ካብ ባይቶ በቃ ሓደ ዝነበሩ ከዓ ኣለዉ። እዚኣቶም ከዓ ኣብ ሃገራዊ መርገጻቶም፣ ኣብ ኣረኣእያቶም፣ ኣብ መላኽቶም ሓደ እዮም ከዓ። ስለዚ ኣብ ክልተ ጽላል ኮይንካ ምቅላስ እውን ኣገዳስነት እውን ዘይረኣይሉ፣ ማለት ግቡእ ኣይኮነን። ስለዚ ንሕና ሓደ ኣስማት ዘለዎም ውድባት ኣብ ባይቶ ኣለውና። ሕጂ ሓደ ኣስማት ዘለዎም፣ እንታይ ቅጽል ገለመለ ከማን የብሉን። ቀደም ንሕና፣ ሓደ ተሓኤ ብል፣ ሓደ ተሓኤ ሰውራዊ ባይቶ ብል፣ ሓደ ተሓኤ ማእከላይ መሪሕነት ብል ዝዝክሩ ኢኹም ኩላኩም ኣብ ታሪክ። እቲ ክትፈላለ ምእንትን ገለ ትውስኸሉ ስም ናይ መሪሕነት ሰውራዊ ባይቶ ዝብል እያ። እሱ፣ ማእከላይ፣ እዚ ሳግም ከዓ ማእከላይ መሪሕነት ዝበሃል ነይሩ፣ እቲ ስም ናይቲ መሪሕነት ስለ ዝነበረ። ሕጂ ከምኡታት ጸገማት የጋጥም ማለት እዩ። ስለዚ ኣነ መስለኒ፣ እንታይ ዝበሃል ኣሎ ብዓርሲ፣ "إن الله لا يغير ما بقوم حتى يغيروا ما بأنفسهم." ፈጣሪ ክቕይረካ እንተኾይኑ ንስኻ ትቕየር ኣለካ። ረቢ ክቕይረካ እንተኾይኑ። ማለት ሲ ሓደ ሰብ ልክዕ ንባብ ናህና ክህልወና ኣብ ኣዝዩ ድኹም ኩነታት ኢና ዘለና ንሕና ከም ተቃውሞ። እዚ ሰብ ንምንታይ ክጥርነፍ ኣይደሊን? ኣብ ፋሕ ዝበለ ክጥርነፍ ኣይክእልን እዩ። ኣብ ውሽጢ ዘሎ ህዝብና፣ ተስፋታቱ፣ ዓቢ ይኮነን ኣባና። ምክንያቱ ንምንታይ መሲልካ? ጉዳያቶም ክኣልዩ ዘይክእሉ ሲ ጽባሕ እውን ጸገም ሒዞምልና ክመጹ እዮም ዝብል ኣሎ። ዝዓበየ ነገር ከዓ እቲ ማሽን፣ እቲ ናይ ፕሮፓጋንዳ ማሽን ናይቲ ስርዓት እውን ከቢድ እዩ። ኣብ ውሽጥና ስልክታት ኣለዎ እቲ ስርዓት። እዞም ኣብ ፌስቡክ ኣብ ገለ ገለ ዘብሉ ዘለዉ ንዕኡ፣ ሓንሳብ ሓንሳብ ፍልልያትና ጥራሕ እንዳግልሑ እንዳዕበዩ ዘምፅኡ እዚኦም ቀጥታ ካብ በዓል ዘምህረት፣ ካብ በዓል ኣብርሃ ካሳ፣ ካብ ገለ ተላኢኾም ዝመፁ እዮም እዚኣቶም። ማለት ሲ፣ ይርዳእካ እቲ ጸሓሕፋ። ሕጂ ንኣብነት ኣብ ዝሓለፈ ሰለስተ ክልተ ዓመት ኣትኩሮኦም ኣብቲ ዓረብ ዝዛረብ፣ ዓረብ ዘንብብ እዩ ዝያዳ ኣትኩሮኦም ዘሎ ሕጂ። ሕጂ መብዛሕትኡ ዝጸሓፍ እንታይ ይገብሩ መሲልካ? ኢሳያስ ከም ሓደ፣ ንኤርትራ በስ ተወፊዩ፣ ብዘይ ኤርትራ ደቂሱ ዘይሓድር ሰብ ንኤርትራ ብል ገለ ዝብል፣ እቶም ጸገም ኣለና፣ እቶም ክልተ ቋንቋ ነንብብ ማለት እዩ። ያኒ ሓሚምካ ትሓድር ማለት እዩ። የምጹልካ ሰባት ትማሊ ትማሊ ንዓና ዝመስሉ ተቃወምቲ ዝነበሩ፣ ሕጂ ባዕሉ ኣወል ስዒድ ከማን ይፍድሖም ኣሎ። እከለ መጺኡ፣ መርሓባ፣ መርሓባ፣ ኣብ ጽምዶ ተሓዊሱ። ኣነ ናይ ውልቀ ሰባት ጽምዶ ድዩ ዋላ ናይ ሃገራት ድዩ ናይ ውድባት ድዩ ዛቱ ምርዳእ ኣቢና ማለት እዩ። ስለዚ ኣነ ኣብ ንጹር ዝኾነ ሃገራዊ መትከላት ብሓንሳብ ክትሰርሕ ትኽእል ትሰርሕ። ካብኡ ወጻኢ ዝነበሩ ኣይከኣልን እዩ። ግን ከኣ ኣብ ካልእ ጉዳይ ክትሰርሕ ትኽእል። ንኣብነት፣ ፍልልይ ኣለካ ኣብ ንባብካ ብዛዕባ ገለ ህሳይ፣ ኣብተን ትሰማማዓለን ትሰርሕ፣ ኣብተን ዘይትሰማማዓለን ክትሰርሕ ኣይትኽእልን። ግን ከኣ፣ ዝነበረ ትካላት እንዳፍረስካ ኣይኮንካን ሓድሽ ትፈጥር። ንሕና ተመክሮ ናይ ኤርትራ ማሕበር ሸውዓተ ምስ ቆመ ንዕኡ ምምዕባል ዝበለጸ ነይሩ ክኸውን ይኽእል እዩ። ዋላ እቲ ብረታዊ ቃልሲ ዕግበት ኣይነበሮምን ገለ ዝበሃል ቀስ ኢልካ ሃዲእካ ክረአ ይከኣል ነይሩ ማለት እዩ። ዳሕራይ ካብ ወፂኦም እዚ ህዝባዊ ሓይልታት ሓደ ዶ ክልተ ዶ ሖበል ዶ ገለ ዝበሃል ኣብ ውሽጡ ኮይኑ ክንዲ ነቲ ዘለካ ተዕቢ መሊስካ ከዓ ካልእ ትፈጥር ማለት እዩ። ሕጂ እውን፣ እዚ ቂምናዮ ዘለና ጽላል ብዙሕ ድኽመታት ኣለዎ፣ ብዙሕ ጉድለታት ኣለዎ። ግን ከዓ ኣብ ርእሲኡ እንዳሃነፅካ ክኽየድ ዝግባእ ዝብል ርእይቶ እውን ኣሎ ማለት እዩ። ስለዚ ኣነ ዝመስለኒ ሓደ ንጹርነት ናይ መትከል፣ ካልኣይ ናይ ህዝቢኻ ትርግታ ምፍላጥ፣ ብልክዕ ንህዝብኻ ምልላይ። ንሕና ሎሚ ብቐዳማይ ኢሎምኒ ሰባት ሲ ንምንታይ ዓቢ በዓል ዘይትገብሩ ወይ ገለ መለ ገለ ኢሎምኒ እያ። ኣነ ገይረዮ ሓንቲ፣ በታ ናተይ ዓሌት ናተይ፣ እታ ናተይ ወገን እንተ ገይረዮ፣ ዝያዳ የድምዕ ካብቲ ብባይቶ ድዩ ብገለ ክገብሮ። ሊኣኑ እቶም ኣዝማደይ ኩሎም ይመጹ። እቶም ቤተሰበይ ወድና ኢሎም። ኣብዚ ሃገራዊ ኣካላት ዝገብርዎ ግን፣ ኣዝዩ፣ ያኒ፣ እንታይ ይበሃል፣ ስሑው ይኸውን። እዚ እንታይ ዘርእየካ? ኣብ ሕማቕ ኩነታት እቲ መደብ ዝሰርዑ ዋላ እቲ ውድብ ናቱ ጉድለታት ኣይኮነን። እቲ ጉድለት ዝኸውን ዘሎ ነንሕድሕድና ክንጠቓቓዕ፣ ነንሕድሕድና ክንብል፣ ሓደ ብዚ በዓል እናገበረ፣ እቲ ሓደ ብዚ ተስካር ይገብር። ፈሊጡ እቲ ሓደ ናይ ቆልዓ መዓልቲ ኣለኒ ይብለካ፣ እቲ ሓደ ጥምቀት ኣለኒ ይብለካ። ስለዚ ሲ፣ ኣብ ከም ህዝቢ፣ ከም እዚኦም እንታይ እዮም ዝብሉ፣ እዛ ኤሊት ትበሃል ወይ ከዓ እንታይ እያ ሽማ፣ እዛ ልሂቃን ዝበሃል ቃል፣ እዚ ኩላህና ክንሓስበሉ፣ ብጋህዲ ክንዛረበሉ። ኣነ ድኹም እየ እንተ ኢለ፣ ነብሰይ የናእስ የለኹን። ምኽንያቱ፣ እሞ እንታይ እቲ ድኽመትካ በሃል፣ ኣብዝን ኣብዝን ኣለኒ። እሞ ዝያዳ ብኸምዚ ክጽገን ይከኣል እዩ ክንብል ስለ ንኽእል ኢና። ሊኣኑ፣ ሰብ ተኸፊሉ ዝቃለስ ሰብ የለን። ንሕና ንቕድሚት ክንስጉም እንተ ደኣ ኮይንና፣ ብግቡእ፣ ዓቕምታትና፣ ብግቡእ ትሕዝቶታትና ክንፈልጥ ኣለና። ሓደ ካብቲ መሰረታዊ ጉዳይ ኣብቲ መእተዊ እውን ገሊጸያ ነይረ። ኣብ መንጎ ኣካላት ሕብረተሰብ ብጾት፣ ኣሕዋት፣ ኣያታተይ፣ ኣብ መንጎ ሕብረተሰብ ኤርትራ ነቓዕ ይፍጠር ኣሎ፣ ያ ጀማዓ፣ ነቓዕ ይፍጠር ኣሎ። ኣነ ሎሚ ኣብ ሓደ ሰላማዊ ሰልፊ ነይረ። ሓደ ዳርጋ መብዛሕትኡ ሓደ ዓይነት ህዝቢ ነይሩ። ቅድሚ ገለ ኣዋርሕ ሓደ ዓይነት ህዝቢ ይገብር ማለት እዩ። ስለዚ እንታይ እዩ ኣነ፣ እዚ ክኸብል ተኾይኑ እቲ ሃገራዊ ጭርሖ፣ እቲ ብሓባር ተቃለሱ፣ መብዛሕቶም እዞም ዝንቀሳቀሱ ከ ደቂ ተጋደልቲ፣ ደቂ ስውኣት፣ ኣዝማድ ስውኣት፣ ኣዝማድ ክስክሳ እዮም፣ ያኒ። ማለት ግዳይ ናይቲ ስርዓት እኳ እዮም ንሳቶም። ግን ከኣ፣ ዋና ሰኣነ ስራሕ ኮይኑ፣ ኩሉ ሰብ ኣብ እዚ ቲክቶክ ወፂኡ የላዓይል፣ የላዓይል፣ የላዓይል ይመፅእ። ሕጂ እንታይ መፅእ? በዓል ኢሳያስ ዋላ እዚ ጉጅለ ህግደፍ ዝበሃል ከማን ነዚታት ኢንዳይሬክትሊ ይድግፍዎ እዮም። ባህላይ ኣነ ይድግፍዎ እዮም። ምኽንያቱ፣ ስልጣኖም የናውሓሎም፣ እቲ ሰብ ኣብ ክንዲ ኣብኦም ዘቕንዐ ቃልሲ ዘካየድ ኣብ ነንሕድሕዱ ይሻቐል ማለት እዩ። ስለ ዝኾነ፣ ክንዕወት እንተኾይንና ብልክዕ ሕማምና እዝን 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 ክንብል ኣለና። እዞም ኣብዚ ገዛ ዘለና ካብ ዝተፈላለየ ኣውራጃ፣ ካብ ዝተፈላለየ ሃይማኖት፣ ካብ ዝተፈላለየ ዓሌት፣ ኢና። ግን ሓደ ባህጊ ኣለና ኣብ ኤርትራ። እቲ ባህግና ከዓ፣ እቲ ቅድሚ ሕጂ ዝበሃል ነይሩ ናይ መሪሕነት ውድድር ገለ ገለ ገለ፣ እዚ እኳ ጠፊኡ። ሊኣኑ፣ ድቅስ ኢልካ ተሲእካ ውድብ ጌርካ ባዕልኻ ትመርሓ ትኽእል ኢኻ። ከምቲ ናይ ቀደም ሽግር የለን፣ ያኒ ሎሚ መራሒ ምዃን። ሎሚ ኣባል ምዃን እቲ ኣዝዩ ኣሸጋሪ ኮይኑ ዘሎ፣ ኣባል ኣብቲ ውድባት ምዃን፣ ያኒ። እዚ ውድባት ተቆጺርካዮ፣ መሪሕነታት ይበዝሑ ካብ ኣባላቱ። መሪሕነታቱ ይበዝሑ ካብ ኣባላቱ። ናይ ብሓቂ እየ ዝዛረብ ዘለኹ፣ ያኒ። ባጋ ካብዚ ክንወፅእ ነዚ ውድባትና ምፍራስ ኣይኮነን፣ ንዕኡ ከነሐይሎ ክንክእል ኣለና። እስኻ 60 ካብ ሚእቲ ትራኸብ ተኾይንካ ምስ ሓደ፣ ነተን 60 70 ከተብፅሐን ትቃለስ እምበሪ፣ ነቲ ዝነበረ ፍሪስካ መሊስካ ሓድሽ ፈጢርካ ከም ብሓድሽ ከዓ ሰባት ከተናዲ ካብኦም ሰባት ክትወስድ ካብቶም ምስኦም ዝነበርካ፣ እዚ ሓደ ካብቲ ኣፀጋሚ ኮይኑ ዘሎ እዩ። ግን እዚ መንእሰይ ናህና ክንኣልዮ እንተኮይንና ኣወለን ዓዊና ክንዛረቦ ኣለና፣ ጉድለታቱ ክንነግሮ ኣለና፣ ሃገራዊ ኣመላኽትኡ ክንነግሮ ኣለና። ሊኣኑ ኣነ እኩብ ስለ ዝረኣኹ፣ ብዙሓት ስለ ዝረኣኹ፣ ገለ ስለ ዝረኣኹ ብኡ ተዳይለ በዚኦም እዩ ለውጢ ክመፅእ ተባሂሉ፣ ለውጥን ስለ ለውጢ እኳ ኣይኮነን፣ ለውጢ ናብ ዝሓሸ ክትቅየር ስለ ዝድለ እዩ ዘብሎ ዘለና። ስለዚ ኣነ ሎም ተስፋ ሰባት ከቑርፅ ኢለ ገለ ዘይኮንኩ፣ ጉዳይና ግን ሎሚ ዓው ኢልና ሽግራትና ዓው ኢልና ንዛረበሉ መድረኽ ኢና ኣቲና ዘለና። ነዚ ፀገም እንኸውን ሰባት ከዓ ንተኣለ ንተኣለ። ኣነ ሕጂ 40 ዓመት ወላ 40 ገለ ዓመት ጥራሕ ካብ ማሕበር ተማሃሮ ሒዘ፣ ካድር ናይ ዜና ዶ ገለ መለ እናበልኩ ኣብዚ ቃልሲ ኣለኹ። ያኒ ከፍሪ ከኣልኩን ተራ ኣባል ኮይንካ ደጋፊ ኩን ይበሃል ያኸ። ሊኣኑ እንታይ ስለ ዘፍረኹ ያኒ እዝን ዝን ገይረ ክብል ዝኽእል ማለት እዩ። ስለ ዝኾነ ካብ ነብሰይ እየ ጅምራ፣ ንኻልኦት ዝኸሶም ሰባት የብልናን። ብዙሕ ጸጋታት ብዙሕ ኩነታት እንዳሃለዎ ከሎ ሓንቲ ክንገብር ኣይከኣል። ናይ መጨረሻ ጉዳይ ማለሽ ኣሚኖ ተሓመልኒ ያኒ ናይ መጨረሻ ነጥቢ እዛ ምስ መን ኢና ንላፈን ወይ ከዓ እዚ ፅምዶ ዝብልዎ ገለ መለ ኣወለ ምስ ህዝብና ንላፈን ያኒ። ስለዚ ክኣትዋ እየ ዳሕራይ እዛ ምስ ኢትዮጵያ ዝገበርናዮ ርክብ እንታይ ይመስል ነይሩ? ንምንታይ ከድና? ንምንታይ እቲ ዕድመ ምስ መፃና ተቐቢልናዮ ዝብል ከነቢልና። ካልእ ሃገራት እውን ኣይትግለፁ ኣይትዛረብዎ ዝብሉና እንተዘይኮይኑ እንገብሮ ርክክባት ከ ኣለና ማለት እዩ፣ ብፍላይ ኣብቲ ከባቢና ማለት እዩ። ሕጂ ፅምዶ ዝብሎ ዘሎ ኢሳያስ ኣነ ብዘይ ቃል ዓለም ክብለኩም ፕሮግራም ናይ ንሕናን ዕላማናን እያ እዛ ትኸይድ ዘላ፣ እዚኣ ኢሳያስ ዝገብራ ዘሎ። ምክንያቱ ኣነ ገለ ቪድዮታት ናቱ ይርኢ ኣሎ። ሕቶ ኣንቶይ ያና በርሀ ዑቕባዝጊ እውን ኢልዋ ነይሩ ማለት እዩ። እዚ ኢሳያስ ኣብ ሰውራ ኤርትራ ኣትዩ፣ ኩሉ ገሊኡ መስከንከ እንዳበለ ገሊኡ ውዲት እንዳገበረ መዓት ጀጋኑ ኣጥፊኡ፣ ኣብ መንካዕ ዝነበሩ ይኹኑ ዋላ የሚን ኢሉ ዶ ገለ ኢሉ ንጀብሃ ኣጥፊኡ ዝመፀ ተልእኮ ነይርዎ። ብድሕሪት ዝድግፉ ኣካላት ነይሮሞ ንዕኡ። ሊኣኑ ጥራሕ ኤርትራዊ ዓቕሚ ይኮነን እቲ ዝነበረ ያኒ። ባጋ እዚ ሰብዚ ሎሚ ፅምዶ ዝብል ዘሎ ንተጋሩ ሓልዩ ንገለገለ ኣይኮነን፣ ግን ከዓ እታ ዕላማ ተበጊስላ ነበረ። ሎሚ ከፍርሳ፣ እንታይ እዮም ዝብልዎ እዚ ኩሽ ዘበነ ኩሽ ምትእኽኻብ ክኸውን እዩ ገለ ኢሉ እቲ ሴሜቲክ ዝበሃል እቲ ትግራይ ትግርኛ ዝዛረብ ኣብትን ኣብትን፣ ምናልባት ትግረ ዝዛረብ ሓዊሶም ከብሉ በዚ ዓፋር ዝፍትንዎ ዘለዉ ንሪኦ ዘለና ኩነታት ስለ ዝኾነ ኣነ ብርእይተይ ውድባትና ኣይንንዓቆም፣ ክነሐይድሎም ንፈትን። ገለገለ ትዕዝብትታት ኣብ ኣካይድኦም ኣለና፣ ንዕኡ እንዳሕወና እንዳዓረና ንኺድ። ሊኣኑ ውድብ ምፍራስ ማለት ጥርኑፋት ኣካላት ተፍርስ ኣለኻ ማለት እዩ። ዳሕራይ እቲ ትራኸቦ ከዓ ዝያዳ ካብኡ ንላዕሊ ነቲ ፕሮግራም ብሓድሽ ውድብ ዋላ እንተቆይምካ ኮፒ ኤንድ ፔስት እዩ ዝኸውን። ብዙሕ ግዜ ርኢናዮ ኢና። ኣብ ከባቢና ዝርከብ ብጣዕሚ ይፀልወና ኣሎ። ብፍላይ ብፍላይ ኣብ ኢትዮጵያን ሱዳንን ዝኸይድ ንዓና ዓቢ ኣሉታዊ። ሕጂ እቲ ኣነ ስግኣተይ ከም ነጋሽ ዋላ ከም ባይቶ እውን ንዛረበሉ ጉዳይ ኣብ ምስራቅ ሱዳን ነታጒታት ገይሩ ኣሎ ኢሳያስ። እዚ ነታጒታት ገይርዎ ዘሎ እንተተባሪዑ ብምልኡ ዳግመ ስርርዕ ናይቲ ዞና ክኸውን እዩ። ምናልባት ዘይንፈልጦ ሃገራት ክቐውም ይኽእል፣ እቲ ዘሎ ሃገራት ምፋሕፋሕ ክብል ይኽእል እዩ። እቶም ናይ ደገ ሓይልታት ኣብዚ ዞናና ጠቕምታት ኣለዎም፣ ጠቕምታቶም ክሕልዉ ቅዱስ ነገር ዝበሃል የለን። ልዑላውነትና ቅዱስ እዩ፣ ዓለም ዝኣመነሉ እንድዩ፣ ገለገለ ዝበሃል የለን። ናይ መጨረሻ ብዛዕባ ናይ ዓፋር ጉዳይ፣ ዓፋር ኣብ ዞንኦም ኣብ ቦታኦም ነፂሎሞም ነይሮም ኣለዎ። ኣነ ብዙሓት ምሳና ኣብ ባይቶ ኣለዉ፣ ዋላ ኣዕሩኽተይ ብዙሓት ንፋለጥ፣ እቲ ቋንቋ እውን ተቐራረበ ስለ ዝኾነ ኣብ መንጎ እቲ ዓፋርን ሳሆን ኣነ ምስኦም ክዘራረብ ክሪኦ ከለኹ እዚ ጉዳይ እዚ እንታይ ኣለዎ መሲልኩም? ብኡ ኢና ክንለምዕ ንኽእል፣ ብኡ ኢና ክንፈርስ ንኽእል። እዚ ስቕ ኢልካ ማለትሲ ሓደ ሰብ ይትረፍ ዶ ባሕሮም ክጥቀሙ፣ ደቂ ዓፋር ዓሳ ክበልዑ ይከኣሉን ኣሎ። ዓሳ ያኒ ከምቲ ዓንተይ ኩኻ ገለ ንብሎ ዝነበርና ንዓዶም ኣብ ድሕሪ 4 ሰዓት ብመርከብ እያ፣ 4 ሰዓት ይኸውን። ዋላ ኣረጊት መርከብ ከማን፣ እዘን ሞቶስካፍ ገለ መለ ጌርካ እኳ 2 ሰዓት ገለ ኸውን። ያኒ ሕጂ እዚኣቶም ሲ እንታይ ሃገር ትፈትዎ እኳ እንታይ ስለ ዝረኸብካሉ ኢኻ? ክላ ማልና ወማሎም እንተኢሎምኻ፣ ያኒ እንተኢሎምኻ እዚኣቶም፣ መሰል ርእሰ ውሳነ ዝበሃል ይለዓል፣ ገለ ዝበሃል ይለዓል። ስለዚ ዋላ ጦርነት ዋላ ውግእ እንተዘይተኻየደ በዚ እውን ከይንንካእ ንፈርሕ። ብዙሓት ብዙሓት፣ እቶም መብዛሕቶም ሃገራውያን ነዚኣ ሃገር እዚኣ ዋጋ ዝኸፈሉ እዮም ደቂ ዓፋር። ግን ከዓ እዚ ስርዓት እዚ ኣተሓሕዝኡ ንዕኦምን እቲ ካልእ ከዓ ብዓይኒ ጥርጠራ ዝሪኦምን ናበይ ገፅና ኢና እንደፍኦም ዘለና እውን ክሕሰብ ኣለዎ። እሞ ብዓረብ ክብላ እየ ማለት እዩ። ሕጂ እንተዘኪረ እየ ማለት። ኣሚኖ። باختصار النقاط الأساسية، لكن ناصر. دكتور نقاش، طبعا لعدم وجود مترجم، يعني أنت ممكن تكتفي بالرد على السائل بنفس اللغة، يعني ما بالضرورة تترجم حرفيا إذا حبيت تترجم. أوكي، خلاص. باختصار إذا حبيت، ولا كمان تحفي نفسك، مشكلة ما في. لا، لا، بس بشكل عام، باختصار، لأن أنا زي مدخل اعتبرتها عشان أتكلم في الموضوع نفسه كله يعني. ممتاز، تفضل. ما رد بس للأستاذ باشاي كان يعني. أنا بشكل عام أقول نحن في وضع لا نحسد عليه. الوضع اللي قاعدين نعيشه وضع بتاع تمزق، وضع فيه أيادي بتاع النظام وضعفنا فيه يعني. عشان كده نحن في المجلس الوطني لما قررنا التنظيمات المتقاربة تتوحد، كان الهدف منه هذا الموضوع. الشيء الثاني مع الخارجين، خارج المجلس الموجودين أيضا، كيف ننسق، كيف نعمل أيضا، قررنا. نحن زي ما قال يعني السؤال بتاع الأستاذ بشارة دي، كان يقول إنه إيش الأسس التي تنبني عليها العمل، يعني إيش، يعني نحن رسالتنا للشعب الإريتري، وبالتالي ماذا يمكن أن نفعل؟ أنا أقول الأسس وطنية واضحة هي، لكن في الفترة الأخيرة، بالذات في السنين الأربعة الأخيرة، نحن واجهتنا مشاكل كثيرة، يعني بينها موضوع لما اندلاع الحرب في إثيوبيا. الغالبية العظمى في المجلس وقفت موقفا صريحا وواضحا بأنه هذا شأن إثيوبي داخلي، والنظام الإريتري يجب أن يسحب قواته. هذا موقف كان. في موقف آخر كان يرى أنه التجراي يجب أن تنتصر، يعني، وهذا الشعار رفعوه، بل تم الضغط علينا لموضوع أنه نحن نقبل بأنه تم تطهير عرقي في إثيوبيا، يعني. أنا شخصيا الكلام اللي ذكرته، يعني، تم ممارسة الضغط عليه، يعني. أنا رفضته طبعا، لأنه ده موقف، ما موقف المجلس ولا موقفي الشخصي أنا، يعني. موضوع ثاني، في ناس بدأوا يطبلوا للنظام، يعني. بدأوا، يعني، يحاولوا يلمعوا النظام بأنه هو اللي قاعد يحمي السيادة الإريترية، بل ذهب البعض، يعني، بعض الشخصيات أنه، يعني، ألهت، يعني، وصلت الإساس إلى درجة الإله، حيث طلبت منهم أن يطعموهم من جوع ويأمنوهم من خوف، يعني، وصل هذه المرحلة، يعني. لذلك هذا طبعا للأسف انعكس سلبا على أداء المجلس الوطني. ده من ناحية. الناحية الثانية، أيضا التمزق الموجود داخل القوى المعارضة، يعني. إذن أمام هذا الوضع ده شايفين انقسام حاد في وسط الشعب الإريتري الآن بين مكونات الشعب الإريتري. لذلك من مسؤوليتنا جميعا أن نرمم هذا الجدار الوطني، يعني عشان نرممه نصارح هؤلاء الناس، نصارحهم أنه لا، يعني ما يلعبوا بالنار، يعني لأنه نحن أمضى قوة في هذا المجال في مواجهة النظام هو وحدتنا. الوحدة يعني ما تتبني كده ساكت اعتباطا. الوحدة تنبني أصلا ضمن رؤية وطنية، ضمن التضحيات الكبيرة التي تمت في إريتريا. الشعب الإريتري من طرف إلى طرف ضحى مع بعض وناضل مع بعض، لكن للأسف الآن ما نراه الانقسامات في المظاهرات، أنا أشوفها في شو اسمه، أشوفها نوعيات محددة، والشعارات اللي ترفع، بل يعني سمعت شعار يندد بالنظام والمعارضة في آن واحد، يعني شيء عجيب جدا، شيء عجيب جدا، يعني وأنت موجود بينهم، يعني. لذلك يعني في مثل هذه الحالات، في هذه الأجواء هذه، يعني نحتاج إلى يكون في قدر كبير من الصراحة والتوافق. وأنتم يعني مش التنظيمات السياسية وحدها هي المسؤولة، هذه النخب، يعني إن إحنا مثلا القوى الموجودة هنا معظمهم مناضلين يعني ما زالوا متمسكين بالنضال وبالحقوق بتاع الشعب الإريتري وبالمثابرة وبالصبر. لذلك هم أيضا مطالبين إنه يكونوا يقدموا ما يستطيعون. نحن قاعد أقول التقليل من شأن التنظيمات ومحاولة زعزعة داخلها وكذا، كل هذه لا تجدي نفعا، لا تجدي نفعا. بل يعني أنت إذا تلتقي في إطار تنظيم في إطار 60%، حاول أن تعزز وتوصل المسألة إلى 70%، وده يتم من خلال الحوار والتواصل والعمل الدؤوب. أما هد التنظيمات ومن ثم الإساءة إليها وإقامة تنظيم آخر وأنه تنقل نفس البرامج اللي كانت، هذه يعني جربت ولم توصلنا إلى شيء يعني. لذلك الآن نحن أيضا مطالبون أكثر من أي وقت مضى بأن نعمل معا من أجل إسقاط هذا النظام وإقامة البديل الديمقراطي. النظام له أيادي في داخل القوى المقاومة الوطنية الإريترية يعني. عنده أيادي قاعدين نقراها، نتابعها، بالذات وسائل الإعلام. والآن تركيزهم في الفترة الأخيرة على المتحدثين باللغة العربية، هو تركيزهم كده يعني، لأنه إساس قاعد يرى الطرف الثاني خلاص يعني مشى اتجاه تجراي وكده، بالتالي هو يعني ركز في السنتين الأخرانيين. وخير دليل على ذلك كل يوم يبشرنا من اسمه أول سعيد، يبشرنا قاعد بناس، فلان جاء وفلان جاء وفلان جاء. وهذه يعني لعمري إنه مسألة خطيرة جدا، وده يؤكد إنه كنا من فترة طويلة مخترقين داخلنا يعني. لذلك أنا يعني بعدين في ثقافة هدم ما تتوصل إليه. يعني تجربة، حكيت تجربة حركة تحرير وجبهة التحرير، ثم العوبليين، قوات تحرير واحد، قوات يسموهم سلفنات الناس، قوات الحزب الاستقلال. كل هذه الانقسامات اللي كانت تحدث لأنه ما عندنا ثقافة إدارة الخلافات داخلنا يعني. بالتالي الآن أيضا نفس الشيء اللي قاعد يتم، كل ما يختلفوا اثنين انقسام يكون، ثم بعد سنتين ثلاثة يقولوا نلتقي. إذن يعني خلاص الناس وصل النهاية يعني. الشعب الإريتري أمله ضعيف فينا، لأنه اللي ما يقدروا يديروا شؤونهم كيف يمكن أن يديروا البلد يعني؟ هذا هو الكلام. الدول المحيطة نحن في يعني إن كانت الأوضاع في السودان وإن كانت الأوضاع في إثيوبيا، هذه أيضا تؤثر علينا كثيرا، بالتالي تحتاج إلى متابعة ودقيقة جدا لبناء سياسات واضحة ما تضر بإريتريا ولا بوحدتها، ولكن ممكن نستفيد من تناقضات النظام في المنطقة. أنا قاعد أقول مثلا موضوع إريتريا ممكن إذا بالذات الأوضاع انفجرت في السودان، احتمال يتهدد الكيان الإريتري نفسه، وممكن نشوف خرائط جديدة في المنطقة يعني، وما في حاجة اسمها مقدسات وكده يعني، لأنه الدول القوية والدول المسيطرة في المنطقة لها يعني مصالحها تتقدم كل اللي ما ممكن نتوقعه يعني. وأنا قلت مثلا الأشقاء يعني الأخوة العفريين، هذا النظام ظلمهم حتى بأن يصطادوا سمكة. بالتالي يعني أنت تحدثهم عن البحر وكده، هذا البحر ده محرومين منه. في يعني ممكن ما ممكن نسميه تطهير عرقي جرى في هذه المنطقة. كنا نتحدث عن كوخة هي في مرمى حجر من شواطئ دنكاليا، لكن محرومين أبناء هذه المنطقة أن يعودوا إلى بلادهم. لذلك يعني بكرة إذا في أي طروحات جات ممكن الإثيوبيين وغيرهم حاولوا يستغلوا هذه المسألة، يجب أن نكون يقظين ونحاول أن نناقش مع أشقائنا، وأنا دائما في نقاش مستمر معهم، لأنه في معرفة اللغة نفسها وتقارب شو اسمه، عندي صداقات وعندنا تنظيم معانا في داخل المجلس وتنظيم صديق عندنا أيضا. هذه كلها تحتاج إلى مناقشات عميقة، وشكرا لكم. شكرا، شكرا دكتور نقاش. ما نبغى نرهقك أكثر على أساس في الترجمة وكل شيء، بقدر الإمكان يمكن يعني إلا الأشياء المهمة اللي ذكرتها ممكن تترجمها، غير كده كل سؤال ممكن تجاوب عليه بنفس إن شاء الله. اللغة إن شاء الله. ምኽንያቱ ዘተርጉም ሰብ ስለ ዘይብልና፣ ንጋሻና ድማ ኣብ ምትርጓምን ኣብ ምግላጽን ኣብ ኩሉ ከነሸግሮ ስለ ዘይንደሊ፣ ኣገዳሲ እዩ ዝበሎ ገለ ነጥብታት እንተሎ ባዕሉ ክትርጉሞ እዩ። እንተደይ ኮይኑ ግን ነቲ ዝቐረበ ሕቶ በቲ ዝቐረበ ቋንቋ ገይሩ ክምልስ እዩ። ካብዚ ቀጺለ ኡስታዝ በርሀ ዑቕባዝጊ። ኦኬ፣ ኣሚኖ፣ ኣነ ነዊሕ ኣይኮንኩን። ኣብታ ናይ ብጻይ ዑስማን፣ ዶክተር ዑስማን ነጋሽ ዝበላ ተወሳኺት እያ። ንኣብነት ኣነ ዘለኹ ውድብ ተጋድሎ ሓርነት ኤርትራ ሓደ ነይሩ፣ ኣብ ሰለስተ ኮይኑ ኣሎ። ሕጂ እንታይ ትሕዝቶኻ እንድሕር ተባሂሉ ክንደይ እዮም? ኣብቲ ክልተ፣ ኣብቲ ሰለስተ፣ ኣብቲ ኣርባዕተ ትርጉም ዘይብሉ። ሕጂ እንታይ ክብል ደልየ? እስኻትኩም ሓደ ዕላማ ኣለኩም፣ መበገሲኹም ሓደ። እንታይ ይፈላልየኩም? ኪዱ ሽግርኩም ፈቲሕኩም ምጹ። ኣርባዕተ ነጥቢ። እዚ ክንብል ስጋዕ ዘይከኣልና መፍተት እቲ ጉጅለ ኢና ክንከውን። ብተልእኾ ክትብል ጸኒሕካ፣ ወልክዕ እዩ ብተልእኾ። ሕጂ እውን ኣለዉ ለኣኽቱ። ንሶም እዮም ስጋዕ ሎሚ ሕቖ ኮይኖምዎ ዘለዉ እምበር፣ ንሱ ልዕሊ ህዝቢ ኤርትራ ዓቕሚ ሃልይዎ ኣይኮነን። ንኣብነት ቅድሚ ኣብ 2010ን 11 ልዕሊ 700 ዝኾኑ ልኡኻት ኣብ መላእ ዓለም ልኢኹ ከም ዘሎ፣ ካብኦም ሓደ እንተዘይተጋግየ ሚእትን ገለን ዝኾኑ ንስቶኮሎም ንሽወደን ከም ዝተላእኩ ተሓቢሩ፣ ገለ ኣስማቶም እውን ገሊጽና ነርና ማለት እዩ። ሕጂ እንታይ ክብል ኢለ፣ እዞም ኣብ ኩሉ ፌስቡካት ይኹኑ ዋላ ገለታት ፋሕ ኢሎም ንህዝብና ንፋስ ዘእትዉ ዘለዉ ልኡኻት እዮም። ነዚኦም ኣክንዲ ሰሚዕካ እዋ ከምዚ ኢሉ ገለ ምባል ክንብድሆም ስለ ዘይከኣልና ኢና ክንዕወት ዘይከኣልና ዘለና። ምክንያቱ ብተልእኾ ዝመፁ እዮም። ንኣብነት እዚ ኣስላማይ ቦታ የብሉን ኣብ ኤርትራ ኢልካ እዚ ናይዞም እንታይ እዮም ዝበሃሉ መፅኡ ብተልእኾ መፅኡ። ሕጂ ኣክንዲ ንሕና ኦይ እዚኦም ብተልእኾ እዮም መፂኦም፣ ኣስላምን ክርስትያንን ኣሕዋት ኢና ንብል፣ ንሕና ከምዚ ኢሎምና ገለ ኢልና ንፋስ ኣእቲና ዓወትና ንድሕሪት እንዳጎተትናዮ ንኸይድ ኣለና። ንኣብነት እሳ ኢለ ክውድየ፣ ምክንያቱስ ተወሳኺ እየ ዝብል ዘለኹ፣ ናተይ ሕቶ ኣይኮነን። ኣብ 1975 መዓስከር ፍጹም፣ መዓስከር ርብዳ፣ ስዉእ ኣብራሂም ዓብደላ፣ መዓስከር ጣህር ሓዲግና ንሳሕል ክንከይድ ከለና ንዓራግ፣ ኣነ ካብቶም ጾፋት ኮይኖም ሕሙማት ዘበጻጽሕ ነይረ። ከም ኣጋጣሚ ኮይኑ ብህይወቱ ኣሎ ስዉእ መሓመድ ፍሩምስ እኳ የለን፣ ዓብዱ ዓብደላ ግን ኣሎ። ኣብ ሓደ ቦታ ኮፍ ምስ በልና፣ እንታይ ደኣ ኢና እዚ ኩሉ መዓስከራትና ገዲፍና ንኸይድ ዘለና ዝብል ሕቶ ምስ ኣቕረብኩ፣ እንታይ ኢሎምኒ? እወ፣ ንስዉእ ኣቦ ወንበር ኣሕመድ መሓመድ ናስር ሓደ መልእኽቲ መጺእዎ። ሕጂ ኸድኩም ንበዓል ዓራግ ሒዝኩም እንተ ደኣ ድፋዕኩም ዘየደልዲልኩም፣ እዚ ጉጅለ ብተልእኾ በጺሕዎ ዘለዎ ብምስጢር ኣሎ እሞኒ ክድምስሰኩም እዩ ስለ ዝበሉና እዩ ኢሎምኒ ማለት እዩ። ስለዚ እዚ መን እዮም እቶም ለኣኽቲ? ደሓን እዚኦም እንተልካ ትርጉም የብሉ፣ ኩልኹም ትፈልጥዎ። ንዖም ሒዙ ከዓ ንዓና ዝበታትነና ዘሎ። ንኣብነት ንሕና እቲ ሓደ ጌጋና ሱዳናውያን ውፁ ይበሉና። እቲ ስርዓ ፎሩም ተባሂሉ ሱዳንን ኢትዮጵያን የመንን ዝተሓወስዎ ኣሚንና ንኢትዮጵያ ክንሰግር ከለና እቲ ጌጋና ሽዑ ነይሩ። ነቶም ብተበግሶ ሓዊኖም ተበጊሶም ነበሩ ደቂ ሳሆ ኣብ ጎቦታት ዓሪዶም ነቲ ጭፍራ ኣርዒዶሞ ዝነበሩ፣ ከምኡ እውን እተን ተቃወምቲ ውድባት፣ ንኣብነት ከም እዚ ግንባር ሃገራዊ ድሕነት ኤርትራ ምስ ዕጥቆም ናይቶም ካልኦት ንሕደጎ፣ ገለ ዓድታት ቁሸታት ተቆጻጺሮም ነይሮም፣ ኤርትራ ኣትዮም። ነዚ ኩሉ ዕንቅፋት መን ኮይኑ? ነቶም ኣሚንናዮም፣ ጸላኢ ጸላኢ ፈታዊ ኢልናዮም ዝኣተና ዕንቅፋት ስለ ዝኾነ። እቶም ደቂ ሳሆ ኣነ ዝረኸብክዎም እንታይ ኢሎምኒ? ንሕና ጨሪስና ምስዞም ውድባት ወይ ምስዞም ኣሕዋትና ተዛረብቲ ትግርኛ ከይንሳረሲ በይንኹም መዓስከር ኩኑ ኢሎምና ኢሎም። ብህይወት ኣሎ፣ ንኣብነት ኣቦ ወንበር ናይ ተጋድሎ ሓርነት ኤርትራ ሕሰን ከሊፋ ናይ ትግረ ግበሩ ኢሎሞም፣ ኢሎምና ኢሉ። ላላ፣ ንሕና ንትግረ ኣይኮንናን ወፂና። ንህዝቢ ኤርትራ ፍታሕ ከነምጽእ ንቃለስ ጸኒሕና። ሕጂ እውን ዕላማና እሱ እዩ። ናይ ትግረ እባ ናይ ገለ ዝብል ኣይንቕበልን ኢልና ኣቢናዮ ኢሉ ብህይወቱ ዘሎ ሰብ። እሞ እንታይ ክብል ኢለ፣ ሕጂ እውን እቲ ጌጋ ኣበይ ኣሎ እየ ዝብል ኣነ ማለት እዩ። ዝኾነ ኣብ ኣርባዕተ ሓሙሽተ ኮይኑ ተፈላለዩ መፅዩ ኣነ ምሳኻ እየ ክብል ከሎ ክንቅበሎ የብልናን። እንታይ ግና ነፍሪ እሞ? እዚኣ መሰሉ እዩ ትብል ንዓና ንፋስ ኣእትያትልና ኣላ። ሕጂ ዝተወሰኸ ናብታ ናይ ዶክተር ዑስማን እየ ዝዛረብ ዘለኹ። ንፋስ ኣይነእቱ፣ ንጌጋ ክንእርሞ ክንፍትን ኣሎና እየ ክብለኩም ዝደሊ። ሰሰናዩ፣ እዚኣ ወድሓንኩም። ነዞም ተልእኾ መፂኦም ዘለዉ ከዓ ንበድሃዮም እየ ዝብል። ኣነ ብዓቕመይ፣ እዛ ዓቕመይ ይገብር። ሕጂ እዚኣ ረሲዐያ ነይረ፣ እዛ ናይ ሕጂ ናይዞም ኣቦና ሓጂ ተኣሲሮም ዘለዉ በይኖም ኣብ ለንደን ዲሞንስትሬሽን ምስ ገበሩ፣ በዓል ዶክተር ጀላን ድሽሙ ገለ ከማ ከምቲ ኣብ ፌስቲቫላትና ዝመፅእ ዝነበረ ምስ ርኢኹ ናይ ብሓቂ ተሰሚዑና። ኣነ ነቶም ኣብኡ ዘለዉ ሽማግለታት ተቓለስቲ ኢና ዝብሉ ረኺበዮም ማለት ኣብ ሓደ ሜድያ ኢለዮም፣ ኣቱም ሰባት እንታይ ከም ትገብሩ ዘለኹም? እዚ ሰላማዊ ሰልፊ ክወፅእ ከሎስ ዋላ እንተ ዘይፀዊዕኹም ባዕላትኩም ከድኩም ዘይተፀንበርኩምዎ ስለምንታይ ዝብል ኣወያት ኣተሓላሊፈ ማለት እዩ። ምክንያቱ ገለ ክገብሩ ከለዉ ኣሕዋትና ሽግርኩም ሽግርኩም ዋላ እኳ ዝፀዋዕኩና መፂና ኣለና ክትብል ክትክእል ኣሎካ። ስለዚ ንፋስ ኣይንእቱ፣ ወድሓንኩም። እዚኣ ናተይ ተወሳኺት እያ ማለት እዩ። Thank you, thank you ኡስታዝ በርሄ። ኦኬ፣ ቀፂለ ዕድል ንኡስታዝ መዓሾ ሰሎሙን ክህቦ። ተወሳኺ እዩ ነይሩ፣ ዝኾነ ሕቶ ወይ ኮመንት ይኮነን ናይ ኡስታዝ። ተፈደል መዓሾ። ያ፣ thank you ኣሚኖ። Thank you ዶክተር ነጋሽ ዑስማን። ሓንቲ ግን እንታይ ተገንዚበሲ፣ ናይ 40 ዓመት ተመክሮኻስ ናይ ብሓቂ ፖለቲሻን ኮንካ። ትንትን ውዒልካ ኣብታ ላስት ሚኒት ኢኻ ንባሻይ መልሲ ሂብካዮ። ሕጂ ኣይዓገብኩን። ከመይ ገይረ ክቕርባ ምደለኹ፣ እቲ ንህዝብና ሒዝና ኢና፣ ንህዝብና ኢና ጠርኒፍና ኢና ቁም ነገር ንሰርሕሲ፣ እቲ ናይ ፋይናል ኣናሊሲስ እሱ እዩ። እንታይ ኢና ንብል ዘለና? ህዝብና ማእኸሉ ዝገበረ ቃልሲ ክንውድን ኢና ኢኻ ትብለና ዘለኻ። እወ፣ ንሰማማዕ ኢና። ማላኪን ነቲ ክንውድኖ ንደሊ ዘለና ቃልሲ ግን ዝቕልስኦ ውድባት ኣለዋ። ብሓፂሩ እቲ ዝሓለፈ 4 ዓመት ኣብ ሰለስተ ተመቒልና ነይርና። ናብቲ ስርዓት ዝሰለመ ሓይሊ ንበሎ ብሓደ ሸነኽ፣ ብሓደ ሸነኽ ከዓ እቲ ትግራይ ትዕወት ዝበለ ብናይ ወፃእ ሓይሊ ሓገዝ ጥራሕ ስልጣን ከም ዝጭበጥ ኣብ ኤርትራ ኣሚኑ ዝቃለስ ኣሎ። እቲ ሓደ ከዓ ንክልቲኡ ኮኒኑ፣ ንውግእ ኮኒኑ ንሰላም ዝዘመረ ሓይሊ ኣሎ። ብኻልእ ኣዘራርባ ንዓይ ንኤርትራ ዝመረፀ እዩ። እዚ ሳልሳይ ሓይሊ እዚ ላይክ ማይንድድ ዝኾነ ዝጥርነፈሉ ኢና ትፅቢት ኣብቲ መልሰይ ዝነበረ ኣነ። ምኽንያቱ ድሮ ውድባት ብመትከል ተፈናጭለን ኣለዋ። ምኽንያቱ እቲ ሓደ ምስ መንግስተይ ስለ ዝበለ፣ እቲ ሓደ እዚ ሰራዊት እዚ ኢሳያስን ጉጅልኡን ዝውንንዎ ደኣ እምበር ናይ ህዝቢ ሰራዊት ኣይኮነን። ኦፍኮርስ ውፅዕ ምዃኑ ግን ንከላኸለሉ ዝበለ ሓይሊ ጥራሕ ዝተፈላለየ ኣለዋ። ትማሊ መሰል ብሄራት ክሳብ ምግንፃል ከእምናና ሒቕ ዝበላ ውድባት፣ ንሕና ከዓ ኣይፋልን ኢና ካልእ ከነእምነን ግዜ በሊዕና። ሕጂ ከዓኒ እቲአን ጀኖሳይድ ፈፂሙ እዩ እዚ ስርዓት እዚ ኢለን ሓደጋ ናይ መዋዕል ሰኸም ንህዝቢ ኤርትራ ከሰክምኦ ዝደልያ ኤርትራውያን ውድባት ኣለዋ። ምስቲኦም ናይ ትግራይ ውድባት ኮይነን ከዓኒ ነዚ ፑሽ፣ ምስዚአን ዲና ሕጂ መካነ ክረውሕ ክንገብር ከነዕግበን ከዓ ንኸምኡ ነዚ ኣይትበሉና ክንብል። ሕጂ ኣነሲ ኦረዲ እንድሕር እቲ ግንባር ሃገራዊ ድሕነት እንዳፀፈፈ ይኸይድ ኣሎ፣ እንዳፀፈፈ ከይድ ኣሎ። ብናተይ ኣረዳድኣ እቲ ኤርትራ ብኤርትራውያን እዩ ቃልሲ ዝመረፀ። ምስተን ኣብ ባይትኡ ዘለዋ ቀልጢፉ ዝሻተተሉ መገዲሲ ትድህስሱ ዘለኹም፣ እሱ እዩ እቲ ቁም ነገር ዘምፅእ ዝብል ርእይቶ እዩ ዘለና ኣነ። የቐንየለይ። ያ፣ ኣብ ዘረባ ኣነ 40 ዓመት ዘይጥቀመላ እየ። ዶክተር ነጋሽ፣ ኣብ ዘረብኡ ግንባር ሃገራዊ ድሕነት ላ፣ ላ፣ እወ፣ ላ፣ ተረዲኤ ኤርትራዊ ሃገራዊ ባይቶን ዲሞክራሲያዊ ለውጢ ማለት እዩ። لا، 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 لا. ብዛዕባኹም ክዛረብ ቀንየ ኣለኹ ማለት እዩ። እወ፣ ንመእረምታ ነቲ ዝሰምዕ እውን እንታይ ናይ لا، لا، ኣነ Thank you, thank you, thank you. ዋላ እቶም ሓደ እውን ምስቶም ካልኦት ኮይኖም ሲ እዛ ሕጂ ኦፕንሊ መዓሾ ኣሕዋት ብፆት እንዲና መቃልሲ። ኣነ እዛ ዝበልካያ ቃል ብቃል ብሙሉኣ ይቕበላ፣ ብሙሉኣ። ንምንታይ መሲልካ? እቲ ደንበታት ተፈላለዩ እዩ። ሊኣኑ ክትሰርሕ እንተኾንካ ምስ ዝመስለካ ኢኻ ትሰርሕ። ምክንያቱ ነቲ ካልእ ኣይትኹንኖን ኣይትወቕዖን ኣይተብሎን። ሊኣኑ እቲ ህዝቢ እዩ ፅባሕ ዝፈርድ። ግን እስኻ ከተድምዕ እንተኾይንካ ምስ መሰልትኻ ኢኻ ትኸይድ። ዋላ ንሕና እዚ ኣብ ሜዳ ኤርትራ እዚ ሓድነት፣ ሓድነት፣ ሓድነት እናበልና፣ ንኣብነት ሲ ዘይሰምዓካ ደብሪ ኣይትማህለሎ ዝበሃል ምሻ ኣሎ። ኢሳያስ መዓት ውዲት፣ መዓት ካድራትና እንዳቐተለ ከሎ፣ ስለ ሓድነት ንብል ነርና። ግን ናይ ድኽመትና መግለፂ እዩ ነይሩ እሱ። እምበሪ ነቲ ዘለካ ሓያል ውድብ ዝያዳ እንዳሓየልካ ኸይድካ፣ ፅባሕ ንግሆ ዋላ ተወዳደር። ከተማታት ስኻ ኣውፅእ፣ ሽዑ ኮፍ ኢልካ ትዛተ ትኽእል ኢኻ። ስለዚ ኣነ ሓደ ካብቶም ዓበይቲ መራሕቲ ናይ ህዝባዊ ግንባር እንታይ ኢሉኒ መሲልካ? ኣብታ ናይ 40 ዓመት ተመክሮ መልሰካ ክህሉ እንታይ ኢሉኒ? ሕጂ ሲ ኢለዮ ሲ፣ ታሪክ ንድሕሪት ዘትምለስ። እዚ ውግእ ኣብ ልዕሊ ጀብሃ ምስ ወያነ ኮንኩም ዝገበርኩሞ ሲ፣ ከመይ ትመዝኑ? ምፈጸምኩሞ ዶ? ምገበርኩሞ ዶ ኢለ። ኣብ ዝለዓለ ጽፍሒ ካብቶም ዝነበሩ ናይ ህዝባዊ ግንባር እንታይ ኢሉኒ ፈሊጥካ? ልክዕ እሳ ምደገምኩ ሕጂ ኢሉ። ና በስመ ኣብ በል ኢለ እያ። ላ ይብለካ ኣለኹ ኢሉኒ። ንምንታይ ኢሉኒ መሲልካ? ሜዳ ኤርትራ ኢሉኒ፣ ክልተ ውድባት እዚ ናጽነት ኣይመጸን ነይሩ። ሓደ ንሓደስ ከጥፍእ ነይርዎ ኢሉኒ። ጀብሃ ሓያል ነይራ፣ ክትገብሮ ትኽእል ነይራ። ኣነ ግን እታ ተወሰድ ውሳነ፣ ሕጂ ግዜ ተዝምለስ፣ ኣነ እውን እታ ውሳነ እቲኣ ምወሰድኳ ኢሉኒ። እሞ ሽግር ናይ ኤርትራ ተፈቲሑ ኢልካ ትኣምን ዶ ኢለዮ። ምክንያቱ ክሳብ ሕጂ ኣነን ንስኻን፣ ኣነን ንስኻን እንዳበልና ንዘራረብ ኣለና ኢለዮ። ኣነ ምናልባት ተማሃራይ እየ ነይረ ሽዑ፣ ምምራሕ ኣይነበርኩ፣ ዋላ ኣብ ገለ ኣይነበርኩ፣ ዋላ ካድር እውን ኣይነበርኩን። ግን ኢለዮ ክሳብ ሕጂ ኣብ ውሽጠይ ግን ቁስሊ ኮይኑኒ ኣሎ እዚ ጉዳይ እዚ። እዚ ህዝባዊ ግንባርን ወያነን ኮይኖም ኣብ ልዕሊ ELF ዝገበርዎ። ኢልኒ ፍቶ ጽላእ ፖለቲካ ከምኡ ኢልኒ። ስለዚ ሓዴና ከልግስ ነይርዎ። ስለዚ ንሕና ኩሉ እቲ ፋሕ ኢላ ጀብሃ ኣብ ኩሉ ከተማታት፣ ኣብ ኩሉ ዕርድታት ክትገብር ከላ፣ ንሕና ኣብ ሳሕል ኣቢልና ከምዝን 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 ጌርና። ነብስና ከምዚ ኣጥቂዕካ ምምላስ ገለገለ እንተዘይኮይኑ፣ ሰፊሕ ውግኣት ገለመለ ክንገብር ኣይመረጽናን። ክሳብ እቲ ጀብሃ ካብ ሜዳ ነውጽኣ ኢልኒ። ሕሰቦ። ሕጂ ኸኣ ኣነ እንታይ በሃላይ መሲልካ? ንስለ መዝሙር ኣይኮነን፣ እስኻ ሓድነት፣ ሓድነት፣ ብዘይ ሓድነት ዓወት የለን፣ ብዘይ ምሽ ንብል ጽቡቕ እንድዩ እሱ። ግን እቶም ዝመሳሰሉ ብሓንሳብ ይስርሑ። እቶም ካልኦት ከኣ መገዶም የብሉ። ሽዑ ዛቱ ዝያዳ ህዝቢ ናይ ምምራጽ ዕድል ከማን ትቦ ኣለኻ። እስኻ ህዝብና ኣዕሲልና ክንቃለስ ኣለና እንዳበልካ ከለኻ ግን ጉራምራ ሕውስውስ ዝበለ ሓይልታት ሒዝካ ውሽጥኻ ክትዕወት ኣይከኣልን እያ፣ ኣይከኣልን እያ። ሕጂ ኣነ ካብ ሓደ ካብተን ኣገደሲ ነጥብታት ኣብዚ ናይ ባይቶ ኣኼባ ነልዕለን እዚኣ፣ እዛ ነጥቢ እዚኣ እያ ማለት እዩ። እንታይ እያ እሳ ኸዓ? ኣነ ሕጂ 5 ዓመት ዋላ ገለ ዓመት መሪሐዮ እዚ ባይቶ፣ ባዕለይ ዝረኣኽዎ ነገራት ኣሎ። ሓደ ሰብ ውሳነ እንተሕሊፍካ እንተዘየተግብሮ ኮይኑ፣ ምክንያቱ ምስቲ እሱ ዝሓስቦ ይራጸም ስለ ዝኾነ ኣየተግብሮን። እንታይ የምጻልካ ሽዑ ምክንያት? ኖ፣ ኖ፣ እዚ እኳ ኣሳታፊ ነበረን እቲ ውሳነ ክውሰድ ከሎ፣ እዚ እኳ ከምዚ ስለ ኣይነበረን፣ እዚ እኳ ከምዚ እንዳበለ ሕጂ ጥራሕ እቲ ስርዓቱ ነይንበል፣ ናህና ድኽመታት፣ ድኽመታተይ ክሽፍን። ኣነ ንኣብነት ኣብ ሓደ ቤት ጽሕፈት 10 ሰብ ይደሊ ኣለኹ። ነፍሲ ወከፍ ውድብ ከክልተ ሰብ ይሃበኒ እንተኢለዮ፣ ክልተ ሰብ ዘይብሉ ውድብ እንተሎ ካበይ ከምጻለይ? እንታይ ይብል ሽዑ? ከምዚ ጌርካ ስራሕ ኣይከውንን እዩ። ኮፍ ኢልካ ክዝተ ኣለዎ ቅድም። ቅድሚ ውሳነ ምውሳድካ ክንገረና ነይርዎ ይብለኒ። ሕጂ ኣርባዕተ ኣኼባታት ይገብር ማለት እዩ። ባጋ ወጻኢ ካብዚ ባይቶ ከምኡ ዓይነታት ኣለዉ፣ ሃገራዊ ኣመላኽታ ዘለዎም። እቶም እንታይ ኣመቓቕላ ዝመቐልካያ መዓሾ። ኣነ እውን ኣብቲ መእተዊ ኢለያ። ስለዚ ምሽ ክንጫኖ ኣለና የብልናን። ንጽባሕ ዘይበሃል ኣርእስቲ እዚ። ንጽባሕ ኢልካ ዘይተንብሎ። ምክንያቱ ንፍቶ ንጽላእ እዚ ህዝቢ ኤርትራ ዝኸፍሎ ዘሎ ዋጋ ተኻፈልቲ ናቱ ኢና ንሕና። ነኽፍሎ ኣለና ዋጋ ምስቲ ስርዓት ኮይና ማለት እዩ። ምንዋሕ ናይቲ ቃልሲ ዘምፅኦ እዚ ሕጂ ምፍንጫል ኣብ ሕብረተሰብና፣ ኣብ መንእሰያትና፣ ኣብ ገለ ዝረአ ዘሎ ባይዘወይ ሓያላት ነርና እንተንኸውን ኣይምተራእየን ከምኡ ነይሩ ማለት እዩ። ስለዚ ኣነ ፕሮሚስ ጥራሕ ዘይኮነ ግዴታ ኣለኒ ቃል ብቃል ተን ዝበልኩመን ዝበልካየን መዓሾ ከምኣ እንተዘይገይርና ንቅድሚት ጥራሕ ስጉምት ዘይኮነ ሽግር ናይ ህዝቢ ኤርትራ ኮይንና ክንነብር ኢና። ዳሕራይ ዘይትግበር ነገር ከማን ኣይትሕሰበሉ። ፍልልይ እንተሎ ኮይኑ፣ ፍልልይ ናይ ኣረኣእያ እንተለካ ከመይ ጌርካ ክትሳነ? ኣነ ኣብነት ከዓ ጠቕሰካ፣ እቲ 40 ዓመት ደኣ ጠቒማትካ ኣይትብለኒ። ኣብ መጻ ዋንታ ናይ ኢትዮጵያ ዘተ፣ ኣብ ዘተ ኮፍ ኢልና ከለና ሕጂ ዝኸድኩሉ ኢሎምኒ፣ ምስዞም ብርጌድ ንሓመዱ ንምንታይ ዘይትሰርሑ ኢሎምኒ። ብርጌድ ንሓመዱ እዞም ኣብዚ ዘለዉ ድዮም? ብርጌድ ንሓመዱ ብደገ ድዮም? ብርጌድ ንሓመዱ ናህና ድዮም? ናይ መን ብርጌድ ንሓመዱ ኢኹም ትዛረቡ ዘለኹም? ምክንያቱ ሓደ ፋሕ ዝበለ ናይ መንእሰያት ምንቅስቃስ እዩ። እንታይ ሽሙ? ዝተፈላለየ ኣረኣእያታት ዘለዎም እዩ። ግን ከዓ ንሕና፣ ብፍላይ እዞም ኣብዛ ዓዲ ዝነበሩ ብዛዕባ ሰውራ ኤርትራ፣ ብዛዕባ ስውኣት ኤርትራ፣ ብዛዕባ ልዑላውነት ኤርትራ ዓብዪ ሕቶ ምልክት ዘለዎም እዩ። ከመይ ገይረ ኣነ ምስዚኦም ክሰርሕ? እንታይ ኣለዎ ማለት ሲ፣ እናተፈላለኻ ዝስራሕ ይከኣል እዩ። እሞ ስምዑ ኢለ፣ ንኢትዮጵያ ክመቓቕል ዝደሊ ሰብ በንሸንጉል ክንወስድ ኢና፣ እዚኦም ኣካልና ኣይኮኑን ገለ ዝብል ምስኦም ትሰርሑ ዶ ኢለ እዮም። ላላ ኢልና ከመይ ጌርና ንሰርሕ ኢሉ። እሞ ኣነ ድኹም ስለ ዝኾንኩ ስራሕ ምስኦም ትብለኒ ኣለኻ ኢለ። እሞ ላላ ጌጋ ተረዲካ። ንስኹም ሲ ዓቢ ኣካል ስለ ዝኾንኩም ምኸርዎም፣ ነቶም ሃገራውያን መንዝዕዎም። እዚ ዳ ስራሕና እንዲ ኢለ። እዚ ንሰርሖ ኢና ኢለ ማለት እዩ። ስለዚ፣ መን እዩ ሽሙ ውፉይ ዶ ገለ ዶ ገለ ዝብሎ ትማሊ ትማሊ ብዛዕባ ስውኣትና ይላገጹ ነበሩ እዮም። እዚኦም ምሳኻ ኣብ ካናዳ ዘለዉ፣ እዚ ሓደ ገብረወልዲ ገለ ዝበሃል፣ እዚ ናይ፣ እንዳሰኸሩ የሰውእዎም ነይሮም ገለ ገለ፣ ፈልሲ ገለ ዝብሎ በዓል እዚኣቶም። ኣነ ከመይ ገይረ ሕልና የፍቅደለይ ምስዚኦም ኮፍ ኢለ ይሰርሕ? ሰብ ክጋገ ክእል እንድዩ። ኣዋጅ የውፅኡ፣ ንሕና ተጋጊና ነርና፣ ከምዚ ነርና እሞ ሕጂ ኣብቲ ሃገራዊ መስመር ተመሊስና፣ ኣህለ ወሳህለ። It's good, well and good። ግን ከዓ፣ ተፃራሪ ምስ ናይ ጠቕሚ ህዝብኻን ምስ ሃገርካን ዝሰርሕ ሰብ ምስኡ ኮፍ ኢልካ ክትሰርሕ ኣይከኣልን እዩ። ስለዚ ባይቶ ክፃረ ኣለዎ። ዋላ እቶም ፖለቲካዊ ሓይልታት ዝበሃሉ ምሳነ ፅምዲ ዝነበሮም እሳቶም ክፀርዩ ኣለዎም። ስለዚ፣ እቶም ብሉፃት ናይ ብፁዓት ናይ መላእኽቲ ምትእኻብ ኣይክኸውንን ኢና ኣና ከማን። ግን ከዓ ብውሕዱ ኣብ ኣዝዩ ድልዱል ዝኾነ ሰረት፣ ሃገራዊ ሰረት ዘለዎ። ዳሕራይ ብሓንሳብ ተቓለስና ኢና መብዛሕትና። ብሓንሳብ ንፋለጥ ኢና ማለት እዩ። ዋጋ ዝኸፈልናሉ ኢና እዚ ቃልሲ። ስለ ዝኾነ ኣነ፣ ሽዋይ ኣብዚ ቃል ዓለም ዘለዎ ነገር ኣይኮነን። እቲ ዘተ፣ ልዝብ፣ ርኽክብ ኣሎ። ኣነ ሕጂ ዑደት ነይርኒ፣ እንዳመጻኹ ኮፍ ኢለ ተዘራሪበ ምስ ብጾትና ኣብዚ ፖለቲካ ሓይልታት፣ ብፍላይ ምስ ኢፒ ኮፍ ኢለ ኣብ ፍራንክፈርት ቅድሚ ሰሙን ድዩ ገለ ማለት እዩ። ኩሉ ተዘራሪብና፣ ብግሉጽ ዝኾነ ንዛረብ ማለት እዩ። ግን ከኣ ህዝቢ ስራሕ የድልዮ ኣሎ። ኣብ ዕጹው ገዛ እንገብሮ ዘይኮነ ዝደሊ ዘሎ ሕጂ ስራሕ የድልዮ ኣሎ። ንሕና ሓደ ካብቶም ጉድለት ዘለና ኣብዚ ጉዳይ እዚ ኢና። ጉድለትና ከኣ ክንእርም፣ ሰብ ኣጆኹም ክብለና ኣለዎ። ጉባኤ፣ እብል ኣለና፣ ኣብኡ ሓገዝ ካባኹም ንሓትት ክንብል ኮና ንሓትት። ከም፣ እንታይ ዝበሃል ኣጋይሽ ዕዱማት ኮንኩም መጺኹም እውን ርእይቶኹም ትገልጹ፣ ትርእይዎ እዛ ትኽተ ከመይ ይኸይድ ኣሎ። ዳሕራይ ናይ ግድን ድዩ ኣነ ውድብ ከም ውልቀ ሰብ ኮይነ ክቃለስ ይኽእል እኮ እየ። እቲ ናይ ውድብ ክራይቴርያ ከማልእ እንተዘይክእል ኮይነ፣ ወይ ምስ ዝመስለኒ ኣብ ሓደ ውድብ ይጽንበር። ተዘይኮይኑ ግን ያኸ 10፣ 30፣ 40 ኣቦ ወንበራት ክትህሉ ኢልካሲ፣ ኣነ ሕጂ መሊሰያ ዶ እዛ ነገር? ያ፣ ያ፣ ዳርጋ ብሪህካያ ኣለኻ። እወ፣ እንሻኣላህ። Thank you, thank you, thank you. ዳዎም ሓፍ ዘበሉ እውን ኣለዉ፣ ምናልባት ኣብኣ ትንክፉ ኾኑ። ትፈደል ኡስታዝ ከማል። መርሓባ፣ ሰላም ንኹሉ፣ ሰላም ሕዋር። እሞ እንድዒ ብ ካልእ ወፂና ኣለና እሞ ኣብታ በዓል ተበግሶ ብረታዊ ቃልሲ ኣለና ዲና? ዋ፣ ኣብኣ እውን ክትዛረቡ ትኽእሉ ኢኹም። ምኽንያቱ ኣእዳው ሓፍ ኣይበለን ኢልና ንሕና ናብታ ቀንዲ ርእስቲ እውን ሰጊርና። በስ ሓንቲ ከማል ሽወያ ሓንቲ ናይ ገለ ፍርቂ ደቂቕ ዋላ። ጽሑፋትን ተግባራትን ክንፈሊ ኣለና። ንኣብነት ክበሃል ነይሩ ማሲ ኣርባዕተ ነጥብታት ተሰማማዕናሎም፣ ሓሙሽተ ነጥብታት ተሰማማዕናሎም ነጥብታት ኣሎ ይበሃል እዩ። ሓደ ሰብ ንነብሱ ሰይጣን ኣይጽሕፍን እዩ። እቲ መትከላት ኢኻ ትጽሕፍ፣ ህዝቢ ክቕበሎ ዝኽእል ኢኻ ትጽሕፍ። ተግባርካ ግን እንታይ ይብል? እንታይ ኢኻ ንስኻ ኸኣ ወሳኒ እዩ። እዚ ኩሉ ግዜ ሲ በቲ ንፅሕፎ ሊኣኑ ኣቀናቢርካ ዓቕሚ ናይ ቋንቋ ዘለዎም ፅሒፍካ ዋላ ተኻቲዕካ ገሊኡ ተምፅኦ ብኡ ምእዙዛት ዲና ኣይኮናን ከማን እዚ ወሳኒ እዩ። ትፈደል ከማል። ትፈደል ከማል፣ ኣብቲ ናይ 1 መስከረም ተደሊኻ ኣብኡ እውን ክትዛረብ ትኽእል ኢኻ። ትፈደል። ሕራይ፣ የቐንየለይ። ብመጀመርያ እዚ ታሪኻዊ ዕለት እዝን ታሪኽ ጅግና ሓምድ እድሪስ ዓዋተን ኣብ ቃልሲ ህዝቢ ኤርትራ እቲ ናይ ዓወት ኣፍ ደገ ዝኸፈተ ቃልስን ጅግንነትን እዩ። ኩላትና ከም እንፈልጦ ኣብ ኤርትራ ብዙሕ ወፅዓታትን ብዙሕ መግዛእትን በደላትን ይግበር እንተነበረ፣ እቲ ፖለቲካዊ ቃልሲ ወዲኡ ናብ ብረታዊ ዕጥቂ ክሰጋገር እንከሎ፣ ከም ውልቀ ሰብ መራሒ ናይቲ ብረት ኮይኑ ዝተበገሰ ሓምድ እድሪስ ዓዋተ ብ1915 ኣብ ኣራዳ ተወሊዱ፣ ብ1935 ኣብ ጥልያን ተዓስኪሩ። ኣብ ደቦዚት ኣስመራ 6 ወርሒ ዝኣክል ናይ ታዕሊም ድሕሪ ምውሳዱ፣ ኣብ ባንዳ ካቨለሪ ኣብ ቦጦሎኒ 27 ተመዲቡ ከም ዝነበረ ንፈልጦ ኢና። ስለዚ ቅድሚ እዚ ኩሉ እውን ካብ ሓደ ተኳስን ጨማትን ስድራ ቤት ከም ዝተወለደ፣ ንምክልኻል ዓዱን ጥሪቱን ኣብ በረኻ ይነብር ከም ዝነበረ እውን ታሪኹ ይፍለጥ እዩ። በዚ እውን ምስ ወተሃደራት ጥልያን ናይ ንኣሽቱ ሸቐጣት ብምግባር ቋንቋ ጥልያን ከም ዝለመደ እውን ይግለጽ እዩ። ናይ በረኻን ናይ ጅግንነት ሰብ ስለ ዝነበረ ኸዓ ኣብ ታሪኽ ኣብ ከባቢ ተከዘ ሓራግጽ እንዳሃደነ ቆርበት ሓራግጽ ንወታደራት ጥልያን ከምኡ ካልእ ሽጋራ መሳሊ ካልእ ንግድታት ምስኣቶም ይገብር ከም ዝነበረ ይፍለጥ እዩ። ስለዚ ኣብቲ ናይ ጥልያን ወታደር ድሕሪ ምእታዉ እውን ታዕሊሙ ድሕሪ ምውሳድ፣ ኣብ ቦጦሎን 27 ድሕሪ ምምዳቡ በቲ ጥልያን ዝኸፈትዎ ውግእ ናብ ኢትዮጵያ፣ ኣብ ኢትዮጵያ ሰጊሩ ናይ ሓደ ጉጅለ መራሒ ኮይኑ ኣብ ብዙሕ ውግኣት ከም በዓል ውግእ ዓዲ ረመጽ፣ ከም በዓል ውግእ ኣሞራ ገደል ዝበሃል ብዙሕ ኲናት ስለ ዝመርሐ ሹምባሽ ወይ ልቑባሽ ዝበሃል ሓደ መዝነት ሂቦም፣ ከም ጅግና ተፈሊጡ ሓምድ እድሪስ ዓወተ ክንዲ 10 ዝብል ሽም ተዋሂብዎ ከም ዝነበረ እውን ንፈልጥ ኢና ማለት እዩ። ስለዚ ከምዚ ኢሉ ከሎ ድሕሪኡ ግን እቲ ናብ ካልእ ናይ ጸጥታ ቦታታት እውን ገለ ምኻዱ ድሕሪ እቲ ብረታዊ ቃልሲ ምጅማሩ ግን በቲ ዝነበረ ሽግራት ኣብ ታሪኽ ኩላትና ንርድኦ ኢና። እዚ ኩሉ ሕሰመን እሞ ሓሙሽተን ሽዱሽተን ሸውዓተን ሸሞንተ ሰብ ኮንካ ንሜዳ ምውጻእ እሞ ኣብቲ ግዜ እቲ ድማ ክሳብ ክንደይ ጽንኩርን ሓያልን ከም ዝነበረ ንርድኦ ኢና። ወላ ንሕና ኣብዚ ዳሕረዋይ ግዜ ብዙሕ መሳለጢታት ዘለዎ ክንቃለስ ከለና ከማን እቲ ሽግራት ክሳብ ክንደይ ከም ዝነበረ ንፈልጥ ኢና ማለት እዩ። ስለዚ ኣብ 1961 ብረታዊ ቃልሲ ክመርሕ ካብ ዝበቕዑ ሓደ እዩ። ኣብ ውግእ ኣቡ ስሌል ተሳቲፉ እዩ። ኣብ ውግእ ዑበል መሪሑ እዩ። ኣብ ውግእ ኣዳል፣ I think መስከረም 61 መሪሑ እዩ። ውግእ ኦማል ጥቅምቲ 61 መሪሑ እዩ። ውግእ ኣብየናት ታሕሳስ 61 መሪሑ እዩ። ውግእ ዓደልሃጅር ጥሪ 62 መሪሑ እዩ። ውግእ ባላንጋዳ ሚያዝያ 62 እውን መሪሑ እዩ። ውግእ ኣሜሊ 20 ጉንበት እታ ተወግኣላ፣ ብኣ መሰረት ከዓ ድስዋእ ጸኒሑ ዝተሰዋኣላ ውግእ እውን መሪሑ እዩ። ስለዚ እዚ ኩሉ ታሪኽ እዚ ሕጂ ብዝርዝሩ ንምዝካር እኳ ደይኮነ፣ ሓንቲ ከም ጅግንነት ግን ሃይለ ስላሴ ወልዱ ዝተባህለ 10 ዓመት ዝደኸመላ ሓምድ እድሪስ ዓዋተ ትብል መጽሓፍ ካብ 1915 ክሳብ 1962 ትብል ምንባባ ኣድላይ እዩ። ምኽንያቱ እታ ሓወልቲ ናይ ሓምድሲ እዚኣ እያ። 475 ገጻት ድማ ኣለዋ። ብዝተኻእለ መጠን እዛ መጽሓፍ እዚኣ ኩላትና ኤርትራውያን ከነንብባ ደይኮነስ ክንሕዛ፣ እንተ ደኣ ተኻኢሉ ከኣ ካብኡ ንላዕሊ ከነማዕብላ ክንክእል ኣለና። ብረታዊ ቃልስና ክቡር እዩ። ዓብዱ መሓመድ ፋይድ ቀዳማይ ስዉእና እዩ። ሓምድ እድሪስ ዓወተ ምስ ተሰውአ እውን ካብቲ ተቐቢሩሉ ዝነበረ ቦታ እቶም ዝተረፉ ብጾቱ ድሕሪ ናጽነት ከይዶም ካብቲ ቦታ ዝነበሮ ሬሳ ፍሒሮም ኣብ መቓብር ጀጋኑ ናይ ሃይኮታ ከም ዝተቐበረ ብድጋሜ እውን ንፈልጥ ኢና። እዚ ታሪኽና ክረጋግጽ ዘለዎ ማለት እዩ። ደሓር ብዙሓት ስዉኣት ኣለዉና። ከም ኣብ ህዝባዊ ሓይልታት ሰድሖ ዒላ ቀዳማይ ስዉእ ጀማል በሺር ኣሎ። ቀዳሞት ስዉኣት ናይ ሰልፊ ናጽነት ኑር ሑሴን ኣሕመድን ዓብደልቃድር ኖራይን ኣለዉ። ቀዳመይቲ ስውእቲ ጓል ኣንስተይቲ ኣለም መስፍን ኣላ። ስለዚ እዚ ኩሉ ምዝካር ከድልየና እዩ። ኣስፋሕ ኣቢልና ኣብዚታት እንተኣተና ጽቡቕ እዩ። ከምኡ እውን ሕጂ ወዱ ንስዉእ ሓምድ እድሪስ ዓዋተ ማለት ዶክተር ከራር ሓምድ እድሪስ ዓዋተ ኣብ ሽወደን ከም ዘሎ ይፍለጥ እዩ። ስለዚ እቶም ካልኦት ብኡ ስዒቦም ክሳብ ሎሚ መስዋእቲ ዝኸፍሉ ዘለዉ ኤርትራውያን ብጠቕላላ ንኹሉ ስዉእ፣ ንኹሉ ንዕላማ ናይ ኤርትራን ንኤርትራ ነጻነት ናይ ምውጻእ ዝተሰውኡን ጀጋኑ ስዉኣትና ኸኣ በዚ ኣጋጣሚ እዚ ክዝክር ይደሊ። የቐንየለይ፣ ወዲአ ኣለኹ። Thank you፣ የቐንየልና ኡስታዝ ከማል። ብጣዕሚ ኣገዳሲ ዝኾነ ካብ ታሪኽ ምናልባት መብዛሕትና ዘይንፈልጦ ዝጠቐስካዮ ብጣዕሚ ኣገዳሲ እዩ። Thank you፣ የቐንየልና። ኡስታዝ መንግስተኣብ ኣስመሮም። ኦኬ፣ ሰላም ሰላም። መጀመርያ ምስጋና ንመጅሙዓት ኣልሕዋር ከምዚ ዝኣመሰለ ኣጀንዳ ኣልዒሉ ከመያይጠና ምብቅዑ። ቀጺለ ድማ በዚ ኣጋጣሚ እዚ ህዝቢ ኤርትራ ምእንቲ ነጻነቱ ከቢድ ዝኾነ መስዋእቲ ዝኸፈለ ስለ ዝኾነ፣ ነዚ ከፊሉ ከኣ መወዳእታ ሓደ ኢድ ኮይኑ ነጻነት ስለ ዘምጸአ፣ ነቲ ዝተረጋገጸ ነጻነት ከኣ እንቋዕ መጎሰና፣ እንቋዕ ናብ ነጻነት ኣብጽሓና ዝብል መልእኽተይ ከመሓላልፍ እፈቱ። እታ ሕጂ ተሪፋትና ዘላ ዕማም ከኣ ነዚ ዲክታቶርያዊ ስርዓት ልክዕ ከምቲ ንነጻነት ክንቃለስ ከሎና ሓደ ኢድ ኮይንና ተቓሊስና ለውጢ ዘምጸናሉ፣ ከም ህዝቢ ማለት እየ። ሕጂ እውን ትድለ ዘላ ህዝብና ከመይ ጌርና ሓደ ንገብሮ ኣንጻር እዚ ዲክታቶርያዊ ስርዓት እዚ እያ እታ ሕቶ። ከይዱ ከይዱ ህዝቢ እዩ እቲ ለውጢ ዘምጽእ። ህዝቢ ለውጢ ከምጽእ ከኣ መራሒ የድልዮ ማለት እዩ። መገዲ ዝመርሖ፣ ናብ ሓደ ዘምጽኦ፣ ነቲ ንሱ ዝደልዮ ዕላማታት ከረጋግጽ ዝኽእል ምዃኑ ከእምኖ ምስ ዝኽእል ጥራይ እዩ እቲ ለውጢ ዝመጽእ። እንተዘይኮነ ህዝቢ ካብ ዕግርግር ይፈርሕ እዩ ማለት እዩ። እዚ መንግስቲ እዚ ከይዱስ ድሕሪ እሞ መን ክመጽእ እዩ? እዞም ንሪኦም ዘሎና ፋሕፋሕ ኢሎም ዘለዉ ውድባት እንድዮም ዝብል ስምዒት እንድሕር ኣሕዲሩ ለውጢ ከምጽእ ኣይብገስን እዩ ምሳኻ ማለት እዩ። ስለዚ እቲ ሽግር መጀመርያ ኣባና ከም ዘሎ ምፍላጥ ማለት እዩ። ንሕና ለውጢ ከነምጽእ እንድሕር ኮይናስ ብሓደ ክንሰርሓሉ እንኽእል ኩነታት ክንፈጥር ኣለና ማለት እዩ። ብግብሪ እንድሕር ርኢናያ ኸዓ ብሓደ ክንሰርሕ ዘይኮነስ መመሊስና ክንፈናጨል፣ ክንፈላለ ወዘተ ኢና ንርከብ ዘለና ማለት እዩ። ስለዚ ንሕና ሕጂ ብሓባር ንሰርሓሉ ኩነታት ክንፈጥር የድልየና እዩ ማለት እዩ። ምኽንያቱ ከዓ ዘይንፈላለየሉ ነጥብታት ኣሎ እዩ። ኣብ ሕቶ ናይ ነፃነት፣ ኣብ ሕቶ ናይ ልኡላውነት፣ ኣብ ሕቶ ናይ መሰል ህዝቢ ክሕሎ ኣለዎ ወዘተ ወዘተ ዝብል ኩላህና ንሰማማዓለን ኢና። ግን ብሓባር ከዓ ኣብአን ኣይንሰርሕን ዘለና ማለት እዩ። ፍልልያት ክህልወና ኖርማል እዩ። ከም ሰባት ፍልልያት ክህልወና ኖርማል እዩ። ከም ውድባት ከማን ፍልልያት ክህልወና ናይ ግድን እዩ። ግን ኣብቲ ዘራኽበና ነገራት ከዓ ብሓባር ንሰርሓሉ ኩነታት ከነመቻቹ ኣለና ዝብል ርእይቶ እዩ ዘለና ኣነ። ሕጂ እቲ ሽግር እንታይ እዩ? ንሕና ብሓባር ክስራሕ ከም ዘለዎ፣ ህዝቢ ሓደ ክኸውን ከም ዘለዎ ብዙሕ ግዜ ኢና ንዛረብ ማለት እዩ። ኣብ ግብሪ ኸ? ኣብ ግብሪ ኸ ከምኡ ዲና እንድሕር ኢልና፣ ኣብ ግብሪ ከምኡ ኣይኮናን። በበይንና ኢና ንሰርሕ። እቲ ስርዓት ሓደ ግፍዒ ክፈጽም ከሎ፣ ኣብ ክንዲ ኩላህና ብሓባር ኮይንና ተኣኪብና፣ እቶም ተቃወምቲ ንበሃል፣ ብፍላይ ከኣ እቶም ሃገራውያን ማለት እዩ፣ ተኣኪብና ብሓደ ኣዋጅ ነውጽእ፣ ብሓደ ኮይንና ህዝባዊ ኣኼባታት፣ ህዝባዊ ሰሚናራት ጸዊዕና ብዛዕባኡ ንዛረብ ማለት እዩ። ሽዑ ናህና ሓድነት ምስ ረኣየ እቲ ህዝቢ ንዓና ተቐቢሉ፣ ኣሃ፣ መተካእታ ኣሎኒ ዝብል እምነት ክሕድር ይኽእል እዩ ማለት እዩ። እንድሕር በበይንና ኮይንና ከከም ብዝሕና ኣዋጃት ኣውፂእና ግን ክንደይ ኣዋጃት እዩ ከንብብ እቲ ህዝቢ? ነየናይ እዩ ክኣምን፣ ነየናይ እዩ ክነፅግ? ስለዚ እታ ሓድነት ብግብሪ ከነርእዮ፣ እታ ብኣፍ እንብላ ሓድነት ብግብሪ ከነርእየሉ እንኽእል ኩነታት ክንፈጥር ኣለና ማለት እዩ። እዚኣ ግን ክሳዕ ሕጂ ክንገብራ ኣይበቃዕናን ኣለና እየ ዝብል ኣነ ማለት እዩ። ንኣብነት ኣቦ ወንበር ካብ ዝጠቀሶ ነጥቢ ማለት እዩ፣ ሓደ ኤርትራዊ ሃገራዊ ባይቶ ከሎስ እንታይ ካልእ ጽላል ምግባር ኣድላይነት ሃልይዎ ዝብል ከማን ኣምጺኡ ርእይቶ ማለት እዩ። ብኸምኡ እንድሕር ኮይና እሞ ኪዳን ከሎ ስለምንታይ እዩ ኤርትራዊ ሃገራዊ ባይቶ ከ ክመጽእ ተደልዩ ዝብል ሕቶ ኢኻ ተልዕል ማለት እዩ። ኣብ ኩላህናስ ኣብቲ ኤርትራዊ ሃገራዊ ክዳን ዘይምተጸንበርና፣ ወይ እውን ቅድሚኡ ዝነበረ ምሕዝነት ናይ ሃገራውያን ሓይልታት ኤርትራ ዝበሃል ነይሩ፣ ትሽዓተ ውድባትን ክልተ ውልቀ ሰባትን ዝነበሮ፣ ናብኡ ስለምንታይ ኩላህና ኣብኡ ዘይተጠርነፍና ናብ ዝብል እዩ ዝመልሰና ማለት እዩ። ካልኣይ ነጥቢ እቲ ብሓደ ኣረኣእያ ዘለዎም ብሓባር ክኸዱ ኣለዎም። እዚኣ እውን ኣብ ኩሉ እቲ ነውፅኦ መግለፂታት፣ ኣብ ኩሉ እቲ ነውፅኦ መደባት ነልዕላ ጉዳይ እያ ማለት እዩ። ግን ብግብሪ ከዓ ኣይንኸዳን ኢና። ንኣብነት ግንባር ሃገራዊ ድሕነትን EPDPን እንታይ ፍልልይ ኣለኩም እንተትብሎ፣ ምናልባት ኣይምረኸብካን ፍልልይ ኣብ ኩሉ እቲ ዝተሓለፈ መድረኽ። ግን ኣብ ኣመራርሓ ድዩ፣ ኣብ ገለ ድዩ፣ ኣብ ገለ ድዩ፣ ተፋላሊና፣ ተፋላሊና፣ ተፋላሊና ኣብዚ ዘለናዮ ደረጃ በፂሕና ማለት እዩ። እቲ ተሓኤ እናበለ ብሓንሳእ ክፀንሕ፣ ክቃለስ ዝፀንሐ እውን ሕጂ ብሰለስተ ተመቒሉ ንሪኦ ኣለና ማለት እዩ። ንሓንቲ ዕላማ፣ ንሓንቲ መትከል፣ ብሓደ ኣመራርሓ ዝኸይድ ዝነበረ እዩ። ስለምንታይ ከምኡ ኮይኑ እንተልና፣ እቲ ድኽመታት ኣብኡ እዩ ዘሎ ማለት እዩ። ከም ኣቦ ወንበራት ናይ ክስታይ እውን መዚንናዮ ኢና ማለት እዩ። ክሳብ 20 ዝኸውን ነጥብታት ናይ ፀገማትና ወይ ሕፅረታትና ኣነፂርና ኢና ማለት እዩ። ሓደ ነቲ ባዕልና ዝገበርናዮ ቅዋም ኣይነኽብሮን ኢና ማለት እዩ። ዝኾነ ውድብ ክቐውም ከሎሲ ዕላማታት የስፍር፣ ድሓር ከዓ ቅዋም ኣለዎ። መራሕቱ ከመይ ይወፅእ፣ ጉባኤታቱ መዓስ ይገብር፣ ኣኼባታቱ ከመይ ይኸውን፣ ሓደ ኣንፃር ክኸውን፣ ኣንፃር እቲ ውድብ ክትስእ ከሎ ከመይ ገይሩ ናይ መእረምታ ስጉምትታት ይወስደሉ፣ ኩሉ እቲ ሕግታት ኣለና ማለት እዩ። ግን ኣብ ግብሪ ኣብ ምውዓሉ ምስ መፃና፣ በቲ ቅዋምና ዘይኮንና ንምእዘዝሲ፣ ብናህና ስምዒታት፣ ብናህና ምቅርራባት፣ ብወፃኢ ካብቲ ኣብ ጉባኤታትናን ኣብ ፅሑፋትናን እነስፍሮ ውሳኔታት ኢና ንኸይድ ማለት እዩ። እቲ ማጆሪቲ ቮት ዝበሃል ከማን ኣይነኽብሮን ኢና። ነቲ ማጆሪቲ ቮት ነኽብሮ ነይርና እንተንኸውን ናይቲ መሪሕነት ኣይንፈናጨልን ኢና። ዋላ ዝተፈላለየ ርእይቶ ተሃለወና ኣብ ውሽጢ እቲ ውድብ ኮይንና እናተቓለስና ነቲ ንደልዮ ለውጥታት ከነምፅእ ዳኣ እዩ ዘለና እምበር ካልእ ውድብ ብምፍጣር ነቲ ሽግር ኣይንፈትሖን ኢና ማለት እዩ። ስለዚ ሕጂ እውን ዝሓለፈ ናብዚ ደረጃ እዚ ዘብፅሓና ሽግራት ብዙሕ እዩ። ናብ ሓደ ንክንመፅእ ከዓ ብዙሕ ፀገማት ከጋጥመና ይኽእል እዩ። ግን ኣብ ውሑድ ጉጅለታት፣ ኣብ ውሑድ ፅላላት ወይ ኣብ ውሑድ ክስታያት ተኣኻኺብና ክንከደሉ እንኽእል ኩነታት ገና ዕድል ኣሎ ማለት እዩ። ነዚ ዕድል እዚ ንጠቐመሉ። ከምቲ ኣቦ ወንበር ዝገበሮ ከዓ እቶም ሓደ ኣረኣእያ ዘለዎም ከዓ ይጠራነፉ፣ ናብ ሓደ ውድብ ይምፅኡ። ብግብሪ ክንከዶ ዝፀናሕና ግን ከምኡ ኣይኮነን ማለት እዩ። ሓደ ውድብ ሲ ብክልተ ይውከል፣ ንኣብነት ኣብ ሓደ ፅላል ምስ ኣተወ። ድሓር እንድሕር ተፋናጪሉ ሰለስተ እንድሕር ኮይኑ ከክልተ ንኩሎም ትህቦም፣ ሽዱሽተ ኸውን እቲ ውድብ ማለት እዩ። ከምዚ ዓይነት ኣመሓድራ ከማን ነቲ ፅላል ናይ ምፍጣር ክስታይሳ ኣዳኺምዎ እዩ ማለት እዩ። ዝወሓደ ድምፂ ክህልዎም ዝግብኦም ስለ ዝተፈናጨሉ ከምዚ ሪዋርድ ትገብሮም ኣለኻ። ከክልተ ከክልተ ትህቦም ሽዱሽተ ድምፂ ኣለዎም ማለት እዩ ሽዑ። ስለዚ ከምዚ ዓይነት ኣመሓዳድራ እውን ኣብቲ ክንከዶ ዝፀናሕና ክስታያት ተራእዩ ማለት እዩ። ሳልሳይ ክንገብሮ ዘለና ንሕና ከምቲ ኣብ ዲፕሎማስያዊ ምንቅስቃሳት እንገብሮ ዘለና ጀሚርና ዝነበርና ብሓባር ኣብቲ ብሓባር ከነድምዓሉ እንኽእል ነገራት ብሓባር ንኺድ ኢልና ዝኸድናዮ፣ ከምኡ ኣብቲ ዝምድናታት ክንገብር ክንፍትን ከለና ከማን ብሓባር ክንፍትን፣ ግሉጽነት ክህሉ ወዘተ ወዘተ። እዚ ኩሉ ኣብቲ ኣገባብ ኣሰራርሓና እንድሕር ዘይሃልዩ ኩሉ ግዜ ኣብ ናይ ጥርጣሬታት ኩነታት ኢና ንነብር ማለት እዩ። ስለዚ ከምዚ ዝኣመሰለ ሽግራት ክንፈትሕ እንድሕር ኮይንና ከዓ ተራኺብና ተመያይጥና ንኸይድ ማለት እዩ። ዋላ ብውልቀ ውድብ ዝተገብረ ተልዩ ከዓ ብግልፂ እንታይ ተገይሩ እንታይ ኣይተገበረን እናተሓባበርካ ትኸይድ፣ ነቲ ምትእምማንካ እናደልደልካዮ ትኸደሉ ኩነታት ኢኻ ክትፈጥር ዘለካ ማለት እዩ። ስለዚ እቲ ሽግራትና ንሕና እንታይ እዩ? ሓደ እቲ ናይ ምምሕዳር እዩ እቲ ቀንዲ ሽግራትና። ነቲ ፍልልያትናስ ከነመሓድሮ ንኽእል የለናን። ነቲ ሽግራትና ከነመሓድር እንድሕር ኮይኑ በተን ንሰማምዓለን ነጥብታት ብሓባር ንሰርሕ፣ በቲ ንፈላለየሉ ነጥብታት ከዓ ነፍሲ ወከፍ በቲ ዝኣምነሉ ነገራት እናነቃቕሐ፣ እናወደበ፣ እናበለ ክኸይድ ይኽእል እዩ ማለት እዩ። ስለዚ ነዘን ክልተ እዚአን ግን ብሓባር ከነስርሐን እንድሕር ዘይክኢልና ኣብ ሓደ ጽላል ወይ ኣብ ሓደ ውድብ ወይ ኣብ ገለ ክንመጽእ ኣሸጋሪ እዩ ዝኸውን። ናብኡ ክንመጽእ እንድሕር ኮይኑ እውን ነቲ ዘሎ ውድባት ወይ ጽላላት ወዘተ ኣኽቢርና ሽዑ ብስራሕና ናብ ሓደ ከነምጽኦ እንተጽዒርና ጥራይ እዩ ናብ ሓደ ክመጽእ ዝኽእል። ስለዚ ኣብቲ ናይ ምምሕዳር ሽግራት፣ ኣብቲ ናይ ምምሕዳር ጉዳያት ሽግራት ኣለና በሃላይ እየ። እንድሕር ተበጊስናሉ ግን ዘይከውን ነገር የለን ማለት እዩ። ተጋድሎ ሓርነት ኤርትራ ክትጅምር ከላ ብሸውዓተ ሰባት፣ ብሸሞንተ ሰባት እያ ጀሚራ ማለት እዩ። ደሓር ግን ካልኦት እናሓወሰት፣ እናዛተየት፣ እናኣቕረበት፣ ጉባኤታት እናገበረት ወዘተ ወዘተ፣ ዳርጋ ኩሉ ህዝቢ ኤርትራ መንግስተኣብ ኣእዳው ስለ ዘይነበረ ደሓን ዕድል ሂበካ ነይረ ግን ኦኬ፣ ወዲኤ፣ ወዲኤ፣ ሕራይ፣ ወዲእካ ኦልሬዲ። Thank you. Okay, دكتور نقاش، إذا عندك تعليق تاخذ فرصة ولا؟ أيوة، أيوة، عندي مهم كمان يعني. أوكي. أولا شكرا መንግስ፣ ከመይ ቀኒኻ? እቲ ገሊኡ ዝበልካዮ ኩላና ብሓንሳብ ዝሓለፍናዮ መስርሕ ስለ ዝኾነ፣ ብርግጽ ሙምኪን ነናህና ሚዛናት ክህልወና ይኽእል እዩ፣ ግን ብሓፈሽኡ እሰማማዓሉ እየ እቲ ናህና ጸገማት ዝበልካዮ። ኣነ ግን እዚ ውድብ እዚ ምስዚ ውድብ እዚ ይቀራረብ፣ እዚ ውድብ እዚ ምስዚ ውድብ እዚ ይቀራረብ፣ ዝያዳ ንሳቶም ኣብ ሓደ ክኾኑ ይግብኦም ገለ እንብሎም መብዛሕትኡ እቲ ውድባት ናይ ኤርትራ ዳርጋ ከምኡ እንድዩ። ስለዚ it's logic፣ ላኪን እቲ ኩንነት እሱ ኣይኮነን ዘሎ። ያኒ ግን ኣነሲ ጽላል ከሎሲ ንምንታይ ካልእ ጽላል ክፍጠር ተደልዩ ዝብል፣ ንሕና ውሳነ ናይ ባይቶና ናብ ሰፍሐ ጽላል ንሰጋገር ኢልና ማለት እዩ። ነቲ ዘለና ኣፍሪስና ኣይኮናን። ነቲ ዘለና ሲ ካልኦት ሓዊስካ ኣብ ሓደ ናይ ሓባር ጽላል ንሰግር። ንኣብነት እቲ ኣብነት ጠቐስካዮ ዛቱ ነዚ ኣነ ሕጂ ክብሎ ዝደሊ ዘስምሮ ያኒ ምሕዝነት ዶ ኪዳን ዶ ዳሕራይ እንታይ ይበሃል ዴሞክራሲያዊ ኪዳን ድዩ ተባህለ እንዳማዕበለ ይኸይዱ። ካልኦት ዝሕውሰሉ ዝሰፍሐ ኣብ ሽሙ ይቕይር ኣብ ዝሰፍሐ እንዳበለ ይኸይዱ። ግን ኣነ ከመይ የምፅኤዮ ዘለካ ተፍርሶ ዶ ከም ብሓድሽ ካኻ ኢልካ ትጅምር ከምኡ ማለት ተዘይኮይኑ ዋላ ምሳኹም ንኸዶ ነበርና መስርሕ እዚ ዝሰፍሐ ፅላል ናይ ምቋም ዝብል ባይቶና ንሕና ካንስል እንታይ ሽሙ ጌርና ዘይኮንና ንሕናን ንስኹም ዘለኩም ትሕዝቶ ናብ ሰፍሐ ፅላል ንሰጋገር ከምኡ ማለት ነይሩ እቲ ዘረባ እንተዘይኮይኑ ውሳኔና ብግቡእ ይርድኦን ይሰርሓሉን ንሰርሓሉ ብሓባር ስለ ዝነበርና ኣብኡ ፈፂሙ ፅልግልግ ዝብል ክሳይ ርእይቶ ከማን የብለይና እዩ። ንሕና ዝበልና ናብ ሰፍሐ ፅላል ንሰጋገር ክንብል ከለና እንታይ ማለት እዩ? ዝሰፍሐ ፅላል ተፍርሶ ኣይኮንካን ዘለኻ፣ ናብ ሓደ መድረኽ ተሰጋግሮ ኣለኻ። ኪዳን እውን ኣይፈረሰን፣ ዋላ እንታይ ዝበሃል እቲ ቅድሚኡ ነበረ ኣይፈረሰን። እንታይ ዳ ኮይኑ እቲ ባይቶ ዝሰፍሐ ፅላል ቆይሙ ማለት እዩ። ሕጂ ከዓ እንተ ደኣ ምሳኻ ክሰርሕ እንተኮይኑ ዘለካ ገዛኻ ኣፍርሶ፣ ዳሕራይ ከም ብሓድሽ ገዛ ንሰርሕ ወይ ገለ ዝበሃል እንተኮይኑ እዚ ብወገነይ ቅቡል ኣይኮነን። ግን እቲ ውሳኔና ዋላ እቲ ምስዚ ፖለቲካዊ ሓይልታት ኣብ ምምስራቱ ብሓንሳብ ነርና እንዲና ክንምስርቶ ከለና ከመይ ጌርና ናብ ዝሰፍሐ ፅላል ብሓባር ንሰጋገር ዝብል እዩ ነይሩ። ንዑ ናባና እተው ኣይኮነን፣ ዋላ ናባኹም ንኣቱ ኣይኮነን። ንስኹም ጣዕን ውልቀ ውድባት ኢኹም፣ ኣባኹም ክንኣቱ ይንኽእል ኢና ከም ባይቶ። ግን ንዑ ኣባና እተው ስለ ዘይሰርሐ ከም ብሓባር ኮይንና ብሓባር ተኣሽሙ ቢልና ነዚ ክንድዚ ቁፅሪ ዘሎ ፅላል ናብ ሰፍሐ ፅላል ነሰጋግሮ ዝብል እዩ ነይሩ እቲ ውሳኔና። ዋላ ብኸምኡ ኢና ክንሰርሕ ነርና። ስለዚ ሲ ንዑ ናባና እተው ገለገለ ዝብል የብሉን። ዋላ ናትካ ኣፍርስ ዝብለኒ እውን ኣነ ኣይቅበልን እየ። ግን ኣነ እንተ ደኣ ክልተ ሩም ሰለስተ ሩም ነይረን ኣርባዕተ ሩም ሓሙሽተ ሩም ይኾና፣ ኩላህና ሽዑ በቲ ድራፍት ዝገበርናዮ ፕሮግራም ከዓ ብኡ ተቐይድና ነቲ ዝሰፍሐ ፅላል ሓባር መሰረቱ ከዓ ንኸውን ማለት ኢና። ስለዚ ቀፃልነት እዩ እምበሪ እቲ ሓደ ነቲ ሓደ ምፍራስ ኣይኮነን። ካልኣይ እቲ ዝበልካዮ ንቕዋምና ኣይነኽብርን፣ እቲ ማጆሪቲ ቮት ገለ ኣነ ንስኻ ብፍላይ ፍሉይ ተመክሮታት ስለ ዘለና ኣብቲ ሰውራዊ ባይቶ ከለና ናብኡ ዝእምት ዘረባታት እንዲ። ስለዚ ደሓን ካልእ ግዜ ሕጂ ነዚ ሰብ ኣይነብሎን። እቲ ማጆሪቲ ቮት እንደ ማይኖሪቲ ቮት ዝበሃል ኣብቲ ቮት ክትበፅሕ ብኸመይ ኢኻ ትበፅሖ፣ እንታይ ኢኻ ተገይሩ፣ እንታይ ተኻይዱ ዝብል ብዙሕ ህሳይ ስለ ዘለና እዚ ደሓን ንጎኒ ንግደፎ። ምክንያቱ ዋላ ላ ንዓይ ንዓኻ ጠቓሚ ይኮነ ዋላ ነቲ ሰማዕ እውን ጠቓሚ ይኮነን። ግን ከዓ ቁርዑይ ዝኾነ ኣገባብ ንኸይድ ከም ዘይነበርና ግን ርዱእ እዩ። ማለት ሓደ ሰብ እንታይ ኢልካ ንስኻ በቲ ማጆሪቲ ዝምእዘዝ ዘይኮነ ቀረባይ ቀረባይ ገለ ዶ ኢልካ ምኻድ ነይሩ ገለ ዝበልካዮ እንታይ ዝበሃል ኣነ ዓሻ ኣይኮን ለባም ኣምተሉ እንታይ ከይስሕቶ ኣዝየ ለባም ኣይኮንኩን ግን ከዓ ይርዳእ እየ። ስለዚ ንዓሻ እውን ደርግሓሉ እንታይ ከይፈልጦ ዝበሃል እቲ ስኻ ትምቶ ዘለኻ ዘረባ ይርዳእኒ እዩ። ግን ኣባና ጥራሕ ኩሉ ዝነበረ እንድዩ። ኣነ ግምጣሉ እውን ክብል ክእል እቲ ካልእ ሸነኽ ኣነ ነበርኩ ድዩ ስኻ ዝነበርካዮ ከመይ ኢና ነቲ ጉዳያት ገጢምናዮ ዝብል ተተኻኢሉ ኣብ መፅሓፍቲ ተስፈርና ይሓሽ ምናልባት ሰብ ክመሃረሉ። ግን ንሕና ዝኾነ ኣካል ውድብ እስኹም ናትኩም ዝምድናታት ኣለኩም፣ እቲ ባይቶ ናቱ ዝምድናታት፣ ኣብ ውድባት ኣብ ውሽጢ ባይቶ ዘለዉ ናቶም ዝምድናታት ኣለዉ። ዳሕራይ ግን ኮፍ ኢልካ ትተሓባበር ማለት እዩ። እታ ቀዳመይቲ ስጉምቲ መሪሕነት ናይ ባይቶ ምስ ረኸብና ዝገበርናዮ ከዓ መሪሕነት ናይቲ ፖለቲካዊ ሓይልታት ኮፍ ኢልና እውን እንታይ እዩ ተኻይዱ፣ ከመይ እቲ ዑደት ነይሩ፣ እንታይ ይመስል፣ ሕጂ ኸ ናበይ ገፅና ንኸይድ ኣለና ዝብል ከዓ ኮፍ ኢልና ተዛሪብና። እዚ እቲ ኩሉ ግዜ እንዳተሓባበርካ እሞ ኣብኡ ከዓ እንታይ ክንሃንፅ ንኽእል ዝብል ሓሳባት ትገብር ማለት እዩ። ስለዚ ኮምፕሊትሊ ንስኹም ናትኩም ንኣብነት ዋላ ጀነራል ደሓን ንዛረብ፣ ነፍሲ ወከፍ ውድብ፣ ነፍሲ ወከፍ ኣካል፣ ነፍሲ ወከፍ ፖለቲካዊ ሓይሊ ናቱ ክህልዎ ይኽእል። ምሳኹም ዘሎ ኣካላት ናቱ ምንቅስቃሳት፣ ናቱ ርኽክባት ኣለዎ። ንሕና እውን ብመጠኑ ንምንታይ እዚ ይግበር ኣሎ ዝብል ሕቶ ከነልዕል መሰል የብልናን። ግን እንታይ ኢና ንብል? ኣበይ ኣለና፣ ኣበይ በፂሕና፣ ኣብ ሓደ ገፅ ነንብብ ኣለና ኢልና ኩሉ ግዜ ይህን ምሂን ምባል ኣገዳስነት ኣለዎ። ንኣብነት ምትእምማን ምጥርጣር ዝበልካዮ ብምትእምማን ክትካእ ምእንቲ ንሱ እዩ ክግበር ዝግብኦ። ስለዚ እተን ኣብ መጨረሻ ዝበልካየን ነቲ ህዝቢ ከመይ ገይሩ ክዓስሎ ዝብልሲ ናይቲ ምምሕዳራት፣ ናይ ምምሕዳር ፀገምና ዝበልካዮ ጥራሕ ከምኡ ጥራሕ ዘይኮነ ዋላ እቲ ሕሉፍ ታሪኻትናን ዝምድናታትናን ንሱ ናቱ ፅልዋታት ኣለዎ እንድዩ። ስለዚ ናቱ የብል። ሕጂ ንኣብነት እዚ ግንባር ሃገራዊ ድሕነትን EPDPን ኢልካ፣ ኣነ ኣፈኛ ናይ ግንባር ድሕነት ኣይኮንኩን፣ ግን ከዓ ኩሉ ነገር እዚ ሕጂ ልፍንቲ ኢሎም ገለ ኣቑሞሞ ዘለዉ ምስ EPDP ጀሚሩ by the way፣ ያኒ እቲ ዘተ ያኒ ላን ዝተቀራረቡ ክልተ ሓይሊ ስለ ዝኾኑ ኣብ ኩሉ ተራዳዲኦም፣ ግን ሓንቲ እታ ናይ መጨረሻ ነጥቢ ነበረ፣ እዛ ሕቶ ኤርትራ ሃገራዊ ባይቶ ኣብ ፍርቂ እቲ ብሓባር ዘቑምዎ ሓደ ውድብ ሲ ፍርቂ ጎኑ ኣብ ባይቶ ፍርቂ ጎኑ እውን ኣብ እንታይ ዝበሃል ወፃኢ ካብ ባይቶ ክኸውን ኣይክእልን ተባሂላ ጠጠው ኢላ ማለት እዩ ሽዑ። ስለዚ ብልጫ ኣይነበሮምን፣ እቶም ክልተ ክልተ ዝነበሩ ሰለስተ ምስ ኮኑ ዝብል ናቱ መዓቀኒታት ናቱ መምዘኒታት ኩነታቱ ኣሎ። ግን ከምዚ ጃኢዛ ምሃብ ሓደ ብክልተ ይውከል ነይሩ ሽዱሽተ ምሃብ ገለ ዝብል ምናልባት ቦቱ ይኾን። ንሕና ዳሕራይቲ ዛቶ እቲ ሓደ ውድብ ሓደ ድምፂ እዩ ዘለዎ ኣስለን፣ ያኒ ይብዛሕ የብል። ግን ከዓ ናቱ ክሳይ ኣሎ፣ ናቱ ፀገማት፣ ናቱ ሽዑ ዘጋጠመ ኣሎ። ኣወለን እቶም ሰለስተ ትብሎም እቶም ክልተ ቅድሚ ጉባኤ ዝነበረ ኣብ ክልተ ተቢሎም ነናቶም ኣኼባታት ገይሮም ከም ክልተ ውድብ እዮም ቀሪቦም። ብሓደ ስም ክቐርቡ ይግባእ ነይሩ ኣይነበረን፣ ካልእ ምናልባት ሓደ ካብቲ ጉድለት እዩ። ዳሕራይ ኣብ መንጎ ከለና እቲ ምፍንጫል ምስ መፀ መእለይ ተባሂሉ እቲ ማእከላይ መሪሕነት እዚ መፍትሒታት እዚ ገይሩ። ግን ከዓ መቸም ካብ ሰብ ካብ ጉድለታቱ ካብ ጌጋታቱ ይመሃር እንድዩ። ግን ጀነራሊ እቲ ዝበልካዮ ናህና ድኽመታት ኢልካ ሓደ ክልተ ኢልካ ዘበልካዮ ብርግፅ እሱ እዩ እቲ ሓቂ። ካብኡ ንክንወፅእ ከዓ ካብ ሕሉፍ ናህና ሚዛናትን ተመክሮታትን ተራቂቕና ከመይ ጌርና ብምትእምማን ንቕድሚት ንሓስበሉ ነብል። ግን ኣነ ዘትኮር ኩሉስ ይኾነን። እቶም ሓደ ርእይቶ ዘለዎም ዝበልክዎ ኣብቲ ሚኒመም ፕሮግራም ማለት እየ። ኣብ መሰረታዊ ጉዳይ እንዳተፈላለኻ ከለኻ ብሓባር ከስራሕካ ዝኽእል ነገር የለን። ያኒ እቲ መሰረታዊ ጉዳይ ከዓ እተን ኣርባዕተ ሓሙሽተ መትከላት ትብለን ብግብሪ ከሰን ነሰንየን ዲና ኣይነሰንየንን። እሰን ከዓ ንፁር ሎሚ ዛቱ ንህዝቢ ኤርትራ ብፍላይ ደገ ዘሎ መን መን እንታይ መርገፂ ኣለዎ፣ መን ኣብ ይትረፍ ዶ ከም ውድብ ዋላ ምንታይ ከም ኣብ ውሽጥና ዛቱ እዚ ሰብ እዚ እዚኦም ኣካላት እዚኣቶም እንታይ ይብሉ ገለ ዝብል ይፈልጦ ስለ ዝኾነ ኣነ ይርዳእኒ። ግን እቲ ናይ ምምሕዳር ፀገም ኣሎ። እቶም ክንሰርሕ ንኽእል ከዓ ኣብ ንፁር ዝኾነ ህዝብና ዘለልዮን ዝፈልጦን ኣብ ብግብሪ እውን ከነሰንዮ እንኽእል መርገፃት ሒዝና ኢና ክንከይድ ይግባእ። ተሓዋወሰ ፖለቲካ ዘለዎ፣ ተሓዋወሰ ብፍላይ ኣብ ሃገራዊ ጉዳያት ዘለዎ ግን ብሓባር ክሰርሕ እውን ቁሩብ ኣፀጋሚ ክኸውን እዩ። ግን ጀነራሊ ቴንክ ዩ መንግስትኣብ፣ እቲ ዘበልካዮ ኣብ ኩሉ መዳያት ብሓባር እንዳሰራሕና ኢና ከነድምዕ ንኽእል። በበይንና ንገብሮ ኣፍራይ ክኸውን ኣይክእልን እዩ። ፃዕርታት በዝን በዝን ንግበር፣ ግን ኣብ ሓደ መኣዲ ኣብ ሓደ ክሳይ ከዓ ከምዚ ናብ ሓደ መገዲ ከም ዝውሕዝ ክንገብሮ ኣለና እቲ ማይ ማለት እዩ። የቐንየለይ። ቴንክ ዩ፣ የቐንየልና ዶክተር ነጋሽ። ኦኬ፣ ኡስታዝ ዑመር። مساء الخير يا جماعة، كيف حالكم؟ نور، تفضل أستاذ. بارك الله فيك. طبعا، يعني، واقع الشعب الإريتري طبعا حقيقة، يعني، زي ما قال دكتور نقاش، يعني، يحملنا مسؤولية، يعني، مسؤولية لكل معارض، لكل إريتري موجود خارج قبضة السياسة وقبضة الجبهة الشعبية. نحن طبعا في حالة السجن، يعني، طبعا السجن يختلف، يعني. أنا دائما أقول إريتريين، الشعب مسجونين في مدنهم، مسجونون في قراهم، بعد ذاك السجن شوية اتطور، يكون في سجن، يعني سجن بتاعت الناس تنسجن مثلا في السجون العادية في حتة ضيقة يعني. لكن إذا أنت في بلدك أصلا ما بتقدر تتحرك من مدينة لمدينة إلا بالتسريع بتاع مخابرات، أنت مسجون يعني. في سجن بتاع السياسيين في بيوتهم، في مدنهم، حتى في دولتهم. فبالتالي شعبنا كله مسجون. يا ريت بس السجن، وانت هو لا فيه السجن، لا فيه صحة ولا فيه تعليم ولا فيه خدمات. ده واقع الشعب الإريتري داخليا يعني. خارجيا يعني الشعب الإريتري مجموعة بتاعت عبيد يستخدم في الحروب الإقليمية. يعني في فترة بتاع كم وثلاثين سنة ما في الشعب الجوعان ده والمريض والتعبان والمسجون ده ما يستخدم إلا للحروب. وبالتالي هذا النوع من النظام، هذا النوع من النظام التعامل معه حقيقة لا بد من تحرير الشعب الإريتري. يعني أنت الرهائن لما تحررهم ما بتقدر تحررهم بالكلام يعني. بالتالي تحليل، يعني أي قرار بالمناسبة يبقى سياسي إداري، نوع القرار بيتبنى على التحليل، تحليل داخلي وتحليل خارجي يعني. فهذا مع إنه أنا ما أميل دائما للدماء أو للهنا، ولكن إذا كان حللنا طبيعة هذا النظام، هذا النظام أنت ما بتقدر تتفك منه، ما بتقدر تحرر شعبك منه إلا بالقوة. لأنه ما في أي نفس، ما في أي نفس عشان القوات المسلحة. يا أخي واحد، يعني نحن الأيام ده، يعني الناس، الشباب يهربوا، يقفل من أمهاتهم وأبهاتهم وأجدادهم البيوت يعني. يعني شعب زي ده، at least زي ما كانت في محاولات أيام الويانة في السلطة، ويانة ما أدت فرصة يعني. ويانة كان يقول بكبرو كنودقون خيل، لكن لا وقعوه بكبرو ولا وقعوه بالهنا يعني. كانوا إنه هم حريصين إنه هذا النظام يستمر يعني. الآن هو نفس الإثيوبيين، ما دامت في فرصة، ما دامت في فرصة، أنا أتمنى إنه المجلس الوطني وأتمنى إنه دكتور نقاش يكونوا ناقشوا، لأنه لإسقاط هذا النظام إذا في فرص، إذا كان بطريق دنكالي أو غيره. ده تقريبا. فأرجو إنه سؤالي، هل ناقشت إنه إسقاط هذا النظام؟ لأنه already مع مين قصدك ناقشنا يا أستاذ عمر؟ أيوة. مع مين ناقش، شو قاعد تقول له؟ في داخلنا يعني؟ لا، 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 مع إذا لما مشيتوا هسه مع أوكي، أوكي، أوكي. أيوة، هل، لأنه قبل كده كل هذه القوى كلها حاولت عشان تدخل من خلال من كانوا ويانا في أديس أبابا عشان يسقط هذا النظام بالسلاح، لأنه يعني ده الخيار الموجود. أنا ما بقصد نحن نقاتل الجنود أولادنا، لكن جنودنا ذاته عشان يجونا يعني. الحتة الآن نحن قاعدين نفتقدها، الجنود القاعد يشيلهم من أمهاتهم، من أولادهم، لا لاقين أكل ولا لاقين صحة، حتى يهربوا فيها، إريتريين يهربوا فيها. 200,000 مشوا لإثيوبيا، 200,000 شاب هاربين من داخل إريتريا، يعني لإثيوبيا سلموا. إذا في، يعني نحن زي ما يقولوا حارمرت حسا ولا إيش، ميدان معين نحن لو سيطرنا، يعني أنا متأكد إنه القوات، الجنود الإريتريين حيجوا وهم حيحرروا نفسهم من قبضة هذا النظام. وأتمنى إنه أنا سؤال، هل مع الحكومة الإثيوبية يعني ناقشت إنه عشان يدوكم فرصة أو يكون في أي فرصة للنداء، لنوع زي ده من النداء يعني؟ أوكي. سؤال واضح. شكرا. سؤال واضح. هو أستاذ عمر، زميل عمر، تحياتنا لك، ورجل مفكر ومحلل سياسي طبعا أستاذ عمر. لكن أقول لك، يعني هي ما لقاء أولي، هو لقاء أولي. كل القضايا أن نحن طبعا في المجلس الوطني نتبنى موضوع اتباع كل الوسائل النضالية من أجل إحداث التغيير في إريتريا. بالتالي أكيد فيها الجانب الأمني، الجانب العسكري، الجانب اللوجستي، كل هذه نوقشت يعني. لكن الوضع في المنطقة نفسه ما يبشر بالخير يعني. لذلك يعني ممكن من السابق لأوانه الحديث عن تفاصيل ما نحن نبتغيه أو ما هو مطروح يعني، لكن في غيرنا قاعد يحاولوا، قاعد يعملوا معسكرات وكده. بس حاجة واحدة نحن نصحنا يعني، وقلنا التجارب، الأسلوب القديم أن لا يتكرر يعني، في إنه أولا نحن أصحاب الشأن في إحداث التغيير في بلادنا يعني. هذا النظام طبعا نظام ميؤوس منه، لكن بالمقابل أيضا يعني أي عمل أمني، عسكري، سياسي، إذا ما هو مدروس بما فيه الكفاية، هي مجرد مغامرات تكون أو ردود أفعال لواقع معين يعني. لذلك من المبكر جدا الحديث عن الموضوع ده، لكن كل المواضيع اللي الواحد تخطر على البال أثيرت في اللقاءات يعني، بس لقاء استطلاعي كان هو، استكشافي. ونحن وقوتنا يعني، الناس كمان لما تتعامل معك تشوف إلى أي مدى أنت يعني أهل لقيام بهذه المسألة. المجلس الوطني طبعا على أبواب مؤتمره وحيقيم كل هذه الأمور كمان يعني، حيقيمها. لكن أنا قناعتي هذا النظام لا يسقط بالبيانات ولا بالتصريحات يعني، لا يسقط، لأنه نحن قوة التغيير، مش نحن اللي موجودين في الخارج، لأنه حتى جزء كبير من المنتسبين إلى الجيش، إلى الأمن، إلى المؤسسات بتاع الدولة، ديل يعتبروا ضحايا هذا النظام، بالتالي استمالتهم إلى انحياز للقوى المقاومة الإريترية، هذا مهمة لا تعلوها مهمة أخرى يعني. لذلك إحداث التغيير، بعدين اليوم تغيير الأنظمة وسائل مختلفة، مش نحن قاعدين الناس عاوزة حرب نظامية تعمل، لكن في أمور كثيرة إن شاء الله المؤتمر أيضا يتوقف عندها يعني. شكرا أستاذ عمر صالح. شكرا دكتور نقاش. أوكي، أستاذ هايلة تسفاي. تفضل. ሰላም ሰላም። ከመይ ኣምሲኹም? ከመይ ቀኒኹም? ሰላም ሰላም። ክብረት ይሃበልና ነዚ ታሪኻዊ መዓልቲ ብዓብያና ወይ ኣቦና እድሪስ መሓመድ፣ ጅግና እድሪስ መሓመድ ዓዋተ ደምሰኹምና ብጣዕሚ ደስ ይብል፣ ብጣዕሚ ደስ ይብል። እሞ ክብረት ይሃብኩም። ዶክተር ነጋሽ ጽቡቕ ትገልጽ ኣምሲኻ ኩሉ ስታይልካና። እቲ ባይቶ እውን ኩላህና ጎይናሉ ኢና። ምናልባት ንፋለጥ ኢና ጽቡቕ ኣብ ኣዲስ ኣበባ። ዶክተር ነጋሽ ተስፋይ ወዲ ቀሺ። ሕጂ እንታይ ክብል ደልየ፣ ነቲ ንእሽቶይ ነቲ ዝገበረ እንዳቋሸሽካ ደኣ ከመይ ክኸይድ እሞ? ብርጌድ ንሓመዱ ሓደ እዩ፣ ሕጂ እውን ሓደ እዩ፣ ፋሕፋሕ ኣይበለን። ደቅና እዮም፣ ተቐበልቲ ሓደራና ኸ እዮም። ተኣሲሮም፣ ተቐቲሎም፣ ወረቓቕቶም ተባላሽዩ፣ ባውሬቲ ኣጋይሽ ኣብ ሙሉእ ዓለም ስርሖም ተባሪሮም። ዶክተር ነጋሽ ሓወይ ከመይ ደኣ እዩ ፋሕፋሕ ኢሎም፣ እንደገና ናይ በዓል ውፉይ እንዳተማሳገንካ ምኻድ እንደይሓይሽ? በዓል ውፉይ እውን ለይትን መዓልትን ይጎዩ ኣለዉ፣ የጓዩ ኣለዉ። እነውለ በዓል ጆን ብላክ ተኣሲሮም ኣለዉ። ስለዚ ከምዚ ፋሕፋሕ ኢሎም ከምዚኦም ኢልካ ዝሕለፍ ስለ ዘይኮነ፣ ዶክተር፣ ነዚኣ ሕጂ ኸ ፋሕፋሕ ኢሎም ከምኡ ትተርፉ ዶ መስለካ? ግዜ ለዋወጥ እዩ። ግን ብሓደ እዮም ዝኸዱ፣ ሓደ እዮም። እቲ ሓደ ክእለይ፣ እቲ ሓደ ክስታይ ክኸውን እዩ። እቶም ሰባት፣ እቶም ልኡኻት ብርጌድ ንሓመዱ ግን ክዕወት እዩ። ደቅና ኸዓ እዮም፣ ንሕና ኸዓ እዮም። ሓደ። ካልኣይ እንታይ ምበልኩ፣ ሎሚ ወይ ጽባሕ ታሪኻዊ መዓልቲ እዩ። ኣብ ካልእ ኣጀንዳ ተኣሊኻ ኣይትበሉኒ እንተልኩምኒ ድሓን ጠጠው ክብል እየ። እዚ ብሓንሳእ ዝሰራሕኩሞ፣ ብሓንሳእ ስታይ ዝብሎ ዝጸናሕና መኣዲ ዘተ ሓደ ዓቢ ሽማግለ ሎሚ የቑም ኣሎ። ካብ ማንም ኣነ ኡስታዝ ሃይለ፣ ኡስታዝ ሃይለ፣ ኡስታዝ ሃይለ፣ ሓንሳብ እሞ ኡስታዝ ሃይለ፣ እዚ ኣብ ዝሓለፈ ግዜ ሙሉእ ዕድል ተዋሂቡ ዝኣክል ተዛሪብናላ። ምስዚ ናይ ሎሚ ኣርእስትና ቶታሊ ትኸይድ ኣይኮነትን። ንሕና ዝኣክል ዕድል ተዋሂቡኩም ኣብ ዝሓለፈ ቅድሚ ክልተ ሰሙን ብሰፊሕ ተዛሪብናላ። ስለዚ ሕጂ እንደገና ምኽፋታ ኣየድልን እዩ። ነቲ ተመዲቡ ዘሎ ናይ ዕለት 30 ዓወትን ኣሳልጦን ከኣኒ ንምነ። እዛ ጉዳይ እዚኣ ኣይትእተዋ ድሓን። ካልእ ተለካ ግን ቀጽል። እወ፣ ኣነስ መዓልቱ ስለ ዝኣኸለሲ፣ ኣነ እታ ድብላ ዘለኹስ፣ ኣነ እቶም ዝመርጾም ሽማግለታት እውን ካብ ሕዋር ክመርጽ እየ። ብዙሓት እውን ከምኡ ይብሉ ኣለዉ እየ ክብል ደልየ። ሕጂ እዚ ናይ ብርጌድ ንሓመዱ ሲ ከመይ ይመስለካ፣ ዶክተር? ኣነ ሲ ኣባል ባይቶ ኮይነ፣ ንመንግስቲ ኣብ ኣስመሮም ኣቦ ወንበር ኣብ ዝነበረሉ ግዜ ንዑ እንደው ተዊለዮ። እንታይ ክልቲኡ ክኸስር እዩ። ንስኻትኩም ጽቡቕ ኣለኹም። ሕጂ ባይቶ ከዓ ትርእይዎ ኣለኹም። ንዑ እተው። ሽዑ ዝበለኒ፣ ሽዑ ዝመለሰለይ መልሲ ትኽክል ምዃኑ ሕጂ ይፈልጥ። ሕጂ ይዝከረኒ። ወዲ ኣስመሮም። እንታይ ማለት እዩ? መሪሕነት ንደሊ ኣለና። ኣብ ውድባት ሲ ከምዚ እንዳልና 35 ዓመት፣ 40 ዓመት ከድና። ሕጂ እውን ከምኡ እዩ። መፍትሒ እንድዒ ክርከብ ድዩ ኣይርከብን ኣይፈልጥን። ስለዚ እቲ መሪሕነት ንደሊ ኣለና ዝበሎ ወዲ ኣስመሮም ሓቂ እሞ የቐንየለይ። ግን እዛ ናይ ብርጌድ ንሓመዱ ከመይ ይመስለካ? ደሓን ከብርሃ እዩ። የቐንየለይ። ጽቡቕ ኣቕሪብካ ኣለኻ፣ ከብርሃ እዩ። تفضل دكتور። أولا ሰላም፣ ሃይለ ወዳሺ፣ ኣንዲሉ ካብ ብኣካል ራኸብ ከምዚ እዚ ምዕቡል ሳይ ዝረኣናካ ማለት እዩ። ኣነ ባይዘወይ ምቁሻሽ ምንኣስ ገለ ዝበልካ እንዲኦም ደቀይ እንዲኦም፣ እዚኦም እሶም እዮም ካ ተስፋና። ግን ኣነ ዋላ ለይትን መዓልትን ጌጋ ዝገብር ጌጋ እየ ክብል ናተይ ግን ሓላፍነት እያ። ምክንያቱ ኣነ እታ ቀንዲ ተገድሰኒ ኣወለን እቲ ማጆሪቲ ካብቶም መንእሰያት ሃገራዊ ሕልና ግዳይ ናይ ስርዓት ኮይኑ ዘብል ዘሎ እዩ። እዚ ነዊሕ ዓመታት ክንፅውዖ ዝፀናሕና፣ መንእሰይ ንዑ ተሰለፉ፣ መንእሰይ ግቡእኩም ግበሩ ንብሎም ነርና ማለት እዩ። ስለዚ እቲ ዋጋ ዝኸፈልዎ እውን የሕምመኒ። ምናልባት ኣነ እቲ እንታይ እዩ ዝበሃል ዑንፍ፣ እቲ ጎነፃዊ ኣገባብ ማለት ሕግታት ናይቲ ትነብረሉ ሃገራት ከይሓለኻ ትገብሮ ትኸፍሎ ዋጋታት ኣሎ። ሊኣኑ ባይዘወይ ኣነ 40 ዓመት ድዩ ዋላ ገለ ኸውን፣ ኣነ ይዝከረኒ ሲ እዚ ሰላማዊ ሰልፊ ማይ ሓባር ምስ ተወቕዑ፣ መንግስቲ ሰማይ ዋርሶ ብጻይና እዮብ ብስራት ሰላማዊ ሰልፊ ክንገብር ኣለና ኢሉ ሓደ ናይ ፍትሒ ሚኒስተር ዝነበረ መጺኡ ኣብዚ ዓዲ ሲ ሃይለ ድሩዕ እውን ካብቲ ዘለዎ ብሰላም መውጻዮ፣ ምናልባት ተሰዊኡ ተኮይኑ ካብ መንግስቲ ሰማይ ዋርሶ ያኒ። ግን ኣኼባ ገይሮም መን ናኢብ ገለ ዝብሎ ሙሳ ናኢብ ዝበሃል ኣብዚ ስቶክሆልም ገይሮም ነይሮም። ናይ ፍትሒ ሚኒስተር ገለ ነይሩ ሓደ ውሱን ግዜ፣ ወይ ከዓ ኣኽባር ሕጊ ድዩ ገለ ነይሩ ናይቲ ዓዲ። ሕጂ እዮብ ኢልና ሲ ሽዑ ሰብ ኸላስ፣ እንታይ ምሽ ተቃዋማይ ክትኸውን ዛቱ እስኻ ነቲ ስርዓት ከተብል ከም ዝዓበ ነገር እዩ ነይሩ። ይዝከረን ማይ ሓባር ምስ ወፁ ሰላማዊ ሰልፊ ገይርና። ሕጂ ሙምኪን 40 ሰብ ገለ ንኸውን ነርና። 40 ሰብ ክብለካ ከለኹ ሰለስተ ጥኑሳት ነይረ። እቶም ኣብ ከብዲ ነበሩ ቆፂርና ኢና ማለት እዩ። ስለዚ እዚኦም ነርና። ግን ኣነ ሓደ ኢዱ ተቆርፀ ነይሩ፣ መስኪን ሞይቱ ካሕሳ ይብሎ። እስኻትኩም ሲ ልዕሊ እዚ ስርዓት፣ ልዕሊ እዚ መሪሕነት ህዝባዊ ግንባር ሲ ነዞም ወዲ ዓሰብ ገለ ዝብሎ እዮም። ነዚኦም ክሳይ ሓሊኹምሎም ነዞም ማይ ሓባር ኢልኒ። ኣነ ኢለ ዋላ ነታ ኢድካ ኣነ ዝያዳኻ ሓልየላ ኢለ፣ እታ ኢዱ ተቆሪፃ፣ ኣብ ቃልሲ ተቆሪፃ፣ ኣነ ሓልየላ ኢለ፣ ያኒ ይዝከረኒ ማለት እዩ። ስለዚ 40 ነርና፣ ሕጂ በማእት በሽሓት ኮይኖም ንመጀመርታ ግዜ ስርዓት ህግደፍ ሰላማዊ ሰልፊ መንግስቲ ዝገብር ርኢና ኣይንፈልጥን፣ ይገብር ጀሚሩ ማለት እዩ ኣንጻሮም፣ ምሽ ርኢና። ያኒ እዚ ጽቡቕ እንድዩ፣ ጀነራል ክትዛረብ ከላ ግን ዓበይቲ ዓበይቲ ጉድለታት ነይርዎ። ዓበይቲ ጉድለታት። እሳቶም እቶም ሓፋሽ፣ እቶም መንእሰያት ዝስከምዎ ዘይኮኑ፣ እቶም ናቶም ፊገርስ ኮይኖም ዝንቀሳቐሱ ዝነበሩ። ምኽንያቱ ፖለቲካ ከም ድላይካ ትስኢልካ ኣቢል ኣቢልካ ላ ተቐይረ ኣለኹ፣ ገለመለ ጌርካ ብሄሊኮፕተር ስለ ዝወሰዱኻ መራሒ ኮይኑ ዝስምዓካ እሱ ይኮነን እቲ ነገር። እያ ድላይ ምግበሩ፣ ዋላ ኣሽሓት ዶላራት የኽፈሉ፣ ዋላ ናይ ሎቢ ገንዘብ ኣዋፂኡ ሰብ ይሃቦም፣ ዋላ መዓት ገንዘብ ይብሉ። እዚ ንዓይ ብዙሕ ኣየብለንን እዩ። ግን ኣነሲ ምሳይ ኣለዉ፣ ኣብዚ ቀረባ ኣለዉ እኳ። ካብ ኣሜሪካ ኮንታክት ዝገብሮም ኣለኒ። ኣብ ዝተፈላለየ ሃገራት ኤውሮጳ ኣለዉ፣ ፈልጦ ያኒ። ብሓደ ትርኢታ ይኸዱ የለውን። እቲ ዝፈላልዮም ከዓ እቲ ጉዳይ ናይ ቃልሲ ጥራሕ ዘይኮነ፣ ገለ ሰባት ነዚኦም ተጠቒሞም ካብቲ ጥር እንዳበሉ ናብ ካልእ ኣቕጣጫ ክመርሖም ዝደልዩ ሰባት ኣለዉ። ያኒ ለካሲ ኣነ ናይ ብሓቂ ገሊኦም 60 ክሳብ 60,000፣ 6,000፣ 10,000፣ 20,000 ተቐፅዑ ኣለዎም። ቤት ትምህርቲ ክኣትዉ ይኽእሉ፣ ክሰርሑ ይኽእሉ። እዚኦም ናተይ ሓላፍነት ከይስማዓኒ ከም ሰብ ከማን። ምክንያቱ እዚኣቶም ሲ ዋላ ክልተ ጋንታ ኩዕሶ እንዳተፃወቱ መዓት እምባጋሮ ይኸውን፣ መዓት ፀገማት የጋጥም እንዲ። እዚ ንሳቶም ጥራሕ ኣይኮኑን፣ እቲ እንታይ ዝበሃል እዚ ዓመፃዊ ኣገባብ ምኽታል ሓንሳብ ሓንሳብ ባዕሎም ከማን ይደፋፍኡኻ እዮም እቶም ህግደፍ ከማን። ግን ኣነ ዝበልክዎ ምናኣስ ንዖም ኣይኮነን፣ ገለ ኣይኮነን። ሓደ እቲ ዓቢ ኣርእስቲ እሳቶም ዘልዕልዎ ነበሩ፣ ገለ ካብኣቶም ምስቲ ኣነ ዝቃለሰሉ ዕላማታትን ባህልን ባህግን ኣይከይድን እዩ። ካልኣይ ነገር፣ ገለ ባእታታት፣ ኩሎም ኣይበልኩን ኣነ፣ ገለ ባእታታት ዝመርሖም ዘለዉ እሳቶም ንሃገር ኤርትራ ከማን ሓደገኛ እዮም፣ ይትረፍ ነቶም ብርጌድ ንሓመዱ እያ። ስለዚ ኣነ ድኹም ስለ ዝኾንኩ፣ ሓያል ናይ ህዝባዊ ምንቅስቃስ ስለ ዝኾነ፣ ስዎ ጽቡቕ ኣለዎም፣ በዚ ድላይ ክንገበሩ ስርዓት ይውደቐልና። እንታይ ድዮም ገሊኦም ይብሉና፣ ዋላ ምስ ሰይጣን ተመሓዚና ስርዓት ንቐይሮ ይብሉና። ኣነ ሰይጣን ኣንታ ምሲለ ዝመሓዞ ምስ ሰይጣን? ሰይጣን ሰይጣን ያኒ ምስ መላእክቲ ተመሓዚኻ በለኒ ያኒ። ሰይጣን ግን ኣብ ኣስመራ ኣለኒ እንዲ፣ ብዓዲ ሃሎ ኣለኒ ሰይጣን፣ ካልእ ሰይጣን ሒዘ ዝመጽእ ያኒ። ባጋ እዚ ናይ ብሓቂ ኣነ ይብለካ ምስ ኩሉ ኣኽብሮተይ ኣናእሰ የለኹን። እዚኣቶም ቀንዲ ተስፋና እዞም መንእሰያትና እዮም። ግን ብግቡእ ከ ከነብሎም ኣለና። ንሕና ኣብ ድኹም ኩነታት ስለ ዘለና ዋላ ጌጋ ግበሩ ጽቡቕ ትገብሩ ኣለኹም። ዋላ ገለ ሕጂ እንታይ ንርኢ ኣለና መሲልካ? በብጎኑ ከማን ይትረፍ ዶ በቢ ክልተ ሃይማኖት በብዓዱ ከማን እንዳኾነ ከማን እቲ ኣጓጃጅላ ይኸይድ ኣሎ። እዚ ሓላፍነት ዘሰክመና እዩ ብጻይ ሃይለ። ያኒ ንሕና ልዕሊኦም ክንስከም ሓላፍነት ይግብኣና። ኣብቲ ግቡእ መስመር እንዳሓዘ እንተኸይዱ ጽባሕ ንግሆ እዚኦም ተካእቲ ናይቲ ሃገር ይኾኑ። ያኒ እንተዘይኮይኑ ግን ኣጆኹም በስ ንምንታይ ትነቕፍዎም? ንምንታይ ሰብ ነቐፌታ፣ ሃናጺ ነቐፌታ እንዳቕረብካ ምቁሻሽ ምናኣስ ግን ፈጺሙ እንተ ከምኡ ኣረዲኡ እቲ ዘረባ ኣነ የለኹሉ እቲ ዘረባ ያኒ ክበሃል ኣይግብኦን። ያኒ ሓደ እዮም ኢልካኒ። ኣነ ኸዓ ጭብጥታት ኣለኒ ሓደ ከም ዘይኮኑ። ጭብጥታት ኣለኒ ሓደ ከም ዘይኮኑ። ያኒ ንምንታይ መሲልካ? ኣወለን ኤርትራውያን እዮም። ካልኣይ ነገር ነናቶም መሪሕነታት ኣለዎም። ኣነ ረኽቦም ከ ኣነ ኣብ ባይቶ መርሕ ኣለኹ፣ መሪሕነት ስለ ዘለኹ፣ ያ ንሕና ብርጌድ ንሓመዱ ኢና፣ ከምዚ ኢና፣ ንሕና ግሎባል ኢና፣ ንሕና ከምዚ ኢና፣ ንሕና ከምዚ ኢና ይብሉን። ያኒ ኮምፕሊትሊ ገሊኦም ትማሊ ያ ሃይለ ሽወያ ቁሩብ ኦፕንሊ ንዛረብ። ትማሊ ትግራይ ትስዕር ይብሉ ነይሮም። ትግራይ ዘይብላ ኤርትራ ኣይተድልየናን ይብሉ ነይሮም። ሓደ ካብኣቶም እንታይ ኢልዎ ሓደ ግዜ ወፂኡ፣ ሰንዓፈ ውሰድዎ፣ ኣስመራ ናይ ዓዲ ዓዋሉ ኮይና ዘላ ከተማ እንታይ ውሰድዋ፣ ዓሰብ ዳሕራይ ስርዓት ምስ ኣውደቕናዮ ኮፍ ኢልና ንሪኦ። እዚ ኣብ ስኢልካ ኣይኮነን፣ ኣብ እኩብ ከምዚ ዝተዛረቡ ሰባት ኣነ ባጋ ንዓገብ ከምኡ ይበሃልን እዩ። እዛ ሃገር እዚኣ ዋጋ ተኸፊልዋ እዩ። ንልዑላውነትና፣ ንሓድነት መሬትና፣ ንባሕርና እሲ ኣሕሊፍና ኣይንህብና። እስኻ ሕፅረት ናይ ተመክሮ ስለ ዘለካ ካብ እግሪሲ መልሓስ ይዕንቀፍ እሞ ተዓንቂፍካ ኢኻ ዘለኻ ኣብ ልብኻ። ላ ፅቡቅ ጌርካ ወላሂ በስ ናይ ብሓቂ ገለመለ እንተ ኢለ ኣነ ነብሰይ ይቕሽሽ ኣለኹ። ስርዓት እውን ስልክታት ክህልዎ ይኽእል እኳ እዩ። ከምኡ ከብሎም ይዳፋፍኦም ክኸውን ይኽእል እዩ። ስለዚ ኣነ ኮምፕሊትሊ እዚኣቶም ካብ ሓደ ካብቶም ሓይሊ ናይ ንቃልስና ደረኽቲ ሓይሊ ክፃወቱ ዝኽእሉ እዮም። ብግቡእ ክንኣልዮም ኣለና ግን ብዘይ ቀልዓለም። ምክንያቱ ኣነ ሎሚ ክፍቶ ኢለ እቲ ሓደ ሎሚ ክፅላእ ኢሉ ገለ ዘብሎ ኣይኮንኩን። ንዕኦም እዚ ናይ ወገን ዘራርባ ጠጠው ክብል ኣሎ። ሃይማኖታዊ፣ ምክንያቱ ኤርትራ ሃገርነት፣ ኤርትራዊ ሃገርነት ብከቢድ ዋጋ ዝመፀ ስለ ዝኾነ ነዚ ክንዕቅቦ ክንሕልዎ ኣለና። ንሕና ድኹማት ስለ ዝኾንና ግን ኣብ ድኹም ኩነታት ኣለና። ዘዝ ዝመፀ ያ ጀማዓ ከሉና በስ ንኺድ በስ ንኺድ በስ ንኺድ ንሪኣ። ነምሺ ናብ እዚ ኣለም ስዒድ መንሹ ኣወል ስዒድ ናውደይ ንኸይድ ያኒ። ዛቱ ኣብ ቲቪ ኣብ ገለ የምፃና ያኒ። ኣነ ናይ ብሓቂ እየ ዝብለካ ዘለኹ። ብርጌድ ንሓመዱ ክብገስ ከሎ ኣትሒዘ ምልክታት ይርኢ ነይረ። ሰባት ኮፍ ኢለ ኣብዚ ሽወደን ዝነብረሉ ኢለዮም ያ ጀማዓ ካብዚኣን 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 ተጠንቀቑ። እዚኣን እዚኣን ሓደ ካልኣይ ዓዳሚ ዝኾነ ነቲ ካልእ ኣካላት ዘሳትፍ። ሕጂ እቶም ካልኦት እውን ካልእ መልክዕ ብርጌድ ንሓመዱ ብኮፍየታት ክትርኢ ኢኻ፣ ብዕማመት ክትርኢ ኢኻ። እዚ በጋ እዚ ኣይብል ኣይብል። እዚ ንሓስበሉ ኣለና ብብፃይ ሃይለ። ንስኻ ተመክሮ ነዊሕ ቃልሲ ተመክሮ ኣለካ። እንዳኣለና ግን እንዳፀረፍና እንዳዋሰና ዘይኮነ ናይ ምእላዮም ጉዳይ ናይ ምሕቋፎም ናይ ምባሎም ኣሎ። ሃገር ዝምልከት ግን ገለገለ መራሕቶም ኣብቲ ላዕሊ ኮይኖም ዘብሉ ዘለዉ እዚኦም ግን ኣነ ዓብዪ ሕቶ ምልክት ዘለኒ ሰባት ኣብ ልዕሊኦም ዓብዪ ሕቶ ምልክት ኣለኒ። ኣነ ኣይኮንኩን ከማን ብዙሓት መሳርሕቲ ኣብዚ ባይቶ እዚ መርገፂ እዚ ኣለዎም። ብዙሓት ሃገራውያን ኤርትራውያን እውን እዚ ኣረኣእያ እዚ ኣለዎም። ግን እነ ፈረስ እነ ጎልጎል ያኒ ንሪኦ ፅባሕ ንግሆ ነዚ ዓዲ ህዝቢ ኤርትራ እንተተቐቢልዎም ንኣቱ ሽዑ ፓርቲ ንምዝገብ ኢና ንብሎም፣ ተመዝጊቦምና ንርኢ ያኒ። እንተዘይኮይኑ ግን ብመትከል ምሳይ ዝጋጮ ኣካል ባእታታት ክሰርሕ ይኽእል እየ። ብርጌድ ንሓመዱ ህዝባዊ ናዕቢ እዩ። ህዝባዊ ናይ መንእሰያት ናዕቢ እዩ። ዛቱ እዚ ኩሉ ኣብ ባይቶ ሃሊኻ ኣብኡ ትህሉ ትኽእል፣ ኣብ ማሕበር መንእሰይ ትህሉ፣ ኣብ ናይ ደቂ ኣንስትዮ ትህሉ ትኽእል። ህዝባዊ ናዕቢ ስለ ዝኾነ ከነተባብዖ ኣለና ያኒ። ሕጊ እንዳኽበርካ ኤርትራዊ ሃገርነት እንዳኽበርካ ዝኸይድ ጉዳይ ይኸውን ኣሎ። መብዛሕትኡ ከዓ እቲ ማጆሪቲ ከዓ ከምኡ ርእይቶን ኣረኣያን ዘለዎ። ኣነ ባይዘወይ ሕጂ ትማሊ ብቁ ትማሊ ዕድመ መፂእኒ ኣሎ ካብ ጀርመን ካብኣቶም ካብ ብርጌድ ንሓመዱ ዕድመ መፂእ። ቅድሚ ሕጂ ብፃይና ሓላፊ ናይቲ ሲኒድ ገለ ዝበሃል ኣብ ሓደ ጉባኤኦም ኣብ ከለንዲኡ ገለ ነይሩ ከይዱ ዋላ ኣብ ሃምበርግ ነይሩ ከይዱ ተሳቲፉ ቃል ሂቡ ማለት እዩ። ስለዚ ንሕና ምስኦም ናይ ምፅራር ገለ የብልናን ያኒ። ላኪን እቶም ኣዲስ ኣበባ ጋዜጣዊ መግለፂ ሂቦም መግለፂ ዝሃቡ ያ ሃይለ ዝዛረብዎ ነበሩ ዝገብርዎ ዝነበሩ እንታይ ሽሙ እዚ እንደ I don't know መቸም ኣነ ከምኡ ሪኦ ኣለኹ። ንስኻ ብካልእ ትሪኦ ከዓ ናትካ መሰል እያ። شكرا دكتور نقاش. أوكي أستاذ حسن، إن شاء الله الفرصة لك. أوكي، شكرا شكرا شكرا. مساء الخير كلكم، وشكرا للدكتور نقاش، وشكرا لغرفة حوار لوعي مشترك. بالتأكيد اليوم أو يوم 1 سبتمبر الإريتريين بيتعاملوا مع اليوم ده بطريقتين مختلفتين. جزء من الإريتريين بيحتفل بهذا اليوم، وجزء بيشوف يوم الذكرى. والاحتفال طبعا دائما نتيجة النجاح، مثل نجاح مشروع، فرح، زواج، نجاح في أي مجال. أما الذكرى هي عملية العودة إلى مجهود كبير، لكن ما كلل بنجاح. وده طبعا وضعنا نحن، يعني مجهودنا كله وتضحياتنا والثمن اللي دفعناه من غالي ونفيس ما كلل بنجاح، سرق هذا النجاح. فبذلك اليوم يكون في كل عام المفروض يكون يوم المراجعة، what went wrong في المحطة دي، إيه الخطأ اللي حصل عشان وضعنا يكون الوضع ده؟ وفي كل سنة بنشوف اتغيرنا قدر إيه عشان الخطأ ده ما يتكرر. ده المفروض يكون، لحد ما الوضع يتغير، يكون النهج اللي نتبعه سنويا. بعدين أنتقل إلى السؤال اللي طرح، وأنا أشكرك يا دكتور نقاش، لأنه جوابك ما كان فيه مجاملة، كان فيه الصراحة، البوليتيكال كوركتنس ما كان فيه. وأعتقد نحن نحتاج إلى شجاعة من هذا النوع، لأنه كفانا المجاملات والكذب والغش ومشي حالك يعني. فالمشكلة واضحة مع برقيد نحمدو، ما فيش تنظيم معين، يعني بقومية معينة وطائفة معينة حتجيب سلام، بصرف النظر حتى لو شعاراتها ما صار واضح زي شعارات برقيد نحمدو، بعده يدخل في قفص وبعده يتحالف مع أقاليم إثيوبية، وبعد يلوح بالوعي بأشياء كثيرة على الآخرين. هنا أنا أعتقد من ضمن المشاكل اللي قاعدين نعاني منها، ودائما نقول في عدم الثقة، فعلا في عدم الثقة. ما ممكن أنت تناضل وفجأة وضع يتغير، وفي مجموعة ممن كانوا يناضلوا معاك يقول تجراي تتعود، ويصطف مع فلسي، ويصطف مع برقيد نحمد اللي زي ما ذكرت إنه واحد يساوم عد قيح نات ناتبول يوسدوا أصبح حيل مسقبرنا. أسمر يوسدوا. يعني، أو يقول لك زوم قبيلات سودان زخي، سودان خيد ولا صومال ولا، شفت كيف؟ يعني اللي كان يصطف معاهم في الوقت اللي التجارو كان يتهموا المسلمين كذبا وزورا وكذبا، إنه هم اللي كان يقتلوهم أو يحرقوهم أو إلى آخره، رغم أنه ثبت ده كان كذب. هم كانوا مصطفين معاهم، واليوم يرجعوا معانا موجودين. فبذلك أنا أعتقد عشان نقوي مسألة الثقة بيناتنا، أي واحد كان مصطف مع برقيد نحمدو، أو الناس اللي حاملين أفكار سيئة، أو اللي كانوا يقولوا تجراي تتعود، المفروض يعتذروا لما المشروع ذاك يفشل، ويقول يا جماعة إحنا معلش كنا مخطئين ونحن رجعنا معاكم وحنناضل. لكن ما ممكن يحمل رايتين ويمشي معاك مع زنقسل قوسنا زبر صحين. لما ينتصر التجراي، تجراي تعود، لما تفشل تجراي يرجع كمناضل وماشي معاك، ما حتثق فيه، لأنه بكرة كمان حيقلب عليه. أي واحد كان يصطف ضد المبادئ الإريترية لما يرجع المفروض يعتذر ويبدأ من جديد. أما عملية تعال مشي مشي، يعني كأنه في فراغ كبير ما معروف محشي بإيش، ممكن يتغير في أي لحظة. وعليه إذا نحن عايزين نمشي للأمام يجب المكاشفات دي وعملية شو اسمه تحصل. السؤال اللي عايز أقدمه للدكتور نقاش هو طبعا النظام أخطأ خطأ كبير لما اعتدى على مدرسة جندع، لأنه ما اللي عمله كان يكفيه، لكن الخطأ ده سبب حراك، triggering point أسميها أنا، حراك، حرك المياه الراكدة. الشباب اللي كانوا مصطفين معاه، ويمكن جزء كبير منهم كان يدفع ال2%، وجزء منهم كان يدفع يكتب تطاعيسه، اليوم تحرك شوية. هل المجلس الوطني عنده استراتيجية معينة لاستقطاب هؤلاء الشباب، أم هذه الفرصة حتمر مثل مثيلاتها؟ وشكرا. شكرا أستاذ حسن. تفضل. الرأي الأخير بس. أولا تحياتي أستاذ حسن مية. نحن الكلام اللي قلته، طبعا اللي قلته بالتجرينيا وقلته بالعربي. حقيقة أنا ده وجهة نظري. يعني في ناس ذاته لا يؤمن جانبهم، يعني لأنه لما يقول لي بالتجرينيا أنت زي بركوا كبكة. ሃይለ ክቡኻ እዮም ሰም ገዛ። ሓንሳብ እንታይ ኢሉ መሲልካ? ስላም ኤርትራውያን ኢሉ እዚ መን ሽሙ እዚ ፍቱው፣ እዚ መን ሽሙ እዚ? ውፉይ። ውፉይ ኣብ ተጠረፉ ክንብል ኣብ መስጊድ ክንሪኦም ኣይኮናን ንብሎም ዘለና ገለመለ እዩ። ማለት ዘይሲ ክሳብ ክንድዚ ደረጃ ዳሕራይ ምዝጉብ ኢኻ። እቲ ጽቡቕ ሎሚ ምዕቡል ክሳይ ኢና በጺሕና። ንሕና መዓት ጌጋታት ዝገበርና ይክህልወና ክእል እዩ፣ ግን ኣሎ ክንብሎ ንኽእል ኢና። ሎሚ ግን እዚ ሳላ እዚ ሶሻል ሜድያ መጺኡ ብክሳይ ከምኡ ዝበለ ሰብ እዩ እብለካ። ላኪን ዓመተን ኣርጃዕ ለክ ኡስታዝ ሓሰን፣ نحن يعني بالمناسبة بتاع البابا بتاع الأرثوذكس والحاج موسى محمد نور وغيره وغيره، فرص كثيرة كانت تتاح، نحن ما قاعدين نستغلها. الآن أيضا يعني أولا ما حدث في جندع واعتقال الشيخ شعبان، آدم شعبان وزملائه في العمل، هذه طبعا مدانة. أنا اليوم ذات في المظاهرة كنت، يجب أن نستفيد ولا الناس تنصحهم، يعني، لأنه أنا بعد الشعارات لما أسمع إساءة للقوى المنظمة، للتنظيمات، إنه كأن يعملوك، يعني، وجهان لعملة واحدة، النظام وإنت، هؤلاء، مثل هؤلاء الناس يجب أن يبتعدوا عن مثل هذه الحراك الشباب. لكن نحن نحتاج إلى منهجية، وعندنا برنامج أصلا نحن وفي ضمن الأوراق المقدمة للمؤتمر من اللجنة التحضيرية، إن كانت من القيادة بتاع المجلس، كيفية تسوير الشارع بتاع الشباب ده وإشراكهم في صناعة القرار نفسه، لأنه هم هذول اللي يعني يتحملوا الأمانة، يعني. لذلك أنا أعتقد الوضع الآن مواتي جدا، دون كل الشباب، يعني، اللي كانوا هنا ولا هناك، يعني، ضمن رؤية وطنية أنه الناس تجمعهم، تحاول تأطرهم بشكل أن يمشوا للأمام، يعني. እዚ ብዛዕባ መንእሰያት እዚ ድሕሪ እዚ ናይ ጊንዳዕ ቤት ትምህርቲ ዝተራእየ ብዙሓት፣ ማለትሲ ዋላ ነቲ 2% ዝኸፍሉ ነቲ ስርዓት ገዲፎም ሎሚ ኣንጻር ስርዓት ተሰሊፎም ኣለዉ። ስለዚ ኤርትራዊ ሃገራዊ ባይቶ መደብ ኣለዎ ድዩ ኢሉ፣ ብርግጽ ኣለና መደብ። ነዚ ኩሉ መንእሰይ ኣብቲ ይሃሉ ኣብቲ ይሃሉ ከመይ ጌርካ ጠርኒፍካ ነዚ ዘሎ ሞሜንተም ብግቡእ ተጠቒምና ኣብቲ ሃገራዊ ደንበ ኣምጺኻ ነዚ መንእሰይ፣ ንሱ እዩ ወራሲ ናይቲ ቃልሲ ዛቱ፣ እሱ እዩ ክቕጽሎ ዝግባእ፣ እሱ እዩ እቲ ዓቕሚ ዘለዎ እሞ ኣብቲ ሃገራዊ ደንበ ዓሲሉ ብሓንሳብ ክቃለሰሉ ዝኽእል ናይ ኩላና ጻዕሪ እዩ። ንሕና እውን ኣብቲ ኣሰናዳኢ ሽማግለ ናይ ባይቶ ጉባኤ ሓደ ካብቲ ዘቕረብዎ እዚ ጉዳይ ናይ ደቂ ኣንስትዮ መንእሰያትን ጉዳይ ብዕምቀት ሪኦም ገለገለ ሓሳባት ኣቕሪቦም ኣለዉ። ግን እዚ ክንጸረሉ ዝግባኣና እዩ። ስለዚ ብውልቅና በብውልቅና ይኹን ከመይ ጌርና ናብቲ ሃገራዊ ደንበ ነብሎም። ያኒ እዚኣቶም እቶም ቀንዲ ግዳይ ናይቲ ስርዓት እዮም። እዞም መንእሰያትና ዕድሚኦም ጠፊኡ፣ ናይ መርዓ ዕድሚኦም፣ ናይ ትምህርቲ ዕድሚኦም ዳርጋ ከርተት ዝብሉ ዘለዉ መንእሰያት ስለ ዝኾኑ፣ ነዚኦም ከመይ ጌርካ ብሓባር ኮይኖም ክሰርሕሉ ዝኽእሉ ብሃገራዊ ኣመላኽታ፣ ሊኣኑ ሎሚ ኢሳያስ ናይ ፈላሊኻ ግዛእ ፖሊሲታቱ ኣገባባቱ ባዕልና ክንሰርሓሉ ኣይግባእን። ያኒ ንሕና ከመይ ጌርና ኣንጻር እቲ እሱ ዝኽተሎ ፖሊሲ ስጥመት፣ ሓድነት፣ ሓደ ህዝቢ ምዃንና፣ ብሓንሳብ ከም ዝወደቕና፣ ኣነ ኩሉ ግዜ ዝጠቕሶ ስውኣትና እቲ ሓደ ነቲ ሓደ እንዳቀበረ፣ ነቲ ሓደ ነቲ ሓደ ኣነ ክሓልፈልካ እንዳተባህለ እዩ ቢሉ። ሰውራ ስኢሉ ኣይኮነን ዓብዩ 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 ህዝቢ ኤርትራ ኩሉ ከም ዝዓስሎ ኮይኑ። ጉድለታት ኣብ ሰውራ ኣይነበረን ማለት ኣይኮነን። ጉድለታት ነይሩ፣ ግን ከዓ ምስቲ ደረጃ ንቕሓት ናይቲ ሕብረተሰብ ዝኸይድ እዩ። ሎሚ ግን ንቕሓት እንዳሃለዋ ምዕቡል ሃገራት እንዳተቐመጥካ ከለኻ ንሕናን ንስኹምን እንዳበለ ዝብል ቃላት ነዚ ብፀርፊ ብገለ ዘይኮነ ብንቕሓት እቶም ብፍላይ ብቕዓት ዘለኩም ሰባት፣ ተመክሮ ናይ ቃልሲ ዘለኩም፣ ኣፍልጦ ብዛዕባ ህዝቢ ኤርትራ ዘለኩም፣ እዚ ኩላህና ሰርሕሉ ንስኹም፣ ንሕና እውን ኩላህና ብሓባር ክንሰርሓሉ ይግባኣና። ሹክራን ዶክተር ነጋሽ። ኦኬ፣ ኡስታዝ ታደሰ። ከምዚ ናይ ሳዋ ምሸት ናትኩም ገደብ ኣለዋ ድዩ? ኦልሬዲ ገደብ ኣልቦ ናይ ሳዋ ዕስክርና ንብል። 3 ሰዓት ጌርና ኣለና። I don't know፣ ነታትካ ሰዓት። እዞም ኢድ ኣልዒሎም ዘለዉ ድሕሪኡ ኻላስ ኣነ ገፈኩም። ኦኬ፣ መጨረሻ ዕድል በጋ ንኡስታዝ በርሀ ዑቕባዝጊ ክንቦ ኢና። ዳሕራይ ንሃይለ ኸዓ ሃቦ ኢኻ፣ ካብ ኣንተ ወይ ከብል ይዛረብ ፍትን ስለ ዘሎ መጨረሻ ሃቦ ኢኻ። ኦኬ፣ ተፈደል ኡስታዝ ታደሰ። ኦኬ፣ ከመይ ኣምሲኹም ኩልኻትኩም? ቁሩብ ኣብዛ ዳሕራይ ተዛረባ ሓው ነጋሽ ኣብኣ ኢነ ክዛረብ ርእይቶ። ብፍላይ ኣብዛ ናይ ሰይጣን ናይ ብርጌድ ንሓመዱ ገለ ዝበላ ሓደ ነጋሽ ከም ባይቶ፣ ባይቶ ማለት ናይ ብዙሓት ውድባት ጥርናፈ መስለኒ፣ ዝጥርንፍ እምበር ዝኹንን ዘረባ ኣይጽቡቕን። ብርጌድ ንሓመዱ ከምቲ ባዕልኻ ዝገለጽካዮ ስኢልካ ማለት ሓደ ፕሮግራም ዘለዎ ቅጥዒ ዘለዎ ኣይኮነን። ድሓር ከ ናይ መንእሰያት ውዳበ እዩ። ንስኻትኩም ደቂ 80 ዓመት ንደቂ 30 ተናእሱ ተኾንኩም ሲ ምንታይ ከተባብዖም? ካልኣይ እታ ሰይጣን ዝበልካያ ቃል ንቓላ መሓዙትካ መስፍን ሓጎስን ሃይለ መንቁረስን እዮም። ካብ ቃሎም ሰሚዐያ። ንዖም ኣይበልካዮም። እቶም ብርጌድ ንሓመዱ ዲብካ ኣሎ። መሓዙትካ እዮም ኢሎም ኣዝያ። ኣጊደ ክነግረካ መስፍን ሓጎስን ሃይለ መንቁረስን ካብ ቃሎም እየ ሰሚዐያ እዚኣ። ካብ ብርጌድ ንሓመዱ ምስ ሰይጣን ትብል ኣይበሉን ኣይብል ኣለኹን ኣይሰማዕኳን እየ ዝብል ዘለኹ። ሕጂ ንዕኦም ንቐፎም ክትረኽቦም ኢኻ። ግን ኣነ ከምዛ ዝበልካዮ ነዚኦም ግን ነዚኣቶም ከምኡ ዝብል ትብል ኣይመስለንን። ብዝኾነ ግን እዚ ናይ ብርጌድ ንሓመዱ ትብሎ ዘለኻ ዩቲበራት ስኢሎም ኣብቲ ሃለውለው ስለ ዝበሉ ሲ ከም ናይ ሓደ ዓብዪ ጥርናፈ ኣምፂልካ ምዝራብ ምስቲ ዘለኹሞ ዘለኻዮ ፅፍሒ ኣይከይድን እዩ። ምክንያቱ ሲ እቲ መንእሰይ መብዛሕትኡስ እታ ኤርትራ ሲ ንኩላትና ማዕረ እያ። ከምቲ ንሕና ፅቡቅ ንሓስብ ንሶም ከ ንዓዶም ፅቡቅ ሓስቡ እዮም። እዞም ትሪኦም ዘለካ ፊንጮ ፊጮ ኣብ ኣስናን ሲ ፊጮ ዝበሃል ኣሎ። እዚ እንታይ ዝበሃል ብእንግሊዝ ፍሪንጅ። ፍንጮ ፍንጮ ትግርኛ ደሓን እየ። ከምኦም እኮ እዮም። ሕጂ ነቶም ፍሪንጅ ኣምፂኻ ንኩሎም ጠርኒፍካ ብርጌድ ንሓመዱ ክትብሎም ከለኻ እዚ ትብሎ ዘለኻ ናይ እዞም ናይ ትግራይ ትግርኝ ዶ ገለ ዝበሃሉ ፍሪንጅስ እኮ እዮም። ገሊኦም ተጋሩ እዮም። ብፍላይ ኣጊደ ክነግረካ እታ ጓል ትዛረብ ትግራወይቲ እያ። ገሊኦም ዝዛረቡ ተጋሩ እዮም። ላህጃ ናይ ትግርኛ ዘሎ። ስለዚ ነቲ ንደቅና ከምዚ እንተ ደኣ ክንዛረብ ኮይና ኦፍኮርስ ኣነ ልዕሊ ሰብ ነቲ ናይ ትግራይ ትዕወት ትብል ልዕሊ ሰብ ተቃዋማይ ነይረ። ኣብ ግዚኡ ተገቲረ ተቃዊመ እዮም። እቲ ጉዳይ ተወዲኡ። ግን ካብቶም መንእሰያት ንላዕሊ ትግራይ ትዕወት ዝበሉኻ ናይ ጀብሃ ዝነበሩ መሓዙትካ እዮም። በዓል መን እዮም? በዓል እዚ ኣብ ኣሜሪካ ዘሎ ናይ መን ኢኻ ትብሎ? ታደሰ፣ ታደሰ። መኮነን ተስፋይ ሓዉ። ታደሰ፣ መኮነን ተስፋይ ሓዉ። ቅድሚ ሕጂ ኣሪመካ ነይረ። ሕጂ እውን ኣብ ኣዘራርባኻ ሲ መሓዙትካ እዮም፣ መሓዙትካ እዮም። ደሓን ደሓን ላ ሙሉሰለ። ኖ፣ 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 ኖ። ምክንያቱ ኖ። ኣሪካ ኣለኻ ኣብዚ ገዛ ኣኽብሮት ንጋሻና ኹን ነቶም ኩሎም ተሳተፍቲ ኣለና። እቲ ኣገባብ ኣዘራርባና ኣብ ዝሓለፈ ግዜ እውን ተቐቢለያ ኢልካ ነርካ። ሕጂ እውን the same way ትገብር ኣለኻ። በዓል እከለ እከለ ዝበልዎ ኢልካ ኣብኡ ጠጠው በል። መሓዙትካ እዮም፣ መሓዙትካ እዮም። ኦኬ፣ እታ መሓዙትካ እታ መስለካ ኣሚኖ ዕድመ እንዲ ይዛረብ ዘሎ መንእሰያት ክብል ከሎ ዓበይቲ እዮም። ወላ እሱ እውን ኣጊደ ክነግረካ በዓል መስፍን ወይ ገለ ይኮነ። እሞ እታ መሓዙትካ ዝብል ዘሎ ሲ ንዕድመ ብዕድመ እሞ ብዕድመ ዛረብ ስለ ጽናሕ እሞ ክትእርመን ትኽእል እንዲኻ። ብዕድመ ዛረብ ስለ ዘሎ ግን መኮነን ተስፋይ መን እዩ ዓቢ ሓዉ? ምስ ኢፒዲፕ ነበረ መን እዩ ዓቢ ሓዉ ዝወዲ መኮነን ተስፋይ ገለ ዝበሃል ሓዉ ኣለዎ። ትኩ። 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 በዓል ትኩ ሕድጎ ዘይኮኑ ተጸሊዖም ትግራይ ዝብሉ ነበሩ። ከመይ ጌርካ ኻ ናብ መንእሰያት ተጸግዖ? ሕጂ እቲ ትግራይ ዝበሃል ሲ ናይ መንእሰያት ጥራይ ኣይበሉና እዮም ክብሉ ዘሎ። ስለዚ ክንዛረብ ከለና እታ መሓዙትካ ትብል ንዕድመ ስለ ዘምፅኣ እየ ተዛሪበ እምበር ብካልእ ኣይትረዳእዮ። ኣነ ንዕኡ ንምዝላፍ ኣይኮነን። ሕጂ ብሓፈሽኡ ግን እዞም መንእሰያት ከም ኩሉ ኣብቲ ኣብ ናይ መንእሰያት ጥራሕ ዘይኮነ ኣነ ብታ ናይ ትግራይ ትግርኝ ኩሎም ፈልጥዮም ተጠሊዐ ተቃወምኩ እየ። ድሕሩ ግን ሓሊፉ ውዳቤ ናይ መንእሰያት እዩ እዚ። ዋላ መእሰሪ የብሉ፣ መእከቢ የብሉ። ደድላዩ ዘዝወፀ ዩቲዩብ ዝተዛረበ ናይቶም ኢልካ እንተ ደኣ ክንልጥፎ ኮይና ፕሊስ ኣይፅቡቕን እዩ። ፕሮግራም እኮ የብሎም። መደብ ወላ እዞም ዝረኣኻዮም ኣብ ከይዶም ዝዛረቡ ነበሩ፣ እቲ ኣርባዕተ ሰባት ኣብ ተዛረቡ፣ ዋ፣ እንድዒ ትፈልጦም እንተኾንካ ድሕረ ባይትኦም እንድዒ ይፈልጥ፣ ምሳና ስለ ዘሎ ግን ንፈልጦም ኢና። ስለዚ ናይ ኩሎም መንእሰያት ኣረኣእያ ኣይኮነን። ኣብዚ ክንዛረብ ከለና ጥንቅቕ ክንብል ግባኣና እዩ። ሓር እዚ ኣነ ዝሰማዕኮ እንታ ካብ ሰይጣን ትብል ኣኪደ ክነግረካ፣ ካብዚአን ዝሰማዕኮን ካብ መስፍን ሓጎስን ካብ ሃይለ መንቆሬስ እየ ሰሚዐ እዚአ። ናይ መንእሰያት ኣይበሉን ኣይበልኩን፣ እዚኦም እዮም ግን እቶም ቀንዲ ሓለፍቲ ዝነበሩ፣ ብዙሕ ከዓ ዝዝረበሎም። ኣሚኖ ክሰርዖ እኳ ትኽእል ኢኻ መስለኒ። ሰሪዕኒ ስርዓኒ ደሓን፣ ኣነ እኮ ሰሪዕኒ እኮ እታ መሓዙትካ ትብልሲ ንዕድመ ንምምፃእ እምበር። ንምስርዑ ዝኣክል ኣሚኖ፣ ንምስርዑ ዝኣክል ዶክተር ነጋሽ ነቶም መንእሰያት ካብኦም ስፐሲፊክሊ እቲኦም ፕሮሚነንት ዝኾኑ ሰባት እንዳበለ እዩ ተዛሪቡ። ንኹሎም ብጃምላ ኣይበለን። ኣብኡ ኢኻ ክትስራዕ ደልየካ። ብርጌድ ንሓመዱ እኮ ኢሉ። እወ፣ እቶም ፕሮሚነንት ኢሉ፣ ቃል ንቃሉ እቶም ፕሮሚነንት። ኣብቲ ገለ ዛቱ ገለ ኣብ ላዕለዋይ ጽፍሒ ገለ ሰባት ዘሎ እቶም ዝረኣዩ ኢለ ሓደ። ካልኣይ እዛ ንስኻ ትብላ ዘለኻ ሓው ታደሰ፣ እንታይ ኢለ ማዕበል እዩ እዚ፣ ናይ መንእሰያት ማዕበል እዩ ማለት ሲ፣ ከም ብሓደ ተማእኪሉ ሓደ ፕሮግራም ዝኸይድ ኣሎ። እቲ ዝሰፍሐ ኣካላት ናቱ ከዓ ሃገራዊ መላኽታት ግዳይ ናይ ስርዓት ስለ ዝኾነ ምሕብሓቡን መሓዙን ገለ እንደ ክብል ፀኒሐ። ስለዚ እቶም መሓዙትካ ክትብል ስለ ደረኻ ኢኻ ደይብካ እሞ እቶም መሓዙተይ፣ ሰይጣን እንተ ኢሎ፣ ኣነ ብርጌድ ንሓመዱ ሰይጣን ገለ ኢለ ይበልኩም። ግን ገለ ካብኣቶም እንታይ ይብሉ? ዋላ ምስ ሰይጣን ኮንካ ሲ ኢለ ጀነራል እየ ዝዛረብ ነይሩ። ምስ ሰይጣን ኮንካ ኣነ ሰባት ኣሎ ዝፈልጦም ዓበይቲ መሓዙተይ፣ ካብቶም መሓዙተይ ማለት እዩ። እቶም መሓዙተይ ዝበሉ ዋላ ምስ ሰይጣን ኮንካ እዩ ደማ ስርዓት እዚ ኺድ ዝበሉ ኣሎ። እቶም ክልተ መሓዙተይ ግን መሓዙተይ ኣይኮኑን። ሕጂ እዚ እታ ናይ ዕድመ ስለ ዝበልካ ኣብኣ ደሓን ከብል እየ። ዋላ ምስ ሰይጣን ኮይና ስለዛ ኤርትራ ንከላኸል ኢና። ሕጂ ኢሳያስ ፃውዒት ትገብር ኣለዎ ገለ ዝብል ዘረባታት እውን ሰሚዐ ማለት እዩ። ስለዚ እሞ ታደሰ ዋላ ብሽመይ ተዛረብ ኢኻ፣ ነጋሽ እውን ኣይቕበሎን እዩ በል። ያኒ ምክንያቱ ኣነ ዓንተቦይ እንታይ ይብል ነይረ፣ ሰይጣን ኣብ ኤርትራ ከሎስ ከምዚ ካልእ ሰይጣን ንምንታይ እዩ ዝመሓዘዎ ብል ነይረ። ያኒ ግን እንታይ መሲልካ ሰባት ኣብ ምንታይ እቲ ኮንቴንት ኢሎሞ፣ ኣብ ምንታይ ኩነታት ተባሂሉ ገለ ዝብል ሓንሳብ ሓንሳብ ተስፋ ዶ ትቆርፅ፣ እቲ ቃልሲ ይዳኸም ይዳኸም፣ ያ ዝኾነ ጌርና ስርዓት ዝወላ ንእለዮ ዋላ ምስ ካልኦት ኮይና ዘረባታት ዝብል ኣሎ። ሓንሳብ ይመፅእ እዩ እቲ ዘረባታት እያ ንዑ እንዳኣረምካ ትኸይድ፣ ኣብ ጉዕዞ ትኸይድ ማለት እዩ። ካብኡ ሓሊፉ ግን ኣነ ታደሰ ከም ባይቶ ይኹን ከም ውልቀ ሰብ፣ ከም ኣብ ቃልሲ ዘለኹ ሰብ ይኹን፣ ከም መሓዛዞም ዝበልካዮም ዓበይቲ ሰባት ይኹን፣ ከምኣቶም ዝኾነ ኤርትራዊ ጸጸር ይደርቢ፣ እምኒ ይደርቢ፣ ደንጎላ ይደርቢ፣ ነታ ሃገር ዝትንክፍ ንሓድነታ ኣብ ሽግር ዘየእቱ ሰብ ተኾይኑ ልዕለይ ከማን ክሰርሓላ ስለ ይኽእል ኢለ ስለ ዝኣምን ክሰርሕ ምስኡ ድሉው እየ። እዚ ናይ መንእሰያት ከዓ ማዕበል ስለ ዝኾነ ኣብ ዝተፈላለዩ ኣብ ኢለካ ኣብ ባይቶ ዘሎ ኣብ ብርጌድ ንሓመዱ ክህሉ ይኽእል እዩ፣ እቲ መንእሰይ እንተኾይኑ። እቲ ሓደ ኣብቲ ናይ ካልእ መንእሰያት ክህሉ ይኽእል እዩ። ግን እቲ ነልዕሎ ጭርሖታት ሲ ኣዚና ጥንቁቓት ንኹን። ካልኣይ ከማን እከለ እከለ እንዳልካ ኣስማት፣ ኣነ ፊገርስ መራሕቲ እከለ እከለ ኢለ ጠቒሰ፣ ኣስማት ከማን ጠቒሰ፣ ክልተ ድዮም ሰለስተ ሰባት ጠቒሰ ማለት እዩ። ከም ፍልልይ የለን፣ ኣጆኻ፣ እቶም መሓዙተይ እውን ክሕብረልካ እየ። ተጋጊኹም ከምዚ እቲ ዘራርባ ሲ ኣብ ቦትኡ ይነበረ፣ እንታይ ማለት ኩም ሰይጣን ክብልካ ክትብሎም ኣይትኽእልን እንዲኻ ኢልካኒ። ዋላ ዓው ኢለ ሕጂ ክብሎም፣ ያኒ እንታይ ማለትኩም ኢኹም ሰይጣን ከምኡ ይበሃልን ምስ ሰይጣን ኣይንመሓዘውን ኢና እብል ኣለኹ ኣነ ነጋሽ ዑስማን ያኒ። ሽክረን፣ ሽክረን ዶክተር። ኦኬ፣ ኡስታዝ ዳንኤል በየነ። መጀመርታ ታንኪዩ ነቲ ሩም ተቕርብዎ ዘለኹም ታሪኻዊ ዝኾነ ትምህርትታት፣ ዶክተር ነጋሽ እንኮላይ ታንኪዩ። እቲ ክልተ ክስታይ እዩ ደለኒ። እቲ መጀመርታ እቲ ናይ ቀደም ታሪኽ ኣልዒልካ ምዝራቡ ጽቡቕ እንድዩ። ኣብ ሰነድ ተጻሒፉ ከም መጽሓፍ ተገይሩ ኣብቲ ኣብ መጻኢት ኤርትራ ኣብ እቲ ኮሌጃት ድዩ ዩኒቨርሲቲ ከም ታሪኽ ኤርትራ ኢልካ ክዝረብን ክመሃሩሉ ነቶም ንኣሽቱ ጽቡቕ እዩ። ኣብቲ ቃልሲ ግን ኣብቲ ዝሓለፈ ጉዳያት ስታክ ጌርካ ሓንጎልካ እንድሕር ኒሕ ድሕዘና ኮይኑ ለውጢ ክነምጽእ ኣይንኽእልን ኢና። ከምኡ ጌርና ድማ ክንጥርነፍ ኣይንኽእልን ኢና። I think I heard ዶክተር ነጋሽ እቲ ናይ ወያነን ህዝባዊ ግንባርን ዝገበርዎ ንጀብሃ ምልጋስ still it's stuck on my mind ድብል፣ I think it's wrong ኣነ ድብል። ንምንታይ? እዚ ዝሓለፈ ታሪኽ እዩ። ሳላ ከምኡ ስለ ዝተገብረ we gone forward and እቲ ናጽነት መጽያ። ሕጂ ንዕኡ ክግበር ነይርዎ ድዩ ኣይነበሮን እንታይ ንመሃረሉ? ነቲኦም ንኣሽቱ ቆልዑት ኣብ መፅሓፍ ፅሒፍካ ኣንቶይ ናይ እንድሪስ ዓዋተ ዝረብ ነይሩ። ብጣዕሚ ትምህርታዊ ዝኾነ ዘረባታት፣ በዓል መን እዮም ተሰዊኦም ገለመለ ሓውና ዝዛረብ ነይሩ። I think እዚ ኣብ መፅሓፍ ሰኒድካ ነቲኦም ንኣሽቱ ቆልዑት ክመሃሩሉ ፅቡቅ እዩ። ኣብዚ ሕጂ መፃኢ ቃልሲ ግን we need to see ኤርትራ after ኢሳያስ ድብል እንታይ ኢና ክንገብር ንኽእል? ኣነ of course እዚኣ ኣብኣ ክገድፋ፣ that is one of እቲ ናተይ contribution, all that። ኣብ ብርጌድ ንሓመዱ ግን ክምለስ ደሊ እየ። ንምንታይ እቲ ደሎ ሕጂ ቁሩብ ተስፋ ነቲ ምንቅስቃስ ዋላ እቲ ናፅነት ንብሎ ዋላ ነዚ ኣረመኔ ዝኾነ ስርዓት ክነልግሶ ንኽእል በዚኦም ንኣሽቱ የሕዋትና እዮም። I agree ምስ ታደሰ፣ ዶክተር ነጋሽ ፋሕ ኢሎም ኣለዉ ገለመለ። ሕጂ እዚ ኣብቲ ዩቲዩብ ንሰምዖ ገለመለ I think it's wrong። ብዛዕባኡ ከምኡ ኢልና ክንዛረበሉ ኣብዚ ኮፍ ኢልና ጌጋ እዩ። ንምንታይ ጌጋ እዩ ይብል? ንኣብነት ኣነ እንድሕር ነብሰይ ስታይ ገይረ ኣብቲ ናቶም ቃልሲ እሳተፍ እየ። ኣብ ዓዲ እንግሊዝ ሕጂ ብርጌድ ንሓመዱ ብዕለት 30 ኣኼባ ኣለዎም። እንታይ እቲ ኣኼባ? እቲ ግሎባል ድብል ክንጥመረሉ ዲና? ከመይ ይኹን? ሕግን ሕጋውነትን ከመይ ጌርና ኣስፊናስኒ ከመይ ጌርና ባዕልና ክንጥርንፍ ንኽእል? እቲ ኣብ ማስ ሚድያ እንዳወፁ ዝዛረቡ ከመይ ጌርና ክንኣልዮም ድብል ኣኼባ ክገብሩ ይህም ይህም ክብሉ ብዕለት 30 ተቋፂሮም ኣለዉ። ኣብኡ ኣነ ጥራይ ኣይኮንኩን ዝሳተፍ። ኣብዚ ኣቶ ጎይትኦም ኣሎ። ምስኣቶም ፅግዕ ኢልና ነምህሮም ኣለና። ሕጂ ካባኻትኩም በዓል ዶክተር ታደሰ ኣብዚ ሩም ዝበዝሓኹም ብጣዕሚ not only ንብርጌድ ንሓመዱ ንኤርትራ ነቲኣ መጻእቲ ኤርትራ ክትቅይሩ ትኽእሉ ሓንጎል እዩ ኣብዚ ደሎ። ኣብዚ ኮፍ ኢልና ግን ንዓኣቶም ንወቕሶም እንድሕር ኮይንና፣ ፋሕ ኢሎም ኣለዉ እንድሕር ንብል ኮይንና፣ I think ለውጢ ክነምጽእ ኣይንኽእልን ኢና። ኣው ዳንኤል፣ እስኪ ንዓኻ ይኹን ንገዛ እታ ጉዳይ ክኣልያ ደሊ ኣለኹ ኣነ። እዚ ገለ ኣብ ሶሻል ሚድያ ዝዝረብ ዶ ገለ ተባሂሉ ዝግለጽ ዘሎ እዚ ይኮነን እቲ ሓቂ። ናይ ሶሻል ሚድያ ሃለውለው ናይ ቆልዑ ስድነትን ብዕልግናን ዘለዎ እዚ ኩላህና ንከታተሎ እሱ ይኮነን መሰረት። ንባዕሉ ኣብ ኣዲስ ኣበባ ብርጌድ ንሓመዱ ኢሉ እቲ ኣኼባታት ምስ ተገብረ ብድሕሪኡ ግሎባል ድዩ ወይ ካልእ ናይ ከምዚ ዓዲ ንሕና ብርጌድ ንሓመዱ ኢና ነዚ ንኩንኖን ገለን እናበሉ ፋሕ ኢሎም ከም ዘለዉ፣ እሱ ጥራይ ዘይኮነ ክሳብ እውን ኣብ ጀርመን ውሽጢ ገሊኦም ናይ ኣኮሎ ጉዛዮም ገሊኦም ናይ ሰራየዮም እንታይ ዶ እናተባህለ እውን ንጹርን ብሩህን ዝኾነ ኣብ ቅድሜና ኩላትና ንከታተሎን ንዕዘቦን ነገር ኣሎ። ስለዚ እዚ ሓቂ እዚ ከምዘየለ ጌርካ ክዝረብ ኣይከኣልን እዩ። ወላ ዶክተር ነጋሽ ክብል እንከሎ ፋሕ ኢሎም ዘለዎ ክብል እንከሎ ካብ ዚሮ ተበጊሱ ዝበሎ ዘይኮነ እቲ ባዕላቶም ዘውፅእዎ መግለፂታትን ገለን ኣብ ነንሕድሕዶም ንሶም ብሽም ብርጌድ ንሓመዱ እንዳተፀውዑ ግን ነንበይኖም ምዃኖም ዘረጋግፅዎ ዘለዉ ነገራት እዩ። ነዚ ኣይንስገሮ ንሕና። እቲ ኣብ ሶሻል ሚድያ ዝበሃል እንተ ደኣ ኮይኑ ወላ እውን እቶም ኢኮንስ ናቶም ተባሂሎም ዝግለፁ በዓል ጆን ብላክ ይኹን ወላ መን ሽሙ እቲ ሓደ እንታይ ዓይነት ስዲ ዝኾነን ፈላላይ ዝኾነን በዓለገ ዘረባታትን ከይተረፈ ዝዛረቡ ዝነበሩ ነዚ ደሓን ናይ ሶሻል ሚድያ ኢልና ክንሰግሮ ንኽእል ኢና። እቲ ካልእ ሓቅታት ግን ከም ዘለዎ ንቀበሎ። ዶክተር ነጋሽ ዝፈጥሮ ዘሎ ነገር ኣይኮነን ንምባል ኢለ እየ። No, I agree. I mean, ኣነ I wish ነዚ ኣብዚ ደሎ ሩም እቲ ዲስከስ ትገብርዎ እቲ ዋትሳፕ ግሩፕ ምስኣቶም ስለ ዘለኹ ሼር ገይረ ደይርእየኩም ብጣዕሚ እዩ ድገርመኩም። እቲኦም ድበዝሑ እዚ ሕጂ ትዛረቦ ዘለኻ ኣሚና ንዕኦም ዲስከስ ትገብሩ ንዑ ዲስከስ ገብሩ እዮም ድውዕሉ ጌጋ ከም ዝኾነ እንታይ ኢና እሞ ክንገብር ንምንታይ ኢና ኣብኡ ወዲቕና ዘለና ኢሎም እዮም ዲስከስ ትገብሩ ዘለዉ። ኢንፋክት ብዕለት 30 ነቲ እቲ ባይቶ ነቲ ኣብዚ ዓዲ እንግሊዝ ዘለዉ ብርጌድ ንሓመዱ ንኩሎም ኣኼባ ፀዊዖም ኣለዉ ብዛዕባ እዚ ጉዳይ ክማየጥሉ ናበይ ንኺድ። ሕጂ እንታይ ኣነ ክብል ደልየ እዚኦም ቆልዑት ምስቲ ኩሉ ጌግኦም ምስቲ ኩሉ ድገብርዎ ደለዉ ናትና ሓላፍነት እንታይ እዩ? ቢኮዝ ከምቲ ዶክተር ነጋሽ ዝበሎ ጽባሕ እዚኣቶም እዮም ተረከብቲ። ኣቦና ተኣሲሮም ኢሎም ብቐዳማይ ዴሞንስትሬሽን ተገይሩ ነይሩ። ኣብቲ ሩም ንሕና ንምንታይ ኢና ምስኣቶም ደይተሳተፍና ድብሉ ኣብቲ ብርጌድ ንሓመዱ ነይሮም። ዋይ ንምንታይ እስኻትኩም ኣብቲ ባይቶ ደለኹም እስኒ ኦርጋናይዝ ጌርኩም ምስኣቶም ንሳተፈሉ መገዲ ንምንታይ ደይገበርኩም? Let's not forget እዚኣ ድሕሪት ኣቶ ነጋሽ ደላ ባንዲራ መን ኣልዒልዋ? ብርጌድ ንሓመዱ ንዓለም ኣፍሊጦምዋ። We need to give them a credit. ምስቲ ኩሉ ጌጋታት ክነምህሮም ኣለና፣ ክንጽግዖም ኣለና እየ ድብል ዘለኹ ኣሚና። I'm not saying ዶክተር ነጋሽ ኣልዒልዎ፣ I'm not blaming at all. ናተይ እንታይ ሽሙ እንታይ እዩ? We need to get closer, we need to teach them. ክንሰምዖም ክንክእል ኣለና። ኣብ ሕግን ሕጋውነትን ከመይ ጌርካ ክትጓዓዝ ትኽእል፣ ትካላዊ ዝኾነ ኣካይዳ ክትገብር ከመይ ትኽእል። ምክንያቱም ንዓኣቶም ይግደፍ ባዕሎም ኣትዮም እዮም ፋሕፋሕ ደብልዎም ደለዉ። ባዕሎም ህግደፍ ኣትዮም ድማ ከይጥርነፉ ገብርዎም ኣለዉ። So we need to know that. Thank you. Sorry, ዓብዪ ተዛሪበ። ዳንኤል፣ ዳንኤል ሓፃር መሻባ ከሎ ኣወል እንታ እስኻ ዝበልካ ኣነ ዝበልካ ፍልልይ ዛት ይረኸብኩሉ በስ ስታክ ጌርካ ኢልካ ነቲ ናይ ታሪክ ኣነ ከም መእተዊ እዚ ሕጂ ፅምዶ ገለ ዝበሃል ዘሎ እሱ ንዑ ዝመሳሰል ምባል ኢለ ጠቂሰ እንተዘይኮይኑ ሰጊርናዮ ሲ ብዙሕ ድሕሪኡ እውን እቲ EPLF ካ ብዙሕ ርክክባት ብዙሕ ገለ ስለ ዝነበረ ደሓን ተመራመርቲ ንገድፎ። እስኻ ግን እንታይ ኢልካ? እስኻ ካብኡ ጌርካ ከምኡ እንተዘይከውን ሲ ነፃነት ኣይመፀአን ኢልካና ማለት እዩ። ስለዚ ደሓን ናትካ ሓደ ሓላፊ ምሽ ከምኡ ኢልኒ ኢለካ ወታደራዊ ሓላፊ ነበረ ኣብ ዓቢ መራሒ ናይ ሻዕብያ ከምኡ ኢልኒ ንዓይ። ሕጂስ ምደገምክዎ ነይሩ ኢልካኒ ምስ ከማኻ ኢልካ ሕጂ እውን ዳንኤል ኣብቲ ታሪክ ቅኑዕ እዩ ትብሎ ኣለኻ። ስለ ዝኾነ ደሓን እቶም ተመራመርቲ ናይ ታሪክ ኣብ ክንደይ በሰላ ከም ዝገደፈ ውሽጥና ከም ኤርትራውያን ከም ኣብ ጀብሃ ነበርና ዋላ ገለ ዘይኮነ ዋላ ብዙሓት ኣብ ሻዕብያ ዝነበሩ ኣብ ካልእ ውድባት ነበሩ ኣብቲ ውድባት ዘይነበሩ ሰባት እውን ዝርእይዎ ነገራት እዩ። ዝኾነ ኮይኑ ኣብ ጠጠው ይብለካኒ። ክንሓስቦ ዘለና ኤሪትራ ኣፍተር ኢሳያስ ኢልካ እሲ እቲ ክንሓስቦ ዘለና ብኸምኡ ኢና ከማን ምሸት ምሸት ከምዚ እንዳተራኸብኩም ከምዚ ዓይነት ኣብ ዝተፈላለዩ ኣኼባታት ዝግበር ዘሎ። ኣነ ብርጌድ ንሓመዱ ያ ጀማዓ ከም ህዝባዊ ማዕበል ከም ሓደ ክሳይሲ ዝተፈላለየ ክሳይ ከም ዘለዎ ትማሊ ገለ መለ ኢለኩም ዕድመ መፂኡ ሕጂ ተስፋ ገብር እዚ ኣብ ለንደን ትገብሩ ካን ኣብቲ ሃገራዊ መትከላት ኣብኡ ፀኒዑ እቲ ኣስተዋፅኦም ዓቢ ኣብቲ ቃልሲ ክትፅዕሩ ላበወኩም። ስለዚ ዕዉት ኣኼባ ይግበሮ። ዳሕራይ ምስኡ ዝብል ኣነ ጥራሕ ሳይሆን ብደብዳቤታት ብቴሌፎን እቶም ኣብ ዝተፈላለዩ ሃገራት ዘለዉ ንሕና ምስ ኤርትራ ሃገራዊ ባይቶ ርክብ ክንገብር እንደሊ ኢና ገለ መለ ዝብል ምስ ገሊኦም እውን ከም ብዙም መልክዕ ትራኸቦም ከምኡ ስለ ዘሎ ኣነ ስኢለ ካብ ንምንኣስ ገለ ኢለ ኣይኮንኩን። ግን ከዓ ከም መንእሰያዊ ሓይሊ ልክዕ እቲ ሃገራዊ መስመር እንዳተሓዝኩም ዳንኤል ንስኻ ዋላ ካልኦት ዘለኹም እቶም ንሕግዞም ንምህሮም ኣለና ትብሉ ከምኡ ኣትሕዝዎ። ምክንያቱ እዚ ከፍሪ ዝኽእል እቲ መንእሰያዊ ሓይሊ እዩ፣ ከዕውተና ዝኽእል ንሱ እዩ። ግን ከዓ እታ ቀንዲ መንቀሊት ቅንዕቲ ትኸውን ትኽእል ሃገራዊ መላኽታ ሎም ብዛዕባ ኤርትራ ካብ ዶብ ንዶብ ካብ ደንካልያ ክሳብ ጋሽ ካብ ሳሕል ክሳብ ኣከለ ጉዛይ ካብ ሰራየ ክሳብ ባርካ ካብ ጋሽ ክሳብ ሓማሴን ዝሓስቡ ከምዚ ዓይነት ኣተሓሳስባ ክህልወና ኣለዎ። እንተዘይኮይኑ ብዚ ናይ ሸኽ ዝበልካዮ ሕጂ ፅቡቅ ምናልባት ኣይዓደምዎምን ክኸውን ይኽእል እዩ። ስለዘይዓደምዎም ግን ኣይፈለጡን ከም ሰቦም ሪኦሞ ክኾኑ ይኽእሉ። ግን ዝኾነ ኮይኑ እዚ እውን ፅቡቅ እቲ ንስኻ ዝበልካ ዝገለፅካዮ ኣብ ኩሉ እቲ ሃገራዊ ጉዳይ ብስርዓት ዝፍፀም ዘሎ ብሓባር ኮይና ክንገጥሞ ኢሎም ትደጋግሞ ዘለኹም ፋሕ ኢሎም ገለ ዘይኮነ ሲ ናይ መንእሰያት ባህሪ ኣብ ሓደ ማዕበል መንእሰያዊ ማዕበል ስለ ዝኾነ ብሓደ ሴንትራላይዝ ዝኾነ ክሳይ ክምራሕ እዩ ዝብል እውን ብሕጂ እውን ትፅቢት ብዙሕ የብለይን ኣነ። ግን ከዓ ኣብቲ ቃልሲ እጃሞም ክዓቢ ግን ናይ ኩላህና ተራና ንፃወት ኣብ ሃገራዊ ማለት እዩ፣ እቲ ሃገራዊ ቃልሲ። ኦኬ፣ ህዝባዊ ማዕበል እዩ ብርጌድ ንሓመዱ ሲ ካብ ምንታይ ተበጊስና ኢና ከምዚ ክንብል ንኽእል ዝብል ብፅሑፍ ሓው ዳዊት ፅሒፉ ኣሎ። ምናልባት ገለ ክትብሎ ማዕበል እንታይ ማለት እዩ መሲልካ? ማዕበል ሲ ገለ ኣርእስቲ መፅእ፣ ሰብ ይትስእ ብሓንሳብ ኣሽሓት ተላዒሎም ማለት እዩ። እዚ ማዕበል እዩ። ሕጂ ግዜ ወስደልካ ክጠራርፎ ማዕበል ክትብሎ ከለካ ቁኑዕ እዩ፣ ጌጋ ማለት ኣይኮነን። ኖ ኖ ኖ፣ ህዝባዊ ማዕበል። ዓሲፋ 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 ማለት እዩ። ማዕበል እዚ ማዕበል እዚ ብፍላይ ናይ መንእሰይ ናይ ገለ ከምኡ ባህርያት እዩ ዝወስድ። ገለ ጉዳይ ተላዒሉ እዚ ኣብ ሙሉእ ዓለም ምንቅስቃስ ተኻይዱ ማለት ዘይምእኩል። ሽዑ እንታይ ይገብር እስኪ፣ ኣብ ዝተፈላለየ ሃገራት ናህና ኣዋሃዲ ሽማግለ ወይ ነቲ ስራሕ ዘዋህድ ንግበር ገለገለ እንዳተባሃለ ይኸይድ። ዳሕራይ ናይ ግሎባል ፈተነ ተኻይዱ፣ እቶም ምስ ይኣክል እውን ኣትዮሞ ማለት እዩ ኢሎሞም፣ ብከምዚ ተኸድኩም ምስ ይኣክል ምስ ይኣክል ኣብ ገለ ተራዳዲኦም ኣብ ገለ እውን ኣይተራዳድኡ። ስለዚ ዋላ ይኣክል ከማን ክጅምር ከሎ ከም ማዕበል እዩ ጀሚሩ ማለት እዩ። ስለዚ እዚ ማዕበል ኣይኮነን። ሓፅረኒ ይኸውን ግን ማዕበል ክብል ከለኹ ዶክተር ነጋሽ ነታ ማዕበል ኣይኮነን። ብርጌድ ንሓመዱ ብኸመይ ህዝባዊ ማዕበል ክበሃል ይከኣል? ህዝባዊ ኣብታ ህዝባዊ እሱ ናይ ህዝቢ እንድዩ። እንታይ ዳ ክብሎም እሞ ዘይህዝባዊ ማዕበል ክብሎ፣ ናይ ህዝቢ ስለ ዝኾነ ኣነ ሲ ህዝባዊ ምንቅስቃስ ክትብሎ ከለኻ ሓደ ቁኑዕ ድዩ ቅኑዕ ኣይኮነን ማለተይ ሲ ዝኾነ ምንቅስቃስ ብኤርትራውያን ኣወለን እዚ ኩሎም ገሊኦም ዶ ካብዚ ዶ እንታይ ዶ ደጋሩ ዶ ገለ ገለ ዝብል ኣነ ኣብ ከምኡታት የብል። ምክንያቱ መብዛሕቶም ኣነ ኣብዚ ሽወደን ዝነብሮ ይፈልጥ ኤርትራውያን እዮም ምሳና። ገሊኦም እውን ኣብ ሰላማዊ ሰልፍታት ገለ ዝሳተፉ ነበሩ እዮም ምሳና ኣብቲ ክሳይ ዝነበሩ እዮም። ገለ በቲ ተወሊጀ ኩሉ በቲ በቲ ከምኡ ልሙድ ያዕኒ ምስ ብሱዳን ዝውለዱ ኩሉ ከዓ ኩሉ ብኢትዮጵያ ዝውለዱ ብትግራይ ኩሉ ከዓ ክእሉ እዮም። ያዕኒ እዚ ሲ ኤርትራ ሓንቲ ሸወያ በይና ፍልይቲ ሃገር ኣይኮነትን። ያዕኒ ሰብ ይውለድ ይወላለድ፣ ያዕኒ ጠቢዒ ኖርማል እዩ። ያዕኒ ግን እቲ ሕቶ እሱ ይኮነን። እቲ እዚ ማዕበል ናይ ብሓቂ ናይ ኤርትራዊ ማዕበል ከሎ ዋላ እቲ ህዝባዊ ማለት ንህዝቢ ውክል ድዩ ከየስምዕ ምእንትን ናይ ኤርትራውያን ሓደ ምንቅስቃስ እዩ፣ ማዕበል እዩ። ያዕኒ እዚ ማዕበል እዚ ግን ልክዕ ኣገባቡ ሒዙ እቲ ዕላማታቱ ክወቅዕ እንተኮይኑ ክሕዞ ዝግባእ መስመራትን መትከላትን ዓንተበይ ተዛሪበሉ ነይረ። እዚ እውን ናተይ ርእይቶ ኣይኮነን። ብሓፈሽኡ ዋላ ምስኦም ኮፍ ኢልና ንዛረቦ ብደረጃ መሪሕነት ናይ ባይቶ ዘለና ኣረኣእያ እዩ። ዋላ እቲ መብዛሕትኡ ሃገራዊ ተቃዋማይ ከማን ዝሪኦ ነገራት እዩ። ብፍላይ ንሓድነት ኤርትራን ህዝቢ ኤርትራን ዝምልከት ጉዳያት ኣነ ሓንቲ ጠቕሶ ነበርካ ኣሚኖ ናይ ከምዚኦም ናይ ከምዚኦም ኣታ እዚኣቶም ዶ በሎ ገለ ናይ ሶሻል ሜድያ ስለ ዝኾነ ኣብኡ ኣቲና ኣይነብልን እያ። ናይ ህዝብና ናይ ምእላይ ሓላፍነት ግን ስለ ዘለና ነቶም ሃገራውያን እንዳሓብሓብካ ኣብቲ ሃገራዊ ደንበ ከተምፅኦም ግን ናይ ኩሉ ሃገራዊ ይትረፍ ናይ ባይቶ ብዓብዩ ዓብዪ ፅላልሲ ዋላ ናይ ተራ ሰብ ሃገራዊ ሓላፍነት እያ። ዘዝገበሮ ቁኑዕ ኣለዎ ምባል ግን ቁኑዕ ኣይኮነን ንርእሱ። Thank you ዶክተር። ኦኬ ኡስታዝ ሃይለ ፍረዝጊ። ሃይለ ፍረዝጊ ትፈضل። Thank you። እወ ሰማዕካ ኣለኹ። ብጣዕሚ የመስግነካ ክብር ሓወይ። ሰላም ኩልኹም ብጾት። እንኳዕ ኣብዚ ጀጋኑ ኣሕዋትና ኣብዚ ዘብቅዑና ዝኽሪ ናቶም 1 ሰፕቴምበር ወይ 1 ሰፕቴምበር ኣብቅዓና። ኣነ ድሓቶ ከማን የብለይን ብዙሕ፣ ግን ኣነ ሓደ ሓደ ዝረኣየኒ ነገር ንሕና እቶም ዓበይቲ ንኹን እቶም ክኢላታት ዘለና፣ ንኣብነት ክኢላታት እንከለና እንታይ ኮይና ኢና ንሕና ብሓደ ደይንሰርሕ? ንኣብነት ከምዚ ሓውና ሓወይ መንግስታብ ኣስመሮም ዝብሎ ነበረ፣ ግን ብዝበለፀ ድማ ከዓኒ ነጋሽ ዑስማን ፅቡቅ ገይሩ፣ ዝሓውና ነጋሽ ዑስማን ፅቡቅ ገይሩ መሊሱ እዩ። ስለምንታይ ንሕና ቀዳማይ ነገር ሲ ንኩሉ እንዳፈለጥና ከለና ነቲኣ ፅብቕቲ ነገር ኩሉ ግዜ ንጠቕሳ ማለት ሲ ሓቢርና ብሓንሳብ ኮይና ከምዚ እንተገበርና፣ ከምዚ እንተገበርና ንብል። እንታይ ደኣ እዩ 35 ዓመት፣ እንታይ ከምኡ እንዳበልና ክንቅጽል ማለት ድዩ? ወይ ድማ ኸኣ ንሕና ፈላጣት ኮይና፣ ክኢላታት ኮይና፣ ነዚ ሃገር እዚኣ ወይ ሃገርና ዘላቶ ኩነታት ክነድሕን ንኽእለሉ መገዲ ብሓደ ኮይና ንሰርሓሉ። ሕጂ ኣነ ናይ ታሪኽ ናተይ ወይ ታሪኽ ናይ ገለ ከየልዕል ኢለ ዘይኮንኩሲ፣ ብዙሕ ግዜ ይስመ እዩ ማለት ሲ፣ ንሕና ከምዚ ተገበርና፣ ሓደ እንድሕር ዘይኮንና፣ ሓደ እንድሕር ዘይኮንና፣ ሓደ እንድሕር ዘይኮንና፣ 35 ዓመት ኣኺሉ። ካልእ ሕጂ ሕልፍ ኢለ ክዛረብ፣ ግን ብዝበለጸ ሓውና ዑስማን፣ ነጋሽ ዑስማን መሊስዎ እዩ። ንሱ ሓደ እዩ። ካብኡ ዝውስኾ ነገር የብለይን፣ ተመሊሱ ስለ ዝኾነ ብጣዕሚ የመስግነካ ነጋሽ ዑስማን። ካልኣይ ነገር ኣነ ክብላ ደልየ ዘለኹ፣ ሕጂ ኣጋጣሚ ኮይኑ ኣብዚ ናይ ምልልስ ናይ እዚኦም መንእሰያት ገለ ክትዛረብ ከኣ ኣብ ካልእ ሕሳብ ኣትየ። እዚኦም መንእሰያት እዚኦም ደቅና እዮም፣ ወረስቲ እዮም። እዚኦም መንእሰያት እዚኦም ንሕና ከም ተቃወምቲ መጠን ኮይና ካብ ጊስን ክሳብ ኣብ ዝተፈላለየ ዓዲ ደፋነና ኢና። ንሕና ከም ተቃወምቲ። ስለዚ ሲ እዚኦም ደቅና እዚኦም ዝተፈላለዩ፣ እዚ ማዕበል እዚ ዝተፈላለዩ ነገራት ሰባት ኣለዎም ምስኦም። ናይቲ ይኹን፣ ናይቲ ይኹን፣ ናይቲ ይኹን። ግን እቲ ማዕበል ተላዒሉ እንደሎ ልክዕ ምስኦም ኮይኖም ሓቢሮም ሓደ ኢና ኢሎም ይኸዱ ኣለዉ። ኣብ መንጎኦም ሻዕብያ ክኣትዉ ይኽእሉ እዮም። ኣብ መንጎኦም ደቂ ሃገር ካልእ ክህልዉ ይኽእሉ እዮም። ንሕና እንታይ ኢና? ንሕና ከም ዓበይትን ከም ክኢላታትን ነዚኦም ሰባት እዚኦም ኣብ ውሽጦም ኣቲና፣ እዚኣ ከምዚኣ እያ፣ እዚኣ ከምዚኣ እያ ኢልና ክንመልሶ እንድሕሪ ዘይከኣልና፣ ንሕና ክነምህሮም ክነርእዮም ዝግብኣና እንከሎ፣ ስራሕ ናህና ከሎ፣ ሕጂ ከምዚ ሓውና ቅድም ኣቢሉ ተዛረበ፣ እታ ባንዴራና እውን ዘልዐልዋ ንሶም እዮም ዝገርሃቦም። ወፍዕለን እታ ባንዴራና ንሕና ገዲፍናዮ ኣይንፈልጥን ዳኢመን። ላኪን በስ እቶም መንእሰያትና ኣብ ዓለም ኣብ ኩሉ ቦታ ዘርጊሖማ፣ ባንዴራ ቦታቶም ኣቦሓጎታቶም ምዃና እውን ኣፍሊጦም ማለት እዩ። ስለዚ ከምዚ ናይ ተስፋይ ሓውና ተስፋይ ሃይለ ተዛረቦ ከማን ንሕና ክንነፊ ክንክእል ኣለና። እሶም ከማን ኣብ ጸገማት ኣለዉ። ሻዕብያ ክትኣትዎም ትኽእል፣ ካልኦት ነገር ክኣትዎም ይኽእል። ብከምዚ መገዲ እንድሕር ዘይወሰድናዮ፣ ሓደ ኣብ ኣዲስ ኣበባ ከምዚ ኢሉ፣ ሓደ ኣብ ትግራይ ከምዚ ኢሉ፣ ሓደ ከምዚ ኢሉ እንዳበልና ብደቅና እንድሕር ንጻወት ኣለና ኮይንና፣ ንዓና ንቕድሚት ክወስደና ኣይኮነን፣ ንኩሉ ብሓባር ንመጻኢ እውን። ንሶም ከኣምቶም ወረስትና፣ ንሶም ከኣምቶም መጻኢ ሃገር ትሕዙልና። ስለዚ ኣነ ይብል፣ እቲ ዝበለጸ ንሕና ከምዚ ነጋሽ ዑስማን ምስቶም ላዕለዎት ይዛረብ እምበር፣ ካብቶም ላዕለዎት ከማን ኣለዉ እንዲዮም ዝተፈላለዩ ነገር። ሽግር እኳ ኢና ረኺብና ዘለና፣ ሽግር እኳ እዮም ረኺቦም ዘለዉ እዞም መንእሰያትና። ስለዚ ንሕና ምስኦም ኮይና ኣጆኹም እንዳበልና ክነርእዮም ኣለና መገዲ። ምኽንያቱ ካልእ መፍትሒ ይብልናን። እዚኦም ክንደይ ሽግራት ርእዮም መጺኦም፣ ንሕና ተቐቢልና ኣብዚኣ እተዉ ናይ ሓንጎል ሶሽዮሎጂ ወይ ድማ ሓደ ሕማም ዘለዎ ክህሉ ይኽእል እዩ። ሕማም ዘለዎም ክህልዉ ይኽእሉ እዮም። ንሕና ከምዚ ግበሩ ወይ ኣብዚ ከምዚ ኢልና ኣዳሊና ዝጸናሕናዮም እውን የብልናን። ግን ብጅግነቶም ኣብዚ በጺሖም ኣብቲ ይፈላለዩ፣ ኣብቲ ይፈላለዩ፣ ኣብቲ ይፈላለዩ። ንሕና እውን ንገዛእ ርእስና ከም ዓበይቲ ኣቦታቶም ሓንሳብ ሻዕብያ ዝጻወቶ ዘሎ፣ ሓምሽተ ይብለና፣ ጅሃድ ይብለና፣ ሓረቲ ይብለና፣ ብዙሕ ነገር ይጻወት እዩ ወይ ይጻወቱ ኣለዉ። ምኽንያቱ በቲ ገንዘብ ናይ ሃገርናን ወርቅናን ድማ ከዓኒ ነዚታት ክጻወት ድማ ከኣ ብዙሕ ነገር ይጥቀም ኣሎ። ንሕና ከዓኒ ክሌቨርስ ኮይና ነፊዕና፣ ነዚኦም ደቅና ኣጆኹም እንዳበልና እቲ ልክዕ ክነውፅኦ ክንክእል ኣለና በሃላይ እየ። እዚኣ ወድሓንኩም ማለሽ፣ እዚኣ እንድሕሪ ጌጋ ኣለኒ ከኣ ይቕሬታ እናበልኩ ሰላም ምሸት። ቴንክ ዩ። ኣገዳሲ ተወሳኺ እዩ። ዝኾነ ሕቶ ገለ የብላን ዶክተር ነጋሽ፣ ኣይ ቲንክ። ክፈታ ማይካ። ላ፣ ርእይቶ እዩ ናይ ርእይቶ እዩ ነይሩ፣ ዝኾነ መብርሂ። ታንክ ዩ ሃይለ። ኦኬ፣ ኡስታዝ በርሄ። ኦኬ፣ ኣሚኖ፣ ይቕሬታ። እወ፣ ኣነ እውን ተወሳኺ ነታ ናይ ብጻይ ዑስማን ነጋሽ ኢለ ሓፍ ኣቢለያ። ንጌጋ ጌጋ ክንብል እንተዘይከኣልና መፍትሒ ክንረክብ ንኽእል ዲና? ኣይኮነን እንዶ ነዞም መንእሰያት፣ ንዓና ንሕና እቶም ዓበይቲ ትጋገዩ ኣለኹም፣ ንጋገ ኣለና እንዳበልና ክንከይድ ጸኒሕና ኢና። ስለዚ ከምዛ ብጻይ ክብላ ዝጸንሐ ዑስማን ነጋሽ፣ እቶም ጌጋ ቃላት ዝድርበዩ ንዕኦም ተጋግዮም ይብል ኣሎ። እወ ተጋግዮም። ኣነ እውን ብግጥምታት ገይረ ከምዚ ኢገበይካ ባቡራይ ኢለዮም ማለት እዩ። ናበይ ኣሎ እቲ ጌጋ? ንሓደ ዝጋገ ዘሎ ትም ኢልካ ትርእዮ ዲኻ? እቲ ምፍልላይ ህግደፍ እንተኾይኑ ንዓና እውን ኣትዩና። ሕጂ እውን እኮ ጋና ይፃወተልና ኣሎ ማለት እዩ። ሓንቲ ከዓ እቲ ሓደ ክዛረባ ዝፀንሐ ናፅነት መፅያ። ዋ፣ ካብ ኣፍ ደገ ኣስመራ እኮ ኢና ተመሊስና፣ ካብ ማይ በላ። እቲ ናፅነት ንሳቶም ጥራሕ እዮም ከምፅዎ ዝኽእሉ ነይሮም። እዚ እኳ እዩ እቲ ዕንቅፋት ናይ ገድሊ ስጋዕ ሕጂ ዝኸይድ ዘሎ። እሳቶም ጥራሕ ከም ምዃኖም ብቑዓት እሞ ነቲ ንሶም ውዲት ገይሮም ዝገበሩ ነቲ ኤርትራዊ ሓይሊ ዝወቕዖስ ግቡእ እዩ ነይሩ። ከምቲ ላዕለዋይ መሪሕነት ኢሉኒ ዝበሎ ብጻይ ዑስማን። ስለዚ ኣይንጋገ። እዛ ባንዴራ ከዓ ካልእስ ይትረፍ ድሕሪ ናጽነት ማዕረ እታ ናይ ጀርመን ኣብ ካሰል ሰቒልናያ ንሕና። ናብ ስቕ ኢልካ ዘይከውን ነገር ኣምጺእኻ ንዓታቶም ላዕሊ ምግባር። ነቶም ብተልእኾ መጺኦም ዝፈላልይዎም ዘለዉ ዓገብ ዘይትብሉ። ኣብ ፍራንክፈርት ዓመት ዝያዳ ይገብር ካብ ኣሜሪካ መጺኡ ዶክተር እከለ ዶ ገለ ዝብሉ ብሓማሴን ብኣከለጉዛይን ሰራየን ዘይኮኑ ፈላልዮሞም ከይዶም። ኣይተበተኑን ዲኹም ክትብሉና ደሊኹም? ተበታቲኖም እምበር። ናበይ እዩ እዚ ጉያ ጉያ? እወ ደቅና፣ እወ ኣሕዋትና፣ ካብ ጊሰን ኣትሒዝና ኣጆኹም ኣጆና እንዳበልና ኮማንዶ ስዊስ ኢልና ጸዊዕናዮም ክንከይድ ጸኒሕና። ሕጂ እውን ከምኡ ዋጋ እኮ ከፊሎም እዮም። ገለ ዓይኖም ፈሲሶም፣ ገለ ከዓ ካብዚ ዓለም በጃ ህዝቦም ሓሊፎም እዮም። ነዚ ዘይቅበል ዝነጽግ ኣሎ ድዩ ኣብ ደንበ ተቃውሞና? ስለዚ ጌጋ እዩ እዚ ኣበሃህላ እዚ ነቶም ጉጉያት ሕጂ እውን ክንብል ነቶም ከምኡ ዝበሉ ኣነ ቅድም እወ እቲ ኮኾብ ስነ ጥበባዊ ኢለ ዝሰምዮ የማነ ገብረሚካኤል ባርያ መተካእታ ረኺቡ ኢለ ጽሒፈሎም ኣጆኹም ኢለዮም። እቲ ኤርትራ ይሓዝዋ ካብ ሲመጃና ኣትሒዝካ እስካዕ ኣስመራ ይብጽሑ እሞ ዳሕራይ ንሪኦ ዝብሉ ከምዚ ግን ዓገብ ከኣ ኢልናዮም። ኢገበይካ ባቡራይ፣ ሕጂ እውን ኢገበይካ ባቡራይ እዩ እቲ ሓቂ። ስለዚ ብጻይ ዑስማን ዝበሎ ኣነ ንጌጋ ጌጋ ብል ንቁኑዕ ከኣ ቁኑዕ ብል። እቲ ዝበሎ ኣብ ቦትኡ እዩ ዘሎ። ነቶም ብጌጋ ዝኸዱ ዘለዉ ወከልቲ ህዝቢ ኤርትራ ክኾኑ ብቕዓት የብሎምን። ናበይ? ዋ፣ ስጋዕ ዓብዪ ንእሰያስ ደርዒሙ ይደምስሶ፣ ህዝቢ ኤርትራ ይደምሰስ ዝብሉ እኳ እዮም ዘለዎ። መዓስ እሰያስ ማለት ኮይኑ ህዝቢ ኤርትራ? ስለዚ ኣይንጋገ፣ ንጌጋ ጌጋ፣ ነቲ ቁኑዕ ጉኑዕ እናበልና ክንከይድ ኣለና። ኣነ ጨሪሸ ንሓፍነት ዝብልዎ ምሳይ ኣይከይድን እዩ። ነዚ ሃገራዊ ባይቶ ንዴሞክራሲያዊ ለውጢ እዝን ወዲ ከምዚ እንዳገበርኩም እኳ ኢኹም ንቅድሚት ከምዚ ክኸይድ ዕንቅፋት ትፈጥሩሉ ዘለኹም። ታሪኽና እኮ ንፋለጥ ኢና። ስለዚ ኣይንጋገ። እቲ ብቕንዕና ተበጊሱ ዘሎ መንእሰይ ኣጆኻ ንብሎ፣ ነቲ ብተልእኾ መፂኡ ዘሎ ኸዓ ዓገብ፣ እዚ ኣይኮነን ዕላማና ንብሎ። ስለዚ እዚኣ ባንዴራ ናይ ኣቦሓጎታቶም ድማ ኢድ ምኦም ንሕና ኣንበልቢልና ንዓለም ኣፍሊጥናያ። እወ፣ ሕጂ ምናልባት ምስቲ ማዕበል ሕጂ በለቕ በለቕ ክብል ይኽእል። ኣበይ ነይርኩም ንስኻትኩም? ኣብ ፈስቲቫላትና እኮ ዘርጊሕናያ ኢና፣ ተንጠልጢላ ኣላ። ረኣይዋ ኢኹም። ኣነ ብኣፍ ልበይ ገይረያስ ኣብ ዋዕላን ኣብ ጉባኤ ናይ ኣዋሳን ተኻፊለ። ገሊኦም ይገርሞም ነይሩ። ስጋዕ ኣብተን ኩለን ዝኸደለን ዝነበርኩ ታክሲታት ምስ ረኣይዋ ይገርሞም ነይሩ። ስለዚ እሶም ድዮም ኣላልዮማ ዋላስ ንሕና? የቐንየለይ። ተወሳኺ ጥራሕ እዩ ነይሩ ናተይ። Thank you, thank you በርሀ። ናይ ብሓቂ ክልተ ነጥቢ ኣነ እውን ቁሩብ ኣብአን ገለ ክብል ደልየ ነይረ። እዛ ቀዳመይቲ ብዛዕባ ናይ ባንዴራ፣ ኦኬ፣ ጽቡቕ ነገር እዩ። እቲ ሕድሪ ተቐቢሎም ነታ ባንዴራ ብዝያዳ እውን ምስቲ ዝተበገስሉ ማዕበል ዝያዳ ከም ትዝርጋሕ ገይሮማ። ጀሚሮሞ ግን ዝበሃል ቅኑዕ ኣይኮነን። ኩላህና ኣብ ቃልሲ ካብ ግዜ ጀብሃ ኣትሒዝና ክሳብ ሕጂ እዛ ባንዴራ እዚኣ ኣብ ዝኾነ ናትና ፕሮፋይል ይኹን ኣብ ጉባኤታትና ይኹን ኣብ ኣኼባትና ኣብ ዝኾነ ይኹን ቦታ ክንጥቀመላ ዝጸናሕና ባንዴራ፣ ሕጂ ብርጌድ ንሓመዱ መጺኦም ዘላለይዋ ባንዴራ ኣይኮነትን። እዚኣ ሓንቲ። ካልኣይ፣ ብርጌድ ንሓመዱ እታ መጀመርያ ዝተበገሰላ ኣብ ዲሰን ቁጽሮም ዘይውሑድ ኣባላት ናይ ባይቶ ወይ ከዓ ኣባላት ናይ ዝተፈላለየ ውድባት ኣብቲ ሰላማዊ ሰልፊ እቲ ዓብዪ ተራ ተፃዊቶም እዮም። ብኣካል ኣብኡ ነይሮም። ምክንያቱ ናይዞም መንእሰያት እዚኦም ምልዕዓል፣ ናቶም ምንቅስቃስን ነዚ ማዕበል እዚ ኣብ ጎኒ ኮይኖም ንኸዕውትዎ ኢሎም ተበጊሶም እዮም። ኣብቲ ዝተኻየደ ሰላማዊ ሰልፍታት፣ ንኣብነት እቲ ጎነፃዊ ዝኾነ ስጉምቲ ዓይነት፣ ኣብቲ ዓዲ ሕጊ ዘይሕጋዊ ዓይነት ተግባራት ዝተገብረ፣ እዚ ቅኑዕ ኣይኮነን ክብል እውን ጀሚሩ ሽዑ ሰብ። ስለዚ ንጌጋ ጌጋ እናበልካ ምግላፅ ምኽንያታት ክወሃቦ የብሉን። እዚ ስቕ ኢልካ ኣብ ሶሻል ሚድያ ዝበሃል እዩ፣ እዚ ከምዚ እዩ ገለ ዘይኮነ፣ እቲ ጌጋ ጌጋ እዩ፣ ክመሃሩሉ ኣለዎም፣ ንምሃሮም ንቕረቦም ዝበሃል በብዓቕምና ኣብ ዝኾነ ኣጋጣምታት ተራኸብናሉ፣ እዝን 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 ክኸውን ዘይግብኦ እዩ፣ እዝን እዝን ኣባህላታት ጌጋ እዩ እናበልና ክንምህሮም ደኣ እምበር ከነመኻንየሎም ኣይግባእን እዩ ብወገነይ ይብል። ትፈደል ኡስታዝ ባሻይ። ኦኬ፣ ታንክ ዩ። ኣነ እውን ናይ ምምልላእ እዩ። ምናልባት ኣብ መወዳእታ ግን ሕቶ ትመስል ከቕርብ እየ። ንሕና ነቲ ዘሎ ወድዕነት ኣንቢብና ኢና ክንዛረብ ዝግባኣና። ኣይ ቲንክ እቲ ገዛ እውን ከምኡ እዩ ዝገብር ዘሎ መስለኒ። ኣብ ሓደ ደረጃ ዝበፃሕናዮ ነጥቢ ነይሩ ቅድም፣ ማለት ዝጭበጥ ነገራት ብዛዕባ ከመይ ጌርና ንመሓዞን ከመይ ጌርና ንቃለስን ዝብል ማለት እዩ። ባዕሉ ዶክተር ነጋሽ ዝበሎን ከምኡ ድማ መንግስተኣብ ኣስመሮም ዝበሎን፣ ማለት ኩላህና ንሰማምዓሉ ነገር፣ እቶም ዝቀራረቡ ይስመሩ፣ መን ከሊእዎም ማለት እዩ። ብካልእ ኣዘራርባ ይስመሩ፣ ጽቡቕ እዩ፣ ቅቡል ኮይኑ ኣሎ ማለት እዩ። እቶም ብድሕሪኡ ድማ ዘለዉ ድማ በቲ ዘረኻኽቦም ነጥቢ ድማ ዲል እንዳገበሩ ይኸዱ። እዚ ኣይተገብረን ኣሎ። እዚ ዘይተገብረ ዘሎ ድማ ተገሊጹ እዩ። ሽዑ እውን ኣብቲ ጋብ ኣብ ቃልሲ ንዕኡ ዝኸውን ፎርሙላ ኣቐሚጥካ ከተብቅዕ፣ ንዕኡ ዝኸውን ኣመራርሓ ግን ከነፍሪ ዘይምኽኣልና ማለት እዩ። እሱ መንግስተኣብ ጠቒስዎ ነይሩ፣ ዶክተር እውን ተሰማሚዕሉ እዩ ማለት እዩ። እንተ ብዛዕባ እዚ ዝዝረብ ዘሎ ናይዞም ብርጌድ ንሓመዱ ዝበሃል ዘሎ ናይ ምንእኣስ ጉዳይ ዘይኮነስ፣ እቲ ዝብልዎን ዝዛረብዎን ዘመሓላልፍዎ መልእኽትን ዝንቀሳቐስዎን፣ እሞ ድማ ብዓብላልነት ዓብላሊ ዝኾነ ሜድያታት ክሳብ ናቶም እንታይ ዝበሃል መልእኽቲ ዘመሓላልፉሉን ኣብ ግምት ብዘእተወ መንገዲ ኢና ንዛረብ ዘለና። ካልኣይ ነገር ቆልዑ እናተባህለ ወይ ንኣሽቱ እዮም እናተባህለ ብዙሕ ይዝረብ ኣሎ። እዚኦም ንኣሽቱ ኣይኮኑን። ክንድኦም ዘይኣኽሉ ዕድመ ዘለዎም ኣካላት እዮም ነዛ ነፃነት ኣምፂኦማ። ነዛ ሽግር ረኺብናላ ዘለና ነፃነት እሞ ክትዕረ ኣለዋ ንብላ ዘለና ብዕድመ ደረጃ እንድሕር ክንዛረብ ኮይንና ካብኦም ዘይንእሱ ሰባት እዮም። ካብዚኦም ዘይዓብዩ ሰባት እዮም እቶም ነፃነት ዘምፅእዎ ማለት እዩ። እሱ ከዓ ታሪክ ኣለዎ። እቲ ታሪክ ድማ ከመይ ተበጊሱ ሰውራ፣ እዚ ናይ ሎም መዓልቲ መልእኽቲ ነመሓላልፎ ዘለና 1 መስከረም ዝተበገሰሉ ጉዳይ ኣብ ሓደ ደረጃ ክበፅሕ ዝኸኣለ ብመንእሰያት እዩ። ስለዚ እዚኣቶም ኣቋናፂብና ከም ንኣሽቱ ቆልዑ ክንቆፅሮም ኣይግባኣናን እዩ። እኹል ዕድመ ኣለዎም፣ ከም ድላዮም ዝገብሩ ኣካላት እዮም። ግን ኣብ ፋይናንሻል ይኹን ኣብ ፖለቲካል ኮራፕሽን ስለ ዝኣተዉ ግን ነዚ ሓቅታት እዚ ጥሒስናዮ ክንከይድ ኣይንኽእልን ኢና። ኣብ ብዕልግና ናይ ገንዘብን ኣብ ብዕልግና ናይ ፖለቲካን ኣትዮም እዮም። እዚ ሓቂ እዩ። ሓቂ እዩ። ኣብ ነፍሲ ወከፍ ዓዲ ከዓ ይገጥመና ኣሎ። እምበሺ ዓበይቲ ከማን ይተሓባበርዎም ኣለዉ ከምኡ ዝገብሩ። ነዚኦም ከይተረፈ ከነፅንዖም ይግባኣና ማለት እዩ። ኣብ ነፍሲ ወከፍ ሃገር ዘለናዮ ኣተኪርና እንድሕር ጠሚትና። ስለዚ እዚ ብፆት ክብልዎ ዝፀንሑ ሓቆም እዮም። ፍልልይ ኣለና፣ ነቲ ሓቂ ከዓ ክንዛረቦ ኣለና። ብዛዕባ እቲ መስፍን ሓጎስ እንዳኣሉ ከምዚ ኢሉ፣ ሃይለ መንቆረሽ ከምዚ ኢሉ ዝበሃል ዘረባ እንተኮይኑ ንዓኣቶም ዝተሓጎሰሎም ሰብ ኣሎ ድዩ እሞ? ከምኡ ስለ ዝበሉ ምስ ሸይጣን ኮይና ንቃለስ ስለ ዝበሉ ሲ ዝተሓጎሰሎም ሰብ ዘሎ እዩ፣ ዝነቕፎም ሰብ እዩ ዘሎ እኮ። ንዕኦም እውን ንነቕፎም እኮ ኣለና። ነተን ውድባት እውን እኮ ኣብቲ ጉድለታተን ንነቕፈን ኣለና። ኣርምኦ ነዚ ንብለን ኣለና ማለት እዩ። ስለዚ ብኣቶም እውን ዝተሓጎሰ ኣካል ስለ ዘየለ እዚ ዘባእሰና ነገር ኣይኮነን። ምስ ስርዓት ኮይና ንቐይራ ነዛ ዓዲ ዝብሉ ኣካላት እውን እኮ ተንተንቲ ናይዚ ፖለቲካ ናይዚ ምብራቓዊ ኣፍሪቃ ይኹን ዋላ ናይ ዓለም ለኻዊ እኮ ኣለውና እኮ። ምስ ስርዓት ኮይናስ ንቐይራ ዝብሉ፣ ከምኡ እውን ነዚ ስርዓት እዚ ሕድገት፣ ነዚ ሰይጣን ንብሎ ዘለና ስርዓት ናይ ዓድና ኣብዚ ኩሉ ስደትን ውርደትን ድኽነትን ኮራፕሽንን ኩሉ ዓይነት ኣእቲና ዘሎ፣ ስደትን ኣእቲና ዘሎ፣ ሞትን፣ እዚ ኩሉ ክንደይ ኢልካ ክትፅብፀብ ኣእቲና ዘሎ እኮ ምስኡ ኮይና ነታ ዓዲ ንቐይራ ዝብሉ ኣካላት እውን ኣለውና እኮ። እዚኣቶም ከ ከም ውልቀ ሰብ ደይ ውልቀ ሰብ እዩ ተዛሪብኒ ኢልና ክንገድፎም ዲና? መን ተሓጒሱሎም እዩ? ነዚኣቶም ከ ክእረሙ እኮ ኣለዎም። ከምቲ ዶክተር ዝበሎ ተኣሪሙ ዝመፅእ ጌግኡ ዘለል እንድሕር ድልዩ መርሓባ። ከይተኣረመ ንዑ እንዳዓበጠ ክኸይድ እሞ መራሒ ክኸውን ተንታኒ ክኸውን እንድሕር ኮይኑ ግን ንሕና ሸለል ኢልና ንሪኦ ኣይኮነን፣ ክንዛረበሉ ኢና ማለት እዩ። እዚኦም እዮም ዘሸግሩና ዘለዉ። እዚኦም እዮም ፊደላት ቆፂርና ኢሎም ነዚ ብፊደል ዝመርሕዎ ኣካል ዘላግፅሉ ዘለዉ ማለት እዩ። ስለ ዘይተማሃረ ክንድኦም፣ ስለ ክንድኦም ፊደላት ዘይዋህለለ ኣነኣኢሶም ርእይዎ ኣለዉ። ደሙ ዝኸፈለ ታሪኽ ዝሰርሐ ኣካል፣ ነፃነት ዘምፅአ ኣካል ማለት እዩ። ድሕርን ቅድምን ኮይኑ ማለት እዩ። ስለዚ እዛ ኤርትራ ተደልያ ግምጥልጥል ትበል ዝብሉ ኣካላት ከምዚ ክትብሎ ዝፀናሕኩም እኮ ኣለዉ እኮ። እዚኣቶም ቆልዑ ድዮም? ስእልካ ኢና ክንገድፎም? ዋ ኤርትራ ግምጥልጥል ካብ ዘላቶ ንላዕልስ እንደገና ከማን ግምጥልጥል ዝበል ባዕላ ትፈልጥ ዝብሉ፣ እንደገና ድማ ኤትኒክ ናሽናሊዝም ደንባህቑ፣ ንኤትኒክ ናሽናሊዝም ንትግራይ ትግርኝ ዘንባህቑ ኣለውና እኮ። ሓደ ኢና ዝብሉ ኮንሰፕት ናይ ሃገርነትን ኮንሰፕት ናይ ወለዶን ሓዋዊሶም ዝርእዩ እኮ ኣለውና። ነዚኦም ከዓ ከነፅሩ ከም ዘለዎም ክንገብር ኢና ማለት እዩ። እዚ እቲ ንእወዶ ኣብ ቃልሲ እዩ። እዚ ክንገብር ከዓ ኢና፣ ከነነፅር ከዓ ኢና ላዕልን ታሕትን ንብል ዘለና። ስለዚ ብርጌድ ንሓመዱ ክበሃል ከሎ ካብ ሽሙ ጀሚርካ ኣነ እዚ ንዓይ ከተቐምጡለይ ትኽእሉ ኢኹም እንድሕሪ ድእወድ ኮይነ ማለት እዩ። ፖለቲካዊ ዕዳ እንድሕር ኣለኒ ክኸፍሎ ዝግባኣኒ እንድሕር ኮይኑ ይቕሬታ ክሓተሉ እንተኮይነ ክሓተሉ እየ። ተደይ ኮይኑ ግን ንዓይ ካብ ሽሙ ጀሚሩ ልክዕ ኣይኮነን። ኣነ መደብ ዘለዎ መንእሰይ እየ ዝደሊ። መደብ ዘለዎ መንእሰይ EYSNS ክድግፍ ከለኹ ቀደም Eritrean Youth Solidarity for National Salvation ዝብል ነይሩ ማለት እዩ። ብበዓል ወዲ ፅብሃ ዘብል እዚ ከምቲ ንምነዮ ኣይኮነን። እሱ ግን እቲ ኮንሰፕት እቲ ክኸይድ ንደልዮ ኢና ማለት እዩ። መደብ ዘለዎ መንእሰይ፣ ፕላን ዘለዎ መንእሰይ፣ ምክንያቱ ፕላን ዘለዎ ዘይተማሃረ ንፕላን ዘይብሉ ዘይተማሃረ ከሸንፎ ክእል እዩ። ቅድሚ ሕጂ ተዛሪበ ነይረ፣ ተለቂሐ ካብ ክኢላታት ፓራግራፍ እንታይ ይበሃል ገይረ ዘምፃእኽዎ እዩ ማለት እዩ። ስለዚ ንሕና መደብ ዘለዎም መንእሰያትን ንቑሓትን ተባዓትን ሃገሮም ዝፈልጡን ትውልዶም ከዓ ድቃሕ ዝበሎም ዝገብርዎን ኣካላት ንደሊ ኣለና ማለት እዩ። ስለዚ ብርጌድ ንሓመዱ እዚ እዩ። እቲ ብዛዕባ ዘለናዮ መድረኽ ልኡላውነትና ኣብ ግምት እንዳእተኻ ንዕኡ ምጭምላቕ ንዕኡ ምምዝማዝ ዝኸይድ ዘሎ ሰልኩታት ናይ ፀላኢ ክህልዎ፣ ናይ ኣስመራ ክህልዎ ክእል፣ ናይ ስርዓት ህግደፍ ሰልኩታት ናይ ጎረባብቲ ሃገራት እውን ክህልዎ ስለ ዝኽእል ኣብ ስቴት ኦፍ ኮንፊውዥን ኣብ ምድንጋር ኣትዩ ዘሎ መንእሰይ ስለ ዝኾነ እዚ መንእሰይ ዕላምኡ ከነፅር ኣለዎ ማለት እዩ። እቲ ምፍልላይ ናቱ ዘገርም ኣይኮነን። ዓበይቲ ከማን ንፈላለ ኣለና ማለት እዩ። ግን እቲ ንፃረ ዘለዎ ደድሕሪኡ ድመፅእ ኣገባብ ቃልሲ ግን ክመፅእ ኣለዎ። ነዚ ከዓ ኩላህና ተሓባቢርና ንቃለሰሉ እምበር ብሽም ንኣሽቱ እዮም ወይ ብሽም ክስቶ እዩ ከምዚ ኢሉ፣ ክስቶ እዩ ከምዚ ኢሉ ብውልቀ ሰብ ደረጃ ኣፀጊዕናዮ ንኸይድ ንሓልፍ ነገር ኣይኮነን። ኣብ መወዳእታ ኣነ ከም ሕቶ ከቕርባ ዝኽእል ዶክተር ድሕሪ ሊኻ ተኸታተለኒ። እታ ሕቶ እንታይ እያ? እዚ ዘለናዮ መድረኽ ይሕተት እውን ኣሎ፣ ብዙሕ እውን ተቓሊስናሉ ኢና፣ ኣብ ታሪኽና እውን ኣሎ። ኢሳያስ ነዛ ሃገር እዚኣ ቁልቁል ኣፋ ደፊእዋ ዘሎ ቲዮሬቲካሊ ጥራይ ዘይኮነስ ፕራክቲካሊ ከማን ከም ደየላ ዝገበራ እዩ። ከም ደየላ ክገብራ ከሎ ተወሳዲት ማለት ቅርብቲ መኣዲ ናይ ክበልዕዋ ዝደልዩ ኣካላት ገይርዋ ኣሎ ማለት እዩ። ስርሑ ወዲኡ እዩ ኢሳያስ። ብወገነይ እቲ ሽግር ኮይኑ ዘሎ ንዓኣ ክበልዕ ዝኽእል ሳምቡእ፣ ኢትዮጵያዊ ሳምቡእ ተበላሽዩ ስለ ዘሎ እዩ። እዚ እቲ ፀገም ንዕኡ ይኹን ዋላ እውን ነቶም ነቲ ስትራተጂ ለኣኽቱ ዝኾኑ ዓበይቲ ሓያላን መንግስታት ፀጊምዎም ዘሎ ናይ ኢትዮጵያ ሳምቡእ ካንሰር ኣትይዎ ስለ ዘሎ እዩ እምበር ኤርትራ ቅርብቲ መኣዲ ገይርዋ ከም ዘሎ ኢሳያስ ኣነ ዝኣምነሉ ጉዳይ እዩ። ኣብዚ ጉዳይ እዚ ሃልሃል ዝብል ታሪክ ዘለዎ ጉዳይ፣ ንበዓል ወዲ ጆርጆ ዝደከመ ጉዳይ ታሪክ ዘለዎ፣ ኣብ ጀብሃ እውን ኣፀቢቕና ተመያየጥናሉን ተኻታዕናሉን ጉዳይ፣ እዚ ታሪክ እዚ ከመይ ትጥምቶ? ኢሳያስ ዕላምኡ ኸ ከመይ ጌርካ ትመዝኖ? የቐንየለይ። Thank you፣ የቐንየልና ኡስታዝ ባሻይ። ኦኬ ዶክተር ነጋሽ፣ ትሰምዓና? ደሓን ሃይልን ከማልን ሃቦም እሞ። ንክልቲኦም ህቦም። ዳሕራይ እንዳዛዘምኳ ከብላ ንሰፋሕ። ያ። ኦኬ ኡስታዝ ሃይለ ተስፋይ፣ ኣንተቦይ ክትዛረብ ፈቲና ነገርካ መንጎ። እወ፣ ከመይ ኣምሲኹም? ኣነ ብዙሕ ክስታይ የብለይን፣ ግን እንታይ ክብል ደልየ፣ እቲ ናይ ነንሕድሕድና ምብላዕ ኣጸቢቕና ንቐንሶ። ነዞም ቆልዑ ኸዓ ኣይነልግበሎም። ማለተይሲ ነንሕድሕድና ምብላዕ ግዜ ወዲእልና፣ ብዙሕ ጎዲእና። እዞም ቆልዑ ኸዓ ቆልዑ ይኮኑን፣ ከምዚ ባሻይ ድበሎ ቆልዑ ይኮኑን። እቲ ዝገብርዎ ንሳቶም እውን ቀሊል፣ ንሕና ሕማቕ ንብል ኣለና እምበር፣ ንሳቶም ዝገብርዎ ሰብ ኣይገብሮን እዩ። እዚ ዕድመ እዚ እዩ ከዓ ክስታይ እምበር፣ ንሕና ደኣ እንታይ ኣለና? ገሊኡ ንርስዕ፣ ገሊኡ ክስታይ ንኸውን። ስለዚ ቆልዑት ኣይኮኑን ድብል ብጣዕሚ ይሰማማዓሉ። ሕጂ ኣንጻር ኢሳያስ፣ ኣንጻር ህግደፍ ይቃለሱ ከም ዘለዉ ንርስዖ ኣለና። ንኣብነት ክብለኩም፣ ኣነ ንኣፍሪቃ ገሸ ኣይትሓዙለይ፣ ግዜ ምውሳድ ኣይፈቱን እየ፣ ግን ንእሽቶይ። ኣነ ንኣፍሪቃ ገሸ ኣብቲ ዝነበርክዎ የዕሩኽተይ ወይ ካብ ቤተሰበይ ናብኡ መጺኦም ካብ ኣስመራ ክነግዱ ወይ ክስታይ ክብሉ ግን ክምለሱ እዮም። ኣብ ኣስመራ እዮም ዝቕመጡ፣ ኣብ ኤርትራ እዮም ዝቕመጡ። ንውፉይ እንዳሕፀርኩ፣ ንውፉይ ከመይ ገይሮም ከጥፍዎ ከም ዘለዎም ኢሳያስ ንገዛእ ርእሱ እዚ ቆልዓ እዚ ጠንቃም ቆልዓ እዩ፣ ዝኾነ ነገር ግበርዎ። ምኽንያቱ ነቲ ከም ቤተክርስትያን ዝፍለጥ ነበረ ህዝባዊ ግንባር ከማን ከም ኖርማል ወሲድዎ ብዙሕ ሰብ ዝዛረበሉ ኣሎ፣ ብዙሕ ሰብ ዝፀርፎ ኣሎ። ንኢህግደፍ እሞ ከም ዘይብላዕ እዩ ገይርዎ። ስለዚ እዚ ቆልዓ እዚ ሰንካም እዩ፣ ተጠንቀቕሉ፣ ዝኾነ ነገር ግበርዎ ኢሉ እዚኦም ንዓይ የዕልሉኒ ማለት እዩ። ኣፍ ብኣፍ ብለኩም ኣሎ። ሕጂ እሶም እንታይ እዮም ደልዮም? ንዓይ እውን ዋላ ገለ ክገብር ይኽእል ዶ ኣንጻሩ? ተቐቢለዮም፣ ተቐቢለዮም፣ ዳሕራይ ኢለዮም፣ ስምዑ ኢለዮም፣ ኣኽላባት ንዓኻትኩም እዩ ዝቃለሰልኩም ዘሎ። ንዓኹም ኣቱም ደኒንኩም ጥራይ ትኸዱ፣ ኣብ ኤርትራ ኣለና ትብሉ፣ ደኒንኩም ጥራይ ትኸዱ፣ ንህዝብኹም ትበልዑ፣ ነጋዶ ትበሃሉ፣ ንዓኹም እዩ ዝቃለስ ዘሎ። እቲ ኩሉ ተቓላሳይ፣ ውፉይ እውን ሓደ ካብኦም፣ ኣነ እውን ሓደ ካብኦም። ስለዚ ንዓኻትኩም ክንቃለስ ከለና ንስኻትኩም ንኸተጥፍኡ ክስታይ ምዃንኩም እንታይ ማለት እዩ? እንታይ ማለት እዩ ንስኻትኩም ስጋዕ ክንድዚ? ይብሎም እሞ እንታይ ማለት እየ? እዞም መንእሰያት ይኸዱ ኣለዉ፣ ብድከኣል ንሓግዞም። ኣነ ኣባል ባይቶ እየ፣ ግን ኣባል ብርጌድ ንሓመዱ እየ ከዓ። እታ ድኽእለተይ ክስታይ ይገብር ምስኣቶም። ኣብ ጀርመን ሓደ እዩ። እዞም ሕጂ ዕለት 30 ዝገብሩ ዘለዉ ክስታይ፣ እሶም እንድዮም ኣብዚ ከለን ኣብ ዘለናዮ ዓዲ ጉባኤ ገይሮም ደይረኣዩ ዶ ኣይተረኣዩን። ዓመትን ገለ ገይሮም ኣይተረኣዩ። ሓደ ኣባል የብሎም። እመኑኒ፣ ኣብ ከለን ሓደ ኣባል የብሎምን። ሕጂ ካልእ ኣጀንዳ ሒዞም እስታይ ይኾኑ ኣለዉ። ስለዚ እንዳፀረየ ክኸይድ እዩ ግዲ በልኩም። እዞም ቆልዑ ንሓግዞም፣ ንሓግዞም። ኣነ ይፈልጥ መራሕቲ ከ ኣለዎም ውሽጢ። ህግደፍ ብብርጌድ ንሓመዱ ተሸጊርዎ ከመይ ተሸጊሩ ኣሎ ብዙሓት ይርድኣኩም እዩ ወይ ኩሎም እንተደይበልኩ እሞ እዞም ቆልዑ ንሓግዞም። ደሓር ሞራሎም ከይወድቕ ክስታይ ንበሎም እየ ክብል ደልየ። ማለት ሲ እቲ ኢሳያስ ዝገብሮም፣ እቲ ህግደፍ ዝገብሮም ጥራይ ኣኽሎም፣ ንሕና ሞራል ንሃቦም። ዓዶም እዩ፣ ተቐበልቲ ሓደራ እዮም፣ ተቐበልቲ ስውኣት እዮም። ድካል ከዓ ገይሮም ኩሉ እሞ ንሓግዞም እየ ክብል ደልየ። የቐንየለይ። Thank you, thank you ኡስታዝ ሃይለ። ኦኬ፣ ናይ መጨረሻ ዕድል ኡስታዝ ከማል። መርሓባ፣ መርሓባ። ሕራይ፣ ብዙሕ መግለጺታት ሂብና፣ ኣድላይ ዝኾነ ክትዓት ከኣ እዩ ዝካየድ ዘሎ። በቲ ኩሉ ዝወሃብ ዝጸንሐ፣ ብፍላይ ነዚ ናይ መንእሰያት ምንቅስቓስ መግለጺታት ክንህብ ጸኒሕና። እዞም መንእሰያት እዚኣቶም ተካእቲ ወለዶ እዮም። ወላ ሓደ ዝስሕቶ የብሉን። ግን እቲ ነዞም መንእሰያት እዚኣቶም ብጠቕላላ ዝወረዶም ሽግራት ከ እንታይ እዩ? ኣቐዲምና ከዓ ክንፈልጦ ክንክእል ኣለና። ሕጂ እዞም ብስም ብሪጌድ ንሓመዱ ዝስመዩ ብዘየገድስ ብኩሎም በቲ ምንቅስቃሱ ብመጀመርያ ኣብ ሃገሮም ከለዉ ዝገጥሞም ሽግራት ብዙሕ እዩ። ዕድሚኦም ብኾንቶ ይባኽን፣ ስራሕ የብሎም፣ ትምህርቲ የብሎም፣ ሓዳር የብሎም። ኣብ ቤት ማእሰርትን ኣብ ወተሃደራዊ ኣገልግሎትን ተደፊኦም ንዕድሜታቶም እዮም ዝነብሩ። ኣብ ሃገር ከለዉ ሽግር ናይ ስደት ዝነበሮም እዮም። ሱዳን ዶ ክወፅእ፣ ኢትዮጵያ ዶ ክወፅእ፣ መን ከውፃኒ እዩ፣ መን ገንዘብ ክሕግዘኒ እዩ ዝብል ሕማማት ኣብቲ ውሽጢ ዓዲ ከለዉ እውን ኣለዎም። ኣብ ስደት ዘጋጥሞም ሽግር ከዓ ብዙሕ እዩ። ሰሃራ ምስጋር፣ ማእከላይ ባሕሪ ምስጋር፣ ሲናይ ምስጋር። ንሕና ነቶም ዘለዉ ብህይወት ዝንቀሳቐሱ ዘለዉ ኢና ንርኢ ዘለና እምበሪ ክንድኦም ኣብ ባሕርን ኣብ ሰሃራን ጠፊኦም ከም ዘለዉ ክንርስዖ ኣለና ማለት እዩ። እዚ መንእሰይ እዚ ፍርቁ እዩ ዝኣቱ ንኤውሮፓ፣ ፍርቁ ባሕሪ ናብ ሰሃራን እዩ ዝጠፍእ። ስለዚ እዚ ኩሉ ሽግራት እዚ ኸ ንሕና ኣብ ግምት ከነእትዎ የብልናን ዲና? ኣብቲ ዝኣተውዎ ዓድታት ከዓ ብግቡእ ተቐቢሎም፣ ጥዕንኦም መርሚሮም፣ ዘድልዮም ሕክምናታት፣ ዘድልዮም ትምህርቲ ኣይብዎምን እዮም ኣብ ኤውሮፓ ወላ ኣብ ኣሜሪካ ኣለዉ። ኣብ ኣሜሪካ ብኦሽያናት ገይሮም፣ ብብራዚል፣ ብኮስታሪካ፣ ብሜክሲኮ ገይሮም ዝኣትዉ ድማ ኣለዉ። ክንደይ ሕማምን ሽግራትን ዘለዎም ሰባት እዮም እዚኦም። ወላ ሓደ ከዓ ዝድንግፀሎም የብሎምን። እንተተቐበሉኻ ኣሳሊም ይቕበሉኻ፣ እታ ወረቐት ህቡኻ፣ ካብኡ ብጎልጎል ፍንዉኻ። ስለዚ ኣብቲ ዝኣትውዎ ዓድታት ድማ ዘይሓሰብዎ ካልእ ሽግራት እዩ ዝገጥሞም። እሶም ኣብ ዓዲ ከለዉ ነቶም ቅድሚኦም ተሰዱ ክርእይዎም ከለዉ ጃኬት ገይሮም፣ ሰዓት ገይሮም፣ ገለ ገይሮም፣ ኩሉ እቲ ናብራ ጥጡሕ እዩ ዝመስሎም። መጀመርያ ክትኣቱ ከለኻ ግን ክንደይ ሽግር ከም ዘለዎ ንፈልጥ ኢና። ኣብ መንገዲ ዝተደርበዩ ከዓ ብዙሓት መንእሰያት ኣለዉ። ስለዚ እዚ ከዓ እተን ሓላፍነት ናይተን ሃገራት ዝጎድል ዘሎ እዩ። ሕጂ ንምሳሌ ሰብሲ ድሕሪ ኣካሉ ጥዑይ ምዃኑ ኣእምሮኡ ጥዑይ ክኸውን ኣሎ። ኣነ ሳይኮሎጂን ኣንትሮፖሎጂን ዘጽንዐት ጓል ኣላትኒ። ብዛዕባ እዚ ክንዛረብ ከለና ወላ እቲ ትምልሰለይ ከማን ኣይርድኣንን እዩ። ብዙሕ ነገራት ተሓሒዛ ስለ ትገልጾ፣ ወዲ ሰብሲ ሓንጎሉ ብኸመይ ክስሕት ይኽእል? ናይ ግድን ጽሉል ኮይኑ እምኒ ዝድርቢ ዘይኮነስ፣ ወላ ጥዑይ ተመሲሉ እንዳኸደን እንዳጸሓፈን እንዳተምሃረን ከሎ ሕማም ናይ ኣእምሮ ዘለዎም ኣለዉ ትብለካ። ስለዚ እዚ ኩሉ ሽግራት እዚ ዝዓሰሎም ስለ ዝኾነ፣ እዚ ኣብ ግምት ከነእትዎ ኣለና። እዚ ግምት ድሕሪ ምእታውና፣ ንሕና ክንገብሮ ዝግብኣና ክንገብረሎም ኣለና። ብውድባት ድዩ፣ ብውልቀ ሰባት ድዩ፣ ገለ። ንሕና ኣብዚ ሓንቲ ንእሽተይ ኮሚኒቲ ኣላትና፣ ነዞም ከምዚኦም ዝመፁ ከመይ ገይሮም ወረቐት ክረኽቡ፣ ከመይ ገይሮም ድራይቪንግ ላይሰንስ ከውፅኡ ይኽእሉ፣ ከመይ ገይሮም ገዛ ክካረዩ ይኽእሉ፣ ከመይ ገይሮም ስፖንሰር ሰብ ክረኽቡ ይኽእሉ፣ ገለ ዝተሓጋገዝ ንእሽተይ እንተኣሽሙ ኣላትና። ስለዚ ከምኡ እንድሕር ጌርካ እቲ ኩሉ ክፍታሕ ይኽእል እዩ። ሽግሮም ግን ብዙሕ እዩ እሞ፣ ንሕና ከም ተቃወምቲ እንታይ ፕሮግራማት ኣቕሪብናሎም ኣለና? ወይ እንታይ ነዚ ካብዚ ሽግራት እዚ ከውፅኦም ዝኽእል ሲ፣ ትምህርቲ ድዩ፣ ኣስተምህሮ ድዩ፣ ኣብ ኢኻታቶም ከድካ ምርካብ ድዩ፣ ከመይ ጌርካ ናብ ጥዑያት ክቕይረሉ ዝኽእሉ መንገዲ ሲ ሰሪሕና ኣለና ዲና? ወይ ከዓ ናብ ጥዑያት ንክቕየሩስ ከመይ ጌርና እንታይ ክንሰርሕ ኣለና ዝብል ሕቶ መወዳእታ ኣላትኒ። የቐንየለይ፣ ወዲአ ኣለኹ። ሹክራን ሹክራን ኡስታዝ ከማል። ወላሂ መጨረሻ ኢልና ነርና እሞ ንዶክተር ነቢል የላ። ደሓን ናተይ ኣብ ክስታይ ግበራ ኣሚኖ፣ ደሓን ኣብቲ ፍታሕ ግበራ። ንስታዝ ሃይለ እያ ትምልከት፣ ስታዝ ሃይለ ተስፋይ ስለ ትምልከት። ኦኬ፣ ኸላስ ደሓን እቲ ንደርደሻ ምናልባት ኣብኡ ምዕማቕ ከድሊ እዩ። ዶክተር ምሰማዕክዋ እምበር ዳሕራይ ትደግመሉ ዶክተር ነቢል። ኦኬ፣ ትፈደል ዶክተር ነቢል። ኣሰላሙ ዓለይኩም። ከመይ ኣምሲኹም ኩላትኩም? ኡስታዝ ዶክተር ነጋሽ የቐንየልና ነቲ ጽቡቕ ትንታነ ክትበና ምሳኻ መዘኻኸሪ ንመንእሰያትን ነቶም ዓበይትን ብጣዕሚ ደስ ዝብል እዩ። የቐንየልና። ንኹላትኩም ድማ እንቋዕ ናብዚ መዓልቲ ብሰላም ኣምጽሓና። ኣብ ድመጽእ ከኣ ፍትሓዊት ኤርትራ ክንርኢ ተስፋ ገብር። ኣነ ቁሩብ ናይቶ ኣቶ ሃይለ ቁሩብ ስክፍታ ገይራትለይ። ምኽንያቱ እታ ኣቶ ኣስመሮም ዝበላ ንዓ ጥሕስ ስለ ዝኾነት እንታይ እያ እቲ ጸገማት ናይ ካልእ ሰብ፣ ሰብ ክጽረፍ ከሎ፣ ካልእ ወዲ ሃገር ደይ ወዲ ሃገር ክግበር ከሎ ስቕ ኢልካ ምርኣይ ሓላፍነት ደይ ምውሳድ ስለ ዝኾነ፣ ሕጂ ንውፉይሲ ንኤርትራውያን ዝቃለስ ዘሎ፣ ንኩላህና ንዓና ዝቃለስ ዘሎ ኮይኑ ኤርትራ ውፉይ ንነብሱ እዩ ዝቃለስ ዘሎ። ንነብሱ ክብል ከለኹ ንታ ዝኣምነላ እምበረይ ንዓይ ኣይምልከተንን እዩ። ንዓይ ክጸርፈኒ ዝውዕል፣ ማንነተይ ክኽሕደኒ ዝውዕል፣ እቶም ናይ ቦታተይ ቃልሲ ከቋሽሾ ዝውዕል፣ ንዓይ ከም ሰከንድ ክላስ ዝገብረኒ ኣብ ኤርትራ፣ መስዋእቲ ናተይ ዘይግደሶ እዩ። ስለዚ ኣነ ከመይ ጌርካ ኢኻ ኣብ ኮንክሉዥን መጺሕካ? ሕጂ በርጌድ ንሓመዱን ብሩህ መጻእን በበይኑ እዩ። ድሓር ውልቀ ሰብ ኢኻ ሕጂ ኣልዒልካ፣ ውልቀ ሰብ ኣልዒልካ ከምዚ ጅግና ጌርካ ክተውርየሉ ከለኻ ንዓይ ተናእሰኒ ኣለኻ ኮይኑ ይስምዓኒ። ንከምዚ ከማይ ማለት እዩ። ብፍላይ ኣብቲ ናተይ እምነት ማለት እዩ። ዓው ኢሉ ዝጸርፎ ይሰምዖን ኣለኻ ማለት እዩ። ኣብ ሜድያ ወፂኡስ ብዛዕባ ኣስለም ዝብሎ ዘሎ፣ ብዛዕባ ካልኦት፣ ብዛዕባ እምነተይ ዝብሎ ዘሎ፣ ብዛዕባ ዓሌተይ ዝብሎ ዘሎ ሲ ኣይሰምዕዎን ኣለኹ ማለት እዩ። ሕጂ እዚ እቲ ሽግር ዘሎ፣ ካልኦት ክጽረፉ ከለዉ ነቲ ነድልየካ ጥራይ እናሰማዕካ ሓደ ሂሮ ትገብር ኣለኻ። ካልኦት ጀጋኑ ኣለዉ እንዲዮም። ኣብዚ ገዛ ብዙሓት ጀጋኑ ኣለዎም። ንዓኣቶም ፎሎ ደይንገብሮም ካብዚ ንበዓል በየነ ነቲ ሓድነትና ፋሕፋሕ ከብሉ ዝውዕሉ ደቂ ሰባት፣ መሰል ደቂ ሰባት ዝገፉ። ንኢሳያስ እኮ መሰል ደቂ ሰባት ስለ ዝገፈፈ ኢና ክስታይ ንገብሮ ዘለና። ሕጂ ከመይ ጌርና ኢና ንሕና ነዚ ሰብ እዚ ደጊፍና ሲ ተቃላሳይ ናህና ኢልና ሲ ምስኡ ኮፍ ኢልና ሲ ክንሰማማዕ ንውዕል? ብቀዳማይ ኣብ ናይ ባህዱራይ እንተ ነይርካ ኮይንካ ኣብቲ ዝገበሮ ሰሚናር፣ ብድሕሪኡ ዝጸሓፍኮ ነይሩ። ባህዱራይ ልክዕ ኣብ ፓብሊክ ወፂኡ በየነስ ነቲ ናቶም ክስታይ ኣርእኒ፣ እንታይ ወረቐት ኣርእኒ ሲ ኣብ ወረቐቶም ጽሑፍ ኣሎ። ማኒፌስቶ። ማኒፌስቶ ሲ እንታይ ዝኸውን ኣሎ ኢሉ፣ ከምዚ ናይ ኣንጻር እስላም ከም ዝኾነ ዝገልጽ ኣሎ ኢሉ ክካታዕ ሰሚዐዮ። ትማሊ ግን ምስኦም ዓዲሞም ነይሩ። እዚ ሕጂ ደይ ሓላፍነት እዩ። እዚ መቃልስትኻ ክትመርጽ ከለኻ ሓደ ዘይፈላለየካ ነገር ክኾን ኣሎ። ሓደ ክጠሓስ እዩ፣ ሬድ ላይን ዘለዎ ክኾን ኣሎ። ኣብ ፖለቲካ ፍልልያት፣ ኣብ ኣሰራርሓ ፍልልያት ኩሉ ይኽእል እዩ። ብዝተረፈ ግን እቲ ናይ መሰል ደቂ ሰባት ዝገፍፍ ቃልሲ ግን እንድሕን ኣሎ፣ ምስኡ ከማን ኮፍ ክትብል የብልካን። ኣነ ብከምዚኣ እታ ኣተሓሳስባኻ ሲ ብኸመይ ኢኻ ርእየ ጅግና ጌርካ ትዛረብሉ ዘለኻስ ክፈልጥ ምደለኹ ኡስታዝ ሃይለ። ኦኬ፣ ደሓነ እዚኣ ኣብቲ ናይ ደርደሻ ክንጅምር እንዲና፣ ኣብኡ ብዝያዳ እንዳዕሞቕናያ ንኸይድ፣ እቲ ንሱ ናይ ምምላስ ዕድል ሽዑ ንህቦ። ዶክተር ነጋሽ ዑስማን፣ ክፈታ ማይካ። ሓደረ ጋሻ። እወ፣ ነቲ ቀሪቡ ዝነበረ ናይ ባሻይ ሕቶ፣ ከምኡውን ባሻይ ማለት ሲ ኢሳያስ ሲ ኩሉ እወ፣ እንታይ ሽሙ ክብለካ ደልየ፣ ምን ገለ ጽሒፎምለይሲ፣ ንሕና ኦልሬዲ ከም ሕቶታት እንተ ደኣ ቀሪቡ ንክትምልስ እየ ዝጽበ ነይረ፣ ብዛዕባ እቲ መገሻ ገለ። ግን ገሊኦም ምናልባት ጌጋ ተረዲኦም፣ ብዛዕባ እቲ መገሻ ገለ ክትዛረብ እሞ ብድሕሪኡ ክሓቱ ገለ ዓይነት ጽበዩ ነይሮም መስለኒ። እቲ ብዛዕባ እቲ ናይ መገሻ እንታይ ዓይነት እዩ ነይሩ እቲ ርክብ፣ እንታይ እዩ ገለ ዝብል ሲ ኣብኡ ኣይተዛረብናን ዝዓይነቱ እዩ እቲ መልእኽቲ መጺኒ። ኣልሚሂም ገለ ብዛዕባኡ ክትብል ትደሊ እንተ ደኣ ኮንካ ወይ ላላ፣ እንታይ ክንብሎ ሕጂ ደኣ? ያኒ ዳርጋ 4 ሰዓት ጌርና ኢና ኦልሬዲ። ኦኬ፣ ኦኬ። ማለሽ ኣብቲ ዝሓለፈ ኢልካ እንዶኻ ነጋሽ ኣብቲ ኣኼባ፣ ስለዚ I don't know why ይድግም ኣሎ ኮይኑ ዝሰምዕኒ። ሽክራን። ኦኬ፣ ላላ፣ ኤኒሃው፣ ላላ፣ እንታይ ሽሙ፣ ጋዜጣዊ መግለፂ ገለ እናቢ ዳሕራይ ናይ ከምዚ እንታይ ይባል ናይ ደሰሳ ኣወሊኻ እዩ ማለት ሲ ዓቢ ነገር ዘበልና ስለዘየሎ እቲ ሰብ ኢትዮጵያ እቲ ሃዋስነት ናይቲ ዝምድና ኤርትራን ኢትዮጵያን ኣብ ግምት ስለ ዝወስድ ኩሉ ግዜ ናብ ካልእ ዓዲ ትኸይድ፣ ናብ ገለ ናብ ገለ ኣብዚ ጋልፍ ትኸይድ፣ ኣብ ገለ ኣፍሪቃ ገለ ትኸይድ፣ ምናልባት ብዙሕ ኣይዛርቡ። ናይ ኢትዮጵያ ግን ፍሉይነት ነገር ኣለዎ። ምክንያቱ ከምቲ ኣቐዲምና እውን ዝበልናዮ፣ ናይ እንታይ ሽሙ እዚ ሽግር ናይ ኤርትራውያን ኩሉ ግዜ ብደቡብ እዩ ዝመፃና ነይሩ። ስለዚ እታ ባሻይ ዝበላ ማለት ኢሳያስ ኩሉ ገይሩ ቅርብቲ ገይራ እዛ ዓዲ ባጋ ንሳቶም ካንሰር ሓይሞም ገለ ሽግር ስለ ዘለዎም እንተዘይኮይኑ፣ ቅርብቲ መኣዲ ገይሩሎም እዩ ትብል። እቲ ፀገም ናይ ኣነ ምናልባት ጌጋ ክልኣለይ፣ እቶም ዝረኸብኮ ገለ ኣባላት ፓርላማ ረኺበ፣ ገለ ሓለፍቲ ረኺበ፣ ገለ እውን ኣብቲ እንታይ እዮም ዝበሃሉ ኣብዚ ከምዚ ሲቪክ ሶሳይቲ ገለ NGO ዝሰርሑ ገለ ረኺበ። እቲ ናይ ሚኒሊክ ኣተሓሳስባት ናይ ቀደም እንታይ ሽሙ፣ ምክንያቱ ናይ ምስፍሕፋሕ በዓል ዮሃንስ በዓል ገለ ዝነበሮም ሃይለ ስላሴ ገለ ዝነበረ ቁሩብ እቲ ሜንታል ተቐየረ ኮይኑ ተሰሚዕኒ። እንታይ ማለተይ ሲ ዓበይቲ ጉዳይ ዘልዕሉ እንዲዮም። እቲ ናይ ባሕሪ ምሽ ባሕሪ ክህልወና ኣለዎ፣ ባሕሪ ክንውንን ኣለና። ገለ ሓለፍቲ ናቶም ዋላ እዚ እንታይ ይበሃል ሓይሊ ባሕሪ ንገብር ዘለና ደስ ኢልና መዓስ ኮይና ገለ ዝብል ኣሎ። ዘረባታት ኣሎ እንድዩ። ዋላ ኣብቲ ገሊኡ ኣብቲ ዘተ ኣብቲ እንታይ ዝበሃል ኣብቲ ክልቲኡ እቲ ናቶምን ንሕናን ተራ ክንራኸብ ከለና እዚታት ከማን ተላዒሉ ማለት እዩ። ሕጂ ንሳቶም ብንጹር ሽዑ ዝበልዎ፣ ንሕና በስ ክራይ ኢና ንደሊ፣ ክራይ ንሓትት ኣለና። ንሕና ባሕሪ ናይ ኣዝዮ የገድሰና። ንሕና ሚእትን ገለ ሚልዮን በፂሕና፣ 120 ሚልዮን ዶ ገለ መዓት እዚ እንታይ ዝበሃል ውጥናት ናይ ኢኮኖሚ ዶ ናይ ገለ ዶ ዕብየት ዶ እንታይ ዶ ገለ ገለ ኣለና። ስለዚ ሲ ዱባይ ኣብ ኩሉ ዓለም ከይዳ ትካረ ኣላ እንድያ። ንሕና ኣብ ጅቡቲ ሲ ክሳይ ነርና። ዋላ ኣብ ሶማል ተኻረናዮ ከማን ንዓኹም ዝያዳ ኣዛሪቡ ንኤርትራውያን ካብቶም ሶማላውያን ንላዕሊ ገለ ይብሉ ማለት እዩ። ኣነ ከዓ ኣብ መንጎ ክንጥቀም ንደሊ ኢና፣ ክንካረ ንደሊ ኢና፣ ክንውንን ንደሊ ኢና ዝብል፣ ክንውንን ወነንቲ ክንከውን ዝብል ክልቲኡ ዝተፈላለየ ቃላት እያ። ስለዚ ንስኹም ትብልዎ ዝበሃል ነረ ናይ ምውናን መሰል ኣለና ዝበሃል ዘረባ እዩ ዝደጋገም ነይሩ ገለ ንብሎም ማለት እዩ። ሓደ ካልኣይ ብዛዕባ እቲ ናይ ጉዳይ ልዑላውነት ዝተላዓልና ንሕና ታሽሙ መዓስ ኮይና መዓስ መጀመርታ ሃገር ንልዑላውነት ናይ ኤርትራ ኣሚንና ሲ፣ ንሕና እንተዘይንኣምን ነርና ከም ኢትዮጵያ ዛቱ ምናልባት ኣብ ሕቶ ምልክት እውን ምኣተወ እቲ ጉዳይ ገለ መፍትሒታት እውን ከናድዩ ምናልባት ገለ ሃገራት ተበሉ ግን ንሕና እዚ ዕግበት እዚ ስለ ዝነበረና ኢና ተቐቢልናዮ። እዚ ኣብኡ ከማን ኢልና ማለት እቲ ሕቶ ናይ ዶብ ኣልዒልና ክሕንፀፅ ከም ዘለዎ ሕቶ ናይ እንታይ ሽሙ ኣልዒልና ማለት እዩ። ሕጂ 100 ካብ 100 ተቐየረ ነገር ኣሎ ክብል ኣይክእልን። ላኪን ብሓፈሽኡ እንታይ እዩ ዘስተባርኮ ገለ ገለ ካብቲ ሓሳብ ዝቐርብ እንዳተመላላእካ እንዳተሓጋገዝካ ክትነብረሉ ትኽእል ኩነታት ልዑላውነት ናይ ክልቲኡ ሃገራት እንዳኣኽበርካ ዝኸውን ኩነታት ክፍጠር ይከኣል እዩ ዝብል እዩ ማለት እዩ። ነቲ ኤርትራ ሎሚ ብሓይሊ ቢሎም ገለ ክወዝዎ ዋላ ኣብ ትሕቲ ናቶም መግዛእቲ ወይ ክፋል ናቱ ከምፅኡ ገለ መለ ዝብል እቲ ንገዛእ ርእሱ ውሽጣዊ ኩነታት ናይ ኢትዮጵያ እውን ነዚ ዘፍቅድ እውን ኣይኮነን ማለት እዩ። ምክንያቱ ኩሉ እቲ ከባቢና ዘሎ ሃገራት ውሽጣዊ ወሳኝ ፀገማት ዘለዎ ስለ ዝኾነ ምናልባት እዚ እውን ኣይሕግዞምን። ግን ኣነ ንገሊኦም ከማን ዝበልኩም ማለት እዩ፣ ኣብ ጅዳስ እንታይ ኢኹም ተሰማሚዕኩም ነርኩም ዘይትሕብሩና በጃኹም? እዛ ጅዳሲ ሊኣን ኣብኣ ኣላታ ምስጢር። ምክንያቱ ኢሳያስ ትዝክሩ እንተኮይንኩም፣ ምርሓና እስኻ ገለ ክብል ከሎ እንዳሰሓቐ እንታይ ኢሉ፣ ዓሰብ እዩ ገለ ኢሉ፣ ትዝክሩ እንተኾይንኩም፣ ኣብይ ኣብቲ ፕረስ ኮንፈረንስ ድዮም ገለ እንዳገብሩ እንዲ ኣብ ሓደ ኣጋጣሚታት በዚ ኣብ ኣዋሳ ኣብ ገለ ይመስለኒ። ምስ ኢሱ ዓሰብ ክንማቐል ኢና ኢሉ እዮ። እወ፣ ከምኡታት ዓይነት። ግን እሱ እንታይ ኢሉ ሽዑ ቅድሚኡ ኢሳያስ፣ ኢሳያስ ስቕ ኢሉ ከማን፣ ኦኬ፣ ኣሪጉ ኣሎ፣ ላኪን ስቕ ኢሉ ዘረባ ኣይድርብን። ያኒ፣ እስኻ ከም ድላይካ ሕጂ ንዓና እዚ ሓደ ክልተ ህዝቢ ኢሉ ዝሓስብ ሓቂ ዘይፈልጥ እዩ። ስለዚ ኣብ ኩሉ እስኻ ንሕና ምርሓና፣ ንዓ ምርሓና ኢሉ ተዛሪቡ ማለት እዩ። ሕጂ ሸዓ ትዝክሩ ተኾይንኩም፣ እዚ መዓት ካትም ክለዋወጡ ከለዉ፣ ወላ እቲ እንታይ ኻ ትብሎ፣ እዚ ወርቅታት ኣብ ጅዳ ድዩ፣ ብፍላይ ኣብ ኣቡዳቢ ዝሃብዎም እቲ ሽልማት ምሽ ሂቦሞም። ሕጂ ወላ ሓንቲ ንፈልጦ የብልናን፣ ብጀካ እቲ ኣብ መንጎ ክልቲኦም ጽቡቕ ዝምድና ገለ። በጋ እዚኣ ኣልዒልና፣ ኣልሚን ፍሽኽ ኢሎም ከምዚ ክሳብ ክንድዚ እንታይ ሽሙ ኢና። ምናልባት ንሳቶም እቶም ምሳና ዝዛተዩ ነበሩ፣ ዛቱ ይፈልጥዎን እዮም፣ ኣይፈልጥዎን ይኾኑ ከማን። ምናልባት ያኒ፣ who knows ያኒ። ግን ኣብ ጅዳ ገለ ተገይራ እያ። ኣብ ጅዳ ገለ ስምምዕ ተበጽሐት ነይራ ማለት። ሸዓ ከማን ኣብቲ ግዜ ዑደት ኣብኡ ንገብረሉ ነበርና፣ ሓደ ፕሮጀክት ዝሰማዕናዮ ዳርጋ ካብ እሙን ምንጪ ገለ እንታይ እዩ ዝብል፣ ስዑዲ ዓረብያ እንታይ ኢላ፣ እዚ ዓሰብ ከም ሓደ ነፃ ፖርት ይኹን ነፃ ከተማ ዓይነት ኮይኑ፣ መዓት ክሳይ ሓደ ከባቢ 1 ፖይንት ገለ ቢልዮን ዶላር ንኤርትራ ከም ኣታዊ ኣብ ትሕቲ ልዑላውነት ኤርትራ ኮይኑ፣ ግን ከኣ ብገለ ካምፓኒ እንዳተመሓደረ፣ ሳውት ሱዳን፣ ኢትዮጵያ፣ ኤሪትሪያ ዝጥቀምሉ ክሳይ ክኸውን። ንምንታይ ሳውት ሱዳን ከምዚ መማቕርቲ ድዮም ኣትዮሞም ዋላ እንታይ፣ I don't know። ዳሕራይ ይርኢ ነይረ እቲ ርሕቀቱ ክሳብ ክንደይ ካብ ዓሰብ። ግን ሳውት ሱዳን ኣለዉ፣ እዚ በዓል ሰልቫኪር ማለት እዩ። ሕጂ እዚኣቶም ክጥቀሙሉ፣ ከመይ ገይሮም ክጥቀሙሉ ትኽእል፣ እቲ ኩሉ እቲ ኢንቨስት ኣብኡ ዝገብሩ ከዓ ስዑድያን ክልተ ሃገራት ካልኦት ኣለዉ ተባሂሉ ማለት እዩ። ዓረብ ኣይኮኑን፣ ካብ ካልኦት እዮም። ያኒ ሕጂ ሳልሳይን ኣገዳስን ዘሻቕለካ ሕቶ እዚ ደጋጊሞም ናይ ዓፋር ሕቶ ዘልዕልዎ ማለት እዩ። እዚ ንርእሱ ቁሩብ ዕሙቕ ኢልና ክንሪኦን ክንግንዘቦን ዝግባኣና እዩ። ስለዚ ኣነ ይመስለኒ፣ ዋላ እቲ ዓለም ብምሉኡ፣ ኢትዮጵያ ከምዚ ሕንቅቕቲ ሃገር እያ፣ ነዚ ብዙሓት ሃገራት እያ። ፋሲ ኢትዮጵያ፣ ቁሩብ እዞም ኢጅፕት፣ እስራኤል፣ ገለ ሃገራት ኣለዋ፣ እሳይ ዘሎም። ኢትዮጵያ ከማን ከም ሓንቲ ኣገዳሲት እታ ሽሙ ዝርእዎም። ባጋ ገለ ውጥን ዶ ይህሉ ዝብል ዘጠራጥር ነገራት ይህሉ ይኽእል። ግን ኣነ፣ ማለት ፍራንክሊ ስፒኪንግ፣ ኣብቲ ዝኸይድ ነበረ ዘተ ልዝብ ገለ መለ ዝኾነ ዋላ ከምዚ ንእሽተይ ዋላ ተጠራጥር ነገራት ዘረባ ኣይሰማዕኩን ኣነ። ዋላ እቶም ብጾተይ ድሕሪኡ ገምጋም ጌርና። እንታይ ብሓፈሽኡ ክልተ ሃገር ክንተሓባበር ከም ዘለና፣ እዚ ዘለና ጸጋታት ከመይ ጌርና ብሓባር ንጥቀመሉ ገለ ገለ ዝብል ይመጽእ ኣብቲ ዘረባ ማለት እዩ። ሕጂ እታ ናይ ምውናን ትብል ቃል ከምዚ ማለትና እዩ ኢሎም ማለት እዩ። ድሒራ ግን ሕጂ እውን ብርሃነ ጁላ ድዩ ቅድሚ ገለ መዓልታት ማለት ስዒልና ኮና እኮ ሓይሊ ባሕሪ ንገብር ኣለና ገለ መለ እውን ኢሉ ተዛሪቡ ማለት እዩ። እዚታት ኩሉ ግዜ የሻቕለና እዩ። ነቲ ጸገም እቲ ኣብ ኤርትራ ዘሎ ስርዓትን ስምምዓትን፣ ዋላ እውን እሳቶም እውን ከምዚ በዓል እዚ መስፍን ሓጎስ፣ በዓል ኣልቀይሲ ገለ ዝበልዎ ዓይነት፣ ኢትዮጵያ ብምሉኣ እዩ ምናልባት ክመርሕ ደሊ ነይሩ፣ መን ሽሙ እዚ ኢሳያስ። ኣነ መስለኒ፣ ያኒ፣ ግን መለስ ዳሕራይ ደፋፊእዎ ናጽነት ይግበር፣ ሊኣኑ ኣብታ እቶም ህወሓት ዋላ እቶም ኢህወደግ ዝብልዎም ሽዑ ዝወሰድዎ መርገጽ እንታይ እቲ መዐቀኒታቶም ነይሩ ገለ፣ ሊኣኑ ኢሳያስ ኣይክዓግብን እዩ፣ እቲ ዝሓየለ፣ እቲ ጎብለል ንሱ ዝያዳ ተመክሮ ዘለዎ፣ ዝያዳ እንታይ ሽሙ ዘለዎ፣ ኣብቲ ከባቢ ከማን ዝያዳ ተሰማዕነት ክህልዎ ዝኽእል ገለ ኢሉ ነብሱ ስለ ዝግምታ፣ ዳሕራይ ቅድሚ 30ን ገለን ዓመት ኢና ንዛረብ። ሽዑ ወዲ 50ን ገለን፣ 50 ድዩ ገለ ነይሩ ዕድሚኡ ከማን፣ ያኒ ስቲል ኣምቢሽንስ ነይርዎ ኸውን ከማን ነቲ ዞና ክመርሕ ያኒ። ስለ ዝኾነ ኣነ መስለኒ ኩሉ ግዜ እቲ ስግኣት ኣሎ ባሻይ፣ ስግኣት ኣሎ፣ ብርግጽ ኣሎ ማለት እዩ። ግን ንሕና ውሽጥና ደልዲልና ኣረኣእያና እንተዘየቢልና ክሳይ ነገር። ኣነ እቲ ዑደት ዝገበርና ዝኾነ ኣካል ትራኸቦ ምስምማዕ ማለት ኣይኮነን፣ ትሰማምዖ ማለት ኣይኮነን። ኣብ ዲፕሎማሲ ድዩ ኣብ ፖለቲካ ከማን ዓሻ ጥራሕ እዩ ዝሓስብ ማለት ኩሉ ኣይድርጎሓልካን እያ። እስኻ ገለ ገለ ኣብ መንጎ መስመራት ተንብቦ ነገር ኣሎ፣ ገለ እውን ጸኒሑ ቁሩብ እንዳበልካ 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 ዳሕራይ ኣሆ ሕጂ ተቐራሪብና ኣለና፣ እዚኣ ኣላ ሓዲ ነገር እንዳበለ ከምዚ ሳይ ዝውሃብ ክህሉ ይኽእል እዩ። እዚኣ ንዓ ትፈትሓ ንሕና ኣብቲ መርገጽና ቀጥ ኢልና ምስቶም ሓደ ኣረኣእያ ዘለና ኣካላት ከዓ እቲ ናይ ፎሬን ፖሊሲ ናህና ከመይ ክኸውን ኣለዎ ገለመለ እንዳተበልካ፣ ሳልሳይ መሓዙት ከዓ እንዳቆምካ ማለት ኣብቲ ከባቢ ሲ ጥራሕ ኣብ ሓደ ኣካል ኣትኪርካ ዘይኮነ፣ ጥራሕ በይንና ነዚ ስርዓት እዚ ክንቅይሮ ኢና ብዓቕምና ብፅፍርና ብገለ ዝበሃል ሎሚ እዚ ዓለም ንሪኦ ኣለና። ኩሉ ዝተኣታተወ ነገራት ያኒ ናይ ዩክሬንያ ጉዳይ ንርኢ ኣለና፣ ናይ ቀዛ ጉዳይ ንርኢ ኣለና፣ ኩሉ ነገራት ያኒ። ግን ከዓ ክሳብ ንስኻ ንዑ መሳይ ክኸውን እየ ቀይሩለይ ስርዓት እሞ ዳሕራይ ድላይኩም ክገብረልኩም እየ ገለ ዘይኮነ፣ ነቲ ከፋታት ንረኽቦ ሲ ክንረዳዳእን ክንሰማማዕን ክንሰርሕን ክንራኸብን ንኽእል ኢና። ያኒ ግን እመኑኒ፣ ኣብዚኣ እያ እታ ገደባ እታ ክሳይ። ካብ ሕጂ ንኔው ግን እንታይ ክንገብር ንኽእል፣ እንታይ ክኸውን ይኽእል ዝብል ሕቶ፣ ንሳቶም ናቶም ስፍሕ ዝበለ ኣጀንዳ ክህልዎም እዩ፣ ንሕና እውን ናህና ስፍሕ ዝበለ ኣጀንዳ ክህልወና እዩ። እዚ ኣጀንዳ እዚ ከዓ ንሃገር ልዑላውነታ፣ ሓድነት መሬታ ዘይትንክፍ ዘይኮነ፣ ግን ከዓ እንዳተሓጋገዝካ ትነብረሉ ኩነታት ይፍጠር። ሓንቲ ኣገዳሲት ምናልባት ቦታኣ ድያ ቦታ ኣይኮነትን፣ 50፣ 60 ዓመት፣ 70 ዓመት እዚ ኣህዛብ እዚ ኣብ ውግእን ወረ ውግእን እዩ ነብር ነይሩ። ስለዚ ቁሩብ ማለት ሳይድ ኣሎ ያኒ ንሕና ሲ ምስ ጎረባብትና ተሳኒና፣ ምስ ሱዳን ድዩ፣ ምስ ኢትዮጵያ ድዩ፣ ምስ ጅቡቲ ድዩ ተሳኒና ህድእ ኢልና ነብስና ንሃንጸሉ ኩነታት እንተረኺብና እውን እዚ ንገዛእ ርእሱ ዓቢ ጸጋ እዩ። ግን ሓደ ሰብ ንዓ እሞ ክበኣስ እየ ምስ እከለ ንዓ ዝረአየለይ ወይ ገለ መለ ኢልካ ተምጽኦ ግን ጽባሕ ንግሆ ያኒ ኢትዮጵያ ዓባይ ሃገር እያ። ያኒ ንሕና ብርግጽ ሰውራ ኤርትራ ስዒርናዮም ገለ መለ ኣብ ውሽጦም እውን ቁሩብ ስጥመት እውን የለን። ግን ከኣ ዓለም እውን ንኢትዮጵያ ክትመቓቐል ኣይከፍቅድን እያ። እዚ ጽምዶ ማጽምዶ ገለ ዝበሃል ዘሎ ኢሳያስ ዝምህዞ ዘሎ ከማን ሾያ ዕድመ ናይ ስልጣኑ ምንዋሕ ኢሉ ተዘይኮይኑ ከይዱ ከይዱ እውን ዋላ ኣብ ትግራይ እውን ሓደ ርእይቶ ክህሉ ይኽእል እዩ ዝብል ግምት እውን የብለይን። ያኒ እቲ ናይ ኣምሓራ እንተኮይኑ ንዘለኣለም ኣብ ስልጣን ነበሩ ስለ ዝኾኑ ነዊሕ እውን እዚ ብረት ረፅምታት ገለመለ ዝኸይድ ኣይኮነን። ናይ ዋሽንግቶን ቅድሚ ገለ መዓልታት ነበረ ኣኼባ ክንሪኦ ኢና። ሎሚ እውን ገለ ዓበይቲ ሓለፍቲ ናይቲ መንግስቲ ኢትዮጵያ እውን ኣብኡ ኣለዉ፣ ኣብ ኣሜሪካ ኣለዉ። ያኒ እንታይ እቲ ዝኸይድ ዘሎ ንፈልጦ እውን የብልናን ማለት እዩ። ስለዚ እታ መኣዲ ቀሪብዋ ካብ ዘቕርባ ነዊሕ ኮይኑ ባሻይ፣ እቲ ስጋታት እውን ኣሎ። ንዓ መልሲ ትኸውን፣ ሎቢስ ኣብቲ ከባቢና ንገብር፣ ምስ ሶማል፣ ምስ እዞም ስዑዲ፣ ምስዞም ምስሪ፣ ያኒ ማሲ ብዙሕ ኣሎ ፈተነታት ያኒ። ላኪን ኣነ ዓቢ ስግኣት ዘለኒ ምስራቅ ሱዳን እንተ ተፈጂሩ፣ እዚ ነታ ሃገርና ዛቱ ኣብ ዓቢ ሓደጋ ከውድቓ እዩ ዝብል ግምት ኣለኒ። ያኒ ሊኣኑ ብዙሓት ኣብዚኦም ናይ ሓይልታት ናይ ምስራቅ ዝበሃሉ፣ ገሊኦም ዛቱ ኣባላት ኣብ ዝተፈላለየ ውድባት ገለ ዝነበሩ፣ እቲ ቀባይል ናቶም ኣብትን ኣብትን ዝኾነ እታ ዘሴም ኣብ ትግራይ ዘጋጠመት፣ መንነትና ትግራይ እዩ፣ ዜግነትና ኤርትራዊ ገለ ዝብል ከምኣ እውን ክተጋጥመና ኣብዚ ምስራቅ ሱዳን ምናልባት ያኒ ተስፋ ገብር ኢንሻኣላህ እቲ ወድዕ ይቕየር። ግን ክንሓስበሉ ዘለና ኣብ መጨረሻ ኤኒሃው፣ ነዊሕ ሰዓታት ወሲድና መቸም ዕላል ከም ናይ ኣሕዋት ዕላል ዝርርብ እዩ ነይሩ። ብዛዕባ እቲ ሓፈሻዊ ምናልባት ሓንቲ ንእሽተይ ሕቶ፣ ኣብቲ ጋዜጣዊ መግለጺ እዋን ዝበልካያ ዘረባ ነይራ። ገለ ነንሕድሕድና ክንማየጥ ከለና እውን ከምዚ ማለቱ እዩ ዝኸውን፣ እዚ ማለቱ ይኸውን ገለ ኢልና ሓሊፍናያ። ግን እቲ ልክዕ ኣበሃህላኻ ኣብ ምንታይ ተመርኮሰ እዩ ነይሩ? እስኻ ክትምልሳ እቲ ዝበለጸ። ኣብ ኣበሃህላኻ እዛ ሎሚ ኢትዮጵያ፣ እዛ ዘላ ሎሚ፣ እዛ ናይ ሎሚ ዘላ ኢትዮጵያ ሲ ከምቲ ቅድሚ ሕጂ ንፈልጣ ዝነበርና ኢትዮጵያ ኣይኮነትን ትብል ገለ ተዛሪብካ። ከማይ ሕጂ ሎሚ እውን ኢለያ እኮ እየ። እወ፣ እንድዒ ሎሚ ተቐየረ። ዝተውዓልኩላ። ሕጂ እንታይ ማለት እዩ? እቲ ሕጂ እቲ ናይ ኢትዮጵያን ናይ ሎምን ሲ ቁሩብ ብዛዕባኣ ገለ ክትብለና። እወ፣ ቅድሚ ሕጂ እቲ ዋላ ኣብ ናይ ኣምሓራ ድዩ፣ ተጋሩ ድዩ፣ ገለ ዝረአ፣ ዛቲ እቲ ካልእ ኤርትራ ኣይገድሶምን እዩ። ከምዚ ክፋል ናቶም ዓይነት ኮይኑ፣ ናቶም መቐጸልታ። እዚኣቶም ሕጂ ኣነ ዝረኣኽዎ ግን፣ ዛቱ ብዙሕ ብዛዕባ ከምዚ ኤርትራ ዕሙቕ ኢሎምሲ፣ እንታይ ሽሙ እቲ ስምዒታት የለን። በንጻሩ እቲ ንሕና ንማረረሉ ዕብለላ ናይ ኣምሓራ ናይ ተጋሩ ነይሩ ዝብል ዘረባታት ትሰምዕ ኣብቲ ዘራርብኦም ማለት እዩ። ኣብቲ ዘራርብኦም ሕጂ፣ ትዝክሩ ኢኹም እንታይ ሽሙ ሲ፣ እዚ ናይ ምኒልክ ግዜታት ዝነበረ እንታይ ይብል ነይሩ ሲ፣ ሓደ ክርስትያናዊ ደሴት፣ ኣብ እስላማዊ ባሕሪ ገለ ኣሎ ዝብል ነበረ። ንኣብነት እዚ ናይ ምኒልክ፣ ኣጼ ቴድሮስ፣ ናይ ኣጼ ዮሃንስ፣ ናይ ሃይለ ስላሴ፣ ናይ ገለመለ እዚ ቀጻሊ ክሳይ ዝኸይድ ነበረ። ኣረኣእያኦም ብዛዕባ እቲ ዞና ብምሉኡ ዛቱ ፍልይ ዝበለ ሱፐሪዮሪቲ ዝስምዖም እንታይ ሽሙ ዝነበረ፣ እዚኦም ገለ ደቂ ሶማል፣ ገለ ደቂ ኦሮሞ፣ ገለ ደቂ ቤኒሻንጉል፣ ገለ ዓፋር፣ ገለ ተጋሩ፣ ገለ ኣምሓሩ ትረኽቦም ማለት ኣብቲ ክሳይ ኣብ ዝተፈላለየ እንታይ ሽሙ ክትሪኦም ከለኻ፣ እታ ኢትዮጵያ ትብል ናይ ቀደም ኣብ ሓንጎለይ ኣነ ማለት ብዛዕባ ኢትዮጵያ ትሓስብ ከለኻ ንስኻ ዋላ ኣብ ጉግል ኣቲኻ ዝጽሕፍዎ ትሪኦ ከለኻ እሱ ሃሲሱ ኮይኑ ተሰሚዐኒ ኣነ። እሱ ሓደ። ካልኣይ ነገር ከዓ እዚ፣ ገሊኦም ንዓና ባይ ዘ ወይ ኣብ ኣዲስ ኣበባ ዋላ ኣብ ገለ ከም እንቋዕ ደሓን መጻኹም ይብሉኻ ኤርትራውያን ከማኻ ከለዉ፣ ያኒ ከምዚ ብዓዶም ዝመጻኻ፣ ብጣዕሚ ጽቡቕ እምበር እንቋዕ ምምጻእካ ናይ ብሓቂ ሓጒስና ገለ ይብሉኻ ያኒ። ሕጂ ኩላህና ከማ ኮይና ያኒ እንቋዕ ደሓን መጻኹም ንበሃል፣ እንቋዕ ደሓን ጸናሕኩም ንበሃል ኮይና የለን። ኣነ ይዝከረኒ ኣብ ሓደ ቦታ ኣብ ሓደ ግዜ ከይድና ሲ ከምዚ ኣነ ክመጽእ ዘይግባኣኒ ኣብቲ ዓዲ ዝመጻኹ እሞ፣ ብጣዕሚ ጽቡቕ ጌርካ፣ ጽቡቕ ጌርካ፣ ነጋሽ፣ ጽቡቕ። ምኽንያቱ እንታይ መሲልካ፣ ብኣና ዘለዎም ሓልዮት እኳ እዛ ኤርትራ ነጻ ምስ ወጸትን ነይራ ገለ ዝብሉ ከም ብዙሕ ኢኻ ትሰምዕ ያኒ። ሕጂ የላን እታ ኢትዮጵያ። ኣነ ዛቱ፣ ምናልባት ይብለካ ይደፍር። ሕጂ ዓፋር እዞም ክልል ናይ ዓፋር ያኒ። ብዙሓት ኣብቲ ኣብ ኣዲስ ኣበባ ትረኽቦም፣ ኣነ ዛቱ ኤርትራውያን መሲልኒ ቅድም ህርድግ ኢለ ክዛረቦም ደልየ፣ ዳሕራይ ኢትዮጵያውያን ምዃኖም ፈሊጠ ማለት እዩ። ኢትዮጵያውያን ዓፋር ምዃኖም ያኒ። ቀደም እንታይ ሽሙ እዮም ዝብልዎም ነይሮም፣ እንታይ እዮም ዝብሎም እዞም ኣጋር፣ ኣጋር ገለ ዝብል እቲ ስያሜታት ነይሩ፣ ብሄረሰቦች ዝበሃል ምሽ ነይሮም። ሕጂ ገለ ኣጋራት፣ ኣጋር ዶ ገለ ዝብሎም ነይሮም፣ ከምዚ ንኡስ ብሄር ዓይነት ህሳይ። እቶም ዓበይቲ ጠብዓን ትግራይ፣ ኣምሓራ፣ ኦሮሞ ገለ እንዲዮም እቶም ዓበይቲ ብሄራት። እቶም ካልኦት ከዓ ንእስ ንእስ ዝበሉ ሶማል፣ እቶም ንእስ ንእስ ዝበሉ ከም ዓፋር፣ ከም እዞም ቤንሻንጉል፣ እዞም ስልጤ ገለ ገለ ዝብሎም እዚኣቶም ከም ንኡስ ሽሙ ይርእዎም ማለት እዩ። ኣነ ማሲ ጀነራል ከምኡ ማለት እየ። ኣነ ቁሩብ እቲ ፍልይ ዝበለ ቋንቋ፣ ፍልይ ዝበለ ኣገባብ ርእየ እሞ፣ ግን እንታይ ሽሙ ክኸውን ይኽእል እዚ እንጥባዕ ሽዑ ዝሰማዓኒ ከምዚ ክኸውን ይኽእል እዩ። ሓቂ ዘይኮነ ክኸውን ይኽእል እዩ። ምኽንያቱ እቲ ኢትዮጵያ ኣገዳስነታ ብደረጃ ዓለም፣ ብደረጃ ከባቢ፣ ብደረጃ ገለ ክትሪኦ ከለኻ፣ the same time ናይ ኢትዮጵያን ኢምፓየር ነበረት፣ ዓባይ ሃገር ገይሮም እዮም ዝርእይዋ። ስለዚ ንሕና ከም ኤርትራውያን ስግኣት ክህልወና የብል ያኒ። እንተዘይኮይኑ ዋላ ግዜ ወያነ ትግራይ ባይ ዘ ወይ ግደፎ እቲ ብሄራት ዶ ናይ ብሄራት ውድባት ዶ ናይ ገለገለ ዝብል ዕድል ነይሩና ክንሰርሕ ንኽእል ማለት ቁሩብ ፍንትት ዝበለ ነይሩ። ግን ንሕና ዝያዳ ኣብ ምንታይ ኣጥፊእናዮ? ኣብቲ ኣዲስ ኣበባ ኣኼባታት ጌርና ኣኼባ ክንገብር ኢና። ዝመጽእ ኣኼባ መዓስ ይኸውን? ዳሕራይ መግለጺ መን ይጽሕፍ? ዳሕራይ እታ መግለጺ ከምዚታት እቲ ግዜ ሓሊፉ እምበሪ፣ ሽዑ እውን ኣብ ውሽጢ ኤርትራ ሱልክታት ጌርካ ክስራሕ ዝከኣለሉ ኩነታት እውን ነይሩ። ያኒ ስለዚ ሲ ከምኣ ማለት እየ፣ ሎሚ እውን ቁሩብ ተንኪፈያ። ግን ሓቂቀተን ካብ መጽናዕቲ፣ ካብ ኣዝዩ ዓሚቕ ዝበለ ትዕዝብቲ ዝተበገሰ ዘይኮነ፣ ላኪን ኣነ ብዙሕ እመላለስ ስለ ዝነበርኩ ኣዲስ ኣበባ፣ ሕጂ ዝረኣኽዋ ኣዲስ ኣበባ፣ እቶም ዝረኣኽዎ ኢትዮጵያ ቁሩብ ፍልይ ኢሉ ኮይኑ ተሰሚዑኒ ንዓይ። ቀደም ዝነበረኒ ስምዒት እንዳሰጋእካ፣ እንዳበልካ፣ ቴሌፎን ዓጺኻ ገለ ዝኸደሉ ነበረ። ሽወያ ቁሩብ ለውጢ ኣሎ። ምናልባት ከምኡ ክስምዓኒ ኢሎም ዝገበርዎ ከማን ክኸውን ይኽእል እዩ። I don't know. Who knows ያኒ። ግን ኣብ ፖለቲካ ኩሉ እንታይ ሽሙ ኣሎ ያኒ፣ ሰራሓ። Thank you. ሽክረን ዶክተር ነጋሽ። ከም ዓፋር ዝበልካዮም ኣዳል እዮም ዝበሃሉ። ኣዳል። መን? ኣዳል። ነቶም ናይ ዓፋር ንኣሽቱ ገለ ኢሎም ዝገልፅዎም ዝበልካሲ ኣዳል እዮም ዝበሃሉ። ላ፣ ላ፣ ላ። ኣይኮነን፣ ኣይኮነን፣ ኣጋር እዩ ዝብል ዘሎ። ኣጋር ሲ ክልል ዘይኮኑስ ግን ነቲ ፕሮግራም ናይ ወያኔ ዝድግፉ ዝነበሩ እዮም። ኣጋር ውድባት። ከም ውድባት ኣጋር ገለ። ሕጂ anyhow ኣብ መደምደምታ ያ ጀማዓ ኩላኩም ሽክረን፣ እቲ የቐንየለይ። ማለት ሲ ብዙሕ ኣብዚ እዚ ሩም እዚ ሓሓሊፈ እውን ካልእ ኣርእስታት ኩሉ ከሎ ኣቱ ይሰምዕ እንዴ። ሕጂ ጠቓሚ ክትዕ እዩ ንዓኹም እውን ገለ ማለት ይጠቅም ዝብሎ ሓበሬታ ቢልና ንኸውን ኣቕሪበ ክኸውን ተስፋ ገብር። ግን ከኣ ጀነራሊ ናይ እንካን ሃባን ሃዋህው እዩ ነይሩ። እዚ እንካን ሃባን ሓደ ብዓብዩ እቲ መዓልቲ ምጅማር ብረታዊ ቃልስና እንድዩ። ስለዚ ንዑ ኣብ ምንታይ ኩነታት ንርከብ ተልና ኣዝና ካብቲ ክንበፅሖ ዝግባኣና ዕላማ ርሒቕና ኣለና። ግን ብዙሕ ስራሕ ከም ዘድልየና እቲ ቀንዲ ኣገዳሲ ኣብቲ ሃገራዊ መትከላትናን መርገፃትናን ደው ኢልና ምህላውና እሱ ንገዛ ርእሱ ዓቢ ጸጋ እዩ። ጉድለታት ኣሎ ንብሎ ኣብ ውሽጥና ክንእርሞን ክንቅይሮን፣ ነቶም ኣብዚ ኣሰሊፍና ምሳና ክቃለሱ እንደልዮም ከኣ ኩላህና በብገባብና እንዳጸዓርና ነቲ ዘሎ ጉድለታት ክንሽፍን ይግብኣና። ሳልሳይን ኣገዳስን ጉዳይ ዝብሎ፣ ከምዚ ዓይነታት ከማን ሓንሳብ ሓንሳብ ኒውትራል ሰባት እንዳምጻኹም ነቲ ኩሉ ከማን ብወድዕነት ክመዝኑ ዝኽእሉ ማለት ሲ፣ الإنسان ما يكتب لنفسه شيطان ያኒ። ኣነ እተን ጸጽቡቐን ሒዘልኩም ናተይ ይመጽእ፣ እቲ ሓደ ጸጽቡቕ ናቱ ሒዙ ይመጽእ። ግን ቁሩብ ኣናላይዝ ክገብሩ ዝኽእሉ ትንትኑ ሓልዮት ነዚ ተቃውሞ ደንበ ዘለዎም እንዳቕረብኩም እውን ኣበይ ዘለዉ ኣልሙሂም፣ ሕጂ ዝኾነ ኮይኑ ዳዊት እዩ ገለ ጽሒፍለይ እሞ። ደሓን ግደፎ። ደሓን፣ ዝኾነ ኮይኑ፣ ብዙሓት ዓቕሚ ዘለዎም ኣለዉና እሞ እንዳምጻኹም፣ ነቲ እንታይ ዝበሃል፣ ታሕሊል ነቕዲ፣ ያኒ ነቲ ዘለና ኩነታት ነቐፌታዊ ኣመላኽታን ሚዛናትን ገይሮም መዋጽኦ ዝበሃል ካብዝን እዝን ከምዚ ክኸውን ዝግብኦ። ላን ንሕና ክልተ ሰለስተ ዶ ይጥርነፉ፣ ተዓሉ ያ ጀማዓ ሓደ ገለ ክንፈጥር ንደሊ ኣለና፣ ተዓሉ ገለ ከምኡ ዘይኮነ ጀነራሊ ዛት መጽናዕቲ እንዳገበርካ እዝን እዝን ጉድለት ኣሎ፣ እዝን እዝን ኣብነታት እንዳምጻኻ ሽዑ እቲ ሰብ እውን ብኡ እንዳተኣረመ ክኸይድ ምእንቲ እዚ ኣገዳሲ እብሎ። ገለ ገለ ምናልባት ስኢልካ ንስለ ዘረባ ቃላት ገለ ዘይተደላይ ክህሉ ይኽእል እዩ። ስለዚ ይቕሬታ ሓተሉ ማለት እዩ። ግን ከኣ፣ ኣነ ከምዚ ገዛኻ ሓንሳብ ሓንሳብ ብጃማኻ ተኸዲንካ ድላይካ ተዕልል ትዛረብ ከምኡ እዩ። ከምዚ ቀይድታት የብሉን። ከም ዓበይቲ ኣያታትና ኣለዉ፣ እዚ ብጾትና ኣለዉ፣ መቓልስትና ኣለዉ፣ ዝያዳ ኣብዚ ቃልሲ ተመክሮ ዘለዎም ሰባት ኣለዎ እዚ ገዛ እዚ። ኣነ ሕጂ ኣጋጣሚ ኣነ ሎሚ ነቲ ባይቶ መርሕ ስለ ዘለኹ እምበሪ መሓገዝኩኻ ተርጓማይ ኮይነ ከማን ኣሚኖ እዛ ምሳኻ። ስለዚ ኣይተሓዙለይ። እንሻኣላህ ጽቡቕ ኣምስያ ኣነ ጽቡቕ ኣምሲና። ጽባሕ በዓል ስለ ዘለና፣ እዚ ኤርትራዊ ሃገራዊ ባይቶ ከም ጽምብል እዩ። ስለዚ ኩላኩም ዕዱማት እንሻኣላህ ትመጹና። ኣብኡ፣ ገለ ጋሽ ክህልዎ እዮም መስለኒ። ነቲ ናይ ክፍሊ ዜና እዩ ዘዳለዎ እዩ፣ I don't know። ላኪን እንሻላ ከምዚ ሕጂ ሰዓት 7 ድዩ ገለ መለ ይጅምር መስለኒ። ኣብሎም ዳሕራይ ሓብሮም ኣሚኖ። ያ፣ ከም ሓበሬታ። المهم في نهاية الأمسية الجميلة هذه، أشكركم على حضوركم وأشكر النقاش الجيد الذي كان، وأتمنى أن، يعني أنا استفدت كثير، وأتمنى أن تكونوا أيضا وجدتم بعض الأشياء اللي تعتبر ضرورية، وعامة الحوار بين الأخوة والرفاق النضال، وحوار أسري هو، لذلك ممكن أخذت، يعني تكلمت بأريحية، قد يكون يعني قد كلمة هنا وهناك قد تكون يعني قيلت بشكل غير مقصود، لذلك أعتذر عن ذلك، لكن هنا قامات نضالية كبيرة موجودة في هذه الغرفة، ويعني أشكرهم على وجودهم ساعات طويلة. لكن أناشد وأدعو الحوار اللاوعي المشترك أن يجيب محاضرين، يعني محللين سياسيين أو دارسين للواقع الإريتري مستقلين، يعني مش من التنظيمات، لأنه ما في إنسان واحد يكتب إيش يقولوا لنفسه شيطان، يعني ما في واحد يسمي نفسه شيطان. عشان كده أنا الجوانب الإيجابية هتكلم عنها، لكن في النهاية لما تجيبوا ناس يكونوا من معسكر المعارضة، المعارضين ومؤيدين للمعارضة يكونوا بيننا ويطرحوا قضايا، الإشكالات اللي تواجهنا ونقاط الضعف ونقاط القوة حتى نتعلم منهم. وأشكركم جزيل الشكر، وسامحوني سأغادركم يعني بعد قليل. وغدا عندنا يعني احتفال للمجلس الوطني، كلكم مدعوون للحضور إن شاء الله في هذه المناسبة الكريمة. وتحياتي لأخ أمين وإدارة حوار الوعي المشترك على هذا الصبر الطويل، وشكرا لكم يعني. شكرا، شكرا دكتور نقاش. الأخ شكرا معش. نقاش، شكرا. شكرا، thank you, thank you, thank you. ካብቶም ምምሕዳር ዘለዉ معشو، أستاذ دكتور نبيل، كل ኪድ መዓሾ ክንጅምር፣ እሱ እዩ ዓብዪ ናቶም ዘለዎም። ዓብዪ መሰልጠናይ ማለት እዩ። ካብ ዶክተር ኣነ ነጋሽ ብዓመት ብክልተ ዓመት ኢና ተተዓበና። Thank you ዶክተር ነጋሽ። In fact ናይ ሎማዓንቲ ናይ ሓደ ውድብ ወይ ናይ ሓንቲ ፓርቲ ወይ ናይ ሓንቲ ፋሚሊ ኣብ ዕፁው ኣኼባ ዝዛረብዎ እምበር መትፈትሕ ስለ ዝኾነ I hope እቶም ካልኦት መራሕቲ ውድባትን ምንቅስቃሳትን ከዓ በዚ openness ክቐርቡና ካልእ መዓልቲ። I thank you ነዚ የቐንየልና። ألف شكر። ናብታ ናይ ሎማዓንቲ ተኣሽሙ ክኣቱ ግን ብርግፅ ሎማዓንቲ መበል 64 ምጅማር ብረታዊ ተጋድሎ ጀሚርና። صرنا لأجل مصلحة الملايين ኢልና ዝጀመርናዮ ቃልሲ مصلحة الملايين ከይተኸበረ ኢና ንሕልፎ ዘለና። Period። ንዝያዳ ቃልሲ ከምዚ ሕጂ ክንመዓዓድ ዝወዓልና እንዳተመዓድና ከዓ ኣብቲ ናይ መወዳእታ ታርጌትና ንበፅሕ ንኸውን። ብኻልኣይ ለንቅነ ነታ ንሕናን ዕላማናን ዲስትሪቢዩት ንገብራ ኣለና። ምኽንያቱ እሰይ ኣታ ሰራ ምህዞ ንሓድነት ህዝቢ ኤርትራ ስካዕ ሕጂ ካንሰር ኮይናቶ ዘላ። እዚ ሕጂ ንሸኽ ሻዕባን ዝወረዶ ንኹለን መእመናት በፂሕወን እዩ። ሰኣን ብኣጋ ብሓባር ምቅላስና ግን ስጋዕ ሕጂ ግዳይ ንኸውን ኣለና። ትማሊ ኣብ ባፅዕ ትኸውን ኣላ፣ ፅባሕ ንግሆ ዓዲ ቀይሕ ክትመፅያ፣ ድሕሪኡ ዓዲ ሓረ ክትከይድ እያ። ዓዲ ጀበርቲ ኢሉ ብኣ ከይዳ ገለ ክገብር እዩ፣ እመኑኒ። So ህዝቢ ኤርትራ ብኩላህካ ህዝቢ ኤርትራ ነዚ ሓደገኛ ምህዞ እዚ ኪንኡ ሓሲብካ ከይትጋዳዳዕ ክላቦ ደሊ። እዚ ደንበ ተቃውሞ ድማ ዝለዓለ ሓላፍነት ኣለካ ነዚ ህዝቢ እዚ ከተማእዝኖ። ገለ ፖለቲካል ፖይንትስ ስኮር ክንገብር ክንብል ከይንጋዳዳዕ፣ ነቲ ህዝቢ ከዓ ካልእ ግጉይ ሓበሬታ ካይነሕልፈሉ ድማኒ ተጠንቂቕና ምእንቲ ሓድነት ክንሰርሕ ይላቦ። እንተ ብዛዕባ እዚ ናይ ምስማር ናይ ላይክ ማይንድድ ግን I still keep the hope alive። ሓደ መዓልቲ እቶም ንውግእ ኮኒና ንሰላም ዝዘመርና ኣብ ሓደ ጽላል ክንተኣኻኸብ። የቐንየለይ። ቴንክ ዩ። የቐንየልና ኡስታዝ መዓሾ። ኦኬ፣ ትፈደል ኡስታዝ ኣቡ ናስር። ኣሎ ድዩ ኣቡ ናስር? ኣቡ ናስር። ላ፣ ላ። ስምዓና ኣሎ ዲኸ? ላ፣ ላ። ወጋሕታ ለይቲ ኮይና ነው። እንዲሁ ስለ ወፂኡ ኣሎ፣ የለን። ኦኬ፣ طيب፣ ዶክተር ነቢል፣ آخر كلمة። ወላሂ፣ ኩሉ ተባሂሉ እዩ፣ ከምቲ ዓንተወይ ዝበልኮ። ዶክተር ነጋሽ፣ እንኳዕ ካልኣይ ግዜ ረኣናካ እሞ፣ ኣይጥፋኣና ኢኻ። ካልኣይ እታ ሳብጀክት፣ ብፍላይ እታ ካልኣይቲ ዝጀመርካያ፣ ካልኣይ ግዜ ኣብዚ ገዛ ክትመጽእ፣ ናታ ሳብጀክት ጥራይ ሒዝካ ክትመጽእ ተስፋ ንገብር። ብዝተረፈ፣ ሎማዓንቲ ከምቲ ሓወይ መዓሾ ዝበሎ፣ ዕጹው ገዛ ምስ ስድራኻ ትዛረብ ዘለኻ ኮይኑ ይስምዓካ። እዚኣ እያ እታ ትድለይ ዘላ። እስታዝ መንግስተኣብ ኣስመሮም ከኣ ጽቡቕ ገይሩ ኢልዋ፣ እታ ድኽመት ትረኣይ ዘላ። እሳ ክትከውን ኣለዋ። እቲ ናይ ካልኦት ቃንዛ ክርድኣና ክኽእል ኣለዎ። ከምኡ እዩ እቲ መልእኽቲ ሎማዓንቲ ነይሩ። ኣብ ክንዲ እቲ ዝቕንዞ ዘሎ ክዛረብ፣ እቲ ዝዕዘብ ዘሎ ክዛረበሉ ከሎ ዝበለጸ ኮይኑ ስለ ዝስማዕ፣ ደሓር እውን ናይ ተስፋታት ጮራ ክረኣያ። ንሕና ነቶም መንእሰያት ብኸምኡ ጥራይ ኢና ክንስዕቦም ንኽእል። ኣሕና እንተሓቢርና ጥራይ እዮም እቶም መንእሰያት ክሓብሩ ዝኽእሉ። ሕጂ ኢሳያስ ከምዚ ባሻይ እውን ዝበሎ ናይ ካልቸር ሺፍት እውን ስለ ዝገበረ፣ እቲ ካልቸር ሪዘርቭ ክንገብሮ ክንክእል ኣለና ንሕና። ስለዚ እታ ናትካ ቲማ ዶክተር ብጣዕሚ ደስ ዝበለትኒ፣ ትመጽእ ዘላ እውን ከምዚኣ ዓይነት ኦፕን ዲስካሽን እንተጌርናላ፣ እንሻኣላህ። እሞኒ ብዝኾነ ይኹን ጽባሕ፣ እታ ናይ ጽባሕ ከዓ ነቒፋት ኣለሃኒ። ጽባሕ ምስ ክልተ ናይ ካልኦት ውድባት ብሓንሳእ ሰዓት ኣለዋ እዛ ናይ መስከረም። ክልቲኤን ሓንቲ ባዓልና ኩለናስ ንምንታይ ኢና ንፈላለ ዘለና? መን ኣሎ? ናህዳ ኣለዉ መስለኒ። ሰንበት እዩ። ሰንበት እዩ? ተጋድሎ ሓርነት ኤርትራ እዩ ነቢል። ተጋድሎ ሓርነት ኤርትራን ናህዳን ሰንበት እዩ። ሰንበት እዩ እሱ። ሰንበት እዩ። እሞ ብሓንሳእ ተገበርናዮስ እንታይ ምኾነ ነይሩ ባላይ? ኣብኡ ክንሓስበሉ ኣለና። እሞ ንዖም በሎም ኣባላት ባይቶ እዮም እሞ ንምንታይ ምስ ባይቶ ዘይትገብሩ በሎም በስ። እንሻላ ክንዛረቦም ኢና። ሽክረን፣ ሽክረን ዶክተር ነቢል። ቱ ሌት ሕጂ ዶክተር ነቢል። ሓንቲ ፋይዳ ቅድሚ ምውዳእካ ኣሚኖ፣ እዚኣ ጠቕማ ኣብዛ ሕዋር ሌዋ ሙሸረክ ብሳት ንስኻ ተዛራባይ እንተኾይንካ 4 ሰዓት ሽጋራ ሰተኹን እሞ የቐንየለይ ያኒ። እዚኣ ጥቕሚ ኣላታ፣ እዚኣ። እዚኣ ጥቕሚ ኣላታ። ኦኬ፣ ኡስታዝ ኣቡ ናስር፣ هل تسمعنا ولا؟ لا، خليه ما تحرجوا بعد. ኦኬ፣ ኣነ ብወገነይ እንታይ መዓሾ ዶክተር ነቢል ኩሉ ዳሕዲሖሞ እዮም። ኣነ እኮ ብዙሕ ዝብሎ የለን፣ ግን ናይ ብሓቂ ምስቲ ጸቢብ ዝኾነ ግዜኻ መዓት ኣኼባታትን መገሻታትን ኩሉ ነዚ ዕድሜና እዚ ኣኽቢርካ ነዚ ናይ ሎም መዓልቲ ታሪኻዊ ዕለት ምሳና ንኸተምሲ ፍቓደኛ ምዃንካ ልዑል ምስጋና። ብተወሳኺ እውን ናይ ብሓቂ ጽቡቕ ምሸት ኣምሲና፣ ብትሕዝትኡ ብኩሉ እቲ ምትእትታው እውን ብኩሎም እቶም ኣብዚ ዘለዉ ዝተሳተፍዎ፣ ናይ ብሓቂ ነዚ መዓልቲ እዚ ዝበቅዕ ምሸት ኣምሲና ኣለና። Thank you very much። ኣብ መጨረሻ እውን እዛ መዓሾ ዝዘከራ سرنا من أجل مصلحة الملايين ትብል ንዓኣ ከጋብዘኩም እየ፣ መዕጸዊት ክትኮነና። ጽባሕ ኣብ ስቶክሆልም ትነብሩ እንተለኹም፣ መጽሓፍ ናይ ክሳይ ኣሎ መመረቕታ ናይ ኣቦና፣ ኣብኣ እንድየ ከምሲ ሓሲበ ነይረ። ኣብኣ ክመጽእ ሓሲበ፣ ቲኬት ስኢነ እምበር ተረኺቦም ክመጽእ እንሻላ። እንሻላ፣ ዋላ ገዚእና ንሰደልካ። እታ ሊንክ ናይቲ ናይ ባይቶ ዝገብሮ ዘሎ ዝኽሪ ናይ 1 መስከረም ከኣ ኣብዚ ቻት ኣውሪደልኩም ኣለኹ። Thank you፣ ኣሚር። ثرنا من أجل مصلحة الملايين، ثرنا من أجل مصلحة الملايين، ثرنا من أجل كل الكادحين، ثرنا من أجل كل الكادحين، ورفضنا كل ظلم واقع فينا، ورفضنا كل ظلم واقع فينا. وأعلناها، أعلناها، وأعلناها ثورة في 61. أعلناها، أعلناها، أعلناها ثورة في 61. نحن المشانق قد صعدناها، نحن المشانق قد صعدناها، نحن السجون قد دخلناها، نحن السجون قد دخلناها، من أجل أنبل أحباب، من أجل أنبل أحباب، من أجل أنبل أحباب، نحن العذابات شربناها. ثرنا من أجل مصلحة الملايين، ثرنا من أجل مصلحة الملايين، ثرنا من أجل كل الكادحين، ثرنا من أجل كل الكادحين، ورفضنا كل ظلم واقع فينا، ورفضنا كل ظلم واقع فينا. وأعلناها، أعلناها، وأعلناها ثورة في 61. መን እዩ ገጣሚኣ እዚኣ ይፈልጥ ኣሎ ድዩ? መን እዩ ገጢምዋ? መን ሽሙ? ቶቲል፣ ቶቲል፣ ቶቲል። ያ፣ ቶቲል እዩ። ኦኬ። ቶቲል ወላ ዑመር ጃብር? لا، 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 ቶቲል። ቶቲል እዩ። ናስር እስኪ ላይ ተፃወት ብሎ ሓንሳብ ያ ጀማ። ተኽለ መለኪ እንተነጊርካ እመን። Thank you. ናስር። ኣብኡ ቤት ፅሕፈት ኣብኡ ስለ ነበርካ